ሰላም ሰላም፣ ኣብ ዝተፈላለየ ኩርናዓት ናይ ዓለም ኮንኩም መደባትና ትከታተሉ ዘለኹም፣ እዚ ናይ ሎም መዓልቲ ፍሉይ መደብ ኣብ ቴሌቪዥን ኤሪፒኤም ከምኡ ከዓኒ ብመስትያት ቤትና ዝመሓላለፍ ዘሎ እዩ። ስለዚ ኣብዚ ናይ ሎም መዓልቲ ከምቲ ኣብ መወዓውዒ ርኢኹሞ ኣለኹም፣ ስነ ጥበባውያን ነዚ ሓድሽ ከፊትናዮ ዘለና ናይ ሜድያ ማዕከን ንዕኡ ንምስሳን ምሳና ሎም መዓልቲ ብዙሓት ስነ ጥበባውያን ክህልዉ እዮም። ከምኡ ከዓ ፅባሕ እውን ከምኡ ብዙሓት ስነ ጥበባውያን ክህልዉ እዮም። ንሎሚ ኣጋይሽና ዘለዉ ስነ ጥበባዊ ኪሮስ ኣስፍሃ፣ ስነ ጥበባዊ ግርማይ ተስፋማርያም ጥዩስ፣ ከምኡ ከዓ ስነ ጥበባዊት ደሃብ ፋይቲንጋ እዮም። ስለዚ ክሳብ ፍጻመ ምሳና ሓቢርኩም ክትጸንሑ ክዕድመኩም ይደሊ። ደሃብ ክትሕወሰና ሕጂ ጽንሕ ኢላ። ስለዚ ኪሮስ ከምኡ ከዓኒ ግርማይ እንኳዕ ደሓን መጻኹም። እንኳዕ ደሓን ጸናሕካ ሄኖክ። እንኳዕ ደሓን ጸናሕካ ሄኖክ። እንኳዕ ደሓን ጸናሕኩም ከዓ ተኸታተልቲ እዚ መደብ። ግርም ግርም። ደሃብ ምስ መጸት እውን ባርኽዮ ክንብላ ኢና ክንብላ ኢና፣ ግን ቅድሚኡ መሰጋገሪ ሙዚቃ ክጋብዘኩም እየ ንዓኹም፣ ከምኡ ከዓ ንተኸታተልትና ሓደ ሓደ ቪድዮታት እውን ኣለና ከም መሰጋገሪ ንጥቀመሉ። ብድሕሪኡ ተመሊስና ናብቲ ዕላልና ክንኣቱ ኢና። ደሃብ ስለ ዘየላ ደሓን ከም ደሃብ ዘላ ጌርና ክንሓስቦ ምእንቲ ብናይ ደሃብን ናይ ቬሮኒካን ኣባ ጓይላ ትብል ብኣኣ ንዓኣ ከም መሰጋገሪ ሙዚቃ ክንጥቀመላ ኢና። እሳ ስለ ዘየላ ብደርፋ ጌርና ክንነብር ኢና ማለት እዩ። ሕራይ መፂናኩም ኣለና፣ ተመሊስና ኣለና። ኣብዚ ምሳይ ዘለዉ ብሓባር ኩላትና ማለት እዩ። ደሃቢና ከምዚ ግበር እያ እታ ቴሌፎንኪ ንጎኒ። ኦኬ፣ ንጎኒ ሕራይ። There you go. ኣይ ሰላም። ገረም ገረም። መርሓባ። እንታይ ደኣ መርዓት መሲልኪ? እወ፣ ካብ ቀደም እየ መርዓት። መርዓት ከይረኸበይ ከመይ ኣለኻ? ሰላም እዩ። ኣብ ሕፅኖት ዘላ መርዓት ሃገረሰብ መሲልኪ። ሄኖክ ከመይ? ገረም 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 ገረም። እንኳዕ ደሓን መጻኺ። እንኳዕ ደሓን ጸናሕካ። ሓፊረ እንዴ፣ ሕፍር ኢለ። መቸስ ኩሉ ግዜ ድሕስደኒ መርዓት መሲልኪ ይብለኒ። I know. ጽቡቕ እዩ፣ ብጣዕሚ ደስ ዝብል ነገር እዩ። ደጊመ እንኳዕ ደሓን መጻኹም ንሰለስቲኹም ክብለኩም ይደሊ። እዚ ሎም መዓልቲ ዘለናዮ ከዓኒ ብዛዕባ እዚ ሓድሽ ናይ ሜድያ ማዕከን ኤሪፒኤም፣ ኤርትራን ፓብሊክ ሜድያ ወይ ከዓ ኣብ ትግርኛ ከዓኒ ኤርትራዊ ህዝባዊ ትካል፣ ኣብኡ ንምሕጋዝ እጃምኩም ንኽተበርክቱ ስለ ዝመጻኹም ብሽም ኩሎም ኣባላት ከመስግነኩም ይደሊ። ስለዚ ቅድሚ ናብቲ ካልእ ሕቶታትን ዕላልን ምኻድና፣ ደሃቢና ብኣኺ ክጅምር እየ። መጀመርያ ትርሓሰና ዶ ኤሪፒኤም? ትርሓሰና። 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 ሕራይ ሕራይ። ናይ ብሓቂ ደስ ዝብል እዩ። I hope ከዓኒ ድምፂ ውፅዓት፣ ድምፂ ዝተሸገሩ ከተጓልሓልና፣ ንህዝቢ ከተተባብዕ፣ ንመንእሰያት ከተተባብዕ፣ ንኩሉ ማዕረ ገይራ ከይፈላለየት እዛ ሚድያ እዚኣ። ጋዜጠኛ ኢኻ፣ ጋዜጠኛ ስለ ዝኾንካ ከዓ ናይ ህዝቢ ኢኻ። ንኩሉ ከዓ እንታይ ክብል ደሊ፣ ብማዕረ ክትሪኦ ኣብቲ ሚድያ ከይፈላለኻ ማለት እዩ። ከምኡ ስለ ዝኾነ ኣጆኻ፣ ኣብ ጎንኻ ኣለና። ድምፂ ውፅዓት፣ ሽግር ናይ ህዝብና፣ ወፅዓ ናይ ህዝብና ከዓኒ ስጋብ ውሽጢ ሃገር ዝተኣትወሉ ከምተን ካልኦት ሚድያታት ናይ ደለይቲ ፍትሒ ንኩለን ነተባብዐን ኢና። ኣገዳሲ እዩ። ናይ ደለይቲ ፍትሒ ሚድያ ብጣዕሚ ኣገዳሲ እዩ። ሓደ ሓደ ጌጋታት ክህሉ ይኽእል እዩ። ነቲ ጌጋታት ከዓ ከመይ ጌርኩም ኩልኩም ከም ናይ ሚድያ ተሰማሚዕኩም ብሓደ ኮንኩም ውሽጥኩም ሽግራት ዘሎ ትግምግምሉ፣ ትረዳድእሉ ክኸውን ኣለዎ እየ ዝብል ኣነ። ኣብ ስራሕ ጌጋታት ክህሉ ይኽእል እዩ፣ ብዙሕ ነገር፣ ኣዝዩ ጥንቃቐታት ከዓ ከድልየኩም እዩ እሞ በዚ ኣጋጣሚ እዚ የቐንየለይ፣ ኣብ ጎንኻ ኣለና። Thank you, thank you ደሃቢና፣ ብጣዕሚ የመስግን። ኣነ እውን ኣብዚ ምሳና ምህላውኪ ብጣዕሚ ደስ ኢሉኒ ኣሎ። ግርማይ፣ ናባኻ ክመፅእ እየ። ብዛዕባ እዚ ሓድሽ ኤርትራን ፓብሊክ ሜድያ ታርኡ እንታይ ክኸውን ኣለዎ ትብል፣ ከምኡ ከዓ ይርሓሰና ተልካ ከዓኒ ብዛዕባኡ ከዓ ንዓኻ ዕድል ክበካ ከም መእተዊ። እወ፣ ቅድም ሰላም ኩልኹም ካብ ላዕሊ ክሳብ ታሕቲ ዘለኹም፣ ሄኖክ እውን ንዓኻን ንብጾትካን ሰላምታይ ደጊመ የቕርብ። ጽቡቕ ናይ ስራሕ ግዜን ጽቡቕ ምውህሃድን ስኒትን ፍቕርን ክህልወኩም ከዓኒ ወትሩ ትምኒተይን ጸሎተይን እዩ። ምኽንያቱ እቲ ወሳኒ ኣብ ሚድያ ሓባራዊ ሓድነት እንድሕር ኣልዩካ፣ ሓባራዊ ምርድዳእ እንድሕር ኣልዩካ፣ እቲ ብግሉጽነት ከዓ ከም ጋዜጠኛታት ብግሉጽነት ረብሓ ወይ ከዓ ድሌት ናይ ውልቀ ሰባት ዘማልእ ዘይኮነስ ረብሓ ናይ ህዝቢ ዘማልእ፣ ንኩሉ ከዓ ብማዕረ ዘሳትፍ፣ ከምዚ ደሃብ ሓፍተይ ክትገልጾ ዝጸንሐት ብማዕረ ዘሳትፍ፣ ኣነ ዘይደልዮ ክመጽእ የብሉን ክብል የብለይን፣ እቲ ሓደ ዘይደልዮ ከዓ ክመጽእ የብሉን ክብል የብለይን። ምኽንያቱ ሚድያ ንኩሉ ብማዕረ ዘሳትፍ ኮይኑ፣ እቲ ቀንድን ኣውራን ከዓኒ ሓላፍነታዊ ዝኾነ ሓበሬታን ሓላፍነታዊ ዝኾነ ጎስጓስን ክገብር ከዓ ባህርያዊ እዩ። ስለዚ ነዚ ንዓኻትኩም ጠፋኣኩም ማለት ኣይኮነን። ስለዚ ኩሉ ግዜ ህዝብና ዝጽበዮ፣ ተዓቢሱ ብሓንቲ ናይ ኢሳያስ ቲቪ ጥራሕ ብኣብኣ ጥራሕ እዝኑ ኣብኣ ጥራሕ ክሰምዕ ተፈሪድዎ ዘሎ ሚድያታት በዚሑስ ወዮ ከማን ህዝብና ኩሉ መልእኽትታት እንድሕር ብግቡእ በፂሑ እውን ጎስጓስን፣ ንሓደ ሕብረተሰብ ዝቕይሮ ጎስጓስ እዩ። ምክንያቱ ህግደፍ ብሬንዎሽ ገይርዎ እዩ ነዚ ሕብረተሰብና። ፀላኢ እንተደልዩ ይፈጥረሉ፣ እንተደልዩ ፈታዊ። ሎሚ ኣሜሪካ ፀላኢተይ ክብል ፀንሕ፣ ድሓር ወያነ ፀላኢተይ ክብል ፀንሕ፣ ድሓር ኩስተይ ፀላኢተይ ክብል ፀንሕ። ነቶም ቀንዲ ማለት ሲ ብዙሕ ታሪክ ዘለዎም ኣብቲ ሕብረተሰብና ታሪኮም ቀቢሩ ናቱ ታሪክ ጥራሕ ከም ቁኑዕን ከም ሓቀኛን ገይሩ ዘቕርብ ሓደ ናይ ሓሶት ሚድያ ንህዝብና ኣየድልዮን። ንህዝብና ዘድልዮ ቁኑዕ ህዝባዊ ሚድያ ብነፃነት ዝዛረበሉን ብነፃነት ከዓ ዝድግፎ። በዚ ኣጋጣሚ ኩልኩም ተኸታተልቲ እዛ ሚድያ እዚኣ ህዝባዊት ኮይና ንኩሉ ተሳትፍ ምዃናን ንኩሉ ሓጎፅጎፃት ሓሊፋ ከዓ ኣብ ከምዚ ነፃ ኣብ ናይ ህዝቢ መድረክ ቀሪባ ከምዚ ዓይነት ዲስካስ ወይ ከዓ ከምዚ ዓይነት ስራሕ ምስራሓ ኣነ ብጣዕሚ እየ ዘድንቆ። ልዕሊ ኩሉ እቲ ኣነ ክብሎ ዝደሊ ከም ሓላፍነት ከም ጋዜጠኛታት ነዚ መንእሰይ ወለዶ ብብዝሒ ድምፁ ምስማዕ፣ ንዕኡ ንቅድሚት ምምፃእ። ምክንያቱ እዚ ጀነሬሽን እዚ ሕሳቡ ዝገብር ጀነሬሽን እዩ። እዚ ጀነሬሽን እዚ ለውጢ ዝደሊ ጀነሬሽን እዩ። ዋጋ ዝኸፍል ዘሎ ጀነሬሽን እዩ። ስለዚ ቀዳምነት ናይ ቀዳምነት ናይ መንእሰያት መደብ ተታሒዙ ናይቲ መንእሰይ መደባት ሰሪዕኩም ዝያዳ ናይ መንእሰያት መደብ ብፍሉይ ክቐርብ ክኽእል ኣለዎ። ምክንያቱ መንእሰይ ናይ ሓደ ሃገር እቲ ዝዓበየ ዳይናሚካዊ ሓይሊ እዩ። የቐኒየለይ። ብጣዕሚ ከዓ ንሕጉስ። Thank you። ፅቡቅ፣ የቐኒየለይ። የቐኒየልና ስነ ጥበባዊ ግርማይ። ኪሮስ ከዓኒ ኣቦ መንእሰያት፣ ንዓኻ እውን ኤሪፒኤም ትርሓሰና ዶ? ብዛዕባ እዚ ከዓ ሓሳብካ ክትብል ዕድል ክበካ። ያ ትርሓሰና ሄኖካ፣ ከምቲ ዝነበረ ካብኡ ንላዕሊ ኮይና ንህዝባ ክተገልግል ርሕስቲ ሚድያ ይግበራ እየ ድብል። ትርሓሰና ትርሓስ እያ እሞ ኣሜን ትርሓሰለይ ትብል ኣላትኒ። ኣላትካ ቀፅላ ቀፅላ ኣላትካ መስከኒ ትርሓሰና ክትርሕሰና እያ። ኦፍ ኮርስ እቲ ዝሓለፈ ፀገማት ይሕዝነካ እዩ፣ ከጋጥም ኣይነበሮን፣ ግን ከዓኒ ምግጣሙ ከዓ ድፅላእ ኣይኮነን። ምክንያቱ ንዓይ ከም ዝርዳእኒ ብዙሕ ድሕዘኩም ነገራት ነይሩ እዩ። ዋላ ቅድም ብሓንሳብ ኮንኩም ኣብ ትሰርሕሉ ዝነበርኩም ከም ድላይኩም ክትኮኑ ኣይትኽእሉን ነይርኩም። ሕጂ ግን ከም ድላይኩም ኮንኩም ክትሰርሑ እትገብር ሚድያ ስለ ዝኾነት ብጣዕሚ ፅቡቅ እዩ ማለት እዩ። ተረጋጊእኹም ሓሳብኩም ከም ድላይኩም ትገልፅሉ እትውንንዎ እቲ ህዝብኩም ዝደልዮ ኩሉ ክትብሉ ምእንቲ ከምዚ ኢሉ ምውፅኡ ፅቡቅ እዩ፣ ኣይፅላእን እዩ። ኣብ ዝሓፀረ ግዜ እቲ ሳብስክራይብ እዩ ክዓቢ ንብል ዘለና እምበር እቲ ባጀት እዩ ክዓቢ ንብል ዘለና እምበር እቲ ሰብ ኣብኡ ኣሎ እዩ፣ ኣብኡ ኣሎ እዩ። እቲ ስራሕ ወላ ሓንቲ ከምኡ ኢሉ ይቕፅል እዩ ዘሎ፣ ሽግር ዝበሃል ነገር የብሉን። ስለዚ ርሕስትን ኣድማዒትን ክትከውን ልባዊ ትምኒተይ እዩ። ግርም ግርም፣ ብጣዕሚ ፅቡቅ። ክቡራት ተኸታተልቲ፣ እዚ መደብ ብኤሪፒኤም ከምኡ ከዓ ብመስትያት ቤትና እዩ ዝመሓላለፍ ዘሎ። በዚ ኣጋጣሚ ንሓውና ዘካርያስ ክብረኣብ በቲ ናቱ ሜድያ ብመስትያት ቤትና ነዚ መደብ እዚ እውን ክነመሓላልፎ ስለ ዝፈቐደልና ኣብ ቅድሚ ህዝቢ ከመስግኖ ይደሊ። ነዚ ዝገብሮ ዘለና ስራሕ ንዕኡ ንምሕጋዝ እሱ እውን ታርኡ ይፃወት ምህላው ክነመስግኖ ንደሊ። ስለዚ ሓደ ካብቲ ዕላማና ከመይ ጌርካ ነዚ ዝኸይድ ዘሎ ወይ ከዓ ነዚ ሓድሽ መስሪትና ዘለና ብዙሕ ወፃኢታት ስለ ዘሎ ንዕኡ ከመይ ጌርካ ተሰስኖ ኣብ ዝብል እዩ እዚ ሎም መዓልቲ ምሳና ዘለዉ። ስለዚ እቲ ጎፋንድሚ ኣብዚ ሼር ክንገብሮ ኢና። ከምዚ ትርእይዎ ዘለኹም ድምፅናን ድምፂ ህዝቢ ኣይክዕበስን እዩ ዝብል ኩላትኩም ትፈልጥዎ ኢኹም። ናይ ሳትላይት ወፃኢታት ብዙሕ እዩ ዘድልየካ፣ ሰራሕተኛታት ኣለዉ፣ ብዙሕ ከዓ ክንገብር ስለ ዝፀናሕና ኣብዚ ሰዓት እዚ ከዓኒ ካብ ባዶ ኢና ንብገስ ዘለና ማለት እዩ። ምክንያቱ እቲ ቅድሚ ሕጂ ንሰርሓሉ ዝነበርና ኩልኩም ከም ትፈልጥዎ ካብ ቁፅፅርና ወፃኢ ስለ ዝኾነ ማለት እዩ። ስለዚ ኣብዚ እጃምኩም ክተበርክቱ ከዘኻኽር ይደሊ። እዚኦም ስነ ጥበባውያን መፂኦም ዘለዉ እውን ንኸተባብዕኹም ብምባል እዩ። ስለዚ ኣብዚ እኒሄላ እታ ሊንክ ሼር ገብረልኩም ኣለኹ። እዚ ኩልኩም ዓዓቕምኹም ዶኔት ክትገብሩ። ድሃቢና ናባኺ ክምለስ እየ። ነዚ ማዕከን እዚ እቲ ቀንዲ ዕላማ ንገብሮ ዘለና ሰባት ዓቕሞም ከበርክቱ ንክሕግዙ ብኡ ጌርና ከዓ እቲ ንሰርሖ ስራሕ ዝያዳ ናብ ውሽጢ ዓዲ ናብ ህዝብና ጠመተ ዝገበረ ስለ ዝኾነ ንህዝብና ኣብዚ እጃሙ ከበርክት እንታይ ክትብል ትደሊ? ኣንሚት ግበር እያ። ፅቡቅ ጌርካ። እንታይ ክብል ደልየ፣ እዚ ንህዝብና ሲ መጀመርቱ ኢኮኖሚ ዘዋፅእ ዘሎ ኣብ ዝተፈላለየ ብውልቂ ኹን ብደረጃ ሃገር ኹን ብደረጃ ውድብ ኹን ህዝብና ንመጀመርታ ኣይኮነን ዘዋፅእ፣ ኩሉ ግዜ እዩ ዘዋፅእ። ሕጂ ከዓኒ እዛ ድምፂ እዚኣ ናቱ ምዃኑ ኣሚኑ ሹር 100 ካብ 100 ከዋፅእ ከም ዝኽእል ይኣምን እየ። እሞ ክቡራት ተዓዘብቲ ኣብዛ ሎሚ ምሸት ምሳና ዘለኹም ከዓኒ ገንዘብ ተኣካባ እዩ። ኩሉ ግዜ በብ5 ቅርሺ ዋላ ትጀምር ዋላ በብ10 ቅርሺ ግድን ኣይኮነን ዝተወሰነ ገንዘብ። ሰብ ዓቕሙ ኣብዚ ጉዳይ እዚ ከበርክት፣ እዛ ድምፂ እዚኣ ከዓኒ ህዝብና ውሽጢ ዘሎ ስቃይ ትገልፀሉን ስጋ ኣብ ውሽጢ ሃገር ስለተኣቱ ከዓኒ ኩላህና ኣብዚ ሓገዝ ከነበርክት ዝያዳ ክትዓብየልና ከዓኒ ኢደ ኢድካ ሻማ ሻማ ንበል። ኣሕዋተይ፣ ክቡራት ኣሕዋተይ ብትሕትና ንሓተኩም። Thank you so much. ሓራይ ግረም። I think ኔትወርክ ትቋረፅ ፀኒሓ መስለኒ። ግርማይ፣ ከምቲ ንድሃብ ሓይትያ ፅናሕኩ ዝቐንዲ ንገብሮ ዘለና ዕላማ ከዓኒ እቲ ክንገብሮ እንደሊ ማለት እዩ። ምክንያቱ ሓደ ማዕከን ዜና ንክተካየድ ብዙሕ ወፃኢታት እዩ ዝሓተካ፣ ብዙሕ ብፍላይ ከዓ ሳትላይት እውን ስለ ዘለዎ፣ ከምኡ እውን ነቲ ስራሕ ዝሰርሑ ብዙሓት ኢሊስኹም ዘለኹም እውን ንህዝብና እጃሙ ንክገብር ንክተተባብዕዎ ኢኹም ምሳና ዘለኹም ሞኒ ብወገንካ ህዝቢ እጃሙ ንክገብር መልእክትኻ ክትብ ግርማይ። ኦኬ፣ ኣነ እኳ ብልክዕ እዚ ህዝቢ ይጠፍኦ ማለት ኣይኮነን። ምክንያቱ ኣብዚ ዓለም pay and play፣ ትኸፍል ትሰርሕ፣ ኣይትኸፍልን ከዓ ኣይትሰርሕ። ኣነ ጠፍኤ ዋላስ? I don't know፣ ኣነ ሰምዓካ ኣለኹ። ኦኬ፣ ቀፅል፣ ቀፅል፣ ያ። ኦኬ፣ ኣብዚ ዓለም ኩሉ ነገር ገንዘብ ከፊልካ እዩ። ብፍላይ ብዛዕባ ሚድያ ክንዛረብ ተኮይና ብሓፈሽኡ እቶም ጋዜጠኛታት መደብ ጌርኩም ነዚ መንእሰይ ወለዶ ሚድያ ጥቕሙን ጉድኣቱን ከተብርህሉ ወይ ከዓ ክመሃሩ ከማን ፅቡቅ እዩ። ምክንያቱ ሚድያ ኣብ ቃልሲ ፍርቂ ሓይሊ እዩ። ፍርቂ ሓይሊ ናይቲ ሕብረተሰብ ከዓ ኣብዚ ንኸፍሎ ወይ ከዓ ንኸዶ ዘለና ቃልሲ ከዓ እቲ ፍርቂ ሓይሊ ሚድያ እዩ። እንታይ ዓይነት ሚድያ? ናይ ህዝቢ ሚድያ እንድሕር ኮይኑ እቲ ህዝባዊ ንጥፈታት ወይ ከዓ እቲ ዝግበር ኣብ ፖለቲካዊ ምንቕቓሕ ድዩ፣ ኣብ ጎስጓስን ሓበሬታን፣ ኣብ ቁጠባዊ ሓይሊ ናይቲ ቃልስን፣ ከምኡ እውን ዲፕሎማስያዊ ስርሓት እንታይ እንታይ ይካየድ ኣሎ፣ ኣብ ከመይ ደረጃ በፂሑ ኣሎ፣ በቃ ሓደ ሚዛናዊ ዝኾነ ሚድያ እንድሕር ኣጥሪኻ ወይ እንድሕር ኣፍሪኻ፣ ከም ዋንነትካ ከዓ እንድሕር ነቲ ሚድያ የዕቢኻዮ ኮስኪስካዮ ከዓኒ በቃ እቲ እስኻ ክትሃልኮ ዝግባኣካስ ብፍርቂ እቲ ሚድያ ይቕንሰልካ እዩ። ስለዚ 50 ለሚን ንሓደ ሰብ ብዙሓት እየን። ናብ ብዙሓት እንተኮይነን ግን ዋላ ሓንቲ ትርጉም የብለን። ስለዚ እዚ ዓብዪ ሚድያ እዚ ህዝባዊ ሚድያ ኮይኑ ንኩሉ ኤርትራዊ ብማዕረ ዘሳትፍ ዓዓቕምና ከነወፊ ይግባኣና እዩ፣ ግዴታና እዩ። በቃ ግዴታና እዩ። ምክንያቱ እንድሕር ህዝባዊ ቃልሲ ትካየድ ኣለካ፣ ናይ ህዝቢ ድምፂ ኸ ብኸመይ ከተጋውሖ ኣለካ? ሚድያ ክህልወካ ኣለዎ። ንርኣያ ኣንዶኒ፣ መስትያት ቤትና ሲ ሕጂ ነዛ ሓዳሽ ሚድያ ከመይ ገይራ ናብ ኩሉ ትዝርጋሕ? ከም ሓደ ጋዜጠኛ ሓውና ዘካርያስ ነዚኣ ተረዲኡስ በታ ናቱ ሚድያ እውን ይሕልፍ ኣሎ። ምክንያቱ ሓጋዚት እያ ነታ ቃልሲ ኢሉ ስለ ዝኣመነላ እዩ። ነዚ ቃልሲ ዓብዪ ተራ ከም ዘለዎ ሚድያታት ኣይተቃፀፀን ከማን። ዋ እዚኣስ ንዓይ ከተውድቐኒ ድያ ፅባሕ ንግሆ፣ ወይ እዚኣስ ክትዓቢ እንድያ ኣነ ክንእስ እንድያ ኣይበለን። ግን እንታይ እዩ ዝገብር ዘሎ? ቀዳምነት እቲ ኣቐሚጥዎ ዘሎ ህዝባዊ ረብሓ እዩ። ቀዳምነት እቲ ሃገራዊ ረብሓ እዩ ኣቐሚጡ እምበር ሚድያ ንሚድያ ኣብዚ ዓለም ውድድር ኣሎ። እዚ ግን ህዝባዊ ቃልሲ ስለ ዝኾነ ሓቢርና ክንሰርሕ ኣለና ብዝብል እሱ እውን ሎማዓንቲ ዋላ ፅባሕ እዚ ዝኸይድ ዘሎ ጎስጓስ ክሳብ ዝሓልፍ እጃሙ የበርክት ኣሎ። እቶም ካልኦት ከ እጃምና ነበርክት። ሕጂ 10 ኤሮ ድያ፣ 20 ኤሮ ድያ፣ 5 ዶላር ድያ፣ 10 ዶላር ድያ? ምክንያቱ ድምፅና ንኸይዕበስ ዋጋ ንኸፍል ኣለና ንሕና ብገንዘብ። ድምፅና ንኸይዕበስ ህይወት ዝኸፈሉ ከ ኣለዉ። ህይወቶም ሲ በቃ ብዋጋ ድምፂ ህዝቢ ኤርትራ ክኾኑ ኢሎም ህይወቶም ዘሕለፉ ኣለዉ። ስለዚ ኣብ መጨረሻ ክብሎ ዝደሊ ኩሉ ሰብ ነዛ ድምፂ ህዝቢ ዝኾነት ሚድያ እሞ ደሞዝ ዘይክፈሉላ ጥራሕ ንሶም ጉልበቶም ብነፃ እንዳገልገሉ ከመይ ገይሩ ብሳትላይት ኣብ ውሽጢ ኤርትራ ከምኡውን ኣብ ካልእ ዓለም ዘሎ ኤርትራዊ ሓበሬታን ጎስጓስን ይረክብ። ነዚኣ እዮም ዝሰርሑ ዘለዉ። ስለዚ ነዚ ሰናይ ተግባር ቅዱስ ተግባር ከዓ ኩላህና ኢደ ኢድካ ንበል። የቐንየለይ። ሕራይ፣ የቐንየልና ግርማይ። ኪሮስ፣ ብወገንካ ህዝቢ ኣብዚ እጃሙ ንኸበርክት፣ ስለምንታይ እዩ ህዝቢ፣ ማለት እዚ ሓገዝ ክንሓትት ከለና ገንዘብ ኣገዳስነቱ እንታይ እዩ? ስለምንታይ እዩ እቲ ህዝቢ ታሩ ክፃወት ዘለዎ ኣብዚ? እወ፣ ኣቐዲሞም ክዛረብዎ ጸኒሖም እዮም። ንምንታይ እዩ ኤሪሳት ከምዚ ኢላ ክትዕንቀፍ ወይ ሰንከልከል ክትብል ተገይሩ እንድሕር ኢልና፣ ኣዝያ ኣድማዒት እናኾነት ከይዳ ማለት እዩ። ነቲ ስርዓት ኣሰካፊት እናኾነት ከይዳ፣ ህዝቢ ክትማርኽን ክተስምዕን ክትጉስጉስን ጀሚራ ማለት እዩ። ስለዚ በቶም ኣብኡ ካብቲ ዝድለ ንላዕሊ ንኸይትኸይድ ኣብ ውሽጣ ኮይኖም ኮንትሮል ክገብርዋ ብዝፀንሑ ሰባት እምበኣር እቲ ግዜ ኣኺሉ እዩ። ናይ ብሓቂ እናኾኑ ይኸዱ ኣለዉ። ህዝቢ ይእምኑ ኣለዉ። ስለዚ ይቋረፅ ተባሂሉ እዩ እቲ ነገር መፂኡ ማለት እዩ። ሶ ኣድማዕነታ ተራእዩ ከም ትሰናኸል ካብ ተገብረ እንደገና ናብቲ ዝነበረቶ ሓይሊ ንክትምለስ ንሕና ከዓኒ እቲ ንኽእሎ ዘበለ ኩሉ ክንገብር ይግባእ ማለት እዩ። ሓይሊ ናይ ሚድያ ከምቲ ኣቐዲሞም ክብልዎ ዝፀንሑ ቀሊል ኣይኮነን። ብፍላይ ኤሪሳት ብዝተወደበ መንገዲ ብብዙሓት ኣባላት ብብዙሓት ትጉሃትን ውፉያትን ሰባት ዝሰርሕ ምስ ምዃኑ ዓብዪ ሓደጋን ራዕድን ይእትሉ እዩ ነቲ ስርዓት። ልዕሊ እቲ ቴሌቪዥን ኤርትራ ዝበሃል ፅቡቕ ኣቃውማ ሒዙ ህዝቢ ክስሕብ ጀሚሩ። ንድውል ኢና ነስመራ መዓልታዊ። ሶ እዚ ናብ ቦትኡ ተመሊሱ ክኸይድ ምእንቲ ነቲ ኣምፂዎ ዝነበረ ፅልዋ ኣብ ግምት ብምእታው ኩሉ ሰብ ዓቕሙ ክገብር ከም ዘለዎ ንምልባው እዩ። ዝጠፍኦ ኣይኮነን። ሎሚ ኩሉ ሰብ ይርድኦ እዩ። ንምዝኽኻር እየ ማለት እዩ። Thank you. ሓራይ፣ thank you ኪሮስ፣ ከምኡ ከዓ ኩልኹም። ሄኖክ፣ ኣብታ ናይ ኪሮስ ኣገለ ዘኪሩኒ ኪሮስ፣ ኣብታ ናይ ኪሮስ ክምልኣላ፣ ኣብ ዝሓለፈ ኣብ ኤረሳት ዝገበርኩሞ ጎስጓስ ነዚ ናይ እስራኤል ክሳብ 300,000 ዶላር ተዋፂኡ። ፀላኢ ነዚ ገምጊምዎ እዩ። እዚ ሚድያ እዚ ከመይ ገይሩ እዩ ኣብ ሓደ እዋን ኣብ ሓደ ሰሙን ዝኣክል 300,000 ኣውፂኡ ተባሂሉ ሚድያታት ናይ ህግደፍ ጫቁጫቅ ኣብላ ነይረን። ንሕናስ ዘይነዋፅእ ክንድዚ እንዳዋፅኡ ገለ ተባሂሉ። ሕጂ እዚ እንታይ ደርእየካ መሲሉካ? በቃ እዚ ሚድያ ዝሰርሖ ስራሕ ንፀላኢ ከምዚ ኪሮስ ክብሎ ዝፀንሐ ኣዝዩ ራዕዲ የእትዩሉ እዩ። ስለዚ ነቲ ባንክን ታንክን ዘለዎ ከማንሲ ክንድዚ ራዕዲ ዘእትወሉ ነዚ ዘይሓገዝና እሞ ነየና ኢና ክንሕግዝ? 300,000 ኣብ ሰሙን ዝኣክል ክወፅእ ከሎ እኮ ካብ ህዝቢ፣ ህዝብና ክሳዕ ክንደይ እዚ መንእሰይ ወለዶስ ሕድሕዱ ክሳብ ክንደይ ከም ዝተሓላለ ርኢናዮ። እቲ ስራሕ ናይቶም ጋዜጠኛታት ከዓ ከይዕረፍኩም ንስኻን መሳርሕትኻን ከይዕረፍኩም ከዓኒ ነቲ ዝድለ ጎል ምህራምኩም እዚ ኣርዒድዎም እዩ። ነዚኣ ክምልእ ደልየ። የቐንየለይ። ያ፣ ናይ ብሓቂ ፅቡቕ። ክቡራት ተኸታተልቲ፣ ከምዚ እዞም ስነ ጥበባውያን ክብልዎ ዝፀንሑ ኣገዳሲ እዩ ነዚ ማዕከን ዜና ምሕጋዝ። ምክንያቱ እቲ ንሕና ንገብሮ ንዓኻትኩም ኣገልግሎት ንምሃብ እዩ። ብዙሓት ሰባት ኢና ኣብ ኤርሳት ዘለና፣ 20 ኣብቲ ስራሕ ጥራይ ተዋፊርና ንርከብ። ከምኡ ከዓኒ ብጎኒ ብካልእ ኮይኑ ዝሕግዝ ከዓ ብጣዕሚ ብዙሕ እዩ ማለት እዩ። ስለዚ እዚ ናይ ሓባር ስራሕ ከዓኒ ቀሊል ዘይኮነ ወፃኢታት ዝሓትት፣ ብዙሕ እውን ዋጋ ዝኽፈሎ እዩ። ስለዚ ከምቲ ናይ ቅድሚ ሕጂ፣ ሕጂ እውን ኣብ ጎንና ኮይንኩም ትገብርዎ ዘለኹም ደገፍን ሓገዝን ብጣዕሚ ኢና ምስጋና ንህብ። ተደጋጋሚ ዝለዓል ሕቶ ኣሎ። ሕጂ ኸ ከምቲ ናይ ቅድሚ ሕጂ ብኸመይ ኢና ክንኣምን? እቲ ህዝባውነት ዝበሃል እንታይ እዩ? እዚኦም ናይ ብሓቂ ቁኑዓት ሕቶታት እዮም ክሕተቱ ዘለዎም። ንሕና ግን ከማኹም ኣካል ናይቲ ህዝቢ ኢና። እቲ ዘጋጠመ ከዓኒ ልክዕ ከምቲ ነቲ ህዝቢ ንዓና እውን ጎዲእዎ እዩ። ምክንያቱ ከማኹም እዩ ነርና ናትና እምነት እውን ማለት እዩ። እቲ ኩሉ ነገር እዚኣ ናይ ህዝቢ እያ ክንብል ኮልና ከምኡ ኢልና ኢና ንኣምን ነርና። ግን ኣብ መወዳእታ ከዓ ኣይኮነን ማለት እዩ። እዚ ከዓ ኩላትና ብሓባር ኮይንና ዝረኣናዮ፣ ብሓባር ኮይንና ከዓ ዝኸድናዮ ከይዲ ስለ ዝኾነ ኣካል ናትኩም ኢና ማለት እየ ኣብቲ ዘጋጠመ ሽግር። ሕጂ ግን ካብኡ ተማሂርካ ዝሓሸ እቲ ዓንዲ ሕጊ ንህዝቢ፣ ንታራ ናይ ህዝቢ ኣብ ግምት ደእተወ፣ ንዋንነት ህዝቢ ኣብ ግምት ደእተወ፣ ንኩሎም ቶም ሼር ሆልደርስ ኣብ ግምት ደእተወ ኮይንካ ክህነፅ ኣለዎ ዝብል እምነት ኣለና። ንኸምኡ ከዓ ንሰርሕ ኣለና። ኦፍኮርስ ንሱ ንክንገብሮ ናይ ኩሉ ሰብ ሓገዝን ደገፍን ከም ዘድሊ ዘጠራጥር ኣይኮነን። ግን ክኢላታት፣ ናይ ሕጊ ክኢላታት ኣምፂኻ ከመይ ጌርካ ኢኻ ህዝቢ ገንዘቡን ካልእ እንዳሃበሲ ኣብኡስ ስቴክ ሆልደር ትገብሮ? ኩሉ ህዝቢ መፂኡ ክውስን ኣይክእልን። ግን ብዝተኻእለ መጠን ገለ ክፋል ናይቲ ህዝቢ ድዩ ብኸመይ ጌርካ ኢኻ ተምፅኦ? ምናልባሽ ነቶም ዝሰርሑ ዘለኹም ገድፎ። ግን ኣብ መወዳእታ ግን ካብታ ቅድሚ ሕጂ ዝነበረት ዝተፈለየት ናይ ሰራሕተኛታት፣ ናይቶም ወለንተኛታት መሰል ተኽብር፣ ናታቶም ኢንተረስት ትሕሉ፣ ንሳቶም እውን ድምፆም ዝስምዓሉ፣ ህዝቢ እውን እቲ ዓቕሙ፣ ጉልበቱ፣ ገንዘቡ ዝህብ እውን ንሱ እውን ድምፁ ዝስምዓሉ። ኩላትና ኣብዚ ዝሓለፈ ርኢና ኢና። ናይ ህዝቢ ድምፂ ዝሰምዐን ናይ ወለንተኛታት ናይቶም 4 ዓመት 5 ዓመት ለይትን መዓልትን ዝሰራሕና ድምፅና እውን ኣይሰምዐን ማለት እዩ። ስለዚ ንሕና እውን ህዝቢ ጥራይ ዘይኮነ ኣነ ዋላ ከም ወለንተኛ ኣብ ርእሰይ ከምኡ ዓይነት ካልኣይ ግዜ ክድገም ኣይክደልን እየ ማለት እዩ። ስለዚ ንዓንና ክንብል ንህዝቢ ክንብል እዚ ብሕጂ ዝመፅእ ዓንዲ ሕጊ ነዚ ኩሉ ኣብ ግምት ዘእተወ ብክኢላታት ተበለ ኣብ መወዳእታ እውን ህዝቢ ንክሪኦ እውን ዕድል ክንከፍት ኢና። ከምቲ ናይ ቅድሚ ሕጂ ዘይኮነሲ ህዝቢ ርእዩ እቲ ክሕግዝ ዝደለየ ንክሕግዝ፣ ኣብኡ እውን ሓሳባት ተሎ ሓሳባት ዝስምዓሉ እዚ መድረክ እዚ እውን ክንከፍቶ ኢና። ኩሉ ግዜ ፍፁማት ክንከውን ኣይንኽእልና፣ ግን ዝሓሸ ስራሕ ንክንሰርሕ ኢና ኣብዚ መፂና ዘለና። እሞኒ ከምቲ ናይ ቅድሚ ሕጂ እውን ከም ትሕግዙ ርግፀኛ እየ። ቅድሚ ናብቲ ሕቶታተይ ምስጋረይ ሓደ ሓደ ዝተዳለዋ ግጥሚ ከምኡ ኣብ መሰጋገሪ ብጉዱሳት ኣሕዋትና ኣለዋ እሞ ንዓተን ከስምዐ ሽዑ ናብቲ ሕቶታትና። ደጊመ ክሓተኩም ዘሊ እዞም ኣብዚ ዘለኹም ትከታተሉና ነዚ ቪድዮ ሼር በልዎ፣ ላይክ በልዎ ኣብ መስትያት ቤትና ከምኡ ኣብ ኤሪፒኤም ዘለኹም ነቲ ናይ ጎፋንድሚ ፔጅ እውን ከምኡ ማለት እዩ ሼር በልዎ። እቶም ዶኔት ክትገብሩ ትኽእሉ ከዓ ዓቕምኹም ዶኔት ግበሩ። ነቲ ሓድሽ ዌብሳይት ቻነልና እውን ኤሪፒኤም እውን ንዕኡ ሳብስክራይብ፣ ኣብቲ ፌስቡክ ኬድኩም እውን ሼር ላይክ ክትገብሩ ከዘኻኽረኩም ደሊ። ኣብዚኣ ብሓውና ሳሙኤል ሃብተማርያም ካብ ካናዳ ንኤሪፒኤም ዝሰርሓ ንእሽተይ ትሕዝቶ ኣላ። ከምኡ ከዓኒ ብሓውና ኢሳያስ ዓደይ ኮታ እውን ግጥሚ ኣላ። ነዘን ክልተ ከስምዓኩም እየ። ሽዑ ተመሊስና ናብቲ ዕላልና ክንከይድና። ኔና ንዕደም ንበሃል ንቐደም፣ ሃየ በሉ ንቀዳደም ናብ ኤሪፒኤም። ኤሪፒኤም ናትና ካባና ብኣና ናባና። ኤሪፒኤም። ናይ ኤርትራውያን ህዝባዊት ሚድያ ኤሪፒኤም ክትኮንልና ህዝባዊት፣ ክትኮንልና ፍትሓዊት፣ ወፅዓ ኩሉ መእወይት፣ ደበስ ህዝባ መርሃዊት፣ ኩንልና መቓልሕ ፍትሒ፣ ኩንልና ድምፂ ህዝቢ፣ ዕላማ ክትዕቅቢ፣ መኣዲ ሰሪዕኪ ተላዝቢ። ወፅዓ ኣሎኒ ኢሉ ናይ ዝኣመነ መቃለሲት፣ ንጹር ድምፂ መቃልሒት፣ ሓሳብ ህዝባ መሳሰይት፣ መሪሕ ተራ ክትጻወት፣ ተስፋ ስኒቕኪ ክትመርሕና ቅድሚት። ድምፂ ግፉዕ፣ ድምፂ ውጹዕ፣ ቀንጣጢት ጸላም፣ ተቃልሕ ባና ሰላም፣ ትመርሕና መንገዲ የማን፣ ተብርህልና ነጸብራቕ ብርሃን። ቅድም ቀዳድም መሰል ጋዜጠኛ ተኽብሪ፣ ጸግዒ ህዝቢ ኮይንኪ ትምድሪ፣ ድልድል ኮይንኪ ሕሰም ተሳግሪ፣ ዕምሪ ስቓይ ህዝቢ ተሕጽሪ። ባህጊ ኣሎና ክትትግብሪ ሕድሪ። ኤሪ ፒኤም ምርጫኺ ንፍትሒ ንሓቂ፣ ካብቲ ሕሰም ራህዋ ከተፍልቒ፣ ካብቲ ጸላም ብርሃን ክትውልዒ፣ ሓቦ ጽንዓት ከተስንቒ። ኤሪ ፒኤም ኩንልና ተሓታትነታ ህዝባዊት፣ ኣገልግሎታ ፍትሓዊት፣ ጎድኒ ውጹዓት ሻራዊት። ኤሪ ፒኤም ንምስሳን ሓቀኛ ልሳን፣ እተውልና ኪዳን። ኢሳያስ ተወልደ፣ ዓደይ ኮታ፣ 9 ለካቲት 2020። ሕራይ፣ ደጊም፣ ከምዚ ትርእይዎ ዘለኹም እቲ ናይ ኩላትኩም ደገፍትና ትገብርዎ ዘለኹም ሓገዝ ካብ ልቢ ኢና ነመስግን ማለት እዩ። ስለዚ ናብቲ ዕላልና ክንምለስ ኢና። ደሃቢና እንድሕር ትሰምዕና ኣለኺ ናባኺ ኢና። ቴሌፎን ሒዛ ኣላ መስለኒ። ብዝኾነ ደሓን ናብ ቴሌፎን ኣቢላ ኣላ። ናባኻ ክመጽእ እየ፣ ኪሮስ ሓውና፣ ናባኻ ክመጽእ እየ። መቸም፣ እዚ ዘለናዮ ናይ ኣለኺ ዲኺ ደሃቢና? ኦኬ፣ ሓራይ። ኦኬ። ኣለኹ። ኦኬ፣ ሓራይ። እሺ፣ ናባኺ በሊ ክምለስ እየ። ናብ ኪሮስ እየ ክኸይድ ጸኒሐ እሞኒ። መቸም እዚ ዘለናዮ እዋን ናይ ብርጌድ ንሓመዱ እዩ። ኦፍ ኮርስ፣ ደሃቢና ከኣ ትገብርዮ ዘለኺ ኣብዚ ናይዞም መንእሰያት ናይ ብርጌድ ንሓመዱ ኩላትና ብዓይንና ንሪኦ ዘለና እዩ። ብፍላይ ኣብ ኤውሮጳ፣ ኣብ ኣሜሪካ፣ ኣብ ኩሉ ማለት እዩ። ቅድሚ እዚ ምባልኪ እውን ጸላኢኻ ጸላኢ ኢልኪ እውን ነዚ መንእሰይ እውን ደሪፍክሉ ኔርኪ ኢኺ። ሕጂ ከኣኒ ከመዲኦም ኮንኪ ኣብ ኩሉ ከድኪ ትሕብሕብዮም ኣለኺ እሞኒ፣ እስከ ብዛዕባ እዚ ከምኡ ንኽትገብሪ ማለት ቀሊል ነገር ኣይኮነን። ብዙሕ እንዲ ዘሎ፣ ብዙሕ ኣሎ ዝተቓለሰ፣ ብዙሕ ኣለዋ ከምኡ ክገብራ ዘለወን፣ ግን ዝገብር የለን፣ ውሑድ እዩ ዝገብር። ስለዚ ከምኡ ንኽትገብሪ ዝድርኸኪ ዘሎ እንታይ እዩ? እቲ ትረኽብዮ ዘለኺ ግብረ መልሲ ካብቶም መንእሰያት እንታይ ዓይነት ስምዒት ይፈጥረልኪ? ምክንያቱ ምስ ብዙሓት መንእሰያት ትራኸቢ ኣለኺ፣ ካብ ልዕሊ ዝኾነ ሰብ ንላዕሊ እሞኒ፣ ብዛዕባ እዚ እንታይ ክትብልና ትኽእሊ ደሃቢና? እወ፣ እንታይ መሲሉካ፣ እዚ ሓርነታዊ ቃልሲ ንሪኦ ኣለና። ብፍላይ እዞም መንእሰያት ደቅና ከዓኒ፣ ነቲ ምረት፣ ነቲ ናፍቖት ይቃለሱ ኣለዉ። ብዓቢኡ ኸዓ ንሓርነት ንምምጻእ ነቲ ህዝቢ ማለት እዩ። ሕጂ ኣነ ከም ፋይቲንጋ፣ መጀመርታ እቲ ቃልሲ፣ መጀመርታ ንሰብ ንነብሱ እዩ ዝጅምር፣ ዳሕራይ ከዓ ንህዝቡ ማለት እዩ። ከምኡ ስለ ዝኾነ ከዓኒ ኣብቲ ናይ ናጽነት ቃልሲ ተጋዲለ፣ ሕጂ እውን ነዚ ናይ ሓርነት ቃልሲ ነቲ ዝተወጽዐ ህዝበይን ነቲ ዝተወጽዐ መንእሰይ ኣብ ናፍቖት ስድርኡ ዘሎ፣ ኣብ ጸገም ኣትዩ ዘሎ፣ ብፍላይ ኣብዚ ስደት ዘሎ መንእሰይ፣ ንዓታቶም እውን ይቃለሱ ኣለዉ። ከም ኣደ ኮይነ ከዓኒ፣ ኣብ ጎኖም ኮይነ፣ ብዙሕ ዘበርከትኩሎም የለን፣ ግን ብዓቕመይ ኣጆኹም እብሎም፣ ሞራል እህቦም ማለት እዩ። ኣብቲ ዝገብርዎ ኣኼባታት ይኹን ናይ ብርጌድ ንሓመዱ ጉባኤታት፣ ዓቕመይ፣ ዓቢ ነገር ክብሎ ኣይክእልን እየ፣ ዓቕመይ የበርክተሎም ኣለኹ። ብፍላይ እቶም መንእሰያት ንዓይ ኣብኡ ክርእዩኒ ከለዉ ናይ ብሓቂ ዝስምዖም ሞራል፣ ሓጎስን ክገልጾ ኣይክእልን እየ ኣነ። ኣዴና ማማ ፋቲንጋ ክትዕርፊ ዝግባኣኪ እዩ ነይሩ። ሕጂ ኸዓ ምሳና ኸዓ ብሳልሳይ ወለዶ ቃልሲ ኣቲኺ ንዓና ተተባብዕና ዘለኺ፣ ናይ ብሓቂ ክንገልጾ መግለጺ የብልናን ኢሎም ገሊኦም ብስምዒት ናይ ብሓቂ ዋላ እንዳበኸዩ ክገልጽዎ ከለዉ፣ ኣይትጥለምና፣ ኣብ ጎንና ኩኒ፣ ሞራል ሃብና፣ ተስፋ ሃብና ክብሉኒ ከለዉ፣ ንዓይ ዝስምዓኒ ካብ ውሽጢ ኣምዑተይ ቀሊል ኣይኮነን። እንታይ እየ ክብል ደልየ፣ ንሕና ሰብ መብጽዓ ኢና። እዚ ቃልሲ እዚ፣ ኣይ ሆፕ ክዕወት እዩ። ቃልሲ ናይ ሓፋሽ ይንዋሕ ይሕጸር፣ እቲ ዓወት ጽባሕ ክመጽእ እዩ። ከም ኣደ ከዓኒ፣ ስጋብ ተን ክልተ እግረይ ዝደኽማ፣ ምስኣቶም ኣጆኹም፣ ነዛ ኣጆኹም ትብል ቃል ስኒ፣ እንታይ እሞ ክትክፈለላ እያ? ኣጆኹም ንምባል ስኒ፣ ወላ ሓንቲ ድኻም የብላን ንዓይ። ክቕፅሎ እየ፣ ሞራል ክቦም እየ። እንታይ መግለፂ ክገልፆስ ኣይክእልን እየ ናይ ብሓቂ። ያ፣ ናይ ብሓቂ ፅቡቅ። ንሕና እውን ንሪኦ ኣለና ኣብ ዝኸድኩሞ ማለት እዩ። ብፍላይ ንስኺ ይኹን ኪሮስ፣ ኪሮስ እውን ምዞም መንእሰያት ካብ ነዊሕ ዝፀንሐ ጥቡቕ ዝምድና እዩ ዘለካ። ብዙሓት እውን ኣቦ መንእሰያት ይብሉኻ እዮም። ኣብ እዚ ናይ ብርጌድ ንሓመዱ እውን ምስ ድሃብ ኮንኩም ኣብ ብዙሕ ቦታ ትኸዱ ኢኹም። ኣብ ናይ ብርጌድ ንሓመዱ ጥራይ ዘይኮነ ኣብ ካልእ ነዚ መንእሰይ ንምሕጋዝ እውን ብዙሕ ትሳተፍ ኢኻ። ስማዓካ እውን ዓው ኢልካ ኢኻ ትዛረብ ኩሉ ማለት እዩ። ስለዚ ንስኻ ኸኒ እዚ ዝኸይድ ዘሎ ናይቶም መንእሰያት ኣብ ሰዓት እዚ ዘለካ ብኸመይ ኢኻ ትሪኦ ዘለኻ? ናትካ ታራ፣ እቶም መንእሰያት ንዓኻ መፂኦም ዝዛረቡኻ እንታይ ስምዒት ይፈጥረልካ? ክመፁኻ ከለዉ እንታይ እዮም ዝብሉኻ? ካባኻ ዘለዎም ትፅቢት እንታይ እዩ? እቶም መንእሰያት ይፈልጡና እዮም፣ ንፈልጦም ኢና። ይሰምዑና እዮም፣ ንሰምዖም ኢና። እዛ ስዋ ኢና ከዓ ሕጂ ብርጌድ ንሓመዱ ውፅኢት ናይ ብዙሓት ክጉስጉሱ ዝፀንሑ ሰባት እዩ ማለት እዩ። ከምዚ ኢሉ ኣብ ሓፂር ግዜ ደሚቑ ሓይሉ ክረአ እንከሎ ምኽንያት ኣለዎ ማለት እዩ። ስለዚ ብጣዕሚ ሕጉሳት እዮም ኩሉ ግዜ ምስኦም ብምዃንና። እንታይ እዮም ዝብሉና? ኩሉ ግዜ ዝደልይዎ ነገር ኣሎ። ክቃለሱ እዮም ዝደልዩ። ቃልሲ እቲ ንሕና እንፈልጦ እቲ ናይ መወዳእታ ናይ ሓርነትና ቃልሲ እዚ ዘይምዃኑ ይፈልጥዎ እዮም። ሕጂ ናብኡ በቃ ክንቃለስ ኣለና እዩ ዘረብኦም ኩሉ ግዜ። ብዘይካቲ ንዓና ዝህብዎ ምስጋና፣ ኣኽብሮት፣ ክንቃለስ ንደሊ ኢና፣ ኣቃልሱና ይብሉና ማለት እዩ። ነቃልሶም ከዓ ንሕና ከዓ ንፍሕትር ንፍሕር። ስለዚ እዚ መንእሰይ እዚ ልክዕ ከም ኤሪሳት ዕንቅፋት ኣጋጢምዎ እዩ። ምኽንያቱ ናይ ብሓቂ ምዃኑ ዝተረዲእዎ ስርዓት። ከምቲ ናይ ብሓቂ ድመስል ተቃውሞታት ክብገስ ከሎ እቲ ስርዓት ኣይገድፎን እዩ። ስምረት ከም ኣብነት ክንወስድ ንኽእል ኢና። ኣብ ኢትዮጵያ ተፈጢሩ ዝነበረ ብረት ዝዓጠቑ ብዓንደ ብርሃን ዝምርሑ ሓያላት መንእሰያት ነይሮም እዮም። እሱ እውን ናይ ብሓቂ እናኾነ ምስ ከደ እንታይ እዩ ገይሩ? ይኣክል ኣበጋግስኡ ንሪኦ ኢና። ብርጌድ ንሓመዱ ከዓ ከምኡ ፈፂምካ ዝሓረነ መንእሰይ ናይ ብሓቂ መንእሰይ ምዃኑ ምስ ተፈልጠ ውሑዳት ክታለሉ ዝኽእሉ ሰባት ገይሩ ክዓናቕፍ ይፈቲኑ ማለት እዩ። ይኹን እምበር በዚ ድፀዓድ ድሕለል ኣይኮነን። እዚ መንእሰይ እዚ ጠቕሊሉ ጠቕሊሉ ዋጋ ክኸፍል ዝተዳለወ ክሳዕ ዝኾነ ንቕድሚት ስኑ ነኺሱ ይምርሽ ኣሎ ማለት እዩ። እቲ ዕንቅፋት ኣብ ኩሉ እዩ። ብሸነኽ ሚድያ፣ ብሸነኽ ብርጌድና፣ ብዝተፈላለዩ። ይኹን እምበር መድረኻት ኣለዉ ኩሉ ግዜ። እዚ ሕጂ ዘለናዮ መድረኽ ኣዝዩ ንቓልሲ ህዝቢ ኤርትራ እቲ ዝበለፀ መድረኽ ኢና በፂሕና ዘለና። ምስ ከምዚ ተደልዮም ይሓንክሉ፣ ተደልዮም ይስሓቡ፣ ብርጌድ ንሓመዱ ግን ከምቲ እቲ መንእሰይ ዝደልዮ ከምኡ ኮይኑ ክወፅእ እዩ። ከምኡ ክኸውን ከዓኒ ንኽእሎ ዘበልና ኩሉ እንገብር ኣለና። ስለዚ እቲ እቲ መንእሰይ ድሓተና፣ እቲ እቲ መንእሰይ ዝደልዮ ንሱ እንሰርሕ ኣለና። ብጣዕሚ ፅቡቅ ኣሎ ኩሉ ነገራትና። ኤሪሳት ወይ ኤሪፒኤም ከዓኒ ድምልከታ ቦታ ክትሕዝ ክትዳሎ በዚ ኣጋጣሚ እዚ ለበዋይ ከመሓላልፍ ይደሊ። ቦታኣ ቦታ ኣለዋ። ኣብቲ ቦታኣ ኮይና ክትሰርሕ ኣብ ሓፂር ግዜ ክትዳሎ እየ ዝላቦ ማለት እዩ። ሕራይ፣ ግረም፣ ግረም፣ ኪሮስ ሓውና። ያ፣ እሱ እቲ ድሌትና፣ ንሕና እውን ኣካል ናይቲ ቃልሲ ምዃንና ይኣምን። እቲ ከምቲ ደጋጊምና ዝበልናዮ፣ እቲ ጋዜጠኝነት ኣሎ፣ ቃልሲ ኣሎ፣ ተቓላሳይ ጋዜጠኛ ዝበሃል ከ ኣሎ። ስለዚ ንሕና ተቓለስቲ ጋዜጠኛታት ኢና ማለት እዩ። ብኸምኡ ኢና ከዓ ክንሰርሕ ፀኒሕና፣ ሕጂ እውን ብኸምኡ ኢና ክንቅፅል። ግርማይ፣ ናባኻ ክመፅእ እየ። ብተመሳሳሊ ንስኻ እውን ኣብዚ ናይ ብርጌድ ንሓመዱ ኣብ ዝተፈላለየ፣ ኣብ ሽወደን ኣብቲ ዘለኻዮ ቦታ፣ ኣብ ካልእ እውን ምስዞም መንእሰያት እውን ትራኸብ ኢኻ፣ ትሰርሕ ኢኻ። ስለዚ ናትካ፣ ኣብ ቃልሲ ነዊሕ ኢኹም ፀኒሕኩም። ኦፍ ኮርስ በዓል ግርማይ፣ ሓፈሻዊ ነዚ ዝኸይድ ዘሎ ብኸመይ ኢኻ ትሪኦ? እንታይ እዩ እቲ ትፅቢት ናትካ? እዞም መንእሰያት ከ ካብዞም ዓበይቲ እንታይ እዩ ትፅቢቶም? ኣብቲ ምስዞም መንእሰያት ትገብሮ ዘለካ ትዕዝብቲ ክተካፍለኒ። ኦኬ፣ ገሊፆሞ እንድዮም፣ ግን ሓደ ብርጌድ ንሓመዱ መንፈሳዊ ሓይሊ፣ ኣውራጃዊ ኮነ ሃይማኖታዊ ኮነ፣ እዚ መንፈሳዊ ሓይሊ እዚ ወፅዓ ዝኣከቦ ደኣ እምበር ኣውራጃ፣ ሃይማኖት፣ ብሄር ኣይኣከቦን። ስለዚ እዚ መንፈሳዊ ሓይሊ እዚ ከዓኒ ወፅዓ እዩ ኣራኺብዎ። ከምዚ ፋቲንጋ ሓው ኪሮስ ክገልፆ ዝፀንሐ ከዓኒ ዋጋ ዝኸፍል መንእሰይ፣ ዝተረድኦን ዝተወድኦን መንእሰይ እዩ። እዚ መንእሰይ እዚ ባዕሉ ሕሳቡ እናገበረ ዝኸይድ መንእሰይ እዩ። ኣብቲ ካልእ ዲቴይልስ ገሊፆም እዮም፣ ግን ክውስኾ ዘለና ኣነ እንታይ እዩ፣ እዚ መንእሰይ ከምዚ ሓፍቲ ፋቲንጋ ዝበለቶ ኣቦታት ይደሊ እዩ፣ ኣዴታት ይደሊ እዩ። ንሕና ከም ኣቦታት ምስኦም ክንቀርብ ከለና ብጣዕሚ እዮም ዘኽብሩና፣ ብጣዕሚ የኽብሩና። ናይ ኣቦ ከም ውሉድን ከም ኣቦን ገይሮም ኮይና ኢና ምስኦም ንኸይድ። ንሳቶም ከዓ ባዕላቶም ዝቕልስዎ ቃልሲ እምበር ዝኾነ ሰብ ኣብ ናቶም ቃልሲ ኣትዩ ክቕልሰሎም ኣይደልዩን እዮም። ምክንያቱ ንሕና ዝኸድናዮ ተመክሮ ሪኦም እዮም። ንሕና ዳውን ዳውን ክንብል 20 ዓመት ጌርና፣ ልዕሊ 20 ዓመት። እዚ መንእሰይ እዚ ግን በቃ ብኸምኡ ፍታሕ ከም ዘየለ ተረዲኡ ህይወቱ ዋጋ እናኸፈለ፣ እሞ ከዓ ብኩሉ በቃ ክሳብ ናይ ህይወት ዋጋ ዝኸፈለ መንእሰይ። ስለዚ ከም ኣቦ ከም ኣደ ክንሕብሕቦም፣ እቶም ዓበይቲ ኣጆኹም ክንብሎም፣ ዓቕምና ከዓኒ ንዕኦም ብዘድሊ ነገር ክንተሓባበር፣ እዚ ባህርያዊ እዩ። ንሱ እዮም ዝደልዩ። ዋጋ ዝኸፍልዎ ባዕሎም፣ ዝጎይዎ ባዕሎም፣ ፕላን ዘውፅዎ ባዕሎም። እሞ ከዓኒ ወላ ሓንቲ ከምዚ ዝሕዝዎ ካፒታል ገንዘብ የብሎም፣ መዳፊዕ የብሎም፣ ታንኪ የብሎም። እዚኦም በቃ ሓደ መንፈሳዊ ሓይሊ ዝኣከቦ ሓይሊ እዩ። እዚ ማዕበል እዚ ከዓ ብማንም ክዕገት ኣይክእልን እዩ። ምናልባት ከምዚ ሓው ኪሮስ ክብሎ ዝፀንሐ እቲ ስርዓት እውን ብጣዕሚ ኣስጊእዎ፣ በቃ ኣጋጢምዎ ዘይፈልጥ ነገር እዩ ኣጋጢምዎ። ኣብዚ ከዓ ካልእ ኣማራፂታት ወይ ካልእ ፈላላይ ዝኾነ ነገራት ከእቱ፣ ካብ ፀላኢኻ ትፅበዮ ነገር እዩ። ንፀላኢኻ ግን ብንዕቀት ዘይምርኣይ፣ ዋላ ነታ ዝደቐቐት ክንዲ መርፍእ ትኹን ንዓኣ እውን ክትቆፃፀራ ክትክእል ኣለካ። ብዝያዳ ከዓ እታ ሓንቲ ክላበዋ ዝደሊ፣ ኩሎም ኣቦታት ኣዴታት ኣብ ጎኒ እዚ መንእሰይ ጠጠው ኢሎም ኣጆኹም ደቅና ክብሉ ርኢናዮ። ኣብ ሃገር ደረጃ እውን ኣብ ዓዲ ውሽጢ ዓዲ እውን ድሕር ርኢናዮ፣ ኣብዚ ሰዓት እዚ ብብርጌድ ንሓመዱስ ኩሉ እዩ ብኡ ዝዛረብ፣ ዋላ እቶም ህፃናት ብርጌድ ንሓመዱ ዝብሉ ህፃናት ከማን ተፈጢሮም ኣለዉ፣ ህፃናት ቆልዑ። ሕጂ እንታይ እየ ክብል ደልየ? በቃ ህዝቢ ኤርትራ ሲ እቲ ኣቦን ኣደን ዝኾነ ነዚ መንእሰይ ወለዶ ፀግዒ ክኾኖ ክኽእል ኣለዎ፣ ኣጆኻ ክብሎ ኣለዎ። እዚኣ ጥራሕ እየ ክብል ዝደሊ። ካልእ ግን እዚ ስኢልካ ብዓሌት፣ ብሃይማኖት፣ ብወገን፣ ብገለ ኣምፂኻ ክትፈላሊ ምፍታን ወይ ከዓ እዚ ስራሕ ናይ ፀላኢ እዩ፣ ናይ ፀላኢ ምዃኑ ተፈሊጡ እዚ ዝኾነ ይኹን ክስታይ ክወሃቦ የብሉን። ብግቡእ ክከታተሎ ኣለዎ። እቶም መንእሰያቶም ይፈልጡ እዮም እንታይ ከም ዝገብሩ፣ እንታይ ከም ዝኸዱ ይፈልጡ እዮም። ንዓና ቅድሚ ሕጂ እውን ኮለል ደበለና ንሱ እዩ። ቃልሲ ከዓ ናይቶም ብሓቂ ዝቃለሱ ተቃለስቲ ደኣ እምበር ናይቶም ጎተት ዝብሉ እንዳተረፉ እንዳተረፉ ክኸዱ እዮም። እቶም ሓቀኛታት ተቃለስቲ ከዓ ፀብለል እንዳበሉ ኣብታ ቅንዕቲ መርከቦም ተሰቒሎም ናብቲ ዝደልይዎ ዕላማ ክሃርሙ እዮም። ብርጌድ ንሓመዱ ግን ብማንም ማንም ዝኾነ ይኹን ፀግዒ ፖለቲካዊ፣ ሃይማኖታዊ፣ ዓሌታዊ፣ ወገናዊ እዚ ሕጂ ፀላኢ ኣዋፊርዎ ዘሎ ስራሕ እዩ። በዚ ከዓ ንድሕሪት ኣይምለስን እዩ። ንሕና ከዓ ከም ወለዲ ኣጆኹም ምባል ጥራሕ እዩ፣ ካልእ ኪኑ ዝኸይድ ነገር የለን። እቲ ዓወት ግን ባዕሎም ክጭብጥዎ እዮም። ምክንያቱ ሓንቲ ናይ የማነ ባርያ ጥቕሲ ኩሉ ግዜ ዝዝክራ፣ እቲ ዓቐብ ጎልጎል እዩ ጥራይ ተበገስ፣ እቲ ስቓይ ከዓ መዓር እዩ ጥራይ ተዓገስ እያ ትብል ነይራ። ዓባይ መልእኽቲ እያ። ስለዚ በዚኣ ክድምድማ ይደሊ። Thank you ከዓ። ሓራይ፣ thank you, thank you። ኣነ እውን ብጣዕሚ የመስግን። ቅድሚ፣ I think ክራር ሒዝካ ኣለኻ ግርማይ፣ ዕድል ክበካ እየ ብክራር ጌርካ መሰጋገሪ ክተስማዓና። ነዞም ኣብዚ ዘለኹም ተኸታተልቲ ከዓ፣ እዞም ኣብዚ ዘለዉ መፂኦም ዘለዉ ስነ ጥበባውያን ንዓኻትኩም ንኸተባብዑ ወይ ከዓኒ ሓገዝኩም ንኽትህቡ፣ ንሳቶም ከዓ ንኽሕግዙና እዮም መፂኦም ዘለዉ። ስለዚ ዶኔት ክትገብሩ ከዘኻኽረኩም ይደሊ። ክንብገስ ከለና እኳ 500 ዶላር ወሲኻ ኣላ። ስለዚ ተወልደ ገረዝግሄር፣ ብጣዕሚ፣ ተወልደ ገረዝግሄር ገብረ ኪዳን 200 ዶላር ዶኔት ጌርካ ብጣዕሚ ነመስግን። ንኩሎም እቶም ዶኔት ዝገበሩ እውን ኣብዚ ኣስማቶም ክንዝርዝር ኢና ሎም መዓልቲ። ስለዚ በዚ ኣጋጣሚ ነዞም ሕጂ ዶኔት ዝገበሩ ካብ ንኣቱ ማለት እዩ፣ ተወልደ ገረዝግሄር 200፣ ክፍለ ዓንደ 100፣ ዮሃንስ በርሀ 200፣ MRS MY ዘግታ 20፣ ካብ ልቢ ነመስግን። ካልኦት ድማ ዓቕምኹም፣ ሰብ ዓቕሙ እዩ ዘበርክት፣ ዓቕምኹም ክተበርክቱ ከዘኻኽረኩም ይደሊ። ቅድሚ ሕጂ ዘበርከቱ እውን ተስፉ ምስግና ሳህሉ፣ ኣንክል ዝብል 500፣ ኣናኒሞስ 20፣ ተኽለ ሕሩይ 10፣ ኤልሳ ስዩም ኣብርሃ 50፣ መድሃኔ ተስፋይ 100፣ ኣማኑኤል ገብረ መስቀል 30፣ ትርሓስ ኣብርሃ 200፣ ዳዊት ሓረገወይኒ 100፣ ደስበለ ሃብተማርያም 100፣ ኣናኒሞስ 100፣ ኣናኒሞስ 100፣ ኣናኒሞስ 50፣ ኣናኒሞስ 20፣ ዓወት ስባት ለሃብ 50 ኢሉ ኣሎ። ድሓር ተመይሰ ከዓ ናይቶም ካልኦት እውን ከንብብ እየ። ስለዚ ኣብዚ ብምእታው ዓቕምኹም እቲ ሊንክ ሼር ንገብረልና፣ ዶኔት ክትገብሩ ከዘኻኽረኩም ይደሊ ማለት እዩ። እንታይ እዩ ዝበሃል? እዚ ወዲ እስኪ በቃ እዚ ምልማን ኣድሂቡሉ እዩ መስለኒ ትብሉ ትብሉ ይኹን፣ ግን ኣብ መወዳእታ ግን ስራሕ እዩ እቲ ንሓቶ ዘለና ንክንሰርሕ፣ ነቲ ንስኹም ትሓትዎ ንዕኡ ከዓኒ መተግበሪ ንክኾነና ኢልና ስለ ንኣመና ኢና። እቲ ህዝቢ እውን ንከምዚ ዝኣመሰለ ንስራሕ ኩሉ ግዜ ድልው ምዃኑ ስለ ንኣምን ኢና። ስለዚ ግርማይ ሓንቲ መሰጋገሪት ሙዚቃ እንዳገበርና ከሎ ዓቕምኹም ሕጂ እውን ዶኔት ክትገብሩ ከዘኻኽር ይደሊ። እቲ ሊንክ ኣብዚ ሼር ገብሮ ኣለኹ፣ ናይ ክልቲኡ ማለት እዩ፣ ናይቲ ዩቱብ ቻነል ኤሪፒኤም ኣብኡ እውን ሳብስክራይብ ክትገብሩ፣ ኣብዚ ከዓኒ ዓቕምኹም ዶኔት ክትገብሩ ደጊመ ከዘኻኽር ይደሊ። እሞ go ahead ግርማይ፣ ክራር ካሪ ተኮይና ዕድል ክበካ እየ። ኦኬ፣ ሄኖክ፣ ቅድሚ ምድራፈይ ክንደይ በፂሓ ኣላ እሞ ኣነ ካባ ክፈልጥ ክንደይ ሰባት ሓጊዞምኒ፣ ክንደይ እስኪ ናተይ ቲፎዞ ክንደይ እዮም? ናትካ ቲፎዞ ክንደይ እዮም? ሓራይ፣ ከምዚ 42,860 እያ ዘላ። ስለዚ ግርማይ ኣየሕፈሩንን ይኾኑ እስኪ። ከምኡ እቦ ኣነ ከዓ እቶም መንእሰያት ተስፋ ንገብር። እቶም መሳቶይ፣ እቶም መንእሰያት ደቀይ ኣይተሕፈሩንን እንትኾኑ፣ መቸም እዚኣ ድምፂ ህዝቢ ስለ ዝኾነት፣ ናይ ህዝቢ ድምፂ ከዓ ክዕበስ ስለ ዘይብሉ፣ እእጃምና ዋላ 10፣ 5፣ ዓቕምና እንድሕር ኣወፊና፣ ነቲ ናብ ሳተላይት ዝፍኖ ብዙሕ ገንዘብ እዩ ዝኽፈል። ድሓር ባዕሉ ሄኖክ ክገልፀልኩም ይኽእል እዩ። ስለዚ ድምፅና ምእንቲ ከይዕበስ ኩላህና ኢደ ኢድካ ንበል። ናተይ ከዓ ክርኢ ደሊ ኣለኹ ኣነ እስኪ ክንደይ ቲፎዞ ከም ዘለውኒ። እዚ ኣረጊት ሰብኣይ ሲ ደርፍ ኣላ ገለ ከዓ። ምክንያቱ በዓል ኪሮስ መንእሰያት እዮም። ኪሮስ እርዳእኒ እዩ፣ ግን እንታይ ክብል ደልየ፣ ቅድሚ ኣብ ደርፊ ምእታወይ ግን ሓንቲ ከሕልፋ ዘለኹ መልእኽቲ ላሳ ከዓ ብዛዕባ ሓውና ነብስሄር ተስፋኣለም መሓረና። እወ፣ ብጣዕሚ እየ ሓዚነ። ካብቶም መጀመርያ ኣብ ዌብሳይት ናይ ኣዝማሪኖ ተኺሉ ኣንጻር እዚ ስርዓት ጠጠው ኢሉ ዝመከተ ሓርበኛ ሓውና እዩ። ስለዚ ንመላእ ስድራ ቤት ጽንዓት ሃብኩም ክብል ደሊ፣ ንመላእ ተቃውሞ ደንበ ከዓኒ ጽንዓት ይሃበና። እቲ ቃልሲ ናቱ ከዓ ቀፃሊ ምዃኑ በዚ ኣጋጣሚ ክገልፅ ደሊ። ምክንያቱ ተስ ብጣዕሚ ብጣዕሚ ዘኽብሮ፣ ብጣዕሚ ነዊሕ ኣብ ነዊሕ ጉዕዝኡ ብምሉኡ ነዚ ሓርነታዊ ቃልሲ ዋጋ ዝኸፈለ ሰብ እዩ። ሕጂ ብታ ደርፌ ክኣቱ እየ። Thank you። ግደፉ እባ ግደፉ፣ ግደፉ፣ ግደፉ እባ ግደፉ፣ ሕልኮ ንብጻይካ። ግደፉ እባ ግደፉ፣ ሕልኮ ንብጻይካ። ብስምረት ብሓድነት እዩ ዝፍታሕ ሽግርካ። ብስምረት ብሓድነት እዩ ዝፍታሕ ሽግርካ። ግደፉ እባ ግደፉ፣ ሕልኮ ንብጻይካ፣ ታ ሕልኮ ንብጻይካ። ንሰማይ ንምድሪ ንውቅያኖስ ባሕሪ፣ ንሰማይ ንምድሪ ንውቅያኖስ ባሕሪ፣ ፍትሒ እያ እታ ሓንቲ መለክዒ ስፍሪ፣ ፍትሒ እያ እታ ሓንቲ መለክዒ ስፍሪ፣ ወታ ፍትሒ እያ እታ ሓንቲ መለክዒ ስፍሪ። ኣታ ፈዳይ ሕነ ተቐባላይ ሕድሪ፣ ኣታ ፈዳይ ሕነ ተቐባላይ ሕድሪ፣ ዋሕስ ናይ ሓርነት ናይ ዘለኣለም ክብሪ፣ ዋሕስ ናይ ሓርነት ናይ ዘለኣለም ክብሪ። ግደፉ እባ ግደፉ፣ ግደፉ፣ ግደፉ እባ ግደፉ፣ ግደፉ፣ ግደፉ እባ ሕልኮ ንብጻይካ፣ ብስምረት እዩ ዝሕለፍ ሽግርካ። ግደፉ እባ ሕልኮ ንብጻይካ። ኣከለ ሰራየ ኮስኪሱ ዘዕበየኒ፣ ኣከለ ሰራየ ኮስኪሱ ዘዕበየኒ። ሓማሴን ደንከለ ኮስኪሱ ዘዕበየኒ፣ ሰምሃር ሰንሒት ኮስኪሱ ዘዕበየኒ፣ ሳሕል ባርካ ኮስኪሱ ዘዕበየኒ። ኣብ ስደተይ እንታይ ግበር ትብሉኒ? ናይ ኣውራጃ ናይ ዓሌት ሕማም ዶ ክትቡኒ? ናይ ኣውራጃ ናይ ዓሌት ሕማም ዶ ክትቡኒ? ኣቱም ኣፈጨለ ግደፉ፣ ግደፉ። ኣቱም ኣፈጨለ ግደፉ፣ ግደፉ። ሓንቲ ሃገር ኤርትራ ትበሃል እያ ዘላትኒ። ኣጆኻ መንእሰይ ኣጆኻ፣ ብዙሕ እዩ ዝጽበ ህዝበይ እውን ካባኻ። ኣጆኻ መንእሰይ ኣጆኻ፣ ብዙሕ እዩ ዝጽበ ህዝበይ እውን ካባኻ። ግደፉ እባ ግደፉ፣ ግደፉ፣ ግደፉ እዋ ሕልኮ ንብጻይካ። ብሓድነት ብስምረት እዩ ዝፍታሕ ሽግርካ። ብሓድነት ብስምረት እዩ ዝፍታሕ ሽግርካ። እዚኣ ትመስል ሓጻር እያ። ሕጂ እየ ሳክት ሰኢለ ክሳይ ገይረያ ሄኖክ። ብዙሕ ነዚ ሓፈሻዊ ኩነታት ትኸይድ ኢለ እየ ገይረያ። ስለዚ thank you። ባትሪ ከዓ ኣብዚ ትብለኒ ኣላ፣ ሓሙሽተ እዩ ዘለዋ። ባትሪ ክገብረላ ኣለኒ። ጽቡቅ ዶ ስማዕ ጸኒሑ? ባትሪ ግበረላ። ጽቡቅ ኣለኻ። ሕልኮ፣ እወ፣ ጽቡቅ ስማዕ ጸኒሑ። ጽቡቅ ኣለኻ። ንቕድሚት ክንከይድ ተኾይና፣ እዛ ሕልኮ ክትተርፍ ኣለዋ። እዛ ሕልኮ ጌርካ ምጻእካ ሙዳኣ ሽግር ትኾን። ያ፣ ሕራይ፣ ባትሪ ግበረላ። ኦኬ፣ ደሃብ ናባኺ ክመጽእ እየ። ድረፊ ንብለኪና ደሓን ክራር ስለ ዘየላ ምሳኺ ማለት እዩ። ብዝኾነ ግን እንታይ ክሓተኪ ዝደሊ ሲ፣ መቸም ኣብ ኣላትኒ ክራር። ኣላ ድያ? ኣምፂኺ ኣለኺ? ኣላ ድያ ኣብ ጥቓኺ? እወ፣ እቲ ዘረባስ ምኺሮስኒ ግርማይ እንዳሃቦም። ኦኬ፣ እሞ ጽቡቕ ሕራይ፣ እሞ እታ ክራር እሞ በለ፣ ካብ በልክራ እሞ ሕራይ ብክራር። ሓንቲ ናይ ኩናማ ከስምዓኩም እየ። ሕራይ፣ ጽብቕቲ። እሞ ዝያዳ ዝበለጸት እምበር ዝያዳ። የቐንየለይ። Thank you, thank you, thank you ደሃቢና። Thank you very much. ያ ናይ ብሓቂ ሳርፕራይዝ ጌርክና ንዓና እውን እታ ክራር ዘላ ኣይመሰለትንን ጸኒሑ ነይሩ። ብዝኾነ ግን ሕቶ እውን ሲ ኣይገድፈክን እየ፣ ዋላ ክራር ኣስሚዕክና ከለኺ ሲ ሕቶ እውን ወይ ጉድ። ኣይንገድፎ ኢና። ብዝኾነ ግን እንታይ ክሓተክ ደልየ፣ ኣብዚ ንገብሮ ዝግበር ዘሎ ቃልሲ ሲ ንስኺ ማለት እዩ ኣብዚ ጎኒ ህዝቢ ኣብ ጎኒ መንእሰይ ጠጠው ብምባልኪ ከም ገዲም ተጋዳሊት ካብቶም ገዳይም ተጋዳልቲ ወይ ካብ ካልኦት ዓበይቲ ሰባት ተነጽሎ የጋጥመኪ ዘሎ፣ እቶም ምሳኺ ዝነበሩ መቕርብኪ ብኣንጻሩ ኸኒ ኣጆኺ ቀጽልዮ ዝብሉኺ ኣለዉ ዶ? ምናልባሽ እቲ ኩሉ ግዜ ነናትካ ኣሎ እንድዩ። ሕጂ ንዓኺሲ እንታይ ዓይነት ተነጽሎ እንታይ ዓይነት ደገፍን መጸኪ ኣሎ ኣብዚ ትገብርዮ ዘለኺ ስራሕ? ምክንያቱ ኣብ ቅድሚት ኣለኺ፣ ኩሉ ግዜ ኣብ ቅድሚት ተለኻ ከዓኒ ብዙሕ እዩ ዘሎ እሞኒ እቲ ዝመጸኪ ዘሎ ተነጽሎ ተጽዕኖታት ክሳብ ክንደይ እዩ፣ ከመይ እዩ እቲ ትረኽብዮ ዘለኺ ደገፍኪ ኣጆኺ ዝብል ከ ኣሎ ዶ? እስከ ብዛዕባ እዚ ገለ ክትብልና። ብዝኾነ ጽቡቕ ኣለኻ ሄኖጊና። ኣብ ቃልሲ መጀመርታ ኣብ ሓደ ቃልሲ ወዲ ሰብ እውን ክኣቱ ከሎ ብፍላይ ኣብ ዘበነ መጥቃዕቲ ናይ ደቂ ሰባት ኣብቲ ቃልሲ ክትኣቱ ከለኻ ከም ፋቲንጋ ኣብዚ ሓርነታዊ ቃልሲ ክኣቱ ከለኹ ኣነ ኮፍ ኢለ ምስ ነብሰይ ተዛሪበ ፋይቲንጋ ኢለ ሓቲተ ደሃበ ሽኮር ኣብ ቃልሲ ናይ ሓርነት ትኣትዊ ኣለኹሞ እቲ ዝመፀኪ ሚሳይላት ይኹን መዳፍዓት ይኹን ኣብ ልዕሌኽስ ትፃወርዮ ትኽእሊ ዲኺ ኢለ ሓቲተያ ንነብሰይ። ምክንያቱ ብዙሓት ሰባት ብኸምኡ ስለ ዝሓለፉ ነብሰይ ከዓ መሊሰላ እየ። እወ ይኽእሎ እየ፣ ይፃወሮ እየ። ኣብዚ ውሽጢ እዚ 2 ዓመት ብዙሕ መጥቃዕቲ እዩ ነይሩ፣ ብዙሕ ፀለመ ነይሩ፣ ብዙሕ ደይንፈልጦ ነገር ንሕና እውን ዋላ ብግህዶ ደይኮነስ ብሕልሚ ርኢናዮ ደይንፈልጥ ፀለመታት እዩ ነይሩ። ነዚ ብኸመይ ሰጊርክዮ ተልካኒ መመሊሹስ መልክዐይስ እንዳተኸልዐ እዩ መፂኡ፣ እንዳፀበቐኒ እዩ መፂኡ። እሱ ከዓ እቲ ጸርፊ ኹን እቲ ጸለመ ኹን ናይ ድኹማት ምዃኑ ፈልጦ እየ ኣነ። መሊሰሉ እውን ኣይፈልጥን እየ። ሕጂ እውን ስለ ዝሓተትካኒ እየ ንእሽተይ ክምልስ እምበሪ፣ ንዓይ ብዙሕ ኣገዳሲ ቦታ ኣይህቦን እየ ንዕኡ። እቲ ቃልሲ ስለ ዝኣምነሉ፣ ቃልሲ ሲ፣ ጎልጎል ዝበሃል ወይ ከዓ ጸባ ተደፊኡ ይጸንሓካን እዩ። ቃልሲ ሓጎዝጎዝ ከም ዘሎ ፈልጦ እየ። እቲ ዝግበር ባዶ ሰለስተ ናይቲ ስርዓት ፈልጦ እየ፣ ጽቡቕ ገይረ ፈልጦ እየ። እቲ 03 ንፈልጦ ኢና። ኩሉ ሰባት ከመይ ጌርካ ኣጥቂዕካ፣ ሽሞም ደይ ሽሞም ሂብካ፣ ነብሰ ቅትለት ክገብሩ፣ ብኸኒና ክድቅሱ፣ ብገለ ክድቅሱ፣ ኩሉ እዚ ፈልጦ እየ፣ ኣነ ተማሂረሉ እየ። ነዚ ኸዓ ሰጊረዮ። ከምኡ ኣየበቃዕኹን። ሰብሲ ብዛዕባ እዚ ከምዚ ክዝረብ ከሎስ ብዙሕ ሰብ ይድውለለይ ነይሩ። ደሃብ እንታይ ትፃወርዮ ዘለኺ ገለ ብሎ፣ እንታይ እዩ ዝበሃል ዘሎ ግዲ እየ ዝብሎም ኣነ። ከምዚ እንዲ ዝበሃል ዘሎ፣ ዋይ፣ ግደፎም፣ ይፅቡቕ። ማለትሲ፣ እቲ ናተይ ስግኣትሲ፣ እቲ ናተይ ቃልስስ ኣብ ቦትኡ ይበፅሕ ኣሎ ኢለ ስለ ዝገምገምኩ፣ ንዓይ ዋላ ሓንቲ ኣይተንከፈንን። ብሕጂ እውን ሞር ኣነ ንክቃለስ ገይሩኒ እዩ። እዚ ኩሉ እንዳተመከትኩ ከለኹ መኪተ እየ። ብሕጂ እውን ካልእ ክመፅእ እዩ፣ ክምክቶ እየ። ተፃዊረ እየ፣ ናይ ብሓቂ ተፃዊረ እየ፣ ክፃወረ እየ። ሕጂ እውን ካልእ ኣብቲ ናይ ገድሊ እዋናት ተቓለስኩሉ ከማን ካብኡ ዝኸብድ ሓጎዝጎዝ እዩ ነይሩ። ኣብቲ ቁራዕ እየ በሲለ፣ ኣነ ተቖልየ እየ ወፅየ። ሕጂ ማንም ንዓይ ከርክቡለይ ኣይክእሉን እዮም። ብዙሓት ደገፍቲ ከይተረፉ እውን፣ እቶም ዝበዝሑ ደገፍቲ ዋላ ካልኦት፣ እቶም ዝፃረፉ ፍሉጣት እዮም ኣብ ሚድያታት፣ ብውሽጢ እውን ይፅሕፉለይ እዮም። ኣጆኺ ደሃብ፣ ቀፅልዮ፣ ኣብ ጎንኺ ኣለና ዝብል መዓት ብመሰንጀር ይኹን በቲ ናተይ ናይ ፔጅ ፕራይቬት ይኹን ኣብ ኢንስታግራም ይኹን ኣብ ዋትሳፕ ይኹን ብዙሕ መልእኽቲ ድመፀኒ። ኣጆኺ ቀፅልዮ፣ ኣብ ጎንኺ ኣለና፣ ኣብ ጎንኺ ኣለና። ዋላ ተጋደልቲ ይኹኑ ኣብ ደገ ዘለዉ መጋድልተይ ዝነበሩ፣ ዋላ ናይ ቅድሚ ሕጂ ዝፈልጦም ነበርኩ ደገፍቲ፣ ኣብ 90ታት መፂና ዑደት ክንገብር ከለና፣ ዋላ መንእሰያት ከይተረፉ ቀፅልዮ ኣጆኺ ዝብሉ ኣለዉ። ንሕና ከዓ ከይንወፅእ ከመይ ጌርና ዓዲ ስለ ንመላለስ ገለ ገለ ብሉኻ፣ ተረዲእካኒ ኣለኻ? ግን እሱ ንዓይ ዋላ ሓንቲ ኣነ፣ ሰብ ወይ ንኸተባብዓኒ፣ ሞራል ንኽበኒ ወይ ንኸውድቐኒ ኢለ ኣይኮንኩን ናብቲ ቃልሲ ኣትየ። ሓላፍነተይ ስለ ዝኾነ እዩ። ቃልሲ ከዓኒ መሪር ምዃኑ፣ ዕረ ምዃኑ ፈሊጠ ከዓኒ ይቃለሶ ኣለኹ። ዋላ ሓንቲ ብዛዕባ እዚ ዝበልካዮ ሲ፣ እቲ ጸለመ ኹን ገለስ ንዓይ ከም ፋቲንጋ፣ ኣብሲሉኒ፣ መሊሹ እዩ ንዓይ ናብቲ ቃልሰይ ከም ዝተብዕን ከም ዝቃለስን ገይሩኒ። ብሕጂ እውን ከምኡ እየ፣ እቲ ቃልሲ ክዕወት ኣይተዓወት፣ ካልእ ማዕበላት ተመፀ እውን ምስቲ ካልእ ማዕበል ክቕፅል እየ ኣነ። ለኽበጥበጥ ዝብለሉ የብለይን ኣነ። ገሊኦም ከዓ ከም ነውሪ ዝቆፅረሉ፣ ዋዕ፣ ምስዚኦም፣ እዚኦም ከምዚ፣ እዚኦም ከምዚ፣ ብዘየገድስ ኣቲኻ ትቃለሶ። ሰብ ይምፃእ ኣብቲ ቃልሲ እቶ። ዋላ ኣብዚ ናይ ብርጌድ ንሓመዱ ብዙሓት ኣለውዋ። እዚኦም፣ እዚኦም፣ እዚኦም ዘይጠቕሙ፣ እዚኦም ገለ፣ እዋ። ንሕና እኮ ኣብቲ እዋን እቲ ከም ዕድሚኦም ኢና ተጋዲልና። ኣይንጠቅምን ኢና ነርና ማለት ድዩ? ኣይኮነን። ሰብ ወዲ ፍጡር፣ ሰብ ፍጡር ኮይኑ ኣይነዓቕን እዩ መጀመርታ። ሰብ ወዲ ሰብ ክቡር እዩ። ጥርሑ ተወሊዱ ብፍርቂ ሜትሮ ዓለባ ከዓ ይቕበር። ኣነ ሰብ ኣይነዓቕን እየ። ምኽንያቱ እቲ ናተይ ሃይማኖት ኣየፍቅደለይን እዩ። ወዲ ክስቶ እዩ እዚ፣ ወዲ ቡርጅዋ እዩ፣ ወዲ ተን መኳንንቲ እዩ፣ ወዲ ደግያታት እዩ ነይሩ። ኣይሰርሕን እዩ። ኣይሰርሕን እዩ ምሳይ። ኣነ ምስቲ ዝወደቐ መንእሰይ፣ ምስቲ ዝነዓቕ መንእሰይ፣ ምስቲ ዝረስሐ መንእሰይ፣ ምስቲ ዝጠመየ መንእሰይ፣ ምስኡ ክወድቕ እየ ዝደሊ ኣነ። ምስቲ ጻዕዳ ካምቻ ገይሩ ዝኸይድ ከኣኒ ኣይወድቕን እየ ኣነ፣ ኣይከይድን እየ። ቃልሲ መሪር ምዃኑ፣ ከቢድ ምዃኑ ፈልጥ ኣለዎ ሰብ። ኣብ ቃልሲ ክኣቱ ከሎ ከዓ ንኩሉ ድልውነት ገይሩ ክመፅእ ኣለዎ። ክንደይ ዘየፀለሙና፣ ክንደይ ዘየፋሕሸውና። ነዚ ግን ተፃዋርነት ሓትት፣ ክብል እየ ዝደሊ። ካልኦት ክትቃለሱ ትመፁ ትደልዩ ከዓኒ ፀርፊ ዋላ ሓንቲ ኣይለግበካን እዩ፣ ብነፍስኻ ዋላ ሓንቲ ኣይለግበካን እዩ። ድሕር ትቃለስ ኣለኻ ናይ ብሓቂ፣ ድሕር ዕላማኻ ትሃርም ኣለኻ፣ ብዙሕ ተፃብኦታት ክመፀካ እዩ። ከምኡ ስለ ዝኾነ ከዓኒ ሰጊረየ ክሰግሮ እየ ብሕጂ እውን። ዋላ ሓንቲ መሊሹ ዕድመይ ንድሕሪት እናቆፀረ እዩ ዝኸይድ። ሄኖገይ የቐንየለይ ክብለካ ደሊ። ንኩልና ኣርቲስት ከምኡ እዩ ዘጋጥመና ዘሎ። እወ እወ፣ ናይ ብሓቂ። ግን እስከ ቅድሚ ናብ ኪሮስ ምምላሰይ፣ እዚ ናትና ብጣዕሚ ሓደ ሓደ ግዜ ካባኻ ሓሊፉ ኣብ ስድራ ቤትካ እውን ይበፅሕ ስለ ዝኾነ፣ እቲ ሽም ምጥፋእ፣ ምፅላም፣ ኩላትና ኣቶም ኣብ ቅድሚት ዘለና ፀቢቕና ንፈልጦ ኢና። ምክንያቱ ናባና በፂሖም ሓሊፎም ናብ ስድራ ቤትካ፣ በዓልቲ ቤትካ፣ በዓል ቤትካ፣ ኣዴኻ፣ ኣቦኻ እዩ ዝኸይድ እሞኒ፣ በዓል ቤትኪ ኣብዚ እንታይ ዓይነት ደገፍ ገብረልኪ? እንታይ ይስምዖ? ምክንያቱ ርግፀኛ እየ ቀሊል ኣይኮነን እቲ ፅልዋታት ኣብ ስድራ ቤታት እሞኒ፣ በዓል ቤትኪ ከዓ ኩላትና ከም ንፈልጦ ኤርትራዊ እውን ኣይኮነን እሞ፣ ስለዚ ሓደ ሓደ ግዜ እንታይ ይብል እስከ ንሱ? እንታይ ይስምዓኪ? ብኸመይ ይድግፈኪ ንዓኺ? ኣብቲ ኩሉ ትገብርዮስ ደገፍ ናይ በዓል ቤትኪ ከመይ እዩ? ክቡር በዓል ቤተይ ብጣዕሚ እየ ዘኽብሮ፣ ብጣዕሚ እየ ዝፈትዎ፣ ብጣዕሚ እየ ዝንከባኸቦ። ኣነ ብጣዕሚ ኣቦ ደቀይ ኩሉ ነገር እዩ። በዓል ቤተይ ፈረንሳዊ እዩ። እሱ እዩ ከዓኒ ናተይ ማናጀር። ብምሉእ እዚ ሚድያ ናተይ ዝለዓለ ሚድያ፣ ምዕቡል ቴክኖሎጂ ብምሉኡ ንሱ እዩ ዝከታተሎ። ብጣዕሚ እዩ ዝርድኦ። ሕጂ ብምሉእ እዚ እሱ እዩ ዝኸፍቶ ብምሉእ፣ ዋላ ኢሜይለይ፣ ፌስቡከይ፣ ፔጅ ናተይ፣ ኢንስታግራም፣ ቲክቶክ፣ ኩሉ ነገር፣ መሰንጀር፣ ፓብሊክ ፊንገር ብምሉኡ እሱ እዩ ዝከታተሎ። ይትርጉሞ እዩ። ብክስታይ ገይሩ እዩ ዝትርጉሞ፣ ብጉግል ገይሩ እዩ ዝትርጉሞ። ሕጂ ገሊኦም ፅቡቅ ፅሒፎም ኣይክእሉን እዮም፣ ክፃረፉ ከለዉ ቁሩብ ኢዶም ተተፅሪ ፅቡቅ ነይሩ እዩ ዝብል። ይገርም እዩ። ንዓይሲ ዋላ ሓንቲ ዝስምዖ ነገር የለን። ዋላ ክፀርፉኒ ከለዉ፣ ዋላ ሕማቅ ፀርፍታት፣ ዋላ ገለታት ብጣዕሚ ይገርሞ። ከመይ ገይሩ እዚ ቃልሲ ከምዚ ገይሩ ክዕወት ይብለኒ። እንታይ ኢኹም ኮንኩም እዞም ኤርትራውያን ይብለኒ። ሕጂ ንዑ ይርኣዮ ማይ ላቭ ኢሉ ይፅውዓኒ፣ ይሪኦ ምሽ ንስሓቅ። ዋላ ሓንቲ ከምዚ ድትንከፍ ኮይኑ ከማንሲ ኣይስምዖን እዩ። ኣነ ብነፍሰይ ይሪአኒ እዩ። እዚ ኩሉ 2 ዓመት ሙሉእ ፀርፊ ክወርድ ከሎ ብልዕለይ ገለ ይሪኦ፣ እቲ ቪድዮታት ቁርፅራፅ ኮይኑ ይመፀና፣ ተርጒሙ ብንኡ ኪብ እዩ ዝገብሮ፣ ኣብ ስቶሪ ዝቐምጦ። ይገርሞ፣ እዞም ሰባት ጥዕና ኣለዎም ድዩ ይብለኒ። ንዕኦም እዩ ዝድንግፀሎም። ኣነ ዋላ ሓንቲ ይኮነ ስርሐይ እየ ዝገብር። ኣልሓምዱሊላህ ብጣዕሚ ፅቡቅ ናብራ እዩ ዘለኒ። ዋላ ሓንቲ ፀገም ናይ ዝኾነ ነገር የብለይን። ሕጂ ይገርሞ በቃ እንታይ እዮም ኮይኖም፣ what happened ይብለኒ። ሓደ መዓልቲ ሲ እዚ ኣልማዝ ለባሲ ምስ ፀረፈትኒ፣ ብዙሕ ኣብ ልዕሊኣ ፀርፍታት ወርድ ነይሩ። ብጣዕሚ ብጣዕሚ ብጣዕሚ። ሕጂ እንታይ ኢሉኒ፣ ስምዕ እንዶ ኢሉኒ፣ በጃኺ ንዕብዚ ሚድያ ወፂኺሲ ጠጠው ኣብልዎ ባበልዮም ኢሉኒ። እንታይ ነዚ ኣልማዝ ዝፀርፍዋ ኣለዉ፣ just you have to stop ኢሉኒ። ምክንያቱ ሚድያ ቀቲሉ ኢሉኒ። ከማኺ ኣይትረኣያ ኢሉኒ። ንዓ ክትፃወሮ ይትኽእል እያ፣ እዚ ክቐትላ ስለ ዝኽእል just you have to come to say something ኢሉ ገለ በሊ። እንታይ እሞ ዝገብሮ ነገራት የብለይን። ኦልሬዲ ባዕላ ዘምፀቶ ነገር ስለ ዝነበረ፣ እሱ ኣይተቐበሎን ሓቂ ዘረባ። ምክንያቱ ናታ ራይት ኢላ ሓንቲ ትዛረብ፣ ግን እዚ ፀርፍስ ክትፃወሮ ኣይትኽእልን እያ። ሕማቅ እዩ ብጣዕሚ፣ እዚ ሚድያ ሪኦ ኣለኹ ውዑይ እዩ ዘሎ ገለ ኢሉኒ ማለት እዩ። ሕጂ ኣነ ከዓ ብለዋ ምሽ ከም ስብለኒ ነርካ ትብል ነርካ፣ ንዓይ ደኣ እንታይ ኮንካ ከምኡ ደይትብለኒ? እሱ ዳ ሪአክ ዶ ኣለኹም ድሕር ዘይተፀሪፍክ እሞ ደስ ዘይብለክ ብለኒ። ግን ይገርሞ እቲ ናይ ኤርትራውያን እቲ ሕማቅ ፀርፍታት ክፃረፉ ከለዉ፣ ገለ ሕማቅ ቃላት ክፃረፉ ከለዉ፣ ንዕኡ ይፈልጥዎን እዮም። ማዕረስ እንታይ ይብልዎ ነይሮም፣ CIA ናይ ኣሜሪካ እዩ ነይሩ። ኣብ ኣስመራ ምስ ከደ መንግስቲ ኤርትራ ሰጒግዎ ገለ። ኣቲ CIA ከዓ ገይሮምለይ እሞ ተኸይፈ ገለ ብለና ከዓ ንሱ። ሕጂ ማዕረ ከምዚ እዩ፣ ኣይፈልጥዎን እዮም። ደቅኻ ይፈልጡ፣ ኣዴኻ ይፈልጡ፣ መሳኪን፣ ኣተዓባብያ ዝበደሎም ክኾኑ ይኽእል እዩ እዚኣቶም። ብዛዕባ ኣዴኻን ብዛዕባ ስድራኻን እቲ ዝምልከቶ ብዛዕባ ፋቲንጋ ድዩ ብዛዕባ ፋቲንጋ ክፃረፉ ኣለዎ። በቃ ድላይ ምስ ፃረፉ ድሓን ኣመል እዩ። ድሕሪ ወልፊ ኮይኖም ንሱ ድሕሪ ብኸምኡ ህይወቶም ድሕሪ ዝስተኻኸል ኮይኑ it's okay። ንዓታቶም ኣብ ደቂ ደቆም ዶኮሜንቲ እሱ ፅባሕ ንጎ ደቆም ምስ ዓበዩ እንታይ እዮም ክብሎም ዝኽእሉ? ኣንቲ ማማ ኣንታ ኣቦይ ከምዚ ትፃርፍ ነርካ እንታይ ዓይነት ሰብ ኢኻ እዮም ዝብሉኻ። ደቀይ እውን ኣብ ጎነይ ኮይኖም እዮም። ኩሉ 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 ማማ ኣጆኺ፣ ንሕና እዚ ትፅረፍዮ ዘለኺ ንወፅዓ ናይ ህዝቢ ስለ ዝኾነ ንሕና ዋላ ሓንቲ ዝስምዓና ነገር የለን፣ ኣጆኺ። ብሕማቕ ታሪክ ክትለዓል ከለኺ ንዓና ዘሕፍረና። ንህዝቢ ከዲዓ፣ ንህዝቢ ኣዳናጊራ፣ ከምዚኣ ከምዚኣ ድሕሪ ኢሎም ንዓና ዘሕፍረና እምበሪ እዚ ትገብርዮ ዘለኺ ሓርነታዊ ቃልሲ ነዞም መንእሰያት ንዓና ዋላ ብብፃሕ ተብፃሕትናስ ደቀይ ኣብ ዝብፃሕ ኣብፂሐዮም እየ ባዕሎም ፈልጡ ምበልኪ ነርኪ። ሕጂ ሲ ኣጆኺ ኢሎም እዮም ከዓ ደቀይ ዘተባብዑኒ ማለት እዩ። ከምኡ ስለ ዝኾነ it's okay፣ ርድኦ እዩ በዓል ቤተይ። ዋላ ሓንቲ ንዓታቶም እዩ ዝድንግፀሎም ነቶም ሰባት ክንዲ ምንታይ ድኹማት ምዃኖም መግለፂኦም ስለ ዝገልፁ ዘለዉ። ቁሩብ ወፃእተኛ ስለ ዝኾነ እቲ ናይ ኤርትራውያን ኩነታት ክሪኦ ከሎ ቁሩብ ክለይ እንታይ ይገብረካ። ንኤርትራ ፈትዋ እዩ። ኣብ ኤርትራ እውን ሰሪሑ እዩ፣ ብጣዕሚ ፅቡቅ ሰሪሑ እዩ። ፅቡቅ ዘበርከተ እዩ ከዓኒ ማዕረ ንናይ UN ናይ ኤድስ UN ስሚ ስጋብ 10 ሚልዮን ዶላር ኣብ ሳልሕ መኪ ዝነበረሉ እዋን ፈሪሙ 10 ሚልዮን ዶላር ንኤርትራስ ኣውሂብዋ እዩ በዓል ቤተይ። ሕጂ ነቲ ዓዲ ይፈልጦ እዩ፣ ይፈትዎ እዩ፣ ነቲ ህዝቢ ፈትዎ እዩ፣ ሪስፔክት ኣለዎ። ናይ ብሓቂ እየ ዝብለካ፣ ዋላ ሕጂ ኣነስ ኣብ ኣስመራስ ኣብ ገዛይሲ ዝኾነ ሰብ መፂኡ ድበልዕ ድሰቲ ገለ ነይሩ። ዋላ ሕጂ ኣብዚ እዋን እዚ ከማንሲ ጋሻ ከማን ኣይፀልእን እዩ በዓል ቤተይ። ከምቲ ናተይ ባህሊ ኣኽቢርለይ እዩ ዝኸይድ። ብጣዕሚ ክብረት ኣብ ልዕሊ ህዝቢ ኤርትራ፣ ኣብ ልዕሊ ኤርትራ፣ ኣብ ልዕሊ ህዝባ ብጣዕሚ ክቱር ፍቕርን ስምዒትን ኣለዎ። ባህለይሲ የኽብረለይ። ዝመፀ ኣብ ዒድ ይኹን ኣብ ረመዳን ይኹን ኣብ ካልእ ኣውደ ዓመታት ይኹን እታ ኣነ ደብዕላሲ ዋ ፅባሕ እኮ ከምዚኣ ቀሪባ ዕለት ክንድዚ እኳ ከምዚ እዩ ገለ ብለኒ። ሕጂ ንምንታይ እዩ ኣነ ባህለይን ህዝበይን ስለ ዘኽብር ብኡ መሰረት ከዓኒ ካብ ገዛኻ እዩ ድብገስ። እሱ ከዓ ከምኡ ማለት እዩ። ሕጂ እቲ ፀለመስ ዋላ ሓንቲ ንዓይ ከም ፋቲንጋ ይስምዓኒ እዩ። ዋላ ሓንቲ ዋላ ሓንቲ ይደኽሙ ተደይ ኮይኖም እምበሪ ማንቴለስያ ዘሊላ ዘሊላ ንመሬት ትብሉ ቦታትና ኩላ ዘፈት ትብል እያ። እሞ የቐነለይ። ፅቡቅ ያ ናይ ብሓቂ ኣነ እውን ገለ ኣጋጣሚታት ረኺበዮ ስለ ዝነበርኩ ከም ትብልዮ ዘለኺ ናይ ብሓቂ ማለትሲ ናይ ምርዳእ ናይ ምስራሕ ናይ ምሕጋዝ ድሌት ዘለዎ ከም ዝኾነ እየ ዝምስክር ማለት እዩ ኣብተን ዝረኸብክዎ። ያ ስለዚ ብጣዕሚ ከዓ ደስ ዝብል ከምኡ ዓይነት ደጋፊ በዓል ቤት ስለ ዘለኪ ከዓኒ ብጣዕሚ ፅቡቅ ማለት እዩ። መጀመርያ ንዓኺ ብድሕሪኡ ከዓኒ ነቲ ቃልሲ፣ ምክንያቱ ኣብ ገዛኻ ደገፍ እንድሕር ዘይሃሊካ ኣብ ደገ ክትቃለስ ኣዝዩ ኣሸጋሪ ስለ ዝኸውን። ቅድሚ ናብ ኪሮስ ምኻደይ እዚኣ መሰጋገሪ ንእሽተይ ክገብር እየ። እቶም ትርእዩና ዘለኹም ከዓኒ ዶኔት ክትገብሩ እዞም ስነ ጥበባውያን መፂኦም ዘለዉ ነዚ ናይ ኤሪፒኤም ዝብል ማዕከን ንምስሳን ሓገዝኩም ንክትገብሩ ንዓኻትኩም ንምትብባዕ እዮም መፂኦም ዘለዉ። ሓፈሻዊ ከዓኒ ኣብዚ ቃልሲ ከዓኒ ዘለዎም ርእይቶ ትዕዝብቲ ከምኡ ከዓ ተመክሮኦም የካፍሉና ኣለዉ። ስለዚ ኩልኩም እቶም ደገፍቲ ናይ ደሃብ ናይ ኪሮስ ከምኡ ከዓኒ ናይ ግርማይ ጥይት እውን ኣብዚ ምሳና ፀኒሑ ወፂኡ ኣሎ። ስለዚ ያ ኣብዚ ሰዓት እዚ 43,320 በፂሕና ኣለና። ስለዚ እቲ መደብ ካብ ዝጅምር ልዕሊ 1200 ዶኔት ኮይኑ ኣሎ። የቐንየልና ኩልኩም እቶም ዶኔት ዝገበርኩም ከመስግነኩም ይደሊ ማለት እዩ። ነዞም ስነ ጥበባውያን ከዓኒ ስለ ንዓቶም ኢልኩም ዶኔት ትገብሩ ዘለኹም ብሽሞም እውን ከመስግን ይደሊ። ስለዚ ኣብ መሰጋገሪ ትገብር ናብ ሓውና ኪሮስ ክምለስ እየ። ኔና ንዕደም ንበሃል ንቐደም፣ ሃየ በሉ ንቀዳደም ናብ ኤሪፒኤም። ኤሪፒኤም ናትና ካባና ብኣና ናባና ኤሪ PM። ንሓውና ሳሙኤል ሃብተማርያም ነዚኣ ኣውድዮ መሊኡ ስለ ዝሰደደልና ከመስግኖ ይደሊ። ኩልኹም ነዚ ማዕከን ንምዕባይ ንምስሳን ከይሓተትናኩም እውን ተበግሶታት ወሲድኩም ትሕግዙ ዘለኹም ብጣዕሚ ከመስግን ደሊ። ገሊኹም ሎጎ ሰሪሕኩም ትሰዱልና፣ ከምዚ ናይዚ ሓውና ናይ ሳሙኤል፣ ከምዚ መተባብዒ ኢሳያስ ዓደይ ኮታ ግጥሚ፣ ብዙሓት ሰባት ማለት እዩ እቶም ዶኔት ትገብሩ ዘለኹም ናይ ብሓቂ ዝያዳ ንክንሰርሕ ሓላፍነት የሸክመና የተባብዓና ስለ ዘሎ ንኩልኹም እቶም ዋላ ብሞራል ዋላ እቶም ኣጆኹም ትብሉ እቲ ሼር ትብልዎ እቲ ንገብሮ ዘለና ኩሉ ደገፍ እዩ ንዓና እሞኒ ንኩልኹም ልባዊ ዝኾነ ምስጋና ከቕርብ ይደሊ። ኪሮስ ናባኻ ክምለስ እየ። መቸም ኪሮስ ቀልጢፍና ዓድና ክንኣቱ ኣለና ኢልካ ካብቶም ክትሰርሕ ዝጸናሕካ ሕጂ እውን ትሰርሕ ዘለኻ ኢኻ። እዚ ቃልሲ እዚ ከዓኒ ብዙሕ ማሕለኻታት ይገጥሞ እዩ፣ ሕጂ እውን ይገጥሞ ኣሎ። ከመይ ጌርካ ነዚ ማሕለኻታት በዲህና ወፂና ንቕድሚት ንኸይድ ከዓኒ ናይ ኩላትና ታራ እዩ ማለት እዩ። እዚ ብርጌድ ንሓመዱ ቀሊል ዘይኮነ ስምብራት ኣብ ልዕሊ ስርዓት ገይሩ እዩ። ግን ብኣንጻሩ ከዓኒ ክንድቲ ዘውረደሉ ነቲ ስርዓት ከዓኒ ሓደ ሓደ ግዜ እቲ ስርዓት እውን ንኸፍርሶ ብዙሕ እዩ ድሃልኽ። ካብኡ ሕልፍ ኢልካ እውን ባዕልና እውን ነብስና ግዳይ ንገብራ ከይንህሉ እውን ደሰክፈካ ነገር ኣሎ። ኣብ ቲክቶክ ዝኸዱ ዘረባታት ኣለዉ፣ ንብርጌድ ንሓመዱ ዘይምጥኑ ዘረባታት ኣለዉ። ነዚኣቶም ብኸመይ ኢና ክንሰግሮም ዘለና? እንታይ ኢና ክንገብር ዘለና? ምክንያቱ ናይ ብሓቂ እዚ ብርጌድ ንሓመዱ ንስርዓት ህግደፍ ኣብ ደገ ስዒርዎ እዩ። ሕጂ ናይ ዓቕሊ ጽበት ፈንጠርጠር ይብል ኣሎ። ኣብዚ ቀረባ መዓልቲ ተኸታቲልካዮ ተኾይንካ ንመጀመርያ ግዜ ባዕሉ እቲ ስርዓት ነዚ ኣብ ደገ ዘሎ ራብዓይ ግንባር ኢለ ሰይመዮ ኣለኹ። እዚ ማለት እንታይ ማለት እዩ? ተዋደቑለይ፣ ሙቱለይ እዩ ዝብሎም ዘሎ ነቶም ናቱ ኣብ ደገ ዘለዉ ሰዓብትን ደገፍትን። ጌና ክቃለስ ምዃኑ፣ ጌና ክፍትን ምዃኑ እዩ ዘርእየካ እሞኒ። ስለዚ ነዚ ክልቲኡ ኣብ ግምት ኣእቲኻ እስከ ከመይ ኢና ካብዚ ክንከይድ ዘለና? እንታይ ኢና ክንገብር ዘለና ኪሮስ? ጽቡቕ። ብርጌድ ንሓመዱ ከምቲ እቲ ስርዓት ዝግምቶ ከምኡ ኣይኮነን። ጋጊና እዩ። ንኤርትራውያን ጋጊዎም እዩ። ምክንያቱ ከምቲ ኣነ ዝደልዮ ከምኡ ገይረ ሰሪሐዮም እየ፣ ኣብ ዝበጽሕዎ የብሎምን ዝብል ኣተሓሳስባ እዩ ነይርዎ። ይኹን እምበር ሃገር ደምፅኡ ከማን ኤርትራውያን ምዃኖም ረሲዕዎ ኣሎ ማለት እዩ። ኣዝዮም ንኣሽቱ ደቂ ህዝቢ ከቢድ ዋጋ ከፊሎም ሃገር ኣምፂኦም ኣብ መንጎ ከታልል ፈቲኑ ብዙሕ ምኽንያታት እንዳፈጠረ ህዝቢ እንዳታለለ ሃገር እንዳዓነወ ቁጠባ እናድከየ ብዙሕ ከይዱ። ኤኒወይ ኣብ መወዳእታ ግን ተበራቢሩ እቲ መንእሰይ ማለት ተበራቢሩ፣ ነቶም ዘይተበራበሩ በቲ ኩሉ ግዜ ዝጥቀመሉ ሜላታት እንዳገበረ ማለት እዩ። ወያነ ከምዚ ዝገበረቶም እንዳበለ ወያነ ጥፍእያ ይብል በቲ ሓደ ወገን፣ በቲ ሓደ ወገን ከዓ ወያነ ዝለኣኸቶም እያ ይብል። ብርጌድ ንሓመዱ ሲ ወያነ ጥፍእያ ምስ በለ ድመፀ ማዕበል እዩ። ወያነ ዝለኣኽዎም ከዓ ይብሉና መሊሶም ማለት እዩ። ኣዝዩ ዝጠፈሸ ምኽንያታት እንዳደርደሩ ግን ከዓኒ ዝጠፈሸ ኣተሓሳስባ ዘለዎም ከዓ ይረኽቡ ማለት እዩ። ስለዚ ኣብ ሚድያታት እንዳመፃኻ ዝግበር ብዙሕ ዘረባታት ኣሎ። ወላ ካብቶም ብርጌድ ንሓመዱ ኢና ዝብሉ ግን ከዓ ንብርጌድ ንሓመዱ ይኹን ንዕላማታት ብርጌድ ንሓመዱ ፈፂሙ ዘይምጥን ዘይስሩዕ ዘረባታት ይስምዑ። በንጻሩ እውን ካልእ ብዙሕ ነገራት ይስምዑ። ኤኒወይ ሕጂ ናይ ብርጌድ ንሓመዱ ሚድያ ንገብር ኣለና ኢና፣ BN ሚድያ ዝብል ማለት እዩ። ስለዚ ንብርጌድ ንሓመዱ ዝምልከት ሓላፍነት ዝወስድ፣ ተሓታትነት ዝወስድ እዚ ሚድያ እዚ ጥራሕ ክኸውን ማለት እዩ። ይኹን እምበር ከምቲ ቀዲመ ዝበልክዎ እዩ፣ ኩሉ ግዜ እቲ ስርዓት ሰባት እንዳታለለ ከምዚ ዝበልካዮ ራብዓይ ግንባር ሓምሻይ ግንባር ከማን ክብሎም እዩ። ስቕ ኢልካ ደይትፍትሽ፣ ከባቢኻ ደይትርኢ እንተ ደኣ ኮንካ መሳርሒ ናይቲ ስርዓት ኮንካ ትነብር ባህርያዊ እዩ። መሳርሒ ናይቲ ስርዓት ካብ ምዃን ግን ከባቢኻ ምፍታሽ። ናይ ብሓቂ ድዮም እዞም ሰባት ተጋሩ ናይ ብሓቂ ድዮም እዞም ሰባት ኣንፃር ኤርትራ? እዞም ብርጌድ ንሓመዱ፣ ልዕሊ ብርጌድ ንሓመዱ ኣነ ኤርትራዊ እየ፣ ኣነ ሃገራዊ እየ ክብል ዝኽእል ሰብ የለን። ኣይሕሰብን እዩ፣ ኣይግመትን እዩ። ነቲ ስርዓት፣ ነቲ ስደተኛ ጌርካ ዘሎ ስርዓት፣ ነቲ ዘድከየካ ስርዓት ብምድጋፍካ ሃገራዊ ምዃንካ ኮይኑ ዝስምዓካ እንተ ደኣ ሃልዩ፣ ድንቁርናኻ ክገልጾ ኣይክእልን እየ ኣነ። ንሕና ግን ንስኻ ክትስደድ የብልካን፣ ንስኻ ክትነብረሉ ዝግብኣካ ዓዲ ኣለካ፣ ንስኻ ኣሕዋትካን ኣቦታትካን ዋጋ ዝኸፈልሉ ዓዲ ኣለካ፣ ዋይ ትስደድ ኢና ንብል ዘለና። እቲ ኤርትራዊ ከዓ እዚ እዩ ዝብል፣ እቲ ናይ ብሓቂ ኤርትራዊ ኣይኮነን። ግን ወላ ራብዓይ ግንባር ይበሉ፣ ወላ ሓምሻይ ግንባር ይበሉ፣ ድላዮም ይበሉ፣ እዚ መንእሰይ እዚ ኣጸቢቑ ዝተረድኦ ዝሰኸነ መንእሰይ፣ ዋጋ ክኸፍል ብጣዕሚ ቅሩብ መንእሰይ፣ ንነብሱ ንምድሓን ኣይኮነን፣ ተረዲእዎ እዩ። እቲ ስርዓት ኣካይድኡ ኤርትራን ኤርትራውነትን ንምጥፋእ ምዃኑ ኣጸቢቑ ዝተገንዘበ መንእሰይ፣ ኣትሊስት ዝመጽእ ወለዶ ክቕጽል እንተኾይኑ ዋጋ ክንከፍል ኣለና ኢሉ ዝኣምን መንእሰይ። እዚ ክብል ከለኹ ካብ ባዶ ተበጊሰ ኣይኮንኩን ወይ ናተይ ኣተሓሳስባ ኣይኮንኩን ዝዛረብ ዘለኹ። ኣብ ኩሉ ሃገራት ኣብ ዝኸደሉ ግዜ ዝረኽቦም መንእሰያት ዝገርም ኣተሓሳስባ፣ ዝገርም ናይ ቃልሲ ወኒ ስለ ዝርኢ እየ ማለት እዩ። ደቂ ኣንስትዮ ከይተረፋ፣ ደቂ ኣንስትዮ ከይተረፋ፣ እዚ ሱቕ ኢልካ ምስዞም ኣብዚ ዘለዉ ድኹማትን ዝተታለሉን የሕዋት ዝግበር ግጭት ብጣዕሚ ንዒቕናዮ ኢና፣ ንሕና ሓሊፍናዮ ኢና። ዘድልየና ካሊእ እዩ። ስለዚ እቲ መንገዲ እቲ ክንሕዞ ኣለና እዮም ዝብሉ ማለት እዩ። እሱ ከዓኒ ኣይተርፍን እዩ። ውዒልካ ሓዲርካ እቲ ስርዓት ኣብ ኤርትራ ክሳብ ዝሃለወ ኣብዚ ኮንካ ክትድምስሶ ስለ ዘይትኽእል፣ ኣብቲ ንክትድምስሰሉ ዝግብኣካ ቦታ ከይድካ ክትድምስሶ ስለ ዘለካ፣ ነዚ ከዓኒ እቲ ብርጌድ ንሓመዱ ይሰርሓሉ ኣሎ ማለት እዩ። ግርም፣ ግርም፣ ጽቡቕ። ኦኬ፣ ግርማይ፣ ተመሊስካ ኣለኻ። ባትሪ ወዲኣትካ ጸኒሓ መስለኒ። እባ፣ ጉድ ገይራትኒ፣ ጉድ ገይራትኒ። ኦኬ፣ ሓራይ፣ ደሓን ጸገም የለን። ካብ ተመለስካ ናባኻ። ኦኬ። ሓራይ፣ ናባኻ ክመጽእ፣ ግርማይ፣ ባትሪ ከይተላለኻ መጺኻ እያ ትብለካ ዘላ ደሃብ። ኤኒወይ፣ የጋጥም እዩ። እንታይ ክብል፣ ናባኻ ክመጽእ ኣነ፣ ጸገም የለን። ናባኻ ክመጽእ እየ ግርማይ። መቸም እዚ ዘለናዮ ሓድሽ መድረኽ እዩ። ኣብዚ ኣቲናዮ ዘለና ግዜ እቲ ቃልሲ ከዓ ንቅድሚት ይኸይድ ኣሎ። ሓርጎጽጎጽ ባህርያዊ እዩ። ብዙሕ ዓወታት ተጓናጺፍና ክበሃል ይከኣል እዩ ኣብ ዝሓለፈ 2 ዓመት። ግን ማዕረ ማዕረ ከዓኒ ውረድ ደይብ ከኣ ኣሎ። ስርዓት ህግደፍ ከዓኒ ነዚ መዝሚዙ ንድሕሪት ክመልሰና እውን ብዙሕ ጻዕርታት ክገብር ይኽእል እዩ። ኣብዚ ግን እቲ ሓደ ወይ ከዓ ዓበይቲ ዝነበሩ ናይ ጀነሬሽን ጋፕ ዝፈጠሩ ሓደ ሓደ ዘይምርድዳእ ትርኢኻ። ብፍላይ ብዙሓት ዓበይቲ ተጋደልቲ ገለገለ ነዚ ናይ ብርጌድ ንሓመዱ ቃልሲ እውን ብዙሕ ዘይክድግፍዎ ትርኢኻ እሞኒ፣ እስከ ኣብዚ ብኸመይ ኢኻ ትሪኦ? እቲ ናይ ወለዶታት ጋፕ ብኸመይ ይጸልዎ ኣሎ ኢልካ ትሓስብ ነዚ ቃልሲ ናይ ብርጌድ ንሓመዱ? ኦኬ፣ ቀዳምነት ይቕሬታ ይሓትት። ኣብ መገሻ ይሓስብ ስለ ዝወዓልኩ ካልእ ዝጠራነፍ ነይሩኒ፣ ብኸምኡ እየ ባትሪ ዘይመላእክዎ። ኣንተ ነጊረካ። እወ፣ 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 ኢልካኒ ኢኻ። ያ፣ ነዛ ሕቶ ግን ሓደ እቲ ንሕና ዝኸድናዮ ቃልሲ ብርዱእ ምኽንያት ኣብ ጎነጽ ዝተመርኮሰ ኣይኮነን ነይሩ። ብዙሕ ግዜ ከዓ ንሕና ሰላማዊ ሰልፊ ውዒልና ብድሕሪኡ ተመሊስና ምስኦም ኢና ንዕልል። ኣብ ሴንትሩም ድዩ ኣብ ገለ ድዩ ገለ ከይድካ ትዕልል፣ ከመይ ነይሩ ሪኦኩም እንዲና ነይርና ዳውን ዳውን ትብሉ፣ ንስሕቕ ነይርና ኣብቲ ውሽጢ ኮይንና ገለ ብሉኻ። ንስኻ ግን መልእኽቲ ኢኻ ተሕልፍ ኣብኡ ከይድካ፣ ምኽንያቱ እቲ ዝወሰድናዮ ምርጫ እሱ እዩ ነይሩ። እዚ ናህና ምርጫ እዩ። ናይዚ መንእሰይ ወለዶ ወይ ናይ ብርጌድ ንሓመዱ ምርጫ ከዓ ካልእ እዩ። ስለዚ ንሕና ምርጭኡ ኢና ከነኽብረሉ ዘለና። ዝኾነ ይኹን መንእሰይ ወለዶ ናቱ ታሪኽ እዩ ዝሰርሕ። ኣብ ናይ ኣቦታቱ ኣብ ናይ ኣዴታቱ ታሪኽ ኣይነብርን እዩ። ንሕና ደቂ 15 ዓመት ንሜዳ ክንወፅእ ከለና፣ በቃ እሱ እዩ ነይሩ እቲ ዕጫ ናህና። ሜዳ ወፂኻ ምግዳል፣ ተጋዲልካ መስዋእቲ ምኽፋል፣ ምስንካል፣ ነዚ ተቐቢልና ኢና ወፂና። እቲ ምርጫና ንሱ እዩ ነይሩ፣ ካልእ ምርጫ ኣይነበረና። ናይዚ መንእሰይ ምርጫ ከዓ ከነኽብረሉ እዩ ዘለና። ኣብቲ ናህና ምርጫ ኣብኡ ጠጠው ኢልካ ምሳና ጋማ ንበል ኣይንብሎን ኢና። ምክንያቱ ብተፈጥሮ ሓደ መንእሰይ ወለዶ ሞተረ ናይ ሓደ ሕብረተሰብ እዩ። ለውጢ ወይ ምዕባለ ኣብ ሓደ ሕብረተሰብ ከዓኒ ዋላ ቁጠባዊ፣ ባህላዊ፣ ፖለቲካዊ፣ ወተሃደራዊ ለውጢ ካብቲ ኒው ጀነሬሽን ወይ ከዓ እቲ መንእሰይ ወለዶ እዩ ዝፈጥሮ። ንሕና እኮ ከምዚ ፋቼ ዝወደአት መኪና ከምኡ ኢና። ምክንያቱ ንሕና እቲ ክንከዶ ዝግበኣና ከድናዮ ኢና። ከድናዮ ፅቡቅ ኣለዎ፣ ሕማቅ ኣለዎ። ሕጂ ነዚ ወለዶ እዚ ኖ ኣብቲ ናህና ምርጫ ጋማ ንበል ኣይንብሎን ኢና። ጌጋ እዩ። ከምኡ ዓይነት ኣተሓሳስባ ዘለዎ ኣቦ ወይ ኣደ እንድሕር ኣሎ ይጋገ ኣሎ። ምክንያቱ ኣነ ንደቀይሲ ኣብ ናተይ ምርጫ እተው፣ በታ ናተይ ምርጫ ኪዱ ኣይብሎምን እየ። ናቶም ምርጫ፣ ናቶም ኣተሓሳስባ፣ ናቶም ሓይሊ፣ ናቶም ኣፍልጦ ካብ ናተይ ይዓቢ ኣብዚ ሰዓት እዚ። ስለዚ ኣነ ከም ግርማይ እንታይ ይመርፅ? እዚ መንእሰይ ብናቱ ሓሳብ፣ ብናቱ ድሌት፣ ብናቱ መሪሕነት፣ ብናቱ ሕግን ስነ ስርዓትን ሞራልን ክኸይድ ክገድፎ ጥራሕ ይደለኒ። እንተኽኢለ ኣጆኻ ይብሎ፣ እንተኽኢለ ብሞራል ድግፎ፣ ብማተርያል ድግፎ፣ ብገንዘብ ድግፎ፣ ኣብቲ ናቱ ኣካይዳ ኣትየ ግን ኣነ ክቕልሰሉ ኣይክእልን። ምክንያቱ እዚ ወለዶ እዚ ባዕሉ ክቕልስ ኣለዎ፣ ባዕሉ ናቱ ታሪክ ክሰርሕ ኣለዎ። ስለዚ ንሕና ናህና ጌርና ኢና፣ እሶም ከዓ ናቶም ክገብሩ ኣለዎም። ናህና ሕማቕን ፅቡቕን ካብቲ ሕማቕ ተማሂሮም ነቲ ፅቡቕ ወሲዶም ናቶም ሓዊሶም መፃኢ ወለዶታቶም ከድሕኑ ናቶም ምርጫ እዩ። ስለዚ ኣነ ነዚኣ ብከምዚኣ ክገልፃ፣ እቲ ስርዓት ከዓኒ እቶም ምሳና ተጋዲሎም፣ ንዓና መሪሖም፣ ንዓና ሕማቕን ፅቡቕን ሪኦም ከማና ኣብ ስርዓት ዘለዉ ኣብ ልዕሊ እቲ ህዝቢ ኤርትራ ዝኸፈሎ ዋጋ ክሕደትን ጥልመትን ፈፂሞም ንነብሶም ንረብሕኦም ዝነብሩ ዘለዉ እዚኦም ንዓይ ገበነኛታት እዮም። ምክንያቱ ሓደ ሰብ ኣቐምጠለይ ዝበለካ፣ ሕድሪ ዝበለካ ሲ ሕድሩ ኣይትጠልሞን ኢኻ። ኣብ ሕብረተሰብና ነውሪ እዩ። ህዝቢ ኤርትራ ከዓኒ ዋጋ ህይወት ክኸፍል ከሎ ነዛ ሃገር እዚኣ ደቁ ክኸፍለላ ከሎ ሕድሪ ናይ መሰል፣ ሕድሪ ናይ ናፅነት፣ ሕድሪ ናይ ማሕበራዊ ፍትሒ ንክህልዎ ደኣ እምበር ንክዕመፅ፣ ንክእሰር፣ ንክዋረድ ወይ ከዓ ኣብ ትሕቲ ምልካዊ ስርዓት ክነብር ኣይኮነን። ስለዚ እዚ መንእሰይ እዚ ከዓኒ ንዕኡ ተረዲኡ፣ ንዕኡ ፈሊጡ መፍትሒ ባዕሉ፣ መፍትሕ ናይ ገዝኡ ባዕሉ ኣትዩ እታ ገዛ እንድሕር ደይ ከፊትዋ ብፊኒስትራ እቶ ብዘንጊ እቶ ንሕና ኣይንብሎን ኢና። ጌጋ እዩ። ስለዚ ነዚኣ ብከምዚ ክምልሳ ይኽእል። ካልእ ውድባት ወይ ከዓ ፖለቲካውያን ውድባት ተባሂለን ክሳዕ ሕጂ ንዓመታት ዝኸዳ ኣለዋ። እቲ ናይ ዲፕሎማሲ ባይታ ብኣርባዕተ ብሓሙሽተ ሰባት ዝኣትውዎ ኣለዉ። ካብ መንግስታት፣ ካብ ትካላት ዝረኽብዎ ሓገዛት ኣሎ። ምክንያቱ ነዊሕ ዓመታት ናይ ዲፕሎማት ስራሕ ሰሪሖምሉ እዮም፣ ከይዶም እዮም። ግን ነቲ መንእሰይ ኣይሕብርዎን እዮም። ሓደ ውድብ፣ ሕጂ ኣስማት ክጠቅስ ኣይደልን እየ፣ ፈሪሐ ኣይኮንኩን። ንኣብነት ንኺድ ዶ EPDP ሲ ከም ውድብ ኣብ ሽወደን፣ ኣብ ኖርወይ፣ ኣብ ጀርመን፣ ኣብ ሆላንድ፣ ኣብ ኤሮጳ ኣብ ብዙሕ መንግስታዊ ትካላት ኣትዮም እቶም ዓበይቲ ናይ ዲፕሎማት ዝበሃሉ፣ ከም በዓል መስፍን ሓጎስ፣ ከም በዓል እዚ ኣምባሳደር፣ ሽሙ ሃበኒ፣ እዚ ኣድሓኖም? ኖይ፣ ኣምባሳደር። ኣምባሳደር ዓንደ ብርሃን፣ ካልኦት ካልኦት ኣብቲ ናይ ዲፕሎማት ቦታ ስለ ዘለዎም ሓገዝ ካብ መንግስታት ይረኽቡ ነይሮም እዮም። ዋላ ስምረት ንባዕሉ ካብ መንግስቲ ኖርወይ፣ ካብ መንግስቲ ሽወደን ዝረኸቡ ሓገዛት ነይሩ። ውሑድ ኣይኮነን እቲ ገንዘብ። ሕጂ ከምዚ ኣነ ዝዝክሮ ኣብ ሽወደን መፂኦም ሲ እቲ ፓርላማ ናይ ሽወደን እንታይ ደኣ ጓል ኣንስተይቲ ደይብልኩም ኢልዎ። ነይ ነይ ናይ ቋንቋ ሽግር ስለ ዘለወን ድሓር ከዓ እተን ኣብቲ ፓርላማ ምሳና ዘለዋ ስለ ዘይጠዓመን እየን ገለ ኢሎም ኣመኽንዮም ወፂኦም። ሕጂ እንታይ ክብል ደልየ ነዚ ዘምፅኦ ዘለኹ ንምንታይ እቲ ናይ ዲፕሎማሲ መገዲ እውን ንመንእሰይ ባዕሉ ክኣትዎ ኣለዎ። ባዕሉ ኣትዩ ሓገዝ ክሓትት ድዩ ኣለዉ እኮ መዓት ብሪላንት ዝኾኑ መንእሰያት ማዕረ ኣብ ናይ ውድብ ሕቡራት ሃገራት ኣብ ጀኔቫ ኣትየን ዝዛረባ ደቂ ኣንስትዮ ዝምድራ እኮ ነይረና ነይረን። በዓል ቬኒስያ ትበሃል ሓንቲ ኣብ ስዊስ ትቕመጥ፣ ሓንቲ ኣብ ሽወደን ኣላ ቬኒስያ ንባዕላ ጓል ሓፍቱ ንስዩም ከም ኣብነት እየ ዝጠቕሰን ዘለኹ። ጓል ጴጥሮስ ሰሎሙን ኣብ ኣላ መንእሰያት ካልኦት እውን ኣለዋ መዓት በላሕቲ መንእሰያት ደቂ ኣንስትዮ ዋላ ደቂ ተባዕትዮ ኣለዉ ኣብ መጋባእያ ናይ ፓርላማታት ኣትዮም ክዛረቡ ክሰርሑ ዝኽእሉ። ሕጂ እቲ ፋይናንሻል ሓገዝ ብከምዚ ሕጂ ንኣብነት ብርጌድ ንሓመዱ ሕጂ ብሰዓት እዚ ኣብ ዓለም ሙሉእ ተፈሊጡ እዩ። ሕጂ ነዚ ኣፍልጦ ረኺቡ ዘሎ ብሓይሉ ብቅልፅሙ ዝረኸቦ ኣፍልጦ ክዕቅቦ ክእል ኣለዎ። ብመን ይዕቅቦ እዩ ትሕቶ። ብመን ኢኻ ትዕቅቦ? በቶም ዓቕሚ ዘለዎም ሰባት እቲ ናይ ፓርላማ ወይ ከዓ እቲ ናይ ዲፕሎማት ስራሕ ሓደ ናይ ዲፕሎማት ትካል ኣቑሙ ባዕሉ ክኸዶ ክኽእል ኣለዎ። ሓገዝ ከዓ ይረክብ እዩ። ንኣብነት እዚ ስምረት ኣብ ኢትዮጵያ ዝገበረሉ መንግስቲ ኢትዮጵያስ 10 ሚልዮን ብር ኣውፂኡ እዩ ንስምረት ኣብ ኢትዮጵያ ጉባኤ ከም ዝገብር ገይርዎ። ኣብኡ መፅአን ናይ ዓለም ናይ ዲፕሎማት ትካላት ምስ ስምረት ዲል ክገብሩ ዝደልዩ ነይሮም። ሓንቲ ዓባይ ነገር ሽዑ ተማሃርክዋ፣ ሓደ ሓደ ግዜ ኣብ ጉዕዞኻ እንዲኻ ትምሃር። ንሕና ከዓ ኣብቲ ቃልሲ ነርና፣ ኣብ ፖለቲካ ስምዒታዊ ወይ ከዓ ምሻለካ በቃ እዚ ሃገርሲ ንሕና ተበዲልና፣ ኣነ ተበዲለ ኢለ እየ ዝቃለስ ዘለኹ እምበር ሰባት ኣምፂኦምኒ፣ ሰባት መሪፆምኒ ወይ ኣነ ሰብ ክመርሕ ገለ ኣይኮንኩን። ግን ምስ ኣርባዕተ ሰብ እንደ ሰላማዊ ሰልፊ ዝወፅእ ነይረ፣ ምስ ኣርባዕተ ሰብ ኣብቲ ኣፍ ደገ ኤምባሲ ኤርትራስ መጀመርያ 2003 ሽወደን ምስ መፃኹ ሰላማዊ ሰልፊ ጌርና፣ ኣርባዕተ ሓሙሽተ ሰብ ንኸውን። ሽዑ ህግደፍ እንታይ ኢሎም? ጥዩሲ መፅዩ ተጋዳላይ ኮሎስ ባንዴራ ናይ ኤርትራ ኣውሪዱስ ኣቃፂልዋ ኢሎም ባዶ ሰለስተ ዘርጊሖም። ክሳዕ ዓዲ ኸይዱ የሕዋተይ ተጋደልቲ ኣለዉ፣ ኣሕዋተይ ስድራ ቤተይ ኩሎም ጭር ጭር ደቀይ ሰበይተይ ኣንታ እንታይ ኢኻ ትገብር ዘለኻ? ተፀሊልካ ዲኻ? ባንዴራ ትንድድ ኣበይ? ሕጂ እዚኣ ኮነ ኢሎም ካብቲ ህዝቢ ክንፅሉን እዮም ከምኡ ገይሮም። ኣነ ሽዑ ከይደ ባንዴራ ኣይኮነን ከተንድድ ኣብኡ ናይ 100 ሜትሮ ኢኻ ካብቲ ኤምባሲ ትርሕቕ። ፖሊስ መፁ፣ ሕጊ ኣሎ። እታ ባንዴራ ከዓ ናይ ዝኾነ ኤምባሲ ባንዴራ ኣውሪድካ ኣብ ዓለም ከተንድድ እቲ ዝዓበየ ገበን እዩ፣ ዓብ ገበን እዩ። ምክንያቱ ዲፕሎማት ናቱ ሕጊ ኣለዎ፣ ወይ ከዓ ሓደ ናይ ኤምባሲ ቦታ ናቱ ውሕስነት ከዓ እታ ሃገር እያ ትወስዶ። ፖሊስ መፁኻ፣ ፖሊስ ቦታ ሃቡኻ፣ ኣብቲ ቦታኻ ኮንካ ኢኻ ሰላማዊ ሰልፊ ትገብር። ህግደፍ ግን ነዚኣ ኮነ ኢሎም ዘርጊሖማ። ምክንያቱ ካብቲ ህዝቢ ከባተኹን ኣለዎም። እቲ ህዝቢ ባንዴራ ዝፈቱ እንድሕር ኮይኑ እንድሕር በቃ በዚኣ የባትኹኻ። ሕጂ ናብቲ ሓቂ ክምለስ፣ እዚ መንእሰይ ወለዶ ናቱ ናይ ዲፕሎማት ትካላት ገይሩ ኣብ መንግስታት ኣብ ፓርላማታት ኣትዩ እዚ ዝሓለፎ ወይ ከዓ ዘጋጠሞ መስርሕ ብምሉኡ ኮፍ ኢሉ ክምጉትን ናቱ መስርሕ ወይ ከዓ ናቱ ራእይ እቲ ናቱ ቪዥን ብፅሑፍ ናብ ኩለን ሃገራት ናብ ኩለን ዓለማት ከብፅሕ ክኽእል ኣለዎ። ኣብቲ ናይ ዓለም መጋባእያ እውን ክኣቱ ይፍቀዶ እዩ። ምክንያቱ ሓደ ሙቭመንት ስለ ዝኾነ፣ ሓደ ምንቅስቃስ ስለ ዝኾነ፣ ማዕበል ናይ ህዝቢ ስለ ዝኾነ፣ እዚ ህዝቢ እዚ እንታይ እዩ ድሌቱ? ንኣብነት ኣብ ሽወደን ንውሰድ። ኣብ ሽወደን ኮሚኒቲ ናይ ኤርትራውያን ኣብ ሽወደን ፖለቲካዊ ብምሉኡ ህግደፍ ብሒትዎ እዩ። ማሕበረ ኮማት፣ ናይ ስፖርት፣ ናይ ባህሊ፣ ናይ ኩሉ ንኩሉስ ብሒትዎ እዩ። ዓመታት ይሰሪሕሉ፣ ልዕሊ 32 ዓመት ሰሪሕሉ። ካብኡ ዝረኽቦ ኣታዊ ሚሊዮን ኦፍ ሚሊዮንስ እዩ። እሱ ጥራሕ ኣይኮነን፣ ነቲ ሕብረተሰብ ከዓኒ በቃ ከም ሓደ ጅሆ ሒዝዎ እዩ። ካብኡ ከምዘይወፅእ ገይርዎ። ኣብ ሓደ ኮሚኒቲ ክትኣቱ እንተኮይንካ መን ኢኻ፣ እንታይ ኣረኣያኻ፣ እንታይ ኩሉ ኢኻ ትምዝገብ። ኤምባሲ ትኸይድ ዲኻ ኣይትኸይድን፣ 200 ትኸፍል ዲኻ ኣይትኸፍልን፣ እዚ ኩሉ እዚ እዩ ድመፃካ። እንድሕር ካብታ ማሕበረኮም እንድሕር ፍልይ ዝበለ ርእይቶ ኣለካ፣ ቀልጢፎም እዮም ዘውፁኻ፣ ይሰጉኻ። ሕጂ ናህና ስንፍና እንታይ እዩ? ሕጊ ኣሎ ብዛ ዓዲ። ኩለን ማሕበረ ኮማት ካብ ፖለቲካ፣ ብፍላይ ኣብ ሽወደን፣ ካብ ፖለቲካ፣ ካብ ዓሌት፣ ካብ ሃይማኖት ነፃ ዝኾነ ማሕበረ ኮም እዩ ዝፍቀድ፣ ንኩሉ ዝሓቁፍ ማለት እዩ ከም ሶሳይቲ። ሕጂ እዚ ከዓኒ ቢድራግ ወስድ እዩ። ዓመታዊ ገንዘብ ነቲ ማሕበረ ኮም ይወሃብ። ቆልዑ ኣለዉ ኣብኡ ክመሃሩ ዝኽእሉ ቋንቋ ኣደ፣ ቆልዑ ኣለዉ ስፖርት ዝኸዱ፣ ኣዴታት ኣለዋ ኣብኡ ትመሃራ ዝኽእላ፣ ስፌት መሃራ፣ ቋንቋ መሃራ፣ ናይ ብዙሕ ዓይነት ኣሎ። ብዙሕ ዓይነት ኣክቲቪቲ ክትገብር ትኽእል ኢኻ ኣብቲ ማሕበረ ኮም። ነዚ ኩሉ እሶም እዮም ሒዞም። ንኣብነት ደቅና ኣይከዱን እዮም። ናትካ ቁፅሪ ፐርሽን ኑመር ወስዱ፣ በቲ ናትካ ፐርሽን ኑመር ከዓኒ ካብቲ መንግስቲ ኣታዊ ይረኽቡ። ዋላ ሓንቲ እኳ ኣክቲቪቲታት ኣይገብሩልካን እዮም። ፌስቲቫል ክትመፅእ ከላ እንጌራ ባዕለን ይስንክትኦ፣ ፀብሒ ባዕለን ይሰርሕኦ፣ ተመሊሰን ከይደን ከዓ ባዕለን ይገዝኦኦ። ባዕለን ሰሪሐን ደኺመን ሲ ኣብቲ ብማሕበረኮም ደረጃ ኣብቲ ፌስቲቫል ከይዱ፣ ሽዑ ተመሊሰን ከዓ መእተዊ ከፍላ፣ ናይ መግቢ ከፍላ፣ ናይቲ ባዕለን ዝሰርሖ ፀብሒ፣ ባዕለን ዝሰንከቶ እንጌራ ተመሊሰን ገዝኦ። እዚ ታሽሚ እዩ። በቃ እቲ ሕብረተሰብ ነብሲ ቅትለት እዩ ዝገብር ባዕሉ። ነዚኣ ክገብር ከዓ ዓመት ሙሉእ ምድላው ይግበረሉ። ኦኬ፣ ሕጂ እዚ መንእሰይ ከዓ እንታይ ክገብር ኣለዎ? ናቱ ኮሚኒቲ ክፈጥር ኣለዎ። ናቱ ማሕበረ ኮማት ክፈጥር ክኽእል ኣለዎ። ኣብ ነፍሲ ወከፍ ከተማ ዘሎ ተጠርኒፉ ሓደ ናቱ ኮሚኒቲ ፈጢሩ ብሕጊ ምስቲ ዝነብረሉ ዓዲ ክተኣሳሰር ክኽእል ኣለዎ። ሕጂ እንታይ እዩ ዝስዕር ዘሎ? ነቲ ስርዓት ካብ ምብሓት ይወፅእ ኣሎ። መሰሉ በቲ ዝነብረሉ ዓዲ ከዓኒ ብልክዕ ብነፃ ከዓ ይወስድ ኣሎ። ደቁ፣ ኣንስቱ፣ ነብሱ ከምህር፣ ክምዕብል ኩሉ ነገር ይኽእል እዩ። መእከቢ ክወሃቦ ክእል፣ መገሺ ክወሃቦ ክእል፣ ደቁ ብቋንቋ ኣደ ክመሃሩሉ ዝኽእሉ፣ ደቁ ስፖርት ክሰርሕሉ ዝኽእሉ፣ ሙዚቃ ክመሃሩሉ ዝኽእሉ ብነፃ ይረክብ። ሕጂ ነዚአን እውን እዚ መንእሰይ ወለዶ ክገብረን ክኽእል ኣለዎ። ምኽንያቱ እቶም ኣብዚ ነዊሕ ዝፀናሕና ኣይገበርናዮም፣ ፈቲና ኢና ብዙሕ ግዜ ኣይተዓወትናሉን። ነዚ መንእሰይ ከዓ ካብ ስድ ምስ መፀ እውን ንሕና ኣብዚ መስርሕ እዚ ከነእትዎ ዕድል ኣይረኸብናን፣ ኣይሰራሕናሉን። ናህና ጌጋ እዩ። እቲ ነዊሕ ዝገበረ ኣብ ደገ ኣይሰራሓሉን፣ ኣይጠርነፍናዮን እኮ እዚ መንእሰይ። ንሕና እውን እኮ ነብስና ኢና ንቃለስ ኣለና ኢልና እሚንናዮ እምበር በቲ ፕሮፌሽናል መገዲ ናይ ቃልሲ ኣይከድናን። ምኽንያቱ ዓቕምታትካ ይሓፅረካ እዩ። ቆልዓ ኣለካ፣ ናብራ ኣለካ፣ ካልእ ኣለካ፣ ዓቕምኻ ናይ ኣፍልጦ ዓቕሚ። እቶም ፈላጣት ዝበሃሉ ንበይኖም ከም ዓንቶይ ድበልኩኻ ተሓቢኦም ምስ መንግስቲ ይራኸቡ። ካብ መንግስቲ ገንዘብ ወሲዶም ብድሕሪኡ ኣይትሪኦምን ኢኻ። እቲ ገንዘብ እንታይ ገይሮሞ፣ ንምንታይ ተጠቒሞምሉ ኣይትፈልጦን ኢኻ። ምኽንያቱ ኣይነግሩኻን እዮም። ክነግሩኻ ኣይደልዩን እዮም። ፖለቲሻንስ እዮም። ንሕና እኮ በቃ ሰላማዊ ሰልፊ ኣብ ከምዚ ዕለት ኣሎ፣ ኣኼባ ኣብ ከምዚ ዕለት ኣሎ፣ ንኸይድ። ኣነስ ዓዲ እንግሊዝ ከይደ ብነፃ ካብ 2003 እየ ድብለካ። ዓዲ እንግሊዝ ከይደ ኣብኡ ከም ኣርቲስት ደሪፈ፣ ኣብ ኖርዌይ ኣርባዕተ ሓሙሽተ ግዜ ከይደ፣ ኣብ ጀርመን ኣርባዕተ ሓሙሽተ ግዜ ከይደ፣ ኣብ ዝተፈላለየ ኣብ ሽወደን ግደፎ መዓት እዩ። ብነፃ እየ ዝሰርሕ ኣብዚ ኩሉ። ሳንቲም ተኸፈልኩሉ የለን። ኣብቲ ዝግበር ጉባኤታት ንሳተፍ። እቲ ኣታዊታት ግን ዋላ ሓደ ሰብ ኣይንገሮን እዩ። ኣይንፈልጦን ኢና። ሕጂ እዚ መንእሰይ ከዓ እታ መጨረሻ ናተይ ሜን ፖይንት ናተይ እንታይ እያ? እቲ ናይ ዲፕሎማትያዊ ስራሓት ባዕሉ ሓደ ናይ ዲፕሎማሲ ትካል ኣቑሙ ብርጌድ ንሓመዱ ባዕሉ እቲ መንግስታዊ ትካላት ክኣትዎ ክኽእል ኣለዎ። እዚኣ እታ ፖይንት ናተይ። ብኻልእ ካልኣይቲ ፖይንት ከዓ ናይ ስለያ መርበባት ናይ ህግደፍ እንታይ ይመስል? ሕፅር ኣቢላ ኢኻ። ካልኣይ ግሩፕ መፅኦም ስለ ዘለዉ ሕፅር ኣቢላ ኢኻ ግርማይ። ሕራይ፣ ኣብታ ናይ ስለያ ከዓ ክኣቱ፣ ኣብቲ ናይ ስለያ ካልኣይቲ ከዓ እንታይ ኣሎ ሕጂ? ሕጂ ብፍላይ ኣብዚ እዋን እዚ ምስዚ ዘሎ ሓደ ሓደ ሓርጎፅጎፅ ኣብ ቲክቶክ እንዲ መብዛሕትኡ መንእሰይ ድነጥፍ ዘሎ፣ ኣብኡ ሓደ ዓቢ ናይ ስለያ መርበብ ኮፍ ኢሉ ኣሎ። ኣርባዕተ ግሉፃት ኣለዉ። ብቁልዕ እየ ክገልፁ ኣነ ሕጂ። ኣርባዕተ መስመራት ወፂኦም ኩሉ ዝገብሩ ኣለዉ። ብሕቡእ ከዓኒ ናይ ብርጌድ ንሓመዱ ማልያ ተኸዲኖም ኣብ ታሕቲ ኮይኖም ከዓኒ ነዚ መንእሰይ ብዓሌት፣ ብሃይማኖት፣ ብወገን ሸኾርተት ደብልዎ ዘለዉ ከዓኒ ፍሉጣት ስለያ ከ ኣለዉ። ክገልፆም እየ። ኣነ እየ ሓላፍነት ዝወስዶ። እዚ ሚድያ ኣይኮነን ሓላፍነት ዝወስዶ። ሓደ ኣፈወርቂ ግርማይ ኣሎ፣ ወዲ ሓጂ ኣሎ፣ ሞኒካ ኣላ፣ ካልእ ሕቡኣት ከ ኣለዉ። ስእሎም ዘይረአ በስማቶም ጥራሕ ዝተፈላለየ ሽም እንዳገበሩ ዝኣትዉ። እዚ ስለያዊ መርበብ እዚ ከዓ እንታይ ይስርሑ? በቃ ሓማሴን ኣኮሎ ጉዛይ ሰራየ እንዳበለ ከባልዕ ዝውዕል ሓደ ተልእኾ ዘለዎ ሓይሊ እዩ። ገሊኡ ፅሉል ኮይኑ ቀርብ፣ ገሊኡ መኻሪ ኮይኑ ቀርብ፣ ገሊኡ ከዓ መዓዲ ኮይኑ ቀርብ። ካብዚ ኣብዚ እንታይ ጌጋ ይርኢ ኣለኹ ኣነ? ኣብዚ መንእሰይ ምስኦም ሲ ኮፍ ኢሉ ይሓድር፣ ምስቶም ብዓሌት ብሃይማኖት ብወገን ከቃትልዎን ከባእስዎን ዝሓድሩ። እሞ ኣከለን ሓማሴንን ኣብ ባእሲ ሓዲረ እየን ሎም ለይቲ ኣሎ። ትሑዝ ዝሓዝናዮ ቪድዮ ኣሎ፣ ጭብጥታት ኣነ ኣለኒ። ሕጂ ኤዱ ሓፍተይ ኣከለን ሓማሴንን ከዓ ሕጂ ሰራየን ኣከሎ ጉዛይን ኣባኢሰዮም ኣለኹ። ሓማሴንን ኣከሎ ጉዛይን ከዓ ይባእሱለይ ድኾኑ ኣብኣ ሕጂ ክሰርሕ ዝሓዝናዮ ቪድዮ ኣሎ። እዚ ከምዚ ኢሉ ድዛረብ ሰብ ምስኡ ኣቲኻ ኣብ ቲክቶክ ዲስካስ ክትገብር ንዓይ ፀላኤ እዩ። ኣነ ኣይዛረብን እየ ምስኡ፣ መዛርብተይ ኣይኮነን። ምክንያቱ ህዝቢ ዝኸፋፍል ብዕላማኻ ብፍላይ ነዚ መንእሰይ ወለዶ ኣብ ዓሌት ኣብ ሃይማኖት ክናቆት ዝገብሩ ሰባት እዮም እዞም ሰባት እዚኣቶም። ስለዚ ነዚኦም ክጥንቀቁሎም ብርጌድ ንሓመዱ ከዓ ለበዋ የሕልፍ። እቲ ሓላፍነት ዝዛረቦ ዘለኹ ግን ኣነ የድሽኮም። ኣነ ከዓ ጭብጢ ኣለኒ፣ ብጭቡጥ ዝሓዝክዎ ቪድዮታት ኣሎ፣ ክሰደልካ ይኽእል እየ ሄኖክ፣ ብኣፎም እንዳተዛረቡ ከለዉ። Thank you. Thank you, thank you ግርማይ፣ ብጣዕሚ የመስግን። እቶም ሓደ ግሩፕ ወይ ንመፁ ኣለዉ፣ ድሓን ናብ ዝለዓለ ክነብሎም ኢና። ሰላም ክብልኹም መሊስና መሰጋገሪ ክንገብር ኢና። ቅድሚ ምውዳእና በዚ መፂ ኣሎ ኣያና ኢሳያስ ኣስፋሃ መፂ ኣሎ። ካሜራኻ ኣስተኻኽል ኣብላ። በረኸት፣ መንእሰይ በረኸት መሰለ እውን መፂ ኣሎ። በረኸት እውን ንጎኒ ግበራ ኢኻ ቴሌፎንካ፣ ሰምዓኒ ንብል ኣለኻ ማለት እዩ ወይ ኣብ ስእሊ ጥራይ ዘሎ። ሓራይ ንጎኒ ግበራ ኢኻ። ይድውሉ ኣለዉ ሄኖክ ብውሽጢ፣ ጎፋንዲ ዘይንኽእል ኣለና እሞ ብኸመይ ወኪል ኣለኩም ድዩ ይብሉ ኣለዉ፣ ካብ በዓል ሆላንዲ ካብ በዓል ቤልጅየም፣ እሞ ኣብቲ ኮሜንት ኻን ከምኡ ንፅሕፍ ኣለና ኢሎም። ሓራይ ፅቡቅ እያ። Thank you ደሃቢና። እቶም ከም ዝበልኩሞ ጎፋንድሚ ክትገብሩ ዘይትኽእሉ ኣብተን ዝተፈላለየ ሃገራት፣ ሕጂ እኳ የብለይን፣ ግን ኣብ ዝመፅእ ዘሎ ቀረባ መዓልታት ወኪል ድዩ ወይ ገለመለ ክንገብር ክንፍትን ኢና። ከምኡ እውን ናይ ፔይፓል ካልእ ካልእ መሳሊ ኣካውንት ክንከፍት ኢና። ንሕጂ ግን በዛ ናይ ጎፋንድሚ ኢና ክንከይድ ዘለና ማለት እዩ። ስለዚ ነቶም ብዝተፈላለየ መንገዲ ዶኔት ክትገብሩ ትደልዩ፣ ዋላ እውን ኣብ ፌስቡክ ካልእ እንድሕር ደኣ ሪች ኣውት ጌርኩምና እውን ክንሕብረኩም ንኽእል ኢና ማለት እዩ፣ ስጋብ ሰባት ንገብር። ስለዚ ኣብዚ ሕጂ ተሓዊሶምና ዘለዉ ኣያና ኢሳያስ ኣስፋሃ ኣሎ፣ መንእሰይ በረኸት መሰለ፣ ዓንዲት እውን ክመፅእ እዩ። ስለዚ ሰላም ሰላም ክትብሎም ትኽእሉ ኢኹም። ንዓኻትኩም ከዓ በረኸት ኢና። መርሓባ መርሓባ ኢሳያስ፣ መርሓባ በሬ፣ ሰላም ዲኹም? ከለኹም ሰላም ሰላም። ቤላ ቤላ። መርሓባ ብጣዕሚ ፅቡቅ። ኪሮስ ግርማይ ኩልኹም። Thank you, thank you. በረኸት ሄኖክ ኣብ ዓብዩ። Thank you ኪሮስ ሓወይ። ከመይ ኣለኹም? ከመይ ትኸውን? እግዚኣብሔር ይመስገን ደሓን ኢና። ሄኖክ ክንደይ በፂሕና ኣለና? እስከ ንገረና። እሞ ደሓን ናይ መፋነው። ሓራይ ሓራይ፣ ክንደይ በፂሕና ኣለና ቅድሚ ምውፃእኹም? እዋ ግረም። ስለዚ ክንብገስ ከለና ሕጂ 43,895 በፂሕና ኣለና። ከባቢ 2000 ተዋፂኡ ኣሎ። ስለዚ ብዙሕ እንዳመስገንና ኢና ማለት እዩ ነዛ ቀዳመይተን ጉጅለ። ስለዚ ስጋብ ትወፁ ከዓ 44 ትኣቱ ትኸውን ማለት እዩ። ስለዚ ሓንቲ ሕቶ ክሓተኩም እሞ ደሃቢና ኪሮስ ብድሕሪኡ ከፋንወኩም እየ። ነዞም ሓደሽቲ ምስኦም ዕላልና ክንቅፅል ኢና። ኣብ ፖለቲካ ጥራይ ኣዛሪበ ከየውፀኩም ሲ ንእሽተይ ከዓ ብዛዕባ ስነ ጥበብ ክሓተኩም ናባኻ ክመፅእ እየ ደሃቢና። ኣብዚ ናይ ኩናማ ነቲ ሙዚቃ ነቲ ህርመት ኢንተርናሽናላይዝ ምግባር ይኹን ወይ ከዓ ደረጅኡ ስታንዳርዱ ሓፍ ንምባል ዝተፃወትክዮ ተራ ቀሊል ኣይኮነን። ኣብ ብዙሕ ዝተፈላለዩ ፈስቲቫላትን ካልእ ካልእ መሳሊ እውን ትሳተፊ ኢኺ። ነቲ ሙዚቃ ንምዕባይ ዝገበርክዮ ፃዕርን ስራሕን ማለት እዩ። እዚ ብኸመይ ትገልፅዮ ዘለዎ ተቐባልነት? ከምኡ ብምግባር ክኸኒ ዝቃወሙኺ እንድሕር ኣለዉ ኸኒ ወይ እውን ሰምዕዮ ነገር እንድሕር ኣሎ ኮይኑ፣ ምክንያቱ ሞር ስታንዳርዳይዝ ክትገብሮ ከለካ ገሊኡ እውን ካብቲ ህርመት ወፂኡ ወይ ገለ ዝብል ክህሉ ይኽእል እዩ እሞኒ ሓደ እቲ ዝገበርክዮ ፃዕሪ ኣብዚ ደረጃ እዚ በፂሕክዮ ዘለኺ፣ ኣብቲ ዝተፈላለየ ቦታታት ኣብ ብዙሕ ዓበይቲ መድረኻትን ስቴጃትን ትሳተፊ ኢኺ፣ ብዙሕ ሽልማታት እውን ትወሃቢ ኢኺ እሞኒ እስከ ብዛዕባ እቲ ዝገበርክዮ ስራሕ ዝመፀኪ ርእይቶታትን ምእንቲ ፖለቲካ ጥራይ ተዛሪብና ከይንወፅእ። እወ፣ ፅቡቅ ኣለኻ። ኣብዚ ዝገብሮ መብዛሕትኡ እዚ ናይ ኮንሰርት ናይ ፌስቲቫላት ደረጃ ኢንተርናሽናል ዘቕርቦ ስርሓት ስጋብ ሕጂ ሓቂ ዘረባ ካብ ህዝቢ፣ ካብ ህዝብና ማለት እዩ ዝመፀኒ ተቃውሞ የለን። እኳ ብኣንፃሩ ኩሉ ኤርትራዊ ዝያዳ ንዓይ ኣብኡ ሞራል ህበኒ፣ የተባብዓኒ፣ ብጣዕሚ ደስ ዝብል ሞራል እዩ ዝረክብ። ንክቕፅሎ ከዓ ዝያዳ ሞራልን ሓቦን ዝህበኒ፣ ምክንያቱ ቀሊል ኣይኮነን። ናይ ሓደ ሕብረተሰብ ባህሊ፣ ካልቸር፣ ኩሉ ኣብቲ ዝገብሮ ምርኢታት ናይ ኢንተርናሽናል ኣብ ኣከዳድና ኹን ዋላ ኣብቲ ኣኮስቲክ ዝቐርብ ደርፊ ባህላዊ ብኤሌክትሮኒክ ዘይኮነስ ብክራር፣ ብዋጣ፣ ብባህላዊ ከበሮታት ስለ ዝቐርብ ኣዝዩ ፅቡቅ ኣድናቆት እየ ዝረክብ። ብጣዕሚ ከዓ እቲ ባህሊ ናይ ኤርትራ ብጣዕሚ ኣዝዩ ፍቱው እዩ። ናይ ኩናማ ጥራሕ ዘይኮነስ ትግርኛ እውን ይደርፍ እየ ኣብኡ ማለት እዩ። ሕጂ ከከም ኣቀራርባኻ እዩ። ንኣብነት ባህሊ ትግርኛስ ካብ ትግራይ ትሓልፍን እያ ይብሉኻ፣ እዚ ጌጋ እዩ። ናይ ኩሉ ብሄራትና ኣብ ኢንተርናሽናል ክቐርብ ይኽእል እዩ። ትግርኛ እውን እታ ኤሌክትሮኒክ ጥራሕ ኢኻ፣ እታ ድራም ማሽን ኢኻ ትፀልኣ። እቲ ጊታር፣ እቲ ኦርጋን እዮም ዝፀልእዎ ንሳቶም፣ ምክንያቱ ምስኦም ኣሎ ንሱ። ብባህላዊ ክተቕርቦ ከለኻ፣ ብክራር ክተቕርቦ ከለኻ፣ ብድምፅኻ ክተቕርቦ ከለኻ ኣዝዩ መቐረት ኣለዎ፣ ይፈትውዎ እዮም። በዚ ኣጋጣሚ እዚ ክገልፆ ዝደለኹ ማለት እዩ። ኣይ ሆፕ ከዓኒ ክቕፅሎ፣ ዝያዳ ኣብ ዝለዓለ ደረጃ ከብፅሖ። መብዛሕትኡ ኣብኡ እቲ ኮንሰርት ዝገብር። ሕጂ እኳ ኣብዚ ናይ ኤርትራ እውን ብዙሕ ገይረ ኣይፈልጥን እየ። ብፍላይ ኣብዚ ናይ ብርጌድ ንሓመዱ እየ ሕጂ ዝያዳ ዝዋሳእ ዘለኹ። ዝያዳ ኣብቲ ናይ ኮንሰርት ናይ ፃዓዱ እየ ዝኸይድ። ሕጂ እውን ኣብ ኣሜሪካ እውን ንወርሒ 6 ተዓዲመ ኣለኹ። ኣሜሪካውያን ዝገብሮ ዓቢ ፌስቲቫል ኣሎ፣ ክመፀኩም እየ ማለት እዩ። ኣይ ሆፕ ኣብኡ ከዓ ክንራኸብ ምሳኻ። እምበር ተፃብኦታት የብለይን። ሞራል እዩ ዝህበኒ ህዝቢ ኤርትራ ናይ ብሓቂ። በዚ ኣጋጣሚ እዚ ንኩሎም ከመስግኖም ደሊ። ካልእ እንታይ ክብል ደልየ? በዚ ኣጋጣሚ እዚ ነቶም ንዓይ ፎሎው ዝገብሩኒ፣ ዘተባብዑኒ፣ ኣብዚ ቃልሲ ኣብ ደርተ ይኹን ሞራል ዝህቡኒ ኣዝየ እየ ዝፈትዎም፣ ዘኽብሮም ማለት እዩ። የቐንየለይ። በጋጣሚ ከዓ ኣብኣ ከለኹም ኩልኹም ኣብዚ ዘለኹም ሰማዕቲ ክትፈልጡ፣ ዋላ ኣብዚኣ ዘለኹም ኣርቲስት ከዓኒ ንዕለት ወርሒ 3 ንዕለት 2 ዝኽሪ ናይ ወዲ ዓሊ ጅግና ኣብ ስዊዘርላንድ ክግበር እዩ እሞ፣ ኩላህና ብዕድመ ዘይኮነስ ተሳተፍቲ ክንከውን፣ ሓደ ካብቶም ጀጋኑና ስለ ዝኾነ ንሱ ከዓኒ በቲ ምስቲ ፍሉይ ናቱ መስዋእቲ ንዕለት 3/2 ቀዳም ማለት እዩ። ኩላህና ካብኡ እጃም ንክነበርክት እንዳበልኩ የቐንየለይ። ሕራይ፣ ፅቡቅ። ያ፣ ናይ ብሓቂ ደስ ዝብል እዩ። ነዞም ማለት እቲ ኢንተርናሽናል ስቴጅ ብጣዕሚ ኣገዳሲ እዩ። ብዙሓት ንፉዓት መንእሰያት ብዙሓት ኣለዉ እሞኒ፣ ኣብ ከምኡ መድረክ ንክሳተፉ ሕፅር ብዝበለ እንታይ ክገብሩ ትመክርዮም? ምክንያቱ ሓደ ሓደ ግዜ ንሕና ተሰዲድና ኢና ዘለና። መብዛሕትኡ ግዜ ሲ ኣብቲ ኮሚኒቲና ጥራይ ኩሉ ዝሕፀር ማለት እዩ። እቲ ባህልና ኣብቲ ናትና ኮሚኒቲ ዝሕፀር፣ ስራሕና፣ ዲፕሎማሲና ካብቲ ዓንኬልና ይንወፅእ ኢና። ስለዚ ንስኺ ከም ስነ ጥበባዊት ካብቲ ዓንኬል ወፂኺ ኣብ ዝተፈላለዩ ዓበይቲ መድረኻት ትሳተፊ ኣለኺ እሞኒ፣ ዝያዳ ከዓ ከማኺ ኣብ ብዙሓት እውን እንድሕር ክሳተፉ ጀሚሮም ዝያዳ እቲ ካልእ ሕብረተሰብ ክፈልጠና ይኽእል እዩ። ብዛዕባ ኤርትራ፣ ብዛዕባ እቲ ባህልታት እውን ተገዳስነት ክሓድር ይኽእል እዩ እሞ፣ ነዞም ኣብ ከምኡ ክሳተፉ ዝደልዩ እንታይ ክትመኽርዮም፣ ክትምዕድዮም ወይ እውን ክትሕብርዮም ትደሊ? ሕፅር ኣቢልኪ ድሃቢና። እንታይ መሲሉካ ሄኖክ፣ ኣብዚ ኣለዉ ኩሎም ዓበይቲ ኣርቲስት እዮም ዘለዉ። ብጣዕሚ ዝፈትዎምን ዘኽብሮምን ኩላቶም። ንሕና ጥራሕ ተሓፂርና ክንነብር ኢና ንደሊ ብዘይ ቀልዓለም። I don't know. ህግደፍ ኣትዮማ መስለኒ ወፂኣ ኣላ ደሃቢና። ደሓን ስጋ ትምለስ ቴሌፎን ተደዊልዋ እዩ መስለኒ። ዓንዲት እውን ኣትዩ ኣሎ። ሰላም ሰላም ዓንዲት፣ ዌልካም። ስለዚ ኪሮሲኖ ናባኻ ክመፅእ እየ። ደሓን ስጋ ብደሃቢና ምስ ተመልሰት ንዓ ዕድል ክህባ እየ። ናባኻ ክመፅእ እየ ኪሮሲኖ፣ ናይ መወዳእታ ንክሓተካ ዝደሊ፣ መቸም ኣብዚ ዘሎ ኩነታት ንስኻ ካብቶም ኩሉ ግዜ ስምዓካ ሓቂ እንዳተዛረብካ ትኸይድ ኢኻ፣ ግን ብዙሓት ስነ ጥበባውያን ከዓኒ ኣለዉ ማለት እዮም። ኣብ ባይታ ዘየለ ሓቂ ዘንፀባርቑ ከምኡ ዓይነት ነገር ስነ ጥበባዊ ስራሓት ክትርኢ ከለኻ ኣብ ቅድሜኻ ጎፍ ክብለካ ከሎ እንታይ ስምዒታት እዩ ዝህበካ? ወይ እውን እንታይ ትብል? ማለት ከም ስነ ጥበባዊ ናይ ብዙሓት ማለት እዩ፣ ክትርኢ ከለኻ እስከ ብዛዕባ ኣብዚ ዘለካ ርእይቶ ከተካፍለኒ። ማለት ምሳኻ ዝነበሩ ክኾኑ ይኽእሉ፣ ትፈልጦም ሰባት፣ ዋላ እውን ኣብ ብዙሕ ነገራት ምሳኻ ዘዕልሉ፣ ምሳኻ ኣረኣዮም ትፈልጦም ካልእ ካልእ ነገር ማለት እዩ። እቲ ሓቂ ካልእ ከሎስ ወይ እውን ዋላ ምሳኻ ዝብልዎ ሓቂ ግን ከዓኒ በቲ ስነ ጥበብ ገይሮም ዝብልዎ ከዓኒ ካልእ ኣሎ እሞ ከምዚኦም ስነ ጥበባውያን ስራሓት ክትርኢ ከለኻ እንታይ ይስምዓካ? የደንግፁኒ፣ የሕዝኑኒ ብጣዕሚ ማለት እዩ። ምክንያቱ ኣብ ገዛ እኮ ይቅንዘቡ እዮም፣ ይበኽዩ እዮም፣ ይሓዝኑ እዮም። ኣብ ትሕቲ ከበርትኦም ኮይኖም ዓው ኢልካ ምዝራብ ከዓ የፍርሖም። ወይ ከዓኒ በንፃሩ ከዓኒ ነቲ ኣብ ትሕቲ ከበርታ ኮይኑ ወይ ኣብኡ ኮይኖም ከም ዝበኽዩ ዝገበረ ስርዓት ከወድስዎ ከዓ ትርኢ። እንታይ እዮም ደልዮም ትብል፣ ትጭነቕ። ኣእምሮኦም ኖርማል ኣሎ ድዩ ትብል። ክንደይ ክሓምቁ እዮም፣ ክንደይ ክሰንፉ እዮም። እዚኦም እዮም ምሳና ነይሮም፣ እዚኦም እዮም ኣብቲ ዓዲ ምሳና ዝኸዱ ነይሮም ትብል። ምስዚኦም ኢና ተፀብፂብና ስነ ጥበባውያን ንፅዋዕ ትብል። የሕዝኑኻ ማለት እዩ። ግን ናይ ተፈጥሮ ጉዳይ እዩ። እቲ ካልእ ተፈጥሮኡ ስለ ዝኾነ ንሓሶት ክፃወር ስለ ዘይከኣለ ድመፀ ይምፃእ ኢሉ ሓቂ ይዛረብ ኣሎ። እቲ ምስሉይን ኣብ ምስሉይነት ዝነብርን ከዓ ኣብ ውሽጢ ገዛ ኮይኑ ይበኪ። ንሕና እኮ ደበኪ ይብልና፣ እቲ ድብሎ ኣብዚ ኮይንና ንብሎ ኣለና ኢና። ካብዚ ንላዕሊ የለን። ንሶም ዓው ስለ ደይብሉ ኣብ ገዛ ኮይኖም ይበኽዩ፣ ይጉህዩ፣ ይሳቀዩ። ምሳና ብቴሌፎን ድዕልልዎ ካልእ፣ ገሊኦም ኣይድውሉልናን እዮም። ጠቕላላ እንታይ ከኽብሉና ይስከፉና እዮም። ምክንያቱ ትማሊ ምሳና ኣብ ዓዲ ኮይኖም ዘዕልልዎ ዝነበሩ ዕላል ካሊእ እዩ። ድበኽይዎ ዝነበሩ ብኽያት ካሊእ እዩ። ሰብ ድሪኦ ፍሉጣት ኣለዉ ድበኽዩ ዝነበሩ እየ ዝብለካ። ሕጂ መሊሶም ከጣቅዑ ክትርኢ ከለኻ ብጣዕሚ ድሕፍር እዩ። ኣፀቢቖም ድሓፍርሉ ግዜ ከዓ ቀረባ እዩ። ኣፀቢቖም ማለት እዩ። እዚ መንእሰይ ተዘራቢ ዋጋ የኽፍልዎ ኣለዉ። ኣብ ርእሲ እቲ ስርዓት ዝበደሎ እቲ በዳሊኦም ስርዓት ከሳስዩ ክርኢ ከሎ እቲ መንእሰይ ይትንከፍ ኣሎ፣ ይውፃዕ ኣሎ፣ ይሓዝን ኣሎ። ግን ከዓኒ ንኩሉ መልሲ ኣለዎ ማለት እዩ። እዞም ሰባት እዚኣቶም ክርኢ ከለኹ ይሓዝን፣ ይንዕቆም፣ ብዘይ መጠን ይንዕቆም። ግን ከዓኒ ሓደ ኣካል ናይ ተቃልስና እዞም ከምዚኦም ዝኣመሰሉ ሰባት ነዚ በደል እዚ ከም ዝዝክርዎ ምግባር፣ ሓደ መዓልቲ ክዝክርዎ እዮም። ንኩሉ ከዓ ዋጋ ኣለዎ። ነቲ ሓቀኛ ዋግኡ ትቦ፣ ነቲ ለቆማፅ ዋግኡ ትቦ። ሽዑ እዩ ክስወጦምን ክርድኦምን ክንዲ ምንታይ ተጋግዮምን ክንዲ ምንታይ ይጋገዩን ከም ዝነበሩ ማለት እዩ። ስለዚ እንታይ ይስምዓካ ንዝብል ግን ብጣዕሚ ይንዕቆም፣ ብጣዕሚ ማለት እዩ፣ ብዘይ መጠን ይንዕቆም ማለት እዩ። ዓብዮም ንእሽቶኦም ተጋደልቶም ኣገልግሎቶም ኩሎም ካብ ፍትሒ ወፂኦም ነቲ ስርዓት ከዳኽሩ ክርኢ ከለኹ ብጣዕሚ ይንዕቆም ማለት እዩ። ብጣዕሚ ከምኡ እዩ እቲ ሓቂ። ሕራይ፣ ያ፣ ናይ ብሓቂ ይነዓቑ እዮም ከም ዝበልካ። የቐንየልና ኪሮስ። ሃብተ ዘካርያስ ብጣዕሚ ነመስግን። ብሽም ነፍስሄር መማህርትን መተዓቢተይን ዶክተር ኣሌክሳንደር ናቲ ኣብ ኣስመራ ዩኒቨርሲቲ መምህር ዝነበረ ኢልካ 50 ዶላር ዶኔት ጌርካ ዘለኻ ነመስግን። ንዓይ እውን መምህር ኣሌክሳንደር ናቲ መምህረይ ነይሩ፣ ናይ ኣንትሮፖሎጂ ኣብ ኣስመራ ዩኒቨርሲቲ ኣብ ቀዳይ ዓመት ካልኣይ ዓመት ኣብ ዝነበርኩሉ፣ ኮርስ ክወስድ ከለኹ መምህረይ ነይሩ። ስለዚ ናይ ብሓቂ ነመስግነካ ብሽም ዶክተር ኣሌክሳንደር ናቲ 50 ዶላር ዶኔት ስለ ዝገበርካ። ሃብተ ዘካርያስ፣ ናባኺ እሞ ደሃቢና እታ ሕቶ ሓይተኪ ዝነበርኩ ክትምልስ እያ ዕድል ክበኪ እየ። ከምቲ ዝበልኩ ዝያዳ ብፍላይ ነዞም ንኣሹ እውን ኣብዚ እውን ኣሎም በረኸት ንእሽተይ እዩ፣ ብዙሓት ከዓ ንኣሹ ኣለዎ እሞ ተመክሮ ምክፋል ስለ ዝኾነ ቀፅሊ ደሃቢና። ሕራይ የቐኒየለይ ኣንጢራትኒ እንድያ። እቲ ፓርቲ ብግቡእ መልክዑ ካብቲ ሕብረተሰብ ከይወፃኻ እንድሕር ደኣ ኣቕሪብካዮ ናይ ኩሉ ብሄራትና ማለት እዩ፣ ብደረጃ ኢንተርናሽናል ዘይቀርበሉ ምኽንያት የብሉን። ሕጂ እቲ ንዓና ዘበላሽወና ዘሎ ከዓኒ እቲ ኤሌክትሮኒክ ነገራት እዩ ኩሉ። ዋላ እቲ ኤሌክትሮኒክ ርኢናዮ ከማን ብዙሕ ብግቡእ ኖታ ተማሂሩ ኮነን ዝስራሕ ዘሎ ክብል እደሊ። ዋላ ሓንቲ ፀገም ሊንክ ባዕልካ ክትፈጥር ኣለካ። ኣብ ሊንክ ፈጢርካ ከመይ ጌርካ ምስቶም ናይ ኢንተርናሽናል ኣካየድቲ ስራሕ ምስኦም ተራኺብካ እውን ፌስቲቫላት ብዝተሓተ ደረጃ ጀሚርካ እቲ ዝዓበየ ደረጃ ክትበፅሕ ትኽእል ኢኻ። ጥራሕ ነቲ ባህልና ነንነፍሲ ወከፍ ባህሊ ሰብ ሕብረተሰብ ሒዝዎ ዘሎ እቲ ባህልታት ከስተናዓቕ የብሉን እየ ዝብል። ኩሉ ደረጃ እቲ ድራም ቀይርካ፣ እቲ ሪትሞ ቀይርካ፣ እቲ ኣሬንጅመንት ቀይርካ፣ እቲ ብእዝኖም ክኣቱ ዝኽእል ነቶም ፀዓዱ እንታይ ዓይነት ሜሎዲ እዩ፣ እንታይ ዓይነት ኣሬንጅመንት ንእዝኖም ደፅምሞም ደይኮነሲ ከመይ ገይሩ ስሕበት ከም ዝፈጥረሎም ጌርካ ዝያዳ ክተቕርቦ ከለኻ ኣብ ዝለዓለ ደረጃ ክትበፅሓሉ ዘይትኽእል ምኽንያት የለን። እሞ በዓል በረኸት ከዓኒ ዝያዳ ደቅና ንኣሽቱ ኣጆኹም ክሰርሕሉ ይኽእሉ እዮም። ዋላ በዓል ዓንዲስ በፂሖም ኣለዉ እዮም። ክግበር ይኽእል እዩ እሞ ካብዚኣ ንላዕሊስ እኽል ትመስለኒ ግዜ ክህብ። ሓራይ፣ thank you, thank you. ያ ብጣዕሚ የመስግን። ስነ ጥበባውያን ደሃብ ፋይቲንጋ፣ ስነ ጥበባዊ ኪሮስ ኣስፍሃ፣ ከምኡ ከዓ ስነ ጥበባዊ ግርማይ ተስፋማርያም ጥዩስ መፂኹም ነዚ ሓድሽ ኤሪፒኤም ማዕከን ንምስሳን ዝገበርኩምልና ሓሳባትኩም ዝሃብኩምና ብጣዕሚ ከመስግን ይደሊ። ብሽም ኩሎም ተኸታተልቲ፣ ብሽም ኩሎም ኣባላት ኤሪትሪያን ፓብሊክ ሚድያ ከዓኒ ልባዊ ምስጋናይ ከቕርበልኩም ይደሊ። ስለዚ ይቐኒየልና። ሕጂ ከፋንወኩም እየ። ነዞም መፂኦም ዘለዉ ብፆትኩም ስነ ጥበባውያን ቻው ክትብልዎም ተደሊኹም ወይ እውን ዝኾነ ሕፅር ዝበለ መልእኽቲ ተሊኩም፣ ብድሕሪኡ ናብዞም መፂኦም ዘለዉ ስነ ጥበባዊ ዓንዲት ዕቑባይ፣ ስነ ጥበባዊ ኢሳያስ ኣስፍሃ፣ ከምኡ ከዓኒ ስነ ጥበባዊ በረኸት መሰለ ከዓኒ ዕላል ክህልወና እዩ ማለት እዩ። Thank you. Thank you. መርሓባ፣ thank you። ብሩኽ ጸንሖት ይግበረልኩም። ዓንዲት ሰላም ኣይተባሃልናን። መርሓባ ዝዓርከይ ፎርሳ። ሰላም ጽንሖ። ዳርጋ 2 ሰዓትን ገለን ከመይ በሉ ኢሳያስ ሓወይ፣ ኣይትሕመቑ ኢኹም። እዛ መድረክ ንዓኻትኩም ንገድፋ ኣለና። ቆጥዑ እሞ ኣስምዑና ኢኹም። ብክራር ጌርኩም ንገለ። 44፣ 44 ኣሎ። እወ። ደይትቕፅሉልና ኩለኹም ክንዕረፍ። ሓንቲ ዲኻ 44 ኣብፂሖም ኣለዉ። 44 ኣብፂሖም ኣለዉ። ሓራይ ሓንቲ ስምዕና ድሃቢና። ኦኬ፣ መእተዊ ነዚ ሃይ ወላ ኣነ በዓል ዓንዲት ነዞም ሕጂ ዝመፁ ነስማዓኩም። ኪሮስ ዳ ከይዱ ድዩ? ዋው ዋው፣ ደሃበይ። Thank you, thank you ዳዊት። ብጣዕሚ ብጣዕሚ። የቐንየልና። በሉ ብሩኽ ምሸት ግበረልኩም። Thank you, thank you ደሃቢና። Thank you, thank you። ኤሱ ደውል ኣይትጥፋእ። ደውሉልና ኩሉ ግዜ። ደውሉልና በሉ። ብሩኽ ምሸት ግበረልኩም። ቻው። Thank you, thank you ደሃቢና። Thank you very much። ብጣዕሚ ኢና ነመስግን። Thank you, thank you። ኦኬ፣ ክቡራት ተኸታተልቲ፣ ሕጂ ከዓ ምሳይ ዘለዉ ሪኢኹምዋ፣ ኩሎም ትፈልጥዎም ኢኹም። ስነ ጥበባዊ ዓንዲት ዕቑባይ፣ ስነ ጥበባዊ ኢሳያስ ኣስፍሃ፣ ከምኡ ከዓኒ ስነ ጥበባዊ በረኸት መሰለ እዮም ዘለዉ። ሰለስተ ወለዶታት ናይ ስነ ጥበብ ክንብል ንኽእል ኢና ተዘይተጋጌ። ኣያና ኢሳያስ ኣስፍሃ ካብቶም ዓበይቲ፣ ዓንዲት ካብቶም ማእኸሎት፣ በረኸት ከዓኒ ካብ ሓድሽ ወለዶ ማለት እዩ። ብጣዕሚ ደስ ዝብል እዩ። እሞ እስከ ብኣኻ ክጅምር ኢሳያስ፣ ምስ ክልተ ወለዶ ናትካ ትሕቴኻ ዘለዉ ብሓንሳብ ኣብዚ ምህላውካ እንታይ ይስምዓካ? ዝገርም እዩ። ኣብቲ ገድሊ ክንፅንበር ከለና ትሕቲ ናይ በረኸት ዕድመ ነይረ ክብል እኽእል እየ። እቶም ዓበይቲ እዛ ሃገር እዚኣ ምእንታኹም እያ፣ ንዓኹም እያ ብሉና ነይሮም። ግን ንዓና ዘይኮነት ንሕና ኣቲናዮስ እቲ ገድሊ ነዊሕ ግዜ ወሲዱ ኣብኡ ዓቢና ኣብኡ በሲልና ኣብኡ ኩሉ ነገር ናፅነት መፂኡ፣ ንሕና ኣይትረፍ እቲ ሃገር ንዓና ክትኸውን ንሕና ንባዕልና ግዳያት ኮይና፣ ንበዓል ዓንዲ ተርኪባትሎም። በዓል ዓንዲት ከዓ ኮመዶር ገይሙና ወፂኦም። እኒሀ ናይ መጨረሻ ከዓ በረኸት ከዓ። ስለዚ እቶም ኣሕልቑና ዝብሉ ካልእ፣ እቲ ዘሎ ውሁብ ኩነታት ከዓ እዚ ንሪኦ ዘለና እዩ። ስለዚ ኣብዚኣ ጥራሕሲ ሰለስተ ወለዶታት ኣለና። ኣነ ናይ 70ታት ክብል እኽእል እየ። ዓንዲት ምናልባት ናይ 80 90ታት እዩ። እዚ መንእሰይ ከዓ እዚ ናይ ሕጂ ናይ ድሕሪ 2000 ክበሃል ይከኣል እዩ። ስለዚ እዛ ሃገር እዚኣ ወላ እዚ መንእሰይ ኣብ ሃገር ወፂኡ ዘሎ ሲ ከምኡ ኢና ዘለና ማለት እዩ። ብኣና እዩ ክልካዕ ዝኽእል ማለት እየ። ኣብዛ ኣጋጣሚ ኣብ ናይ ኣርት ኣምፂና ወይ ናይ ስነ ጥበብ ኣምፂና ክንዛረብ ተኮይንና ከዓኒ ንኡስ ሓወይን ወደይን እዮም ዝኾኑ ዘለዉ። ስለዚ እቲ ዘሕዝን ነገሩ ኩላህና ተመራሪሕናስ ሃፅ ኢልና ሃገር ገዲፍና ምውፃና እዩ። ግን ከዓ ኩላህና ከዓ ኣብዚኣ ዘለና ምእንቲ እታ ናህና ንብላ ሃገር ምእንታ ሓቢርና ንቃለስ ምህላውና ኣቦን ንኡስ ሓውን ውሉድን ማለት እዩ። ስለዚ ንዓይ ዘኹርዓኒ ነገር እዩ። ምስ ደቀይ ምጉያይ ኣነ ኣብዚ እዋን እዚ ክንደይ ኣለዉ ነብሶም ፈትዮም ድሕርሕር ኢሎም ነዚ ቃልሲ ዘይቀፀልዎ። ኣነ ግን ናይ ሕልና ጉዳይ ኮይኑ ምስ ንኡስ ሓወይን ምስ ውላደይን ጎይ ኣለኹ። ሓበን ከዓ ስምዓኒ። ምክንያቱ ክትቃለስ ከለኻ እንታይ እዩ፣ ነፃ እዩ ሓንጎልካ ኩሉ ግዜ። ዓው ኢልካ ትዛረብ፣ ዓው ኢልካ ትሰርሕ፣ ዓው ኢልካ ኣብ ውሽጥኻ ትዕቅቦ ነገር የለን። ኣይትሽቑረርን ኢኻ። ስለዚ ከይተሸቑረርካ እትኸዶ ነገር ከዓ ኣብዛ ዓለም ሓንሳብ ስለ ትፍጠር ውህብቶ ፈጣሪ ከዓ ንሳ ስለ ዝኾነት ሕጂ እዚ ፀጋ እዚ ሒዘ እየ ዝኸይድ ኣነ። ምስ ደቀይ ከዓ ሓበን እዩ ዝስምዓኒ እየ ክብለካ ዝኽእል። ፅቡቕ ፅቡቕ፣ ብጣዕሚ ደስ ዝብል እዩ። ዓንዲት፣ ንስኻ ማእኸላይ ወለዶ መላግቦ ናይ ኢሳያስን መላግቦ ናይ በረኸት መሰለን ኢኻ ዘለኻ፣ ወይ ከዓ መላግቦ ኣብቲ ማእኸል ዘለዎ እሞኒ ከምዚ ኢሳያስ ክብሎ ዝፀንሐ ብጣዕሚ ከዓ ሕማቅ ይስምዓካ። ምክንያቱ ኩልና እውን ኣብቲ ሃገር የለና፣ ስነ ጥበባዊ ኣብ ሃገሩ እዩ ቦትኡ ማለት እዩ። ንኩሉ ነገር ዋላ ክንሪኦ ተኮይናስ ኣብቲ ስነ ጥበብ ዝያዳ ንከይትሰርሑስ ስደት ብዙሕ እዩ ዝዕንቅፈኩም። ከምቲ ክተማዕብልዎ፣ ክተዕብይዎ፣ ክተፍርዮ ዝግባኣኩም ንከይተፍርዩ ማለት እዩ። ሕጂ ሰለስተ ወለዶ ኣብ ስደት ብምህላው ነቲ ስነ ጥበብ እውን ከም ዝሃስዮ ምንም ዘየጠራጥር እዩ። ምክንያቱ እቲ ፍርያት ሲ ባዕሉ እውን ይዛረብ እዩ፣ ስለ ክፈሪ ዘይክእል እሞኒ። እስከ ብዛዕባ እዚ ተርእዮ እዚ፣ ምክንያቱ እዚስ ነቲ ናይ ኤርትራ ኩነታት እዩ ብልክዕ ዘንፀባርቀልካ። ሕጂ ወለዶታት ሰለስተ ብኖርማል ክትሪኦ ከለካ ከምኡ ጠፊኡ ኣሎ፣ ብስነ ጥበብ ኣብ ኩሉ ከዓ ከምኡ ማለት እዩ። እሞኒ ብዛዕባ እዚ እንታይ ትብል ዓንዴት? ያ፣ ሄኖጋ፣ ከመይ ኣምሲኹም? መጀመርታ በረኸት፣ ኢሱ፣ ኣያና ኢሱ፣ ከመይ ኣምሲኹም? ደሓን ዶ? ሰላም ኢልና ኢና። ቴንክ ዩ ሄኖጋ። እዋ፣ ንሕና እንታይ መስለካ፣ ቅድም ከምዚ ኢሳያስ ዝበሎ እዩ። ማለት እቲ ኣብ ስደት ምዃኑ፣ ብፍላይ ካብ በዓል ኢሳያስ ሕጂ ክትሪኦ ከለኻ፣ ካብቲ ገድሊ ትሒዞም፣ ድሕሪኡ እቲ ዝመፀ፣ ድሕሪኡ ዝነበረ ኩነታት፣ እዚ ሳልሳይ ግዜ ሕጂ ምሳና ክጎዩ፣ እቲ ሃገር ሲ መዋእሎም ሲ ምግዳፍ ኣብያቶም ማለት እዩ። ኩሉ ግዜ ክጎዩ ክስታ ኮይኑ ማለት እዩ። እቲ ዕድሚኦም ብምሉኡ ኣብኡ ሓሊፉ፣ ሕጂ እውን ምሳና ካባና ከይተፈለዩ ኣብ ኩሉ ስነ ጥበባዊ ገለ ምሳና ክጎዩ ከለዉ ንዓና ኩርዓት ስምዓና፣ ግን በቲ ሓደ ወገን ከዓ ነብስና ንሓክኽ ማለት እዩ። ክዕርፍሉ ዝግብኦም ግዜ፣ ኣብቲ ናትና ግዜ ንሕና ስለ ዘይነፍዓናስ፣ ክብረይሉ ዝግብኦም ግዜ መሊሶም ኣብ ስራሕ ምሳና ኣትዮም ማለት እዩ። ማለት ቁሩብ ንሕና እንተነፍዕሲ እቲ ቃልሲ ምሓፀረ እሞ፣ እሶም ምዕረፉ ንብል፣ ተረዲኻኒ? ግን ኣብቲ ሕቶኻ ክምለስ ተኮይነ፣ እቲ ፀገም ከምኡ እዩ። በቃ ቦታትና ክብሉስ ሰብ ጠፊኡ ክበሃልስ ሃገር ጠፊኣ በል ይበሃሉ። ሕጂ እዚ ወለዶ፣ ሰለስተ ወለዶ ዝጠፊኡ ዘሎ ካብ ኢሳያስ ደኣ ጀሚርና እምበር ቅድሚ ኢሳያስ እውን ኣለዉ። ኣብ ስነ ጥበብ ዋላ ኣብ ኩሉ ዓይነት ዕድመ ማለት እዩ። ሕጂ ትሕቲ በረኸት እውን ኣለዉ። ይቕፅል እዩ ማለት እዩ። ኣብ ሰለስተ ጥራይ ኣይኮነ ጠጠው። ትሕቲ በረኸት እውን ኣለዉ፣ ልዕሊ ኢሳያስ እውን ኣለዉ ማለት እዩ። ሕጂ ብጣዕሚ ናትና ነገር ይሕዝነካ እዩ ማለት እዩ። ኩሉ ስነ ጥበባዊ ትበል፣ መራሕቲ ሃይማኖታት ኣይትበል፣ ኮታ ኣብ ኩሉ ዓይነት ንጥፈታት ዘሎ ሰብ ካብቲ ዝለዓለ ስጋብቲ ዝተሓተ፣ ብናይ ዕድመን ብናይ ጀነሬሽን ኩሉ መላግቦ ኣብ ከምዚ ዓይነት ደረጃ ወዲቑ ክትርኢ ከለኻ ኩነታትናስ ኣበይ ከም ዘለዎ ከሎስ ርዱእ እዩ ማለት እዩ። ንሓደ ሰብ ሕጂ ብዛዕባ ኤርትራ ኩነታት እንታይ ኣላ ዲቴይል ከይነገርካ እዛ ስእሊ እዚኣ ፍሬም ጥራይ እንተሂብካያ እዚኣ ኣብዚኣ ዘለናያ፣ እኹል እዩ ማለት እዩ። ኣብ ምንታይ ዓይነት ደረጃ ወዲቕና ከም ዘለና ማለት እዩ። ግን at the same time በዓል ኢሳያስ ከምቲ ዝበልኩኻ ደኺምና ከይበሉ ስጋ ሕጂ ምሳና ይጎዩ ምህላዎም፣ እቲ መላግቦ ናይቲ ወለዶ እውን ከይተበተኸ ከይተገዳድዐ፣ ስለ ሃገር ክሰርሕ ኢሉ ምብጋሱ ከዓ በቲ ሓደ ወገን ከዓ ብሓደ ንሰርሕ ምህላውና ከዓ ክብረትን ኩርዓትን ይስምዓና ማለት እዩ። በዚ ኣጋጣሚ ቴንክ ዩ ኢለ ክብሎም ደሊ፣ ብፍላይ ንኢሳያስ፣ ንበረኸት እውን ከምኡ ምስ ዕድሚኡ ደይ ከይድ ነገር ይሰርሕ ዘሎ፣ ካብ ዕድሚኡ ደይ ዓቢ ነገራት፣ so የቐንየልና ንብል ማለት እዩ። በዚ ኩሉ ዝገብሮ ዘሎ ሃገራዊ ኣበርክቶ ማለት እዩ ንኩሎም ክልቲኦም፣ ሓፈሻዊ ንኩሎም ስነ ጥበባውያን፣ ግን ነዞም ክልተ ምሳይ ዘለዉ ከዓ ምሳይ ስለ ዘለዉ ሕጂ ብፍላይ። ቴንክ ዩ፣ ቴንክ ዩ ዓንዲት። ከምቲ ዝበልካዮ፣ እቲ ቀሊል ኣይኮነን፣ ኣብዚ እውን ሕፅር ኣይኮነን። እቲ ወለዶታት እቲ ዘሕዝነካ ከዓኒ ጌና እውን ጠጠው ስለ ዘይበለ ክቕፅል ምዃኑ ማለት እዩ። በረኸት እውን እንተኾነ፣ ትሕቲ በረኸት እውን ይወፁ ስለ ዘለዉ ማለት እዩ። ስለዚ ጠጠው ኣይበለን፣ ስጋብ ጠጠው ዘየበልናዮ እቲ ሽግርና ቀፃሊ ምዃኑ እዩ ዘተሓሳስበካ። ብዝኾነ፣ በረኸት፣ ምስዞም ክልተ ኣያታትካ ኣብዚ መድረኽ ምህላውካ እንታይ ይስምዓካ? ቴንክ ዩ የና ሓወይ። ዓንዲት፣ ከምኡውን ኢሳያስ፣ ሶሪ፣ ብጣዕሚ እየ ዘድንቐኩም፣ ብጣዕሚ ዝፈትወኩም። ኣቦታተይ ዋላ ክብለኩም ይኽእል እየ፣ ኣሕዋተይ እውን ክብለኩም ይኽእል እየ። ምኽንያቱ ክንዲ ኩሉ ኢኹም ንዓይ፣ ብዓቢኡ እቲ ብዛዕባ ስደት ዝበልካዮ እኮ ገና ዋላ ደቅና ሲ፣ ደቅና ደኣ ክልው ንሱ ክወፅኦም እንታይ ግድኻ። ኣነ ዘሐጉሰኒ ነገር እንተሎ ከዓ፣ ምስቶም ኢንተርነት ክጥቀሙ ኢሎም ደይወፁ ጀጋኑ ኣሕዋተይን ጀጋኑ ኣያታተይን ስለ ዘለኹ እየ ብጣዕሚ ዝሕበን። ምኽንያቱ ኣብዚ ዝመፁ ሰባት ስኒ ኩሎም ትሪኦምስ በቃ ታፕታፕ፣ በቃ ኣንበሳ ዶ ወኻርያ ዶ፣ ገለ ዶ ኢሎምሲ ነቲ ናይ ህግደፍ ባይታስ ብሓፈሻ ንመብልዒ እንጀራን መብልዒ ገንዘብን ገይሮም እዮም እንተኣሽሙ ድገብሮ። እቶም ጀጋኑ ኣሕዋተይ ከዓ ላይክ ከምዚ ምሻሎ ዝሰኣን ላይክ ከምዚ ክንረኽቦ ኣይንኽእል ኢና ድብሎ ነገር በቃ ምሻሎ ዝረኽቦ ወደ ይብሎም ወይ ከዓ ሽሞም የጥፍእ እዩ እንዳበልካዮ ኣብቲ ሓቂ ምህላው። ምክንያቱ ሓቂ ክዛረብ ከሎ ኩሉ ሰብ ሽሙ እንዳገነነ ሓሶት እንዳበዝሐ እዩ ድኸይድ። እቲ ሓሶት እኮ ናቶም እንዲ ብዙሕ እውን ኣገዳሲ ኣይኮነን። በቃ እቲ ዘሐብነኒ ነገር ግን በቃ እቶም ጀጋኑ ኣሕዋተይ ክብሎም እንድሕር ደኣ ኮይነ ዋላ ከምቲ ዝበልኩኻ በቃ ንሕና ብዕላማ ኢና መፂና። ብዕላማ ድመፁ ብዓብዩ ኣሕዋትና ከዓ ኣብዚ መፂኦም ዘይነብሶም ዘይመሰሉ ነብሶም መሲሎም ከዓ ነቲ ህዝቢ ንኸነቃቅሑ ዝጓዓዙ ዘለዉ። እቶም ካልኦት ነቲ ህዝቢ ጸልማት ከሎ መሊሶም ናብ ዝገደደ ጸልማት ዘብለዎ ዘለዉ ከዓ ኣምላኽ ምሕረት የውርደሎም ይብል ማለት እዩ። በዚ ኣጋጣሚ ምዞም ዓበይቲ ኣሕዋተይ ኩሉ ተዛሪቦም እዮም፣ ዝዝረብ የለን። ኣነ ከምዚ ኢለ ክዛረብ እውን ብቑዕ ኣይኮነን፣ ምክንያቱ እቲ ኣድላይ ዝተባሃለ ዘረባ ኩሉ ስለ ዝተዛረብዎ ማለት እዩ። ስለዚ ብጣዕሚ እየ ሕጉስ ምሳኹም ምህላወይ። ዓንዲቲኖ ኢሳያሲኖ ሓውና ከዓ ኣሎ ፋኑኤል። ሰላም ዳንኤል። ዳንኤል፣ ጋዜጠኛ ዳንኤል። ያ ያ። Thank you. Thank you, thank you በረኸት፣ ከምኡውን ኢሳያስ ዓንዲት፣ ዳንኤል ከዓኒ መፂሎ ክሕግዘኒ ንዓይ ማለት እዩ። ስለዚ ኩልኹም ደጊመ የመስግን። ዳንኤል ዕድል ክበካ ናባኻ ከመሓላልፋ እታ መድረኽ። ቅድሚኡ ግን መሰጋገሪት ኣላ ሓንቲ ግጥሚ ብሓውና ኢሳያስ ዓዲ ኮታ ዝተገጥመት ንዓ መሰጋገሪት ክጥቀም እሞ ተመሊስና ናብ ዕላልና ክንቅፅል ኢና። ሕራይ ጽቡቅ። ናይ ኤርትራውያን ህዝባዊት ሚድያ ኤሪ ፒኤም ክትኮንልና ህዝባዊት፣ ክትኮንልና ፍትሓዊት፣ ወፅዓ ኩሉ መእወይት፣ ደበስ ህዝባ መርሃዊት፣ ኩንልና መቓልሕ ፍትሒ፣ ኩንልና ድምፂ ህዝቢ፣ ዕላማ ክትዕቅቢ፣ ማኣዲ ሰሪዕኪ ተላዝቢ። ወፅዓ ኣሎኒ ኢሉ ናይ ዝኣመነ መቃለሲት፣ ንጹር ድምፂ መቃልሒት፣ ሓሳብ ህዝባ መሳሰይት፣ መሪሕ ተራ ክትጻወት፣ ተስፋ ስኒቕኪ ክትመርሕና ቅድሚት። ድምፂ ግፉዕ፣ ድምፂ ውጹዕ፣ ቀንጣጢት ጸላም፣ ተቃልሕ ባና ሰላም፣ ትመርሕና መንገዲ የማን፣ ተብርህልና ነጸብራቕ ብርሃን። ቅድም ቀዳድም መሰል ጋዜጠኛ ተኽብሪ፣ ጸግዒ ህዝቢ ኮይንኪ ትምድሪ፣ ድልድል ኮይንኪ ሕሰም ተሳግሪ፣ ዕምሪ ስቓይ ህዝቢ ተሕጽሪ፣ ባህጊ ኣሎና ክትትግብሪ ሕድሪ። ኤሪ ፒኤም ምርጫኺ ንፍትሒ ንሓቂ፣ ካብቲ ሕሰም ራህዋ ከተፍልቒ፣ ካብቲ ጸላም ብርሃን ክትውልዒ፣ ሓቦ ጽንዓት ከተስንቒ። ኤሪ ፒኤም ኩንልና ተሓታትነታ ህዝባዊት፣ ኣገልግሎታ ፍትሓዊት፣ ጎድኒ ውጹዓት ሻራዊት። ኤሪ ፒኤም ንምስሳን ሓቀኛ ልሳን፣ እተውልና ኪዳን። ኢሳያስ ተወልደ፣ ዓደይ ኮታ፣ 9 ለካቲት 2። ኔና ንዕደም ንበሃል ንቐደም፣ ሃየ በሉ ንቀዳደም ናብ ኤሪ ፒኤም። ኤሪ ፒኤም ናትና ካባና ብኣና ናባና። ኤሪ ፒኤም። መጀመርያ ዝኸበርኩም ክቕፅል ሄኖካ ናበይ ካሂብካኒ? ቀፅል፣ ያ ያ፣ ኖ ቀፅል፣ እወ፣ ያ ያ፣ ቀፅል ቀፅል። ያ፣ መጀመርያ ነዚ ዓርከይ፣ ነዞም ዓበይቲ ስነ ጥበባውያን ምስ ረኣኹሲ ነዚ ዓርከይ ከይተግድዕዎ ኢለ እየ በቃ ዘራይ ኣትየ ዘለኹ እሞ መጀመርያ ከመይ ውዕልኩም ኩላትኩም? ሰላም ዳንኤል። ፅቡቅ። ዳኒ፣ ከመይ ውዒልካ? ፅቡቅ፣ ከመይ ውዕልኩም? ኩሉ ሰላም እዩ? ይኸውን። ቤላ ቤላ። መጀመርያ ሲ ኣብዚ ካብቶም ሌጀንድ ስነ ጥበባውያን ኢሳያስ ኣስፋሃ መጀመርታ ክርኢ ከለኹ ሲ ከምዚ ሓደ ክሳይ ዝመፃካ ሓደ ሕቶ ኣብ ሓንጎለይ ይመፃኒ። ኢሳያስ ናባኻ እያ ማለት ሕቶ ኣንፈታ ተረዲኣትካ ኣላ። ቅድም ኣብ ሜዳ ከለኻ ተቓላሳይ ነርካ፣ ብረት ሒዝካ ንፀላእ ትቃለስ ነርካ። ኤርትራ ከዓ ነፃ ወፅያ። ኤርትራ ነፃ ወፅያ ከዓ ካልኣይ ግዜ ከዓ ናብ ቃልሲ ኣቲኻ ኣለኻ። ሕጂ ከዓ ናብ ናይ ሓርነትን ንፍትሕን ቃልሲ ኣቲኻ ኣለኻ። ስለዚ ኣይናይ እቲ ቃልሲ ዝበርትዐ ይሱ? እቲ ቃልሲ ክልቲኡ ቃልሲ እዩ፣ ወላ ሓንቲ ለውጢ የብሉን። ግን ኣይናይ ዝበርትዐ ንዓኻ? ምክንያቱ ንሕና እቲ ናይ ሜዳ ዝነበረ ኣነ ዓንዲት ይኹን በረኸት ይኹን ሄኖክ ይኹን ኣይረኣናያን እቲ ናይ ሜዳ ዝነበረ። ኣይናይ እቲ ቃልሲ ዝበርትዐ? እቲ ቃልሲ ከ እንታይ ፍልልዩ ናይ ክልቲኡ ሲ ንእሽተይ መብርሂ ተትበና ንዓና ደስ ምበለኒ። መጀመርያ ከመይ ኣለኻ ዳንኤል? ደሓን ዶ ኣለኻ? ሰላም እዩ። እወ፣ ኣብቲ ሕቶኻ ብመልክዕ ኣነ ዘለኽዎ ኣብዚ ቃልሲ ናተይ ሱታፌ ኣገናዚበ ክሪኦ ከለኹ፣ እቲ ሓርነታዊ ቃልሲ፣ እቲ ንናፅነት ዝተኻየደ ቃልሲ ማለት እየ፣ ኣብኡ ካብ ኩሉ እቲ ንዓኻ በቲ ኣነ ዝተጋደልኩሉ ዕድመ ማለት እየ፣ ካብ ስድራኻ ተፈሊኻ፣ ኣብ በረኻ ሰፊርካ፣ ኣብ ሆሮርማን ፀሓይን ሓውን ምስ ሓፂንን ምስ ኩሉ እቲ ኣብኡ ዝነበረ ኩነታት፣ እሞ ከዓ ናፅነት መዓስ ትመፅእ ዘይትፈልጠሉ፣ ምስ ዓረር ኲናት ኣሎ፣ ሓዊ ኣሎ፣ መስዋእቲ ኣሎ፣ መውጋእቲ ኣሎ፣ ኩሉ እዚታት ኣረኣእያኻ እሱ ዓብዪ ብድሆ እዩ ነይሩ። ክንደይ ምሳኻ ዝወፈሩ ዘይተመልሱ ኣለዉ። ንስኻ ናይ ኣጋጣሚ ናይ ዕድል ነገር ኮይኑ ዝኣተና ኢና ማለት እዩ ኣነ ዘለኽዎ። እቲ ምረት እቲ ኣቃሊልካ ዝረአ ኣይኮነን ናይ ብሓቂ። ሕጂ ብዙሓት ኣለዉ ንዕኡ ከቃልሉ ዝፍትኑ። ህዝባዊ ግንባር ዘይገበሮ እናጋነነ ዝመፀ ውድብ እዩ እንዳተባሃለ ንሰምዕ ኢና ብዙሕ። ዘይወዓለ ከምኡ እንተበለ ደሓን እንታይ ኢኻ እሞ ክትብሎ? እቲ ግዜ ከዓ ከፊኡ፣ እቲ ግዜ ዘለናዮ ስኢልካ እዚ ናይ መን ኢኻ ትብሎ ናይ ሶሻል ሚድያ ዘሎ ጫካ ድላይካ ትፅሕፈሉ ድላይካ ትዛረበሉ መድረክ ስለ ዝኾነ ከምኡታት ዝበሃል ኣሎ። ግን እቲ ምረት እቲ ኣነ ክሪኦ ከለኹ ከቢድ እዩ፣ ከቢድ ነይሩ ክብል እኽእል እየ። ሕጂ ኣነ ከም ተቓላሳይ ኣብ ስደት ኮይነ እቃለስ ኣለኹ። ኦፍኮርስ ካብ ዓድኻ ርሒቅካ ቃልሲ ከቢድ እዩ። ግን ልዕሊ እቲ ኣብ ሃገር ዘሎ ህዝበይ ኣነ ዝጋደለሉ ወይ ዝቃለሰሉ ዘለኹ ብመንፅሩ ክሪኦ ከለኹ ኣነ ፅቡቕ ኣለኹ፣ ደሓን ኣለኹ፣ ኣትሊስት ይነብር፣ ድላይ ተዛሪበ ይሓድር፣ ይቃለስ ከዓ በቲ ዓቕመይ። ስለዚ ንዕኡ ነቲ ዝቃለሰሉ ዘለኹ ህዝቢ እንተሪእኻዮ ምስቲ ናይ ቀደም ዝነበረ ኩነታት ምረቱ ከቢድ እዩ ንዕኡ ነቲ ህዝቢ እቲ። ንዓይ ግን እቲ ዝቐለለ እዩ። ምክንያቱ ኣብዚ ናይ ወለንታ ቃልሲ ዝተወሰነ ግዜ እየ ዝህብ። በቲ ሓደ ስድራ ይኣሊ፣ ደቀይ ኣለውኒ፣ ደቀይ የዕቢ፣ ኣነ እውን ይነብር። ስለዚ ምስ ናይ ቀደም ኣነፃፂረ ክሪኦ ከለኹ እቲ ሙሉእ ግዜይ ዘወፈኹሉ ስለ ዝነበርኩ እሱ ብጣዕሚ ከቢድ ነይሩ ክብል እኽእል እየ። ንዓይ ነዚ ኣነ ኣብዚ ኮይነ ዝቃለሶ ዘለኹ። ነቲ ህዝብና እንተኾንካ ግን እዚ ንሪኦ ዘለና እዩ። ደርጊ ሓይሽ ዝበሃሉ ዘሎ ግዜ እኮ እዩ። ደርግስ እንተወሓደ እንተወሓደ ብነፋሪት ገይሩ ሽኮር ድዩ ሓርጭ ድዩ ካብ ኣዲስ ኣበባ የምፅእ ምንባሩ ይንገር። ንስኻትኩም መንእሰያት ኢኹም፣ ሃፅ ኢልኩም ዓድኹም ገዲፍኩም መፂኹም ዘለኹም ትሪእዎ ኣለኹም። ደርጊ ኪድ ኣይትወንብድ እዩ ዝብለካ፣ ንበረኻ ኣይትኺድ ዝብለካ እምበር ንኸተማ ኣይትእቶ ይብለካን እዩ። ኣብዚ ዘለናዮ መድረኽ ግን ካብ በረኻ ንከተማ እንተኣትዩ ይእሰር። ኮብሊልካ ተባሂሉ እቲ ኩሉ ዝወረደኩም መዓት እዩ ዝወርደኩም። ስለዚ ብመንፅር እቲ ህዝቢ ክትሪኦ ከለኻ ናይ ሎሚ ይኸብድ። ኣነ ከም ተጋዳላይ ቀደም፣ ከም ተቓላሳይ ሎሚ ግን ሕጂ እታ ዘወፍያ ዘለኹን ምስቲ ናይ ቀደም ከነፃፅሮ ከለኹ ሰማይን ምድርን እዩ ክብለካ ይኽእል ዳኒ። Thank you። ፅቡቅ። ኣብ ሜዳ ከለኹም ሕጂ ኣብ ሜዳ ኣብ ዝነበርኩምሉ እዋን እቲ ቃልሲ ሕጂ ከምዚ ክትዛረብ ከተዕለና ዝፀናሕካ ምሉእ ግዜኹም ንቃልሲ ትህብዎ ነይርኩም። ኣብዚ እዋን እዚ ግን ናይ ፓርት ታይም ተቃለስቲ ኢና ዘለና። ስራሕና እንዳገበርና፣ ሓዳርና እንዳገበርና እቲ ቃልሲ ነካይዶ ኣለና። እዚ ንገብሮ ዘለና ቃልሲ ከምዚ እንዳበለ ክዕወት እዩ ዶ ትብል? ከምዚ ኮይኑ ክዕወት እዩ ትብል ተኾንካ ሕራይ፣ ኦኬ። እዚ ቃልሲ ግን ሙሉእ ግዜና ክንህቦ ኣለና ኢልካ ዶ ትኣምን? ንሕና እቶም ቀንዲ እኮ እቶም ብሙሉእ እንተዘይበልና እኮ እቶም ኣብ ቅድሚት ወፂኦም ዘለዉ ዝቃለሱ ዘለዉ ሲ ሙሉእ ግዜ ሂብናስ ነዚ ስርዓት እዚ ክንቃለሶ ኣለና ዶ ትብል? ምክንያቱ ብርጌድ ንሓመዱ ኣብዚ እዋን እዚ ዝተፈላለየ ከተማታትን ሃገራትን ቆይሙ ኣሎ። እዚ ቆይሙ ዘሎ ሕጂ እዚ ኩሉ ኣብቲ ቅድሚት ኮይኖም ዝቃለሱ ዘለዉ ነቲ ቃልሲ ዝመርሕዎ ዘለዉ ሰባት ብምሉኦም ፓርት ታይም እዮም ዝቃለሱ ዘለዉ። ስለዚ እዞም ዘለዉ ከምቲ ሜዳ ኮንኩም ትቃለስዎ ዝነበርኩም ፊት ንፊት ንፀላእቲ ትገጥምዎ ዝነበርኩም ሕጂ ኸ እዞም ሰባት እዚኦም ፊት ንፊት ክገጥምዎ ሲ ሙሉእ ግዜኦም ክቃለሱ ኣለዉ ኢልካ ትኣምን ዶ? ትኣምን ተኾንካ ከ እንታይ መልእኽቲ ተሕልፍ ኢሱ? ኣነ እንታይ እዩ፣ እዚ ዘለናዮ መድረኽ ምናልባት ከምዚ እቲ ኩነታት በሲሉ ኣሎ ክትብል ትኽእል ኢኻ። እቲ ቀደም ዝነበርናዮ ኦፍ ኮርስ ኣነ ኣብዚ ቃልሲ ከባቢ 20 ዓመት ስለ ዝፀናሕክዎ እቲ ቀደም ዝነበረ ዓቕሚ ህዝቢ ሰብን ሕጂ ዘለናዮን ሰማይን ምድርን እዩ። ሎሚ ኩሉ ተቃዋማይ፣ ቀደም ግን ውሑዳት ኢና እቶም ተቃወምቲ ነበርና። ስለዚ እንታይ እየ ዝብል ዘለኹ፣ እቲ መድረኽ ጥሩብ ኢሉ ኣሎ፣ በሲሉ ኣሎ። ኣብኡ ከመይ ጌርና ንሓዞ ዝብል ሕቶ ክመፅእ ይኽእል እዩ። ምሉእ ግዜኻ ንክትቃለስ፣ ሓደ ቃልሲ ካብ ሃገር ርሒቃ እንድሕር ኮይኑ ከቢድ እዩ። ኩሉ ግዜ ኣብ ከባቢ ዓድኻ ከምቲ ሜዳ ወፊርናዮ ኣብ በረኻታት ዓድና ወይ ኣብ ከባቢ ጎረባብቲ ሃገራት ካብኡ ነነቒልካ ክኸውን ከሎ እቲ ቃልሲ ናይ ምሕፃሩ ኩነታት ሰፊሕ እዩ። ኣብዚ ዘለናዮ ግን ንሕና ደገፍ ኢና፣ ፈቲና ፀሊእና ኣብ ግዳም ዘለና ደገፍ ኢና። ንውሽጢ ዓዲ ዘለዉ ኣለዓዒልና፣ ኣነቓቒሕና፣ ኣጎሳጒስና ንሳቶም ከም ዝለዓሉ እሞ ንሕና ከዓ ደገፍ ክንከውን ደኣ እምበር ካብዚ ተበጊሱ ናብቲ ሓደ እቲ ኩነታት እቲ ከባቢና ዘሎ እዚ ናይ ቀርኒ ኣፍሪቃ ኩነታት ንሪኦ ኣለና። ኩሉ ሓዊ ተዘሪእዎ ብሱዳን ኮንካ ክትኣቱ ከቢድ፣ ብትግራይ ኮንካ ክትኣቱ ዝሓለፈ ኩነታት ዝረኣናዮ በየን ኮንካ ክእቶ ክእል። እቲ ቀደም ክንፍትን ከለና እሞ እቲ ዘጋጥመና ነበረ ዕንቅፋታት ገዲፍካ ተኽእሎ ነይሩ፣ ተኽእሎ ነይሩ። ቁሩብ ናህና ሕመቅ ከዓ ነይርዎ፣ ሓቢርና ክንቃለስ ዘይምኽኣልና እተን ውድባት እምበር ሽዑ ተኽእሎ ነይሩ። ሕጂ ግን ከቢድ እዩ፣ ከቢድ እዩ። ግን እንታይ ኢና ክንገብር ንኽእል? ኣነ ዝመስለኒ እዚ መንእሰይ ብርጌድ ንሓመዱ ኩሉ እንታይ እዩ ስታንድ ባይ ማለት እዩ። ተበገስ ኣብ ዝበልካዮ ክብገስ ይኽእል እዩ። ስለዚ ነቲ ኣብ ውሽጢ ዓዲ ዘሎ ንኣብነት ሕጂ ሒዝናዮ ዘለና ናይ ኤሪሳት ወይ እዛ ናይ ኤሪ ፒኤም ዲና ኢልናዮ ዘለና ብኣጋጣሚ ናተይ ምንቅስቃስ ኢፒኤም እያ ትብል ነራ፣ ኤሪትሪያን ፒፕልስ ሙቭመንት እያ። ኤሪ ፒኤም ከዓ ኢላ ተባሂላ ኣላ። እዚኣ ፅቡቅቲ ኣጋጣሚት እያ፣ ተሳንያ ምስኣ። እዚ እዩ፣ በዚታት ኢና ክነጎሳጉስ ይግባኣና። ነቲ ህዝብና እንድሕር ኣለዓዒልናዮ ንሕና ደገፍ ንኸውን። እቶም ኣብ ውሽጢ ዘለዉ ከዓ ኩሉ ዓይነት መሳኩቲ ናይ ሓበሬታ ተዓፂዎም ዘሎ እንድሕር ነዚ መድረክ እዚ ንሕና ብሓድነት ምሽ ንፈላለየሉ ከምዚ ሕጂ ንገብሮ ዘለና ብስኒት እንድሕር ሰሚርና ንሳቶም ዘይለዓልሉ ምክንያት የለን። ሄኖክ ክዛረብ ይኽእል እዩ። ኣነን ባዕለይ ዘለና ሓበሬታ ኩላህና በብመገድና ሓበሬታ ኣለና። ኣንታ እንታይ ኮንኩም ሕጂ ከተበታትንኩም ይብሉኻ። ሕጂ ከዓ ከምዚ ኢልኩም ኣውራጃ ዶ ሃየ ክስቶ ትብሉ ኣለኹም፣ እንታይ ወሪድኩም ከብሉና እዮም። ንምልሰሎም ጠፋእና። ስለዚ ነዚ ገዲፍና እንድሕር ናብ ሓደ ቁራዕ መፂና ክንጥጠቕ ፈቲና ብሓድነት ማለት እየ። ንሳቶም ከዓ ናይ ክብገሱ ዘሎ ተኽእሎ ሰፊሕ እዩ። እምበር ከም ዝበልካዮ ኣብዚ ዝተዘርበ ተዘርበ መሊሱ ደኣ ቆይቁን ፀርፍን ከምዚ ንሰምዖ ዘለና ዘለፋታት ደኣ እምበሪ ካልእ ፋይዳ የብሉን። ንሪኦ ከለና ጫካ እኮ እዩ ኮይኑ እዚ መንኻትሎ እዚ መራኸቢ ብዙሃን ኣብኡ ናይ ውልቀ ሰባት ክዘላለፉ እንዳኣሎም ዝሓድሩ ብዛዕባ ሃገር ደዝረብ እዩ። ክስቶ ከም ዝበለ ሃየ ክስቶ ከም ደገመ እንዳኣሉ ዝበሃል ዘሎ ተረሲዑ እኮ እቲ ሃገራዊ ጉዳይ ከፊትካ ክትሪኦ ከማን ትስከፍ ሎሚ በቃ። ስለዚ እንታይ እየ ዝብል ዘለኹ፣ ዘይሩ ዘይሩ እዚ ብርጌድ ንሓመዱ ተላዒሉ ኣሎ። እዚ ናህሪ እዚ ንኸይቁፀ ድሮ ይፈታተንዎ ኣለዉ። ሓደ ኣረጋጊፅና ክንፈልጦ ዝግባኣና እቲ ስርዓት እተን መፈላለዪ መፍትሓት ኩለን ሒዝወን እዩ። ንሳተን ከዓ ፍሉጣት እየን። ኣውራጃ፣ ሃይማኖት፣ ገለ ገለ እየን። ሕጂ ብርጌድ ንሓመዱ ስለ ዘስግኦ ፍንው ኣቢሉና ኣሎ። ሓንቲ ኣውራጃ ዶ ገለ መለ ትበሃል ዘላ ንሰምዓ ዘለና። ቅድሚኡ ዝክርዎ ናይ ወዲ ዓሊ ናይ እስላም ተባሂሉ ተዋሂብዎ። ናይ ስመር ድዩ ገለ ናይ ኣኮለጉዛይ ተባሂሉ። ኩሉ ነናቱ ኣስማት እዩ ዝወሃቦ። እዚኤን ከዓኒ እቲ ስርዓት እንድሕር ኣይግደሰሉን እዩ። እንድሕር ሰግእ ኣልዩ ግን ነዘን መፋትሒ እዚኤን እዩ ዘምፀአን። ስለዚ እንታይ እየ ዝብል ዘለኹ፣ ዘይሩ ዘይሩ ንሕና ሓድነትና እንተ ኣትሪርና ተሳኒና ማለት እየ፣ ነቲ ናይ ውሽጢ ዓዲ ክገብር ዝኽእል ውሽጢ ዓዲ ፈቲና ፀሊና ንዕኡ ደገፍ ንኾኖ እሞ ንሱ ከዓ ተተባቢዑ ክለዓል ዘለዎ ተኽእሎ ዓብዪ ገፊሕ እዩ። እምበር እቲ ስርዓት ጎሎም የለን። ብሓይሊ ገንዘብን ብናይ ስለያን ፀጥታን መሓውራት ዝነብር ዘሎ። ኣባና ከዓ ፀፊልና ኣሎ። ብገንዘብ ዝተዓስቡ ከዓ ፀፊልና ኣሎ። እዚኣቶም ከዓ ይብትኑና ኣለዉ ንዓና መሲሎም። ስለዚ ኣብዚ ኢና ክንነቅሕን ክንጥንቀቕን ዘለና ንምባል እየ። ዳንኤል፣ thank you። ፅቡቅ ፅቡቅ። ሄኖክ፣ ሓንቲ ዶ ንዓንዲት ሕቶ ክሓቶ ተፍቅደለይ ሄኖክ? ሄኖክ ኣለኻ ዶ? ናይ ሄኖክ ነቒፃ ድሓን ክቐፅል እየ። ዓንዲት ናባኻ እየ። መጀመርያ ዓንዲት፣ ካብቶም ተባዓት ደለይቲ ፍትሒ ናይ ብሓቂ ብውሽጥኻ ተሰሚዕካ ነዚ ቃልሲ እውን ኣብ ቅድሚት ማለት ከም ስነ ጥበብ ሲ መራሒ እዩ። ኣብ ግዜ ቃልሲ እስያስ ኣስፋ ንዓና ሓደ ዓቢ ኣብነት እዩ። ንስኻ እውን ካብቶም ደለይቲ ፍትሒ ኣብ ቅድሚት ወፂኦም ተባዓት ከምኡ ሪስክ ወሲዶም ነዚ ቃልሲ እዚ ተፀንበርዎ እሞ ኣብዚ እዋን እዚ ኣብቲ እዋን እቲ ኢድካ ማለት ምስ ደለይቲ ፍትሒ ክትሕወስ ከለኻ መጀመርያ ኣብ ቅድሚት ኮንካ ክትመርሕ ከለኻ ሕጂ ኣብዚ እዋን እዚ ዘሎ ቃልሲ እቲ ናይ ብርጌድ ንሓመዱን ኣብዚ ክበፅሕ ከሎ ንዓኻ ከመይ ይስምዓካ ከም ዓንዲት? Thank you ዳኒ። መጀመርያ ሰላም፣ እንኳዕ ደሓን መጻኻ። ያ፣ እንታይ መስለካ ማለት ከምዚ ኢሳያስ ክብሎ ጸኒሑ እንዲ ነዊሕ እዩ ከይዶም ቅድሜና በዓል ኢሳያስ ጸኒሖም ኣብዚ ንዓና ድሕሪኦም ንሕና መጺና። ሕጂ ኣብቲ መጀመርያ ክትመጽእ ከለኻ ብጣዕሚ ከቢድ ነይሩ ማለት እዩ። ሽዑ ዋላ ንሕና ዝመጸናሉ ግዜ ኣብቲ ደንበ ተቃውሞ ብዙሕ ሰብ ኣይጸንሓናን፣ ውሑድ ሰብ እዩ ነይሩ። ብጣዕሚ ከቢድ ነይሩ ማለት እዩ። ሕጂ ክትሪኦ ከለኻ ግን ሰማይን መሬትን እዩ እቲ ዘሎ ፍልልይ ማለት እዩ። ግን እዚ ሕጂ በፂሕናዮ ዘለና ምስቲ ዝወረደና ወፅዓ እንድሕር ርኢኻ ንሕና ወላ ሓንቲ ንሕና ሕጂ ነጊርካ ተንቅሖ ሰብ ወይ መንገዲ ሓቢርካ ተምፅኦ ሰብ ገለስ ክህሉ ይግብኦን እዩ። እቲ ወፅዓስ ኣብ ነፍሲ ወከፍ ሰብ በፂሑ እዩ። ሕጂ ዳንኤል ኣነ ብዛዕባ ወፅዓኻ ክነግረካ ኣይክእልን እየ። ሕጂ ኣብ ኤርትራ ከዓ እዚ ኩሉ መንእሰይ ወፂኡ ዘሎ ቀዲሙ ዝወፀ ዋላ በዚ መንእሰይ ክስምዖ ይግብኦ። እዚ መንእሰይ ዝወፀ ከዓ ኩሉ በደል በፂሕዎ እዩ። ስለዚ ኣብ ነብስኻ ዝበፅሓካ ነገር ምንቃሕ ካብ ስነ ጥበባዊ ይኹን ካብ ዝተምሃሩ ሰባት ገለ ኣየድልየካን እዩ። ኦረዲ እንድሕር በፂሕካስ ምንጋር ኣየድልየካን እዩ። በፂሕካዮ ኣለኻ እቲ ነገር። ግን ኣብቲ ስምዒት ስለ ዝተፈላለየ እቲ ሰብ ኩሉ ነብሰ ፍትወት ስለ ዝመፀ መንጎ እንታይ ገድሽኒ ዝብል ጉዳይ ስለ ዝመፀ ቀደም ክንበፅሖ ዝግባኣና ነገር ሕጂ በፂሕናዮ ማለት እዩ። ሜይቢ እንድሕር ርኢኻዮ ኣብቲ ዝነበረ ቅድሚ ሕጂ ስምረት ልክዕ ከምዚ እዩ ነይሩ እቲ ምትእኽኻብ ናይ ስምረት ዝነበረ ዳርጋ ከምዚ ብርጌድ ንሓመዱ ማለት እዩ። ድሕሪኡ እውን ቀሊል ኣይኮነን ይኣክል መፂኡ፣ ግን ክትሪኦ ከለኻ ቁሩብ ኣብቲ ቃልሲ ኣይተረዳዳእናን ግዲ ኮይንና ቁሩብ ክንዲ ንቅድሚት ዝኸይድ መሊሱ ንድሕሪት ይመፅእ ማለት እዩ። ግን ኣነ ሕጂ ካብቲ ቀደምን ሕጂን ክሪኦ ከለኹ ናይ ሰማይን መሬትን ፍልልይ ዘለዎ ግን እዚ እውን ከምተን ቅድሚ ሕጂ ዝፈረሳ ከይፈርስ ዋላ ደንጉዩ እኳ መፂኡ እንተሃለወ ግን ነዚ እውን ሕጂ ካብቲ ዝሓለፈ ተመክሮ ተማሂርና እንተሓብሒብናዮ እቲ መንገዲ ክሓፅር ይኽእል እዩ ዝብል ግምት ኣለኒ ማለት እዩ። ፅቡቅ ፅቡቅ። በሬ እሞ ድሓር ክምለስ እየ እሞ ሄኖክ ናባኻ። እዛ ገዛኻ ተቋፃፂርካ ከይትብለኒ ሄኖክ። ኦኬ። ፀገም የለን። Thank you ዳኒ። Thank you ዳኒ። ምናልባሽ እታ ክገብር እየ ኣብዚ ነዞም ዶኔት ዝገብሩ ዘለዉ ንዓቶም ከመስግን። ብድሕሪኡ ናብ በረኸት ክንምለስ ኢና። እቶም ዶኔት ትገብሩ ዘለኹም ብጣዕሚ ነመስግን። ተስፋልደት ወልዳይ 100 ዶላር፣ ሓጎስ ዋልደንስ 50፣ ሳራ ዮሃንስ 50 ዶላር፣ ሰሎሞን ዮሃንስ ስዩም 50፣ መድሃኔ ተኽለማርያም ተኹሪራይ 100፣ ዳዊት ዓንደመስቀል 20፣ ዮሃንስ ሴላ 50፣ ኣብርሃም ዮሃንስ 100፣ የማነ ተወልደ 100፣ ሳራ ኣፈወርቂ 300፣ ሙሉ ተስፋ 30፣ ስንዓት ጎይትኦም 25፣ ዮሴፍ ተኽለብርሃን ተሰማ 100 ዶላር። ብጣዕሚ ነመስግን። እቶም ካልኦት እውን ዶኔት ክትገብሩ፣ ሼር ክትገብሩ ክነዘኻኽረኩም ንደሊ ማለት እዩ። ካብዚ ቀፂለ ከዓኒ ኣቐዲሞም ዶኔት ዝገበሩ ግን ከዓ ሽሞም ክንፅውዖም ማለት እዩ። ሰጊድ ዑቕባስላሰ 360፣ ግርማይ ስዩም 100፣ ነጋሲ መዝገቦ 100፣ ተስፋኣለም ጣዕመ 50፣ ብስራት ወልደሚካኤል 100፣ ስምኦን ኣማን 100፣ ከሰተ ሓድጉ 300፣ ብርሃነ ኣድሓኖም 100፣ ዮርዳኖስ ሃብተማርያም 500፣ ኣሚነ ሃብተ ስገዶም 50፣ ዮናስ ያዕቆብ 100፣ ገብረሚካኤል ተዛራይ 1000፣ ሃብቶም ሚካኤል 200፣ ዮናስ በርሀ 1000፣ ከምኡ እውን ቶም ዶስታ 5000። ብጣዕሚ ክነመስግኖም ንደሊ ማለት እዩ። የቐንየልና እቶም ዝሃብኩም፣ ንዝሃበ እግዚኣብሔር ሃቦ እዩ ዝበሃል። ብጣዕሚ ኢና ነመስግን። ስለዚ ኣሎ ድዩ፣ በሬ ወፂኡ ኣሎ መስለኒ። ምናልባሽ በሬ ስጋብ ዝምለስ ግን እዚ ንገብሮ ዘለና ሲ ብዛዕባ እዚ ሓድሽ ሜድያ መስሪትናዮ ዘለና EriPM ወይ ከዓ Eritrean Public Media ዝብል እዩ። ስለዚ እዚ ነዚ ትካል እዚ ንምሕጋዝ ኢኹም ንስኹም ከም ስነ ጥበባውያን ኣብዚ ምሳና ተረኺብኩም ዘለኹም። ኣገዳስነቱ ብዛዕባ ሜድያ ምህላው ኣብዚ ቃልሲ ኣገዳስነቱ ከመይ እዩ? ስለምንታይ እዩ ህዝቢ ክሕግዝ ዘለዎ ንዝብል ንእሽተይ ብዛዕባኡ ክትዛረቡ ኢሳያስ ከምኡ ከዓ ዓንዲት ሕፅር ሕፅር ዝበለ ንምንታይ እዩ ህዝብስ ነዚ ሕጂ ንገብሮ ዘለና Eri Public Media ወይ ከዓ EriPM ዝብል ክሕግዝ ዘለዎ ብዛዕባኡ ክትዛረቡ። ኢሳያስ ብኣኻ ክጅምር፣ ብድሕሪኡ ዓንዲት፣ ድሕሪኡ ናብ በረኸት ክንመፅእ ኢና። በረኸት ብዙሕ ምድራፍ እየ ዝፈቱ፣ ዝያዳ ክነድርፎ ኢና መስለኒ። ስለዚ ኢሳያስ ናባኻ እየ። ኦኬ፣ ግርም ሄኖክ። ኣገዳስነት ናይ ሚድያ ኩላህና ንሪኦ ዘለና እዩ። ኣብ ዝሓለፈ እዋን ብዙሕ ዝተደረታ ሚድያታት ስለ ዝነበራና እሞ ከዓ ንዓዲ ይሓልፍ ብዘይምንባሩ ምስ ህዝብና ክንራኸበሉ ንኽእል ነበርና መስመር ዳርጋ ኣይነበረን። ኤሪሳት ምስ መፀት፣ ኣሰና ምስ መፀት፣ ኣሰና እኳ ቀደም ነይራ፣ ካብ ሬድዮ ናብኡ ምስ ተሰጋገረት፣ ካልእ ካልእ ከምኡታት ዝኣመሰላ ምስ መፃ እቲ ህዝቢ ክሳብ ክንደይ ስንቂ ወይ ከዓ መግቢ ናይ ሓበሬታ ርክብ ከም ዝነበረ፣ ብኡ ኢሉ ከዓ ምስዚ ቃልሲ ናይ ዲያስፖራ ይራኸብ ከም ዝነበረ ኩላህና ንፈልጦ ነገር እዩ። ስለዚ ኣገዳስነት ናይ ሚድያ ቀሊል ኣይኮነን። ካብኡ ናብኡ ሕጂ ብዛዕባ ኤሪሳት ክንዛረብ እንድሕር ኮይና፣ ኤሪሳት ኣብዚ ዝሓለፈ ዕድመኣ እንታይ ዓይነት ኣበርክቶ ነይርዋ ኩላህና ንርድኦ ነበርና እዩ። ኤሪሳት ዘይሓሰብካዮ ርኸብ፣ ኣይምርገም ኣይምረቓ ኮይኑ ብዘጋጠማ ፀገማት፣ እዚ ሓጎፅጎፅ ዝቐነየ ኣብ ዝርዝር ንዘይምእታው፣ ህዝቢ ክሳብ ክንደይ ነቲ ሓጎፅጎፅ ፀሊኡ፣ ምክንያቱ ህዝቢ ልዕሊ ዝኾነ ነገር እዩ። ልዕሊ ኤሪሳት እዩ፣ ልዕሊ ሰብ እዩ፣ ልዕሊ ኩሉ እዩ። ስለዚ ብዛዕባ ህዝቢ ክንሓስብ ስለ ዘለና ኣብታ ተቋሪፃ ዝነበረትላ እዋን እኳ ደኣ ኩላህና ሓሚምና ኢና። ምክንያቱ ህዝብና ብውሽጢ እውን ኣንታ እንታይ ኮይና ዳ እዛ ኤሪሳት ከ ዝብል ሕቶ እውን ይመፃና ነይሩ እዩ። ስለዚ ዝኾነ ነገር ልዕሊ ሰብና፣ ኣነ ክቃለስ ከለኹስ ምእንቲ ነብሰይ ኣይኮንኩን፣ ምእንቲ ኦፍኮርስ ምእንቲ ነብሰይ እየ ክቃለስ ከለኹ፣ ፍትሒ ስለ ዝደለኹ እየ። ግን ብኡ ቢልካ ከዓ ንህዝብኻ ኢኻ እቲ ዝዓበየ ነገር። ከምኡ እየ ተቃሊሰ፣ ሕጂ እውን ከምኡ እዩ። ስለዚ ርሑቕ ክንጥምት ስለ ዘለና ናይ ኤሪሳት ከምኡ መኻልፍ ደሓን ከም መኻልፍ ኢልና ንሕለፎ። ግን ክምብል በለ እምበር ኣይተኽዐውን ኮይኑ፣ ሕጂ ከዓ እዚኣ ሚድያ እዚኣ መፂኣ ኣላ። እተን በኺረን ዝነበራ ግዜያት ናይ ብሓቂ ተተኪአን ሲ ብድሕሪኡ እውን ሕጂ ዝኸይድ ዘሎ ናይ ሓበሬታ መስመር ቀሊል ኣይኮነን። ስለዚ ንህዝብና ከምዚ ክጥቀስ ፀኒሐ ኣገዳስነቱ ልዑል ስለ ዝኾነ ናይ ሚድያ ነገር ነዛ ኤሪ ፒኤም ከዓ ብመጠንቲ ኤሪ ፒኤም ዝበሃሎ ሓቀይ እወ ብመጠንቲ ንኤሪሳት ዝወሃባን ነበረ ደገፍ ክንድግፍ ይግባእ። እዚ ምንታይ ንህዝብና እንድሕር እቲ ዝለ ኣገልግሎት ክወሃብ እንደለና ኮይና እቲ ኣገዳስነቱ ከም ዝጥቀስ ዝፀንሐ ኮይኑ ኩላና ዓቕምና ክንገብር ዓቕምና ክንገብር። ገንዘብ ሓይሊ እዩ። ስርዓት ህግደፍ ዓቕሚ ሰብ የብሉን። ኩሉ ሃብቲ ኤርትራ ገቢቱ ግን ብገንዘብ ኤርትራ ነታ ሃገር ከም ድላዩ ይገብር ኣሎ። ኣብ ሕማቕ መዓላ ይውዕል ኣሎ ኩሉ ገንዘቡ፣ ገንዘብ ሃገርና፣ ገንዘብና ማለት ብካልእ ኣዘራርባ። ንሕና ከዓኒ እቲ ዝድለ ለውጢ ክነምፅእ እንተኮይንና ዓቕሚ ገንዘብ የድልየና። ንኤሪሳት ከዓ ክነደልድላን ክነሕይላን ስለ ዝግባእ ንኤሪፒኤም ማለት እየ፣ ኩላህና ኣበርክቶ ክንገብር ይግባእ ይግባእ። ገንዘብን ሓጢኣትን ተዋህላላ ይብልዎ። እቲ ሓጢኣት እኳ ንዖም ነቶም ርጉማት ነቶም ሕሱማት ይኹን፣ እንተ እቲ ገንዘብ ግን ንዓና ንህዝብና ክንነቃቃሓሉ ስለ ዘድሊ እዛ ኤሪፒኤም ትበሃል ቆይማ ዘላ ናይ ቲቪ ኣገልግሎት ኣገዳስነታ ልዑል ስለ ዝኾነ ኩላህና ኣበርክቶ ክንገብር በዚ ኣጋጣሚ ይፅውዕ። ስለዚ እቲ ኣገልግሎት እቲ ኣድላይነታ ከምዚ ክጠቕሶ ዝፀናሕኩ ስለ ዝኾነ ነዚ ግምት ኣእቲና በቃ እታ ሓያል በትርና ኣብዚ እዋን እዚ ንሳ እያ። ኩሉ ክንቃለሰሉ እንኽእል መስመር ንሳ ስለ ዝኾነት ንዓኣ ከም ብሌን ዓይንና ክንሕልዋ በዚ ኣጋጣሚ ፅውዕ። Thank you። ፅቡቅ። የቐንየልና ኢሳያስ። ዓንዲት። ያ እወ ኢሳያስ እኮ ኢልዎ ኩሉ ግን ቁሩብ ክንምልኣላ። ኣገዳስነት ናይዚ ሜድያ እዚ ንምንታይ ክንሕግዞ ዘለና ርዱእ እዩ። ቅድም ቀዳድም ሕጂ 90 ሚእታዊት እቲ ናይ ዓለምና ቃልሲ ካብ መሬት ኣይኮነን፣ ኣብ ሚድያ እዩ ዘሎ። ሕጂ ሚድያ እንድሕር ዘይብልካ ክትስዕር እውን ኣይትኽእልን ኢኻ ማለት እዩ። ምክንያቱ ናይ ሓበሬታ ግዜ ስለ ዝኾነ ሓበሬታ መለዋወጢ ሜድያ የድልየካ ማለት እዩ። ብዓብዩ ናብ ኣብ ዓድና ዘሎ ህዝቢ እቲ ቀንዲ ነቲ ፍትሒ ክሳለጥ ተኮይኑ ምስቲ ህዝብና ዘሎ ርክብ ክብተኽ ስለ ዘይብሉ እዚ ሜድያ እዚ ከዓ ብሳትላይት ገይሩ ደይ ከምቲ ካልእ ዩቱብ ቻነላት ኣብዚ ኤሮጳ ወይ ኣብ ኢንተርነት ዘለዎ ቦታ ጥራይ ዝሕፀር ብሳትላይት ድልድል ምስ ዓድና ዘሎ ዘራኽበና ስለ ዝኾነ ብጣዕሚ ኣገዳስነቱ ዓብዪ እዩ ክብል እፈቱ ማለት እዩ። ግን ካብኡ ወፂኻ እውን ክትሪኦ ከለካ ዕድል ኣይገበርናን እምበር ከም ካልእ ሃገራት ኣብ ውሽጢ ዓዱ ኮይኑ ዝተፈላለየ ሜዳታት ዝእንግድ ንሕና እውን እሱ ዋላ በቲ መንግስቲ ተፈቒዱ ኣብ ውሽጢ ዓድና ተደይረኸብናዮ ኣብዚ ኮይንና ግን ናይ ዝተፈላለየ ሜዳታት ናይ ሓሳብካ ምፅውዋር ምልምማድ እውን ኤክሰርሳይዝ ክንገብር ንኽእል ኢና ማለት እዩ። በዚ ዲፈረንት ዳይሬክሽን ሒዙ ዘሎ ሜድያታት ማለት እዩ። ካብቲ ናይ መንግስቲ ውፅእ ኢሉ ዘሎ ፅባሕ ንግሆ እውን ከምዚ ዝተፈላለየ ሓሳባት ክእንግድ ዝኽእሉ ሜድያታት ተዳ ክፃወር ክኢልካ ኣብ ዓድና እውን ሽዑ ከምተን ካልኦት ምዕቡላት ሃገራት ዝገብርኦ ዘለዋ ዝተፈላለየ ሜድያ ብሓንሳእ እንዳነበሩ ድላዮም ሓሳብ ክበሃሉ ዝኽእሉ ንዑ እውን መለማመዲ ይኸውን እዩ። ካብኡ ሓሊፉ ከዓ በቃ ማለትሲ ብፍላይ ደገፍቲ ኣሕዋት ደገፍቲ ናይ ህግደፍ ኣሕዋትና ሕጂ ኣብዚኣ ሚድያ እዚኣ ብጣዕሚ ከዋፅኡ ኣለዎ። ኣብዘን ዝሓለፋ ኤሪሳት ዝተዓፀወትላስ 21 22 መዓልትስ ሓቂ ከይሰምዑስ 22 መዓልቲ ገይሮም ማለት እዩ። ሕጂ ሓቂ ከይሰምዓካ 22 መዓልቲ ከመይ ጌርካ ትኾን? ሕጂ ግን ንሳቶም ከዓ ሓቂ መታን ክሰምዑ እቲ ካብታ ሓንቲ ሜድያ ናቶም ጥራይ ዝመፅእ ሓሶት መብረ መታን ክረኽቡ ነዚ ሜድያ እዚ ሰሙን ከተባብዕዎ ኣለዎም። ብሓፈሽኡ ከዓ እቲ ደላይ ፍትሒ ከዓ ጉዳዩ ስለ ዝኾነ ውራዩ ስለ ዝኾነ ምስ ዓዲ ዘሎ ህዝብን ከምዚ ኩሉ ዝበልናዮ ጥቕምታቱን መወዳድርቲ የብሉን። ብኣፍ ብቃል እውን ክግለፅ ዝኽእል ኣይኮነን። ስለዚ ነዚ ሜድያ እዚ ተደጋጊፍና ክንዕብዮ በዚ ኣጋጣሚ ይላቦ ማለት እዩ። ግን ሓንቲ ሓደራ ክብል ዘለዎ ከሎ ከዓ ከምቲ ቅድሚ ሕጂ ኣብ ኤሪሳት ዝዝርጋሕ ዝነበረ መደብ ህዝብና ተስፋ ዝገበረሉ እሞ ዘይተፀበናዮ ነገር ዘጋጠመ ሕጂ እውን ነዛ ሓዳሽ ሜድያ እዚኣ ክትፍጠር ከላ ኣትሒዛ ካብ ሕጂ እቶም ትፈጥርዋ ዘለኹም ሰባት ንህዝቢ ደማእኸለ ጌርኩም ነዚ ህዝቢ እውን ኩሉ ግዜ ከምቲ ድሕብሕበኩም ንዕኡ ኣብ ግምት ኣእቲኹም ኩሉ ግዜ ነዚ ድሕብሕበካ ህዝቢ ኣኽቢርካ ካብ ሕጂ ካብ መሰረታ ብህዝባዊ ሰረት እንዳተደጋገፍኩም ከምዚ ናብ ኤርሳት ደጋጠመ ነገር ንኻልኣይ ግዜ ከይድገም ካብ ሕጂ ክትሕልዎ ከዓ በዚ ኣጋጣሚ ሓደራ ብለኩም ማለት እዩ ነቶም ኣካየድቲ ናይዚ ሓድሽ ሜድያ በዚ ኣጋጣሚ ማለት እዩ። ካብኡ ሓሊፉ ግን በቃ እቲ ህዝቢ ስጋብ ተገልግልዎ ዘለኹም ንሱ እውን ግቡኡ ክገብር እየ ዝላቦ። የቐንየለይ፣ ኣብዚኣ ተኣኽለኒ። ፅቡቅ። Thank you ዓንዲት። ከም ዝብል ክበካ እየ ዳን ሓወይ፣ ናባኻ ክበካ እየ። ጃስት ንእሽተይ መዘኻኸሪ ትገብር። ክቡራት ተኸታተልቲ፣ እቲ ሊንክ እዞም ኣሕዋትና እዞም ስነ ጥበባውያን ኣብ ዘለዉ ሓገዝ ወይ ከዓ ነዚ ኤሪፒኤም ዝበሃል ንምሕጋዝ እዩ። ስለዚ እቲ ሊንክ ናይ ጎፋንድሚ ኣብዚ ንገብሮ ኣለና። ስለዚ እቶም ዶኔት ትገብሩ ትኽእሉ ዓቕምኩም ዶኔት ትገብሩ፣ ብዝወሓደ ከዓኒ ሼር ከዓኒ ዋላ ሓንቲ ዘይትኽፈል ኣላ፣ እታ ዝቐለለት ማለት እዩ። ከምኡ እውን ኣብዚ ኤሪፒኤም ድብል ቻነልና ኣብኡ እውን ሳብስክራይብ፣ ሼር፣ ላይክ ትገብሩ ከዘኻኽረኩም ይደሊ። ምክንያቱ ኩሉ ትገብርዎ ነቲ ንኸዶ ጉዕዞ ሓጋዚ ስለ ዝኾነ፣ ብተወሳኺ እዚ ዓንዲ ዝበሎ ኩላትና እቲ ንሰርሓሉ ዘለና እዩ። ምክንያቱ እዚ ካብቲ ናይ ዝሓለፈ ተመክሮ ተማሂርና፣ ልክዕ ከምቲ ህዝቢ ንሕና እውን ተጎዲእና ኢና። ካባይ ጀሚርካ ሲ ኣብዚ ካብ ዜሮ ክንጅምር ኣይምደለናን ነርና። ምክንያቱ ብጣዕሚ ከቢድ እዩ፣ ፔይንፉል እዩ፣ ብጣዕሚ እዩ ዘሕመካ ዝጎድኣካ። ከምዚ ሓደ ገዛ ሃኒፅካዮስ ፈሪሱ ክፀቕጠካ ከምኡ ማለት እዩ። ስለዚ እዚ ንኸዶ ዘለና ካልኣይ ግዜ መጀመርያ ንነብስና ክንብል ማለት እዩ። ንነብስና ክንብል ዝሓሸ ሰረት ክህልዎ ክንገብር ኢና። መሰል ናይቲ ወለንተኛ ዘኽብር፣ ከምኡ እውን ተራ ናይ ህዝቢ ኣብ ግምት ዘእተወ፣ እቲ ህዝባውነት ዘማእኸለ፣ ነዚ ንክትገብር ባዕልና በይና ክንገብሮ ኢና ክንብል ኣይንኽእል ኢና። ክኢላታት፣ ናይ ሕጊ ክኢላታትን ካልእን ብምስታፍ እቲ ዓንዲ ሕጊ ዝረቀሉ፣ ኣብ መወዳእታ እውን እቲ ህዝቢ ብገለ ሸነኹ ኣካል ዝኾነሉ፣ ከምዚ ሕጂ ድምፂ ክገብር ከሎ እቲ ድምፂ ዝስምዓሉ ቦታ ክወሃቦ ክኽእል ኣለዎ። ድምፂ ናይቶም ወለንተኛታት ዝስምዓሉ ቦታ ኣብቲ ዓንዲ ሕጊ ክሰፍር ክኽእል ኣለዎ። ስለዚ ኣብዛ ናይ ዝሓለፈት ትካል ድምፂ ህዝቢ ከስምዕ ዝኽእል ቦታ ኣይነበረን። ድምፂ ኣባላት ወይ ከዓ እቶም ለይትን መዓልትን ዝሰርሑ ዝነበሩ ናታቶም ክስምዓሉ ዘኽእል ዝኾነ ይኹን ነገር ቦታ ኣይነበረን። ኣብ መወዳእታ ከዓ ኩላትና ጃላ ወፂና ማለት እዩ። ጃላ እዩ ዝበሃል ነይሩ ቀደም። ኩልና ከምኡ ኮይንና። ስለዚ ከምኡ ክድገም ኣይክንደልን ኢና። ምሳኻትኩም ሓቢርና ክንሰርሕ ኢና ማለት እዩ። ብጣዕሚ ኢና ነመስግን ነዞም ስነ ጥበባውያን። ስለዚ ዳኒ ናባኻ ንመንእሰይ በረኸት ሕቶ እንድሕር ኣለካ ናባኻ። ሕራይ ቅድሚ ምሕተተይ ከዓ ንእሽተይ ነገር እዛ ዝበልክያ ክምላላ ሄኖካ። ኣነ ንስኻ ናብ ኤርሳት ክንጅምር ከለና ሲ ብረብሓ ኣይኮናን። ኣነን ሄኖክስ ብረብሓ ኣይኮናን ጀሚራ። ኣብዚ 5 ዓመት ሙሉእ ሲ እመኑ ይትእመኑ 05 ሳንቲም ካብ ኤርሳት ኣብ ናተይ ኣካውንት ዝኣተወት የላን፣ ከምኡ እውን ኣብ ሄኖክ እውን ዝኣተወት የላን። 5 ዓመት ከምዚ ቃርሲ ቃርሲ ኢልና ንሕና ኩሉ ነገር ገዲፍና ካብ ዩቱብ ቻነል ይኹን ካብ ዝኾነ ይኹን ነገር ረብሓ ዝረኸብናያ ወላ ሓንቲ ነገር የላን። እዚ ነገር እዚ ከጋጥም ከሎ ልክዕ ከምቲ ህዝቢ ተሰምዖ ንዓና ከምኡ ይሰምዐና። ምክንያቱ ናይ ረብሓ ሰባት ኣይኮናን ነይርና። ሕሰብዎ፣ ብፍላይ ሄኖክሲ ኣብዚ ዝፀዓሮ፣ እዚ ኩሉ ግዜ ዝፀዓሮ ኣብዚ 4 5 ዓመት ልዕሌና ልዕሊ ኩላትና ደኺሙ ሄኖክ። ክንደይ ገንዘብ እትዩ እንተኢልና ኣማኢት ኣሽሓት ማለት እዩ። እዚ ኣማኢት ኣሽሓት ዘእተዎ ገንዘብ ግን እንታይ ኮይኑ እንተኢልኩምና ግን ተጨውዩ፣ ናይ ብሓቂ ብዘሕዝን ማለት እዩ። ኣብዚ እዋን እዚ ንሕና ቀንዲ ክንቅፅል ዝገበረና እቲ ህዝቢ ዝሃበና ደገፍ እዩ እምበር በቲ ቃልሲ ዝነበረ ተስፋ እውን ክትቆርፅ ትኽእል ኢኻ። ሓደ ገዛ ከምዚ ሄኖክ ክብሎ ዝፀንሐስ ሃኒፅካዮ ኣብ ዝለዓለ ኣብፂሕካዮስ ኣብ መወዳእታ እሞ ሕሰቦ እሞ ከምዚ ቆጢብካ ሓንቲ ገዛ ክትሰርሓ ከለኻስ ቆጢብካ ናይ ቸሜንቶ ናይ ሑፃ ናይ ሙሉእ ነገር እንዳማላእኻ ሓንቲ ገዛ እሞ ድሓር ሃኒፅካያ ኣብ ዝብፃሕ ኣብፂሕካያ እታ ገዛስ እዚኣስ ገዛኻ ኣይኮነን ክብሉኻ፣ ካብዚስ ገዛኻ ኣይኮነን ውፃእ ክብሉኻ ከለዉ ልክዕ እቲ ጓሂ ንዓና ከምኡ ይስምዓና። ከምኡ ጌርና ዝሃነፅ ትካል መን ሃኒፅዋ ተኢልኩምናስ እዞም ፈፃሚቲ ኣካል ካብ ሄኖክ ጀሚርካ ኣካየዲ ስራሕ እቶም ሙሉኦም ፈፃሚቲ ኣካል ንበሃል እሶም ኢና ሃኒፅናያ እታ ገዛ። እታ ገዛ ንሕና ዝሃነፅናያ ከዓ ኣብ መወዳእታ ተሃኒፃ ካብዛ ገዛ እዚኣ ውፁ ተባሂልና ማለት እዩ። ስለዚ እዚ ይርዳእኒ እዩ፣ ናይ ብሓቂ ከምዚ ሄኖክ ክብሎ ፀንሐ ኣፀቢቑ ርዳእኒ እዩ። እዚ ኩሉ ንህዝቢ ኣሸጊርካ ክንደይ ነገር ጌርካ ዝሃነፅካዮ ገዛ እሞ ካልእ ገዛ ወፂና ኣለና እሞ ክትብል ከለኻ ኣዝዩ ከቢድ እዩ። ግን ህዝቢ ስለ ዘተባብዓና እቲ ቃልሲ እውን ክቕፅል ስለ ዘለዎ ኢና ንቕፅል ዘለና እሞ እዚ ቃልሲ ከዓ ንዓኹም ሒዝና ከም ንቕፅሎ ንተኣሚንና እሞ ናብ በረኸት ክምለስ። በሬ፣ መጀመርያ ማለት እዩ ሕጂ ዝረኽበካ ዘለኹ ምስ ዓንዲት እኮ ሓንሳብ ተራኺብና ነይራ ዋሽንግተን፣ ምስ እስያስ እውን ተራኺብና ኣይንፈልጥን ኢና፣ ኣጋጣሚ ኮይኑ ማለት እዩ። እስከ በሬ፣ ቅድም ኣብ ኢትዮጵያ ኢኻ ነርካ፣ ኣብ ኢትዮጵያ ኣብ ዝነበርካሉ እዋን ሕጂ ናብ ደገ ወፂኻ ኣለኻ። ስለዚ እዚ ቃልሲ ዝረኣኻዮ ሲ ኣብ ውሽጢ ዓዲ፣ ኣብ ውሽጢ ኢትዮጵያ ከለኻን ኣብ ደገ ምስ መፀኻ እቲ ቃልሲ ከምዚ ዓይነት ዝቃለስ መንእሰይ ክፀንሓኒ እዩ ወይ ከመይ ዓይነት መንእሰያት ከምኡ ክፀንሑን እዮም ኢልካ ሓሲብካ ዶ ነርካ በሬ? ቴንክ ዩ ዳኒ። እወ ይርኢ ነይረ ብርግፅ፣ ካብቲ ከምኡ ሓስብ ነይረ። ካብቲ ዝረኣኽዎ ወይ ዝሓሰብክዎ ንላዕሊ ግን ብኣካል መፅየ ዝረኣኽዎ እዩ ዝበዝሕ። ኩሉ እቲ ቃልሲ ይርእዮ ነይረ፣ ዋላ እኳ እንተኣመንክሉ ወፅየ ተዛሪበሉ ይፈልጥን እየ። ብዓብዪ ከዓ እቲ ህዝብና ለባም እዩ። ከምዚ ኩሎም ኣሕዋትና ኢሎም እዮም ሕጂ ኦልሬዲ ዝበሃል ነገር የለን። ኣብኡ ኮይነ ግን ከምዚ ዝበልኩኻ ይርእየ ነይረ። ብጣዕሚ እየ ዝፈትዎም ነይረ ከምኡ ምግባሮም ገለ። ምናልባት ውሽጠይ ዝስማዓኒ ብኻ ተዛሪበ ከምዚ ብኻ ኢለ ዝብል ሓሳብ ክህልወኒ ነይሩ ክኸውን ይኽእል እዩ። ኣብ ሰዓት ኣይበልኮን። ምናልባት ኣብቲ ዝደልዮ በፂሐ ኣለኹ ኢለ ስለ ዝሓሰብኩ ግን ኣብቲ ዝደልዮ ምስ በፃሕኩ ከዓ ኢለ ኢለ ተስፋ እገብር። መዓት ዘይበልናዮ ኣሎ ግን ምናልባት ካብቲ ብዙሕ ካብቲ ንህዝብና መተባብዒ ይኾነ እዩ ወይ ከዓ ወፃእ ህዝቢ ምግላፅ ፅቡቅ እዩ ዝብል ኣተሓሳስባ ወፃእ ህዝቢ ክገልፅ ፈቲነ ብዓቕሚ ማለት እዩ። ዳና ሓወይ ቴንክ ዩ። ፅቡቅ ኣኔለይ። ክራር ሒዝካ ኣለካ መስለኒ በረኸት። ሙዚቃ ከዓ እንዳገበርና ክንከይድ ነዞም ታሽሙ ሲ ዓንዲትካ ብቀዳማይ ሓሚሙ ነይሩ፣ ሕጂ ኸ ሓሚሙ ደሎ ብልካ ኣሎ። ከመይ እያ እዛ ጉዳይ? ኣለኻ ዲኻ? ሚት ኢኻ ዘለኻ። ሚት ኢኻ ዘለኻ። ዝገርመካ እንኳዕ ሚት ፀንሐት። እስከ ክሪኣ ክራረይ እንድያ ክብል ፀኒሐ፣ ሚት ተኮይና ድሓን ኣይረኸብኳን ኣጋጣሚ። ራያ ደሓነይ በረኸት ኢኖ ሓንቲ እንዳገበረልና ከሎስ ርኢኻያ ምፃእ። ምክንያቱ እንታይ ክብሉ ፀኒሖም፣ ዓንዲት ብቐዳይ ሰዓል ሓሚመ ኢለና፣ ሕጂ ኸ ሰዓል ሓሚመ ጥራይ ከይብለና ይብሉ ኣለዉ እዞም ተኸታተልቲ እሞ ደሓን እንድሕር ኣላ ኮይና ደሓን ረኣያ እሞ በረኸት ክራር ኣላ። ከነምፃ ኢና ድሕሪ በረኸት ከነምፃ ኢና፣ ፀገም የለን፣ ከነምፃ ኢና። ዋላ እዚኣ። ኣዋ ድበር። ተባላሽና ይቕሬታ እንዳበልና ኢና። ኣብ ቅድሚ ዓበይቲ ኣርቲስት ንፈትዎም ኣሕዋትና ኢና ንደርፍ ዘለና። ሶሪ። ጎድፋ ዘየቐብር ሰዲዱ ሕንዛ፣ ሹኻ ዘየነቅስ ከጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ወሊዶምላ ምባል የብሉን ጣቋ። ጎድፋ ዘየቕብር ሰሪቡ ሕዛ፣ ዘየነቅስ ከጥፍእ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ወሊዶምላ ምባል የብሉን ጣቋ። መን ባሂልዎ ከርተት ዓዲ ጓና፣ መን ከኽሕጎስ ሃገር ኮይና ዑና። ፍትሒ ናጽነት ካብ ኮነ ትምኒትና፣ ቀላጽምና ነልዕል ዕኒኒ ከይበልና። ታሪኽ ኣልቦዩ ዘይሓፈሰ፣ ኣይጎምድን እያ ቅጫ ዘይሓፈሰ። ውፃእ ወንሰይ ትመፅእ። ይቕሬታ ጋይስ፣ ኣጋጣሚ ሓወይ መፅእ። ጸገም የለን፣ ጸገም የለን በሬ። ሽግር የለን፣ ሓን ርዳእና እቲ ኩነታት። ዶንት ወሪ በሬ። ክቡራት፣ በሬ ኣሚት ግበራ። ጸገም የለን። ቴክ ዮር ታይም በሬ ነብሲ። ኣይኖ ሪኻ ኩላትና ምስ ደቅና ምስ ኣሕዋትና እዩ እቲ ቃልሲ። ዝኾነ ሰምሃር እውን ተጸንቢራትና ኣላ። ሓፍትና ሰምሃር፣ ሰምሃር ኤሪና ፒስ ኢኹም ትፈልጥዋ እቶም ኣብ ማሕበራዊ ሜድያ። ስለ ሰምሃር ገብረስላሰ መጽያ ተሓዊሳትና ኣላ ክትሕግዘና ማለት የቐንየልና። ሳሙ ኣብዚ ምምፃኺ ማለት እዩ። ስለዚ ቴንክ ዩ። ብዝኾነ ቅድሚ ዓንዲት ክራሩ ከምፅእ ከይዱ ኣሎ፣ በሬ እውን ኣብዚ ኣሎ እሞ ደሓን ቅድሚ ናብኣቶም ምኻድና ብዛዕባ ኤሪፒኤም ክትብልዮ ትደሊ ነገር እንድሕር ኣሎ ናብ ስራሕ ቅድሚ ምእታውናስ ንስኺ እውን መልእኽቲ ክተሕልፍ ዕድል ክንህበኪ መጀመርያ። ስማዕ ኣለኹ ደሞ ቅድም ድምፀይ ክንገብሮ? ፅቡቅ ኣለኺ፣ ፅቡቅ ኣለኺ። መጀመርታ ከመይ ኣምሲኹም ኩልኹም ማለት እዩ። ኢሱ ሓወይ ዓንዲተይ ከይመፀን መስለኒ፣ በሬ፣ ዳኒ፣ ሄኒ። መጀመርታ ነቲ ኣብዚ ንምብፃሕ ዝተገብረ ኩሉ ፃዕርታት ከየመጎስኩም ከየድነቕኩም ክሓልፍ ኣይደልን። ናይ ኩሎም ኣካላት ፅቡቅ ሓሳብ፣ ፅቡቅ ድሌት ማለት እዩ፣ ተበግሶታት ኣብዚ ኣብ መወዳእታ ኣብዚ በፂሑ ኣሎ። ስለዚ ካብዚ ኸ ንሕና እንታይ ክንገብር ንኽእል ኣብዚ እቲ ቀንዲ ዛዕባ ኮይኑ ዘሎ ማለት እዩ። ምክንያቱ ዝዝረብ ነገር ክህሉ ይኽእል፣ ግን እቲ ቀንዲ ንዓና ንኩላትና ዝገድሰና እዛ ድልድል ምስ ህዝብና ድልድል ኮይና ከተራኽበና ንደልያ ዘለና ሚድያ ኢፒኤም ማለት እዩ። ብኸመይ ሕጂ እውን ስራሓ ናብ ግቡእ ተመሊሱ፣ ብኸመይ እቲ ዘድልያ ዘሎ ኩሉ ሓገዝ ካባና ረኺባ ምስ ህዝብና ከመይ ጌርና ንራኸብ ጥራሕ እዩ እቲ ዘገድስ ማለት እዩ። ስለዚ ኣብ ኩሉ እቲ ዝስዕብ ስራሕኩም ኣሳልጦን ዓወትን ይምነየልኩም። ኩላትና ድማ እቶም ጽቡቕ ሞ እቲኦም እዚ ቃልሲ ናይ ህዝብና ምስቲ ኣብ ውሽጢ ዓዲ ዘሎ ህዝብና ክራኸብ ኣለዎ ኢልና ንሓስብ። ነዛ ሜድያ እዚኣ ብኩሉ እንትናና ብንኽእሎ ዘበለ ከነበርክት፣ ኣብ ጎና ጠጠው ክንብል ክምሕፀን ይኽእል ማለት እዩ። ኣነ እውን በታ ዛትኒ ንእሽተይ ዓቕሚ ኣብ ጎንኹም ኮይነ ካባይ ዝድለ ዝበለ ከበርክት ሓገዝ ድልውቲ ምዃነይ ክሕብር ይፈቱ። ነቶም ሎም መዓልቲ ነዚ መደብ ዝዕውት ንምግባር ኣብ መስመር ዝተረኽቡ ኣብ ሓፂር ናይ ሓበሬታ ግዜ ማለት እዩ፣ ኣብ ሓፂር ግዜ ተረኺቦም እሺ ኢሎም ነዚ ሓባራዊ ዕማም እዚ ከሰላስሉ ምሳና ዘለዉ ስነ ጥበባውያን ድማ ብልቢ፣ በቃ ብልቢ ከመስግኖም ይፈቱ። ደው በሉልና ንስኹም፣ ንስኹም ልክዕ ትርግታ ልቢ ናይ ህዝብና ተዳምፁ፣ ተንፀባርቑ፣ ብልክዕ እቲ ስነ ጥበባዊ ናይ ህዝቢ እዩ ዝብል ኣምር ተኸቲልኩም ትኸዱ ዘለኹም ኢኹም እሞ ተባረኹ፣ ሰስኑልና ክብለኩም ይደሊ። እቲ ጉዕዞ ሕጂ ከም ብሓድሽ፣ ብሓድሽ መስመር፣ ብሓድሽ ኣሰራርዓ ቀፂሉ ኣሎ። ስለዚ ኩላትና ካባና ዝሕተት ዘበለ ኣይንብቀቕ ክብል ይደሊ። እዚኣ እያ ትመስል ናተይ መእተዊት ማለት እዩ። ዮኒ ሓወይ ከመይ ኣምሲኻ? እንኳዕ ደሓን መጻኻ። ቴንክ ዩ ሰምሃሪኖ። ከመይ ኣምሲኻትኩም ኩልኹም፣ ሄኖክ፣ ከምኡውን ክቡራት ስነ ጥበበኛታት ኢሳያስ፣ በረኸት፣ ከምኡውን ዓንዲት ካሜራ ኣጥፊኡ ኣሎ ደኣ እምበር ክርእዮ እውን ጸኒሐ። ኩልኹም ከመይ ኣምሲኹም? ስለቲ ትገብሩልና ዘለኹም ምድግጋፍ ካብ ልቢ ከመስግነኩም ይፈቱ። ብስምቶም ኣብ ኤሪሳት ዘለዉ ብኤግዜኪቲቭ ባዲ ዝፍለጡ ናይ ጋዜጠኛታት ጋንታ ብምዃን፣ ስነ ጥበበኛታትና ኣብ ጎንና፣ ኣብ ጎኒ እቲ ንገብሮ ዘለና ስራሕ ደው ኢልኩም ከምዚ ዓይነት ሓያል ዝኾነ ድጋፍ ክትገብሩልና ከለኹም ናይ ብሓቂ ብዘይ ቃል ዓለም ነቲ ናትና ሞራል ፍናን ክብ ኣቢልዎ እዩ። ብልቢ ከመስግነኩም ይፈቱ። ቴንክ ዩ። ሄኖክ ትቕጽል ዶ? ኦኬ፣ ጽናሕ፣ ወዲኻ ዲኻ ዳኒ? ኦኬ። ወዲ። ቀጽል ዳኒ። ሕራይ፣ ጽቡቕ። መጀመርያ ብድሕሪት ዝመጻኹም ሰምሃር ከምኡውን ዮናታን እንኳዕ ብደሓን መጻኹም። ናብቲ ዘለኒ ሕቶ ክቕጽል እሞ ኢሱ ናባኻ እየ። ካብተን ደርፍታትካ ሓንቲ ኣብ ሜዳ ከለዋ ተን ዝስሕባ ነበራስ፣ ሓራ ሳሕለይ መናሃርያኻ ዝብላ ካብተን ደርፍታትካ ማለት እዩ ሓንቲ። ኢሱ ወፂሎ ድዩ መስለኒ? ሓራይ ሰምዓ ኣለኻ ኢሱ? እወ፣ እወ። ኦኬ፣ ጽቡቕ። ሕጂ ካብተን ደርፍታትካ ሓንቲ ሲ ሓራ ሳሕለይ መናሃርያኻ ዝብላ ካብተን ደርፍታትካ ሓንቲ፣ ሳሕል እቲ መናሃርያ ናይ ቃልሲ እዩ ነይሩ፣ ናቕፋ ከዓ ከም ደጀን ማለት እዩ። ብወገን ትግራይ ተሪእናዮ ከዓ ደደቢት ነይሩ ማለት እዩ። ስለዚ እዚ ኣብዚ እዋን እዚ ዝቃለስ ዘሎ ተቃላሳይ፣ እዚ ብርጌድ ንሓመዱ በሎ ዝቃልሲ ዘሎ ኣብ ውሽጢ ዓዲ ደጀን ክገብር ኣለዎ ኢልካ ትኣምን ዶ? ኣብ ውሽጢ ዓዲ፣ ምክንያቱ ዓንተወይ ትብል ነርካ፣ ትጠቃቅሳ ነርካ፣ ምስሊ ትተናኽፋ ነርካ። ኣብ ውሽጢ ጥራይ እዩ ዘሎ እቲ ቃልሲ ሲ፣ ብውሽጢ ጥራይ ለውጢ ክመፅእ ትብል ነርካ። እቲ ውሽጢ ዘሎ ከዓ ብደገ ለውጢ ክነምፅእ ይፅበየና ኣሎ። ስለዚ እዞም ኣብ ውሽጢ ዘለና እዞም ኩሎም መንእሰያት ሒዙ ዘሎ ብርቂ ሓቂፉ ዘሎ ሲ ኣብ ውሽጢ ዓዲ ደጀን ክገብር ኣለዎ ኢልካ ትኣምን ዶ? ከም ገዲም ተጋዳላይ? እወ፣ እንታይ እዩ ዓንቶ፣ ከምቲ እቲ ኣተሃላልዋናን እቲ ከባቢና ዘሎ ኣሰላልፋ ሓይልታት ናይ ኣከባቢና ማለት እየ፣ ንሱ ኣብ ግምት ብምእታው እየ እቲ ዓንተቦ እቲ ኩነታት ኣይምችኡን ኣሎ ዝበልኩ እምበር፣ ኩሉ ግዜ ቃልሲ፣ ስፔሻሊ እዚ ብረታዊ ቃልሲ ኣብ ውሽጢ ሃገርካ ኮንካ ክትቃለስ ከለኻ፣ ወላ ተቃውሞ፣ ወላ ፖለቲካል ተቃውሞ ኣብ ውሽጢ ዓድኻ ክትከውን ከለኻ ጥራሕ ኢኻ ተድምዕ። ካብ ዓድኻ እንተርሒቅካ ግን ብጣዕሚ እታ ክትብሎ እዩ። እዚ ኩላህና እንርድኦ እዩ። That's why ከዓ ኢና ዕንክሊል ንብል ዘለና። ኩነታት ፈቒዱ ኣብ ውሽጢ ዓዲ፣ ናብ ውሽጢ ዓዲ ገፅና እንተንጥምት እቲ ዝሓሸ ምኾነ። ምክንያቱ እቲ ረቋሒታት ሲ ከምቲ ክጠቕሶ ዝፀናሕኩ እዩ። ምናልባት ግዜ ንውሕ ኢሉ ይኸውን ኣብ ንሕና ዝነበርናዮ ውድብ ኤርትራዊ ህዝባዊ ምንቅስቃስ ዝበሃል ውድብ ሓደ ዕጡቕ ሓይሊ ኣብ ውሽጢ ትግራይ ኣቑምና ነርና። ኣብ ገለ ኣጋጣሚ ጠቒሰ ኣለኹ። ካብ ውሽጢ ኤርትራ ዝመፁ ናይ 90 ተጋደልቲ፣ ሓዊ ሓዊ ዝጨንዉ፣ ቀዳማይ ሃገራዊ ኣገልግሎት ዝነበሩ፣ ተሰዲዶም መፂኦም ካብዚ ገፅና ክንመልስ ኣለና እምበር ሓቁኻ ኢሎም ተቐቢሎም ነቲ ናህና ፕሪንስፕል። ስለዚ ዓሊሞም ንውሽጢ ኤርትራ ንክምለሱ መደብ ነይሩ። ኣጋጣሚ ግን ምስቲ ናይ ሽዑ ህዝባዊ ወያነ ፖሊሲ ኣይተጠዓዓምናን። ኣብ መጨረሻ እቲ ዘድሊ ዓቕሚ እንታይ ክትብሎ፣ ሎጂስቲክ ንበሎ፣ ኣፅዋር ንበሎ ክህቡና ስለ ዘይከኣሉ በቃ ተሪፉ ማለት እዩ። እምበር እቲ ኩነታት ከምኡ ዓይነት ዕድል ተረኺቡ እንተዝኸውን ደገፍ ምረኸበ ብውሽጢ ዓዲ፣ እቲ ለውጢ ከዓ ቀልጢፉ ምመፀ። ንሕና ጥራሕ ማለት ኣይኮንኩን፣ እታ ንሕና ነበርናዮ ውድብ ማለት ኣይኮንኩን። ኩላተን ዕጡቓት ሓይልታት ነይረን እየን። እሞ ኩላህና ዓቕምታት ኣወሃሂድና እንተንኸውን ሲ እቲ ለውጢ ቀረባ ምኾነ ሽዑ። ካብ ዓድኻ እንዳረሓቅካ ብዝኸድካ መጠን ግን እቲ ስርዓት እንዳሓየለ ንስኻ እንዳተዳኸምካ ኢኻ ትኸይድ። እዚ እቲ መጎታዊ ሓቂ እዩ። ስለዚ ንከምዚ ንክብል እየ እምበር ኣብ ውሽጢ ዓዲ እንድሕር ዕድል ተረኺቡ እሞ እዚ ዓቕምታትና ከምዚ ሕጂ ሰብ በሲልዎ ዘሎ ለውጢ ክመፅእ ኣለዎ ኢሉ ኩሉ ኤርትራዊ ሃሙን ቀልቡን ዝፅበዮ ዘሎ፣ ብሓፂር እዋን እቲ ስርዓት ዕድል የብሉን ክነብር፣ ጥራሕ እታ ባይታ ትራኸብ እምበር። እዚ ኩነታት ናይ ትግራይ ድማ ኣይረጋጋእን። እዚ ናይ ሱዳን ኩነታት ድማ ቁሩብ ርግእ ኣይብልን። እሞ ምስዚ ዘለና እንታይ ክትብሎ ድሌትን ሃንቀውታን ናይ ለውጢ ዝኩሉ መንእሰይ ዘይከደሉ ምክንያት የለን። ግን እቲ ኩነታት ኣይሓገዘን፣ እቲ ናይ ከባቢና ኩነታት ኣይሓገዘን። ያ፣ ፅቡቅ። ኣነ እንታይ ማለት እየ፣ ኩሉ ግዜ ደጀን እንተሒዝካ እቲ ውሽጢ ዘሎ መንእሰይ እውን ብዝኾነ ይኹን ወፅዓ ዝገጠሞ እውን ናብ ክሳይ ክመፅእ፣ ናብቲ ደጀን እዩ ክመፅእ። ብዝኾነ ይኹን ምክንያት ወፅዓ ዝወረዶ ዝተበደለ መንእሰይ ናብቲ ደጀን እዩ ክመፅእ። ቅድሚ ሕጂ ኣብ ትግራይ ነይሩ። ኣብ ትግራይ እውን ደጀን ናይ ኤርትራ ኣይኮነን፣ እቲ ደጀን ኣብ ትግራይ ደጀን ኣይኮነን። ኣብ ውሽጢ ዓዲ ግን ኣብ ደጀን ኣብ ዝኣተሉ ኣብ ውሽጢ ዓዲ ግን እቲ ለውጢ ናይ ግድን ክመፅእ መንእሰይ እውን ክውሕዞ እዩ እሞ እስከ ሄኖካ ቅድሚ ናብ ዓንዲት ምሕላፍና ናብ ዓንዲት ናብ ሰምሃር ንእሽተይ ሕቶ መወስ ከብል። ሰምሃር ንነዊሕ እዋን ኣብዚ ቃልሲ ከም ጓል ኣንስተይቲ ንነዊሕ እዋን ቃልሲ ኣብዚ ቃልሲ ዝፀናሕክሉ ናይ ደቂ ኣንስትዮ ተራ ቅድምን ሕጅን ከመይ ኣሎ ትብሊ? ከመይ ኣለዋ ናይ ደቂ ኣንስትዮ ቃልሲ? ምክንያቱ ደቂ ኣንስትዮ ኣብ ቃልሲ እንተተሓዊሰኖ ደቂ ኣንስትዮ ዘለዎ ቃልሲ ኩሉ ግዜ ከም ዝዕወት ናይ ግድን እዩ። ንስርዓት ህግደፍ ስጋብ ሕጂ ደው ኣቢለኖ ዘለኻ ደቂ ኣንስትዮ ኣዴታትና ትሒዝካ ካብ ኣዴታትና ካብ እዘን ኣብ ደገ ዘለዋ ደቂ ኣንስትዮ ነቲ ስርዓት ሰኔን ደው ኣቢለኖ ዘለዋ። ኣብዚ እዋን እዚ ግን ኣብ ብርጌድ ንሓመዱ ይኹን ኣብዚ ዘሎ ቃልሲ ግን ናይ ደቂ ኣንስትዮ ተሳትፎ ከመይ ኣሎ ትብሊ? ካብቲ ቅድም ዝነበረ ቃልስን ሕጅን ነዊሕ ከም ዝፅናሕኺ ቃልሲ ማለት እዩ። ገርመካ እቲ ግዜ ሲ ይነፍር እዩ። ምክንያቱ ሲ ሕጂ በዓል ንሕና እንድሕር ደኣ ነዊሕ ፀኒሕክን ኣብ ቃልሲ ተባሂልና ሲ እተን መርሔናና ዓሰርተታት ዓመታት ዝተቃለሳ ኣዴታትና ሰንዳታትና ምናልባሽ ከመይ ደኣ እዩ ንሕና ቦታና ከይብላ ንሕና መተካእታን መቐፀልታን ናይተን ቅድሜና ዓሰርተታት ዓመታት ዝተቃለሳ ክሳዕ ሕጂ እውን ብምርኩስ ኣብ ጎድኒ እዞም ንኣሽቱ መንእሰያት ናይ ብርጌድ ንሓመዱ ደኺምና ከይበላ ካብ እግሮም ከይተረፋ ብጉልበተን ብኣእምሮአን ብንዋተን ብእንጀረአን ዝቃለሳ ዘለዋ ኣዴታት ናተን መቐፀልታ ኢና። ኣብተን ዝፀናሕኩለን ዓመታት ግን ሓቅኻ ኢኻ ሓፂር ስለ ዘይበሃል ብዙሕ ለውጢ እየ ርእየ ዘለኹ። ምክንያቱ ኣብቲ ዝሓለፈ ግዜ ግዲ ባህሪ ናይቲ ነካይዶ ዝነበርና ቃልሲ ኮይኑ ወይ እውን እቲ ኣወዳድባ እውን ምናልባሽ ፀገም ወይ ድኽመታት ነይሩና ክኸውን ይኽእል። ክንድቲ ዝድለ ብዝሒ ተሳትፎ ናይ ደቂ ኣንስትዮ ኣይነበረን። እቲ ዝነበረ ተሳትፎ እውን ጉሉሕ ዝኾነ ተራ ዝፃወት ነይሩ ክብል ኣይደፍርን ማለት እዩ። ብዓቕሙ ዝዋሳእ ዓቕሚ ናይ ደቂ ኣንስትዮ ነይሩና፣ ግን ከምዚ ናይ ሎሚ ዘመን ንሪኦ ዘለና ዓይነት ጉሉሕ ተራ፣ ድሙቕ ተራ፣ በቃ ኣተባባዒ፣ ትስፉው፣ ነዞም መንእሰያት ድማ ነቲ ዘለዎም ተወፋይነትን ሓቦን ኒሕን መሊሱ በቃ ዘሰስን፣ መሊሱ ዘበርትዕ፣ መሊሱ ፍናን ዘስንቕ ተሳትፎ ናይ ኣዴታትን ናይ ኣሓት ደቂ ኣንስትዮን ነይሩ ክብል ኣይደፍርን። ሕጂ ግን ምስዚ ተጓሃሂሩ ዘሎ ቃልሲ ናይ ብርጌድ ንሓመዱ ኣዝዩ ጉሉሕ ካብ ጫፍ ንጫፍ ዓለም ማለት እዩ። ካብ ኣሜሪካ ይትበል ካናዳ ኺድ፣ ምሉእ ኤውሮጳ፣ ከምኡ ድማ እስራኤልን ኣውስትራልያን ጉሉሕ ዝኾነ በቃ እዚ ቃልስስ ክዕወት እዩ ኣብ ዝብል፣ ነዞም መንእሰያትና እውን ዓይነት ፍናን ዘስንቕ ተሳትፎ ደቂ ኣንስትዮ እየ ዝርኢ ዘለኹ። ካብዚ ንላዕሊ እውን ክንከይድ ከም ንኽእል ይርድኣኒ። እንኮስ እቲ ናትና ኣወዳድባታት ብዝያዳ ኣብቲ ቃልሲ ዘተኮረ ይኹን፣ ብዝያዳ ኣብቲ ክግበር ዝኽእል ነገራት ዘተኮረ ይኹን እምበር፣ ደቂ ኣንስትዮና ሕጂ ተባእ ኢለን፣ ንፍትሒ በቃ ኢለን ተንሲአን እየን ዘለዋ። ብኩሉ ነገረን ክዋስኣ፣ ብኩሉ ነገረን ዋጋ ክኸፍላ ድልዋት እየን ዘለዋ። ከምቲ ዝበልካዮ ድማ ተሳትፎ ደቂ ኣንስትዮ ንቃልሲ ዕዉት ይገብሮ፣ የፀብቆ ጥራይ ደይኮነ የድምቆ፣ የመልክዖ። በቃ እንታይ እሞ ክብለካ እየ፣ ኣብ ኩሉ ነገሩ ስሙር ይገብሮ እውን ስለ ዝኾነ እቲ ውደባታት እውን ነዚ ተረዲኡ ብዝተኻእለ መጠን ኣብቲ ቃልሲ ዘተኮረ ዓይነት ምንቅስቃሳት ከካይድ ክምሕፀን ይደሊ ማለት እዩ። ስለዚ ንዓና ከዓ ዓቢ ተስፋ ዝሃበ ምንቅስቃሳት ናይ ደቂ ኣንስትዮ ኢና ንርኢ ዘለና ማለት እዩ። ስለዚ መሊሱ ካብዚ ንላዕሊ ንኽስስን ኣብቲ እንኮ ፀላኢና ዘተኩር ንጥፈታት ከነካይድ ይግባእ በሃሊት እየ ማለት እዩ። Thank you። ፅቡቅ። የቐንየለይ ሰምሃር። ሄኖክ፣ ብቐዳማይ ንዓንዲሲ ከይደረፈ ከመይ ጌርካ ሰዲድካዮ? ኣነ ገሪምኒ እዩ። ንዓንዲ ዝኣክል ስነ ጥበባዊ ድምፂ ከይሰማዕኻ፣ ዋላ ሳዕሊ ሓይሙሲ ድምፂ ከይሰማዕኻ ከመይ ሰዲድካዮ እንድዒ። ሎማዓንቲ ግን ናይ ዝሓለፈን ናይ ሎማዓንትን ክሕሰና ኸውን እዩ ዓንዲት። ስለዚ ዓንዲት ተዳሊኻ ዲኻ? ኣምፅኤ ኣሎ ክራር ግን ኣይትስማዕን እያ እዚኣ። ተበቲኻትና ከኣ ኣላ ገለ። ትሰምዑ ኣለኹም? ትስማዕ ኣላ? ትሕት ኣላ። ስማዕ ኣላ። ደሓን፣ ደሓን። ትስማዕ ኣላ ኣለና። ትስማዕ ኣላ ዓንዲት፣ ትስማዕ ኣላ። ትስማዕ ኣላ። ድምፅኻ እንታይ ደኣ ዳኒ፣ እቲ ክራር ቁሩብ ተበቲኻትና እንደገና እቲ ኤሌክትሪክ ስኢነዮ። ደሓን፣ ድምፅኻ እውን ንባዕሉ ክራር ኣየድልየን እዩ ዓንዲት። ድምፅኻ ንባዕሉስ ክራር ኣየድልየን እዩ። ድምፅኻስ ክራር ኣየድልየን እዩ። ትሰምዑ ኣለኹም ዲኹም? ይቋረፅ ኣሎ መሰለኒ፣ ምሽ? እወ፣ ንሰምዓካ ኣለና። ንሰምዓካ ኣለና እምበር። ንሰምዓካ ኣለና። ንሰምዓካ ኣለና። ፅቡቅ ኣሎ። ያ፣ ፅቡቅ ኣለኻ እንዲ። ኦኬ፣ ኦኬ። እዚኣ መጀመርያ ሳሚተይ፣ ዶክተር ዮናታን፣ እንኳዕ ደሓን መጻኹም፣ ድሒርኩም ኣቲኹም፣ ሶሪ፣ ሰላም ኣይበልናኩም። Thank you፣ ኣንዲ። ኣብዚኣ እንታይ ደኣ ትድረፍ ነይራ መስለካ ዳኒ? ሄኖክ? ንሰምዓካ ኣለና፣ ንሰምዓካ ኣለና ዓንዲት፣ ቀጽል። ኣለና፣ ቀጽል። እወ፣ ዓንተይ ንሄኖክ ሓይተ፣ ዓንተይ ንሄኖክ ሓይተ፣ ስማዕ እንዶ ሄኖክ ኢለ። ሕጂ እወ፣ ኖ፣ ኖ፣ ንሄኖክ ስማዕ እንዶ ኢለስ፣ ወይ ኢለስ። ኣብቲ ኤሪሳት ደርፊ ዘርጊሕና ነርናስ፣ እቲ ናይ ዩቱብ ፋካ ከምስኡ ድዩ ከይዱ ኢለስ፣ ወኩሉ እንዲ ከይዱ ኢሉ። እዚኣ ደኣ እዚኣ እንዳ ተድርፍ ደመት ወይ ክልጥመት። ኣነ ሕጂ ደሪፍካ በዚኣ እንድሕር ሰሊሞምና ደሓን እያ፣ ተካሕሰና እያ። እዚኣ ደመት ወይ ክልጥመት እያ ተድርፍ ነይራ። እንደሓን። ያ፣ ያ፣ ከማይ እያ ተድርፍ። ኣይስማዕና እዛ ኣብያትና እዚኣ። ሎምስ ክገድፈኩም ጠቓሊለ ሳንጣይ፣ ዋላ ርኪብኒ ናብራ ምፍልላይ። ኣይሓዘን ኣይጓሂ ኮይነ ጎቦ ልበይ፣ ንድሕሪት ገዲፈ ፍቱዋት ብጾተይ። ሎምስ ክገድፈኩም ጠቓሊለ ሳንጣይ፣ እዋን ኣርኪቡኒ ናብራ ምፍልላይ። ኣይሓጎስ ኣይጓሂ ኮይነ ጎቦ ልበይ፣ ንድሕሪት ገዲፈ ፍቱዋት ብጾተይ። ብዓይኒ ዘይግመት ሰፊሕ ምድረ በዳ፣ ዊዓያ ኢሎሙኒ ኣብ ሃምቦ ምስ ባዳ፣ ጥዕዎ ምስ ሂምቦሊ፣ ክሌማ ራሒታ፣ ዓዲ መሬት ዓሰብ፣ ባሕሪ ዝቕናታ። ልቡና ምስ ሓልዮት ወለድኻ ገዲፍካ፣ ምፍልላይ መጸት ንብዓትካ እንዳርገፍካ፣ ትዕዝታታት ዊዓ ዘይርሳዕ ዘልኣለም፣ ደሚቑ ተጽሓፈ በቲ ደሚቕ ቀለም። ተበታቲናወ ከምተን ደቂ ዛግራ፣ ገሌና ንዊዓ ገሌና ነስመራ፣ ከረን ደቀምሓረ ባጽዕ መንደፈራ፣ ዙር ሓላላት ከደት ዕማማ መስኪራ። ኣቦይ ኣደይ ሰላም እባ በልዎም ንኹሎም ኣሕዋተይ። ኣቦይ ኣደይ ሰላም እባ በልዎም ንኹሎም ኣሕዋተይ። ሎምስ ክገድፈኩም ጠቓሊለ ሳንጣይ፣ እዋን ኣርኪቡኒ ናብራ ምፍልላይ። ኣይሓጎስ ኣይጓሂ ኮይነ ጎቦ ልበይ፣ ንድሕሪት ገዲፈ ፍቱዋት ብጾተይ። ኣቦይ ኣደይ ሰላም እባ በልዎም ንኹሎም ኣሕዋተይ። ሎምስ ክገድፈኩም ጠቓሊለ ሳንጣይ፣ እዋን ኣርኪቡኒ ናብራ ምፍልላይ። ኣይሓዘን ኣይጓሂ ኮይነ ጎቦ ልበይ፣ ንድሕሪት ገዲፈ ፍቱዋት ብጾተይ። ብዓይኒ ዘይግመት ሰፊሕ ምድረ በዳ፣ ዊዓያ ኢሎሙኒ ኣፍ ሃምቦ ምስ ባዳ፣ ትዝታታት ዊዓ ዘይርሳዕ ዘልኣለም፣ ደሚቑ ተጽሓፈ በቲ ደሚቕ ቀለም። ተበታቲናወ ከምተን ደቂ ዛግራ፣ ገሌና ንዊዓ ገሌና ነስመራ፣ ከረን ደቀምሓረ ባጽዕ መንደፈራ፣ ዙር ሓላላት ከደት። ኣቦይ ኣደይ ሰላም እባ በልዎም ንኹሎም ኣሕዋተይ። ኣብቲ ጎልጎል ዊዓ ምረት ከስተማቕር፣ ትዝታ ሓሳብ ዕሙር ዘይርከቦ ምስጢር፣ ምጻሩ ስኢነ ንመን ከም ዝነግሮ፣ ጀምዓ ንገሩኒ እንታይ እየ ዝገብሮ? ዝጽበዮ ኣነ ክመጽእ ደብዳቤ፣ መልሲ ናይዛ ሰበይ ናበይ ከም ዝኸደ፣ እንዳ ጋይሽ ተመጸ ሓደራ ሓደራ፣ ዕንጨት ወፊርሎ ጽንዕዮ በልዋ። እንዳ ጋይሽ ተመጸ ሓደራ ሓደራ፣ ይቕጣዕ ኣሎ እሞ ጽንሕዮ በልዋ። ኣቦይ ኣደይ ሰላም እባ በልዎም ንኹሎም ኣሕዋተይ። የቐንየልና፣ የቐንየልና ዓንዲት። ያ፣ ናይ ብሓቂ። Thank you, thank you። ንድሕሪት ተሰሚዓ ትኸውን እምበር፣ እዛ ክራር ቁሩብ ታሽሙ ኮይና፣ ትሒታ ቁሩብተይ። ድምፂ ኣሎ ዶ? ያው ጽቡቕ ተሰሚዓ፣ ጽቡቕ እያ ጸኒሓ። በረኸት፣ እታ ናይ ዓንተወይ ዝተቋረጸት ደርፊ ሲ መለኣልና ይብሉኻ ኣለዉ እዞም ተዓዘብቲ። ኦ፣ ሶሪ፣ ኣጋጣሚ ሓውና ኣቲሲ ክቕንጦ ጸኒሐ። እዋ፣ እዋ፣ ደሓን ጽብቕቲ ጥዕምቲ ደርፊ እንድያ ነይራ። I think መሊኻ እንድሕር ኣስሚዕኻና ጽብቕቲ ነይራ። ሓራይ ሓራይ ናሓወይ። እዋናዊት እያ ከዓኒ ነቶም ልቢ ዘይብሎም ልቢ ንክገብሩ ትፅዊዓ። Thank you ናሓወይ። ሶሪ ተባላሽና ኢልና ኢና ኣንተወይ ይቕሬታ። ጎጅፋ ዘይቀብር ሰሪቡ ሕንዛ ሽኻ ዘየነክስ ክትፍቓንዛ ሕቆኦም ዘየደልድል ጀጋኑ ደቃ ወሊደላ ምባል የብሉን ጣቋ። ጎጅፋ ዘይቀብር ሰሪቡ ሕንዛ ሽኻ ዘየነክስ ክትፍቓንዛ ሕቆኦም ዘየደልድል ጀጋኑ ደቃ ወሊደላ ምባል የብሉን ጣቋ። መን ባሂልዎ ከርተት ዓዲ ጓና ኣብ መንገ ክንሕጎስ ሃገር ኮይና ዖና ፍትሒ ናጽነት ካብ ኮነ ትምኒትና ቀላጽምና ነልዕል ዕኒኒ ክብልና ሓሊብ ኣልቦዩ ዘይሃሰሰ ኣይጎምድን ቅጫ ዘይሓረሰ። ጎድፋ ዘይቀብር ሰሪቡ ሕንዛ ሽኻ ዘይንቅስ ከጥፍእ ቃንዛ ሕቆኦም ዘየደልድል ጀጋኑ ደቃ ወሊደላ ምባል የብልን ጣቋ። መን ባሂልዎ ስደት ዓዲ ጓና መንገዲ ሕጎስ ሃገር ኮይና ዖና ፍትሒ ናጽነት ካብ ኮነ ትምኒትና ቀላጽምና ነልዕል ዕኒኒ ክብልና ሓሊብ ኣልቦዩ ዘይሃሰሰ ኣይጎምድን ቅጫ ዘይሓፈሰ። ሽደን ክለዓል ክምርሽ ሃዲኖ ንርኩብ ንዛረይ ግድዓና ኩሎ ሎሚ ዘይከተተይ ኮቶ ዘይመከተ ታሪኽ ኣልቦ እዩ ደው ከም ዝሞተ ሓሊብ ኣልቦዩ ዘይሓፈሰ ኣይጎምድን ቅጫ ዘይሓፈሰ። ሽደን ክለዓል ክምርሽ ሓዲኖ ንርኩብ ንዛነይ እንግድዓና ኣሎ ሎሚ ዘይከተተይ ኮታ ዘይመከተ ታሪኽ ኣልቦ እዩ ደው ከም ዝሞተ ሓሊብ ኣልቦዩ ዘይሃሰሰ ኣይጎምድን ቅጫ ዘይሓረሰ። ሓሊብ ኣልቦዩ ዘይሃሰሰ ኣይጎምድን ቅጫ ዘይሓረሰ። የቐንየልና ጋይስ፣ thank you። ናይ ብሓቂ የቐንየልና፣ የቐንየልና በሬ፣ ብጣዕሚ ኢና ነመስግን። Thank you በሬ። Thank you ዳና። Thank you። ዶክተር ዮናታን እሞኒ ንዓኻ ኸ ዕድል ክንህበካ፣ ንዶክተር ዮናታን ዕድል ክንህቦ ሕቶታት እንድሕር ኣለዎ ኮይኑ ነዞም ኣጋይሽና፣ ናባኻ ዶክተር ዮናታን። ሕራይ የቐንየለይ ሄኖካ፣ እንደገና እንቋዕ ብሰላም ኣራኸበና ዝኸበርኩም ስነ ጥበበኛታትና። ሓንቲ ሓፈሻዊት ዝብላ ሕቶሲ፣ ስነ ጥበበኛ ከም ሓደ ሞያ ወይ ዓይነት ናይ ስራሕ ክንሪኦ እንድሕር ኮይናሲ እቲ ናይ ምዝንጋዕ ዝበሃል ስራሕ ኣብ ክለባት ይኹን ኣብ መርዓታት ይኹን ከምኡውን ሲዲታት ይኹን እዚ ካልእ ንጽላት ገለ እንዳሰራሕካ ዝግበር ሎም ዘሎ ኣብ ዩትዩብ፣ እሱስ ሓደ ካብቲ ናብራኻ ንኽትመርሕ፣ ህይወትካ ንኽትኣሊ ዘድለይካ ቀንዲ ነገራት ገለ እዩ። ሕጂ ኣብዚ ናይ ፍትሒ ቃልሲ ክትኣትዉ ከለኹም፣ ክትጽንበሩ ከለኹም ሲ እንታይ ዓይነት ዋጋ የኽፍለኩም ይኸውን ኢለስ ኩሉ ግዜ ይሓስብ። ምኽንያቱ ማዕረ እቲ ዝሕጎሰልኩምን ዝድግፈኩምን ሰብ፣ ክንድኡ ኸኣ ንዓኹም ዝቃወም፣ በቲ ሒዝኩሞ ዘለኹም ጉዕዞ ባህ ዘይብሎ እውን ኣዝዩ ብዙሕ ክህሉ ስለ ዝኽእል፣ እቲ እስኹም ተሕልፍዎ ዘለኹም ብድሆታት ብዛዕባኡ ሲ ገለ ክተካፍሉና ደስ ምበለኒ ነይሩ። ብኢሳያስ ወላ ክንጅምር። ቴንክ ዩ። ሰላም ዶክተር ሰምሃሪና፣ ከመይ ኣለኹም ኩልኹም? እንኳዕ ደሓን መጻኹም። ኣብዛ ሕቶ ኣልዒልካያ ዘለኻ ዶክተር ዮናታን፣ ሓቂ እዩ፣ ኩሉ ዓውዲ ነናቱ ክብሪ ኣለዎ እንድዩ። ኣብዚ ኣርት ከዓኒ ኣባና እኳ መብዛሕትኡ ብልምዲ ዝመጽእ እዩ። ኣብ ልምዲ ክትብል ከለኻ ምስ ተውህቦ ተሓዊሱ ማለት እየ። ኣብቲ ሞያ እንድሕር ትነጥፍ ኣለኻ ከም ዝበልካዮ፣ ትነብረሉ ኢኻ። ሓደ ኣብ ቃልሲ ተለኻ ትጉስጉሰሉ እዩ። ኣብ ሕብረተሰብ ምስ ኣተኻ ከዓ ከም መነባበሪ እውን ትጥቀመሉ ኢኻ። ጥራሕ ዘይኮነ፣ ነቲ ሞያኻ እውን ፍቕሪ እንተሃልዩካ ንዕኡ ክተዕቢ እውን ብዙሕ ስራሕ ትሰርሓሉ ኢኻ፣ ተፍሪ ኢኻ። ካሴታት ድዩ፣ ሲዲታት ድዩ፣ ከከምቲ ዘዘመኑ ዝነበረሉ ተውፅእ ኢኻ። ኣብ ከምዚ ናይ ዓድና ኩነታት ምስ መፃእኻ፣ ብፍላይ ኣብ ተቃውሞ እንተመፂኻ፣ መስዋእቲ እዩ። መስዋእቲ ክትኸፍል ኣለካ ማለት እዩ። ኣነ ኣብ ብዙሕ ኣጋጣሚ ኣቕሪበዮ ነይረ። ኣብዚ ተቃውሞ ፅንብር ምስ በልኩ፣ ሽዑ ሓዳስ ሲዲ ሰሪሐ ነይረ። በቃ ሲርኩላር እዩ ተመሓላሊፉ፣ ከይትገዝእዋ ተባሂሉ ኣብዚ ዓዲ እንግሊዝ። ካልእ ነፍሲ ወከፍ እቶም ሙዚቀኛታት ኣብዚ ዓዲ ሽዑ ከዓ ተፈራሕቲ ስለ ዝነበሩ፣ ከምዚ ሕጂ ከይፈሽከሉ እቲ ስርዓት ማለት እየ። በቃ መጠንቀቕታ ህቦም ነቶም ሙዚቀኛታት፣ ምስ ኢሳያስ ከይትፃወቱ ተባሂሎም ተሓቲትካዮም፣ ኣታ በጃኻ ንሕና ደኣ ገለ ኢሎም የመኽንዩ። እቲ ምኽንያት ግን ይነግሩኻ እዮም ድሓር ኣብ መጨረሽኡ፣ ንፈርሕ በቃ እንታይ ደኣ እሞ ክንገብር ይብሉኻ። ስለዚ እቲ ትኸፍሎ ዋጋሲ ከቢድ እዩ። ግን ሕልና ኣለካ፣ ዕላማ ኣለካ፣ እቲ ፕሪንሲፕ ድዩ፣ እቲ መትከል እዩ። ክትቃወም ተበጊስካ ኣለኻ፣ ትቃወም ማለት እዩ። ይትረፈኒ ኢልካ እዩ። ስለዚ ኣብ ስነ ጥበብ እንድሕር ከምዚ ዝበልካዮ ትሰርሓሉን ትነብረሉን ኮንካ፣ ኣብ ከምዚ ናይ ሃገርና ኩነታት ብጣዕሚ ከቢድ እዩ። እሱ ጥራሕ ኣይኮነን፣ ኣብ ውሽጢ ዓዲ ኣለዉ ሕጂ። እቲ ናይ ዓድና ኩሉ ተቆፃፂሮም እንዲዮም። ሓደ እንድሕር ከም ደራፋይ ክወፅእ ኮይኑ፣ ዓቕሚ፣ ብድሕረይ ንህለ ዓንዲ ትፈልጦ እዩ፣ ክገልፆ ክእል እዩ። ናይ ሃገር ዝበሃል ኣሎ፣ ናይ ሃገር ናይ ፍቕሪ እንዳበልካ ደርፊ ሲ ከምኡ ኣሎ። እንድሕር ኣብቲ ቲቪ ኤረ ክትድረፈልካ ኮይና ናይ ሃገር ክትገብር ኣለካ። እንተዘይኮይኑ ናይ ፍቕሪ ጌርካ ዝመፅእ የለን። ኣብቲ ቲቪ ኤረስ ኣየቕርቡኻን ብሓፂሩ። ስለዚ ክትመሳሰል ኣለካ። ኣብቲ ቺነማ ኣዝመራ ከይድካ ምስ በዓል ዓሊ ኣክላ ኣብኡ ለሓስሓስ ክትብል ኣለካ። ኩሉታት እዚታት እዩ። ስለዚ ኣብ ሃገርና ስነ ጥበብ ክሳብ ክንደይ ረኺሱ መሳርሒ ኮይኑ፣ በቃ ንወፃኢ ዝኸዱ ሰባት ንባዕሎም በቃ እግሪ ክስዕሙ ኣለዎም። እንተዘይኮይኑ ኣይትወፅን ኢኻ፣ ኣይትስደድን ኢኻ። ስለዚ ብኣጠቓላሊ ኣብዚ ሞያ እዚ መስዋእቲ ትኸፍለሉ እዩ። እንድሕር ኣይፋለይ ሕልናይ ክዕቅብ ኢልካ በቃ ካብቲ ሞያ ገዲፍካ ኣብ ካልእ ኢኻ ክትኸይድ ኣለካ። ስለዚ ከቢድ ዋጋ ዘኸፍል እዩ ንምባል እየ። Thank you። ናይ ብሓቂ፣ ኣብ ርእሲ እቲ ኣብ ስደት ካብቲ ህዝቢ ካብቲ ዕዳጋ ክጎንፈኩም ዝኽእል ተነጽሎን ብድሆታትን ካልእ ተወሳኺ፣ ኢሳያስ ሕጂ ዝገለጽካልና እውን ዋላ ካብቶም መሳርሕትኻ ስነ ጥበበኛታት እውን ከምዚ ትብሎ ዝጸናሕካሲ ሙዚቀኛ እዩ ኣበይካ ወይ በዓል ስፒከር ዘለዎ ድዩ መሳርሒ ዘለዎ ሰብ ንዋቱ ከካርየካ ድዩ ክሕግዘካ ክተሓባበረካ እንድሕር ዝሰግእ እንድሕር ኮይኑ እዚ እውን ሓደ ብድሆ እዩ። ኣገዳሲት ነጥቢ ዘልዓልካያ ከዓ እቲ ኣብ ውሽጢ ሃገር ዘለዎም ብድሆታት ነቶም ስነ ጥበበኛታት እቲ ዝኸፍአ እቲ ዝሓየለ ኣብ ውሽጢ ሃገር ንዘለዉ ስነ ጥበበኛታት እዩ ኢለ ኣነ እውን ይኣምን። እቲ ምኽንያት ከዓ ከም ዝብሎ ዘለኻ እቲ ስርዓት ብዝደልዮ ዓይነት ኣካይዳ ብከምኡ ክትጉስጉስ ክትደርፍ እንተዘይጀሚርካ ናብቲ ሜይንስትሪም ናብቲ ቴሌቭዥን ናብቲ ሜድያ ንምምፃእ ዘለካ ተኽእሎ ኣዝዩ ውሑድ እዩ። ሕጂ ናብ ሜድያ ጥራይ ደይኮነስ ብዓብዩ ናብ ኣስመራ ናብ ምምፃእ ዘለካ ተኽእሎ እውን ኣዝዩ ይፀብብ። ብፍላይ መንእሰይ ኮንካ በዓል ዓንዲት በረኸት ፅቡቅ ገይሮም ክርድኦም ይኽእል እቲ ኩነታት ዝነበርዎ ስለ ዝኾኑ፣ ምክንያቱ እቲ ሙሉእ ናይ መንእሰይ ሓይሊ ኣብ በረኻታት ኣብ ሰራዊት ስለ ዘሎ፣ ኣብ በረኻ ኮንካ ከዓ ደራፊ ስነ ጥበበኛ ክትከውን ኣይትኽእልን ኢኻ። እቲ ሓደ ስነ ጥበበኛ ክትኮነሉ ትኽእል መገዲ ኣስመራ ምስ ትመፅእ ጥራይ እዩ። ስለዚ ናብቲ ኣስመራ ንክትመፅእ እንተኾንካሲ ክትሰግዶ ዘለካ ዓይነት ምስጋዳትን ኣሚንካሉ ኣይኣሚንካሉ ብዘየገድስ ነቶም ገበርትን ሓደግትን ዝበሃሉ ውልቀ ሰባት፣ ትካላት ንዕኦም ንምሕጓስ ብዙሕ ብድሆታት፣ ብዙሕ ቻለንጅስ እዩ ዘሎ። ንሕና ንዕዘቦ ዝነበርና ኣብቲ ሞያ፣ ብፍላይ ኣብ ቪድዮ ምስራሕ ነጥፍ ስለ ዝነበርኩ ምስቶም ስነ ጥበበኛታት ኣነ ዝከታተሎ፣ ዝዕዘቦ፣ ዝጥምቶ ነገራት ነይሩ እሞ ካባኹም ከዓ ካብ ኣፍኩም እቲ ህዝቢ እውን ቁሩብ ክርድኦ፣ ምናልባት ብዓንዲት ምጀመርና። ካሜርኡ ደኣ ኣብያቶ ላ የተኻኽላ ኣሎ መስለኒ እምበር እንተዘይኮይኑ ዋላ ዓንዲት ክሳብ ካሜርኡ ዝዕርያ፣ በሬ ናባኻ ዶ ክንሰግር? ብዛዕባ እዚ ኣብ ውሽጢ ኤርትራ እንታይ ዓይነት ፀቕጥታት ኣለዎ ትብል? ንሓደ ስነ ጥበበኛ ሲ ኣብቲ ነቲ ስርዓት ክሕጉስ ዝኽእል ዓይነት ስራሓት ንክሳተፍ ዘለዎ ፀቕጢ፣ ብዛዕባ እዚ እንታይ ክትብለና ትኽእል? ኣነ እኮ ኣብቲ ውሽጢ ኣቲኻ ምዝራብ ንእሽተይ ዋላ እኳ ከምቲ ዝድለ ተዘይኮነ፣ ግን ከምቲ ኩልና ንፈልጦ ምናልባት እዞም ሰባት እዚኦም ሲ ብሓይሊ ዶ ተገዲዶም ነቲ ስርዓት የቀባጥሩሉ ይህልው ትብል ኢኻ ከም ሰብ ሓደ ሓደ ግዜ። ግን ከዓ ኣሎ ከም ሰብ ከዓ መሊስካ ክትሓስብ ከለኻ ሲ ዋይ ደኣ እሞ እቶም ካልኦት ደረፍቲ እቶም ኣለዉ። ሕጂ ንኣብነት ገሊኦም ደረፍቲ ትሪኦም ኢኻ፣ ኩራዕ ዶ ገለ ዶ ገለ ገለ ብሉኻ። ሕጂ ንሕና ደሓን ኩሉ ትፈልጥዎ ኢኹም። ሕጂ ሲ ምናልባት እቶም ኣብ ውሽጢ ዓዲ ዘለዉ እቶም ካልኦት ከምኡ ኢሎም ደይደርፉ ከዓስ ዋይ ደኣ እሶም ከምኡ ኢሎም ደይደርፉ ብግዴታ ተዝኸውን ነይሩ ደኣ ትብል። ሕጂ ሲ ከምዚ ኣነ እንታይ ኮይኑ እዩ ዝስምዓኒ ንሱ፣ ኣብ ናይ ገሊኦም ለሓስሓስ እዩ ኢለ ይሓስብ እየ። ኣብ ናይ ገሊኦም ከዓ እዚ ዝተገዲዱ እዩ ደኸውን ደሪፉ ገለገለ ትብል ኣሎ ማለት እዩ። ምክንያቱ ንሰብ ካብ ኣዘራርብኡ ድምድሞ ኢኻ ድብል ኣተሓሳስባ ኣለኒ፣ ዶክተራይ። ትኽክል። ሶሪ፣ ዘረባ ተባላሺና፣ ይቕሬታ። ኖ፣ ኖ፣ ፅቡቅ። ብዙሕ ተዛሪብና ናይ ዘይምኽኣል ተኽእሎታት እውን ኣሎ። ደሓን ርዱእ እዩ በሬ፣ ፅቡቅ መልሲ ኢኻ ሂብካና። ዓንዲት ተዓርያትልካ ድያ እዛ ካሜራ? ዓንዲት ትሰምዖ ኣለኻ ዶ ንዮናታን? ትቋረፀን ፀኒሓ ግን እታ ሕቶ እሳ ዳ እታ ሕቶ ደላ እታ ንኢሳያስ ዝተሓተተት? እታ ናባኻ ዘበልኳስ ቀንዲ ኣብቲ ናይ ውሽጢ ዓዲ ዘተኮረት እንድያ ነይራ ዓንዲት። እስኻ እቲ ናይ ውሽጢ ዓዲ ብዙሕ ተመክሮ እውን ዘለካ ምስ ምዃኑ ክሳብ ክንደይ እዩ እቲ ፀቕጢ ሲ ኣብቲ ውሽጢ ዓዲ ሲ እቲ ስርዓት ዝደልዮ ዓይነት ስራሕ ጥራይ ደርፊ ጥራይ ንክትሰርሕ ዝቕስበካ ነገራት ክሳብ ክንደይ ፀቕጢ ይገብረልካ ንዓኻ ከም ሓደ ስነ ጥበበኛ? ምክንያቱ ዋላ ኣብቲ ኣስመራ ንክትህሉ ደርፊ ንክትሰርሕ ኣብ ስቱድዮ ንክትኣቱ ሲ ናብቲ ባህላዊ ጉዳያት ድዩ ወይስ ናብቲ ናይ ምክልኻል ጉጅለታት ድዩ ገለ ተጠርኒፍካ ክትመፅእ ኣለካ። ናብኡ ተጠርኒፍካ ክትመፅኣሉን ክትሳተፈሉን ትኽእል ኣገባብ ከዓ እስኻ ኣብቲ ናይ ፕሮፓጋንዳ ኣብቲ ናይ ጎስጓስ ናይቲ ስርዓት ዓይነት ምስ ትኣቱ ከዳዓት ከደምቲ ገለ ክትብል ምስ ትጅምር ጥራይ እምበር በቲ እስኻ ልብኻ ንዓኻ ባህቢ ዝበለካ መገዲ ከም ስነ ጥበበኛ ጥራይ ብርእስኻ ትኸይድ ተኾንካ ብዙሕ ፀቕጥታት ከም ዘሎ ይርዳእኒ። እስኻ እውን ሓደ ካብቶም ኣዝዮም ውሑዳት ዳርጋ ብርእሶም ዝኸዱ ዝነበሩ እሞ ብዙሕ ሳዕቤን ዝወርዶም ዝነበሩ ስነ ጥበበኛታት ምዃንካ መረዳእታ ኣለኒ እሞ ብዛዕባ እዚስ ገለ ክትብለና ትኽእል ኮይኑ ከዓ ይስምዓኒ። ካሜራ ኣብያታ ምስለኒ ዮኒ ቁሩብ ክሳይ ጌራትና። ዓንዲ ሰሚዕካ ኢኻ ትሓቶ? እወ። እዞም ናይ ዓዲ እንግሊዝ ናይ ጎረባብቲ ጥቀሙ ዝበሃሉ ሲ ቁሩብ ተተሓምደ ምስለኒ። ቁሪ እዩ ዝኸውን። ዮኒ ኣባኸና ዓንዲት ስጋብ ዝዳሎ ናብ ሰምሃር ዶ ኣኽለና ክሳይ ወስ ከነብላ? ፅቡቅ። ምስ ናትካ ትኸይድ ማለት እዩ። ሓራይ። ናይ ተመሊስላ ዓንዲት ምስለን ድሓን ቀፅል እሞ ንሰምሃር ድሕሪኦ ክነስዕብ ኢና። እወ መፅእ ኣለኹ ሕጂ ሰምዑ ኣለኹም? እወ ንሰምዓካ ኣለና። ቀፅል ዓንዲት። እያ ኣይ ቲንክ እቲ ሕቶ ቁሩብ ተቆራሪፅን ፀኒሑ፣ ግን እቲ ግድን ናይ ፕሮፓጋንዳ ክትገብር ኣለካ ሳርቫይቭ ንክትገብር ኣብቲ ዓዲ ተኾንካ ገለ እያ ምሽ እስከማይ እያ ትሕቶ ምሽ ኢላት። እወ እወ። ንሳ እያ ቀፅል። ሓቆም እዮም እዞም ተዓዘብቲ እውን ዓንዲት ኣስመራ ይግዲ ዘለዎ ኢንተርነት ይብሉካ። ቀፅል ዓንዲት። ናተይ ኢንተርነት። ራድዮ ርክብ ተቐይራ እዛ ናትካ ገርመካ። ዓንዲት ትሰምዓና ኣለኻ? ሕጂ ኦኬ። ሕንቕንቕ ኢልና እኮ ኩሎም። ደሓን ናብ ዓንዲት። ዋይፋይ እንድሕር ሓሚቑ ናብ ዳታ ገፁ ናብቲ ናይ ሞባይል ኢንተርኔት ተዝቐይር ፅቡቅ ነይሩ። ከምኡ ይገብር እዩ። ወፂኡ ወላ እዩ ወፂኻ ወላ ኣቶ ትሰምዓና ተለኻ ዓንዲት። ዓንዲት ወፂኻ ኣቶ ወላ ወፂኻ ድተኣቱ ምናልባሽ? ሕጂ ከመይ ኣላ? ሕጂ ደሓን ኣላ ዶ? ሕጂ ፅቡቅ ኣላ። እወ ንእሽተይ ተደግመለይ የኖ ሓወይ ተሓቶ ፅቡቅ ነይራ። ኣይሰምዓኹም። ተረዲኣትካ ኣላ ተረዲኣትካ ኣላ እኮ በታ ዝበልካኒ ሲ እቲ ናይ ፕሮፓጋንዳ ስራሕ ንክትሰርሕ ሲ ኣብ ውሽጢ ዓዲ ከለካ እስኻ ከም ኣርቲስት ዝነበረካ ፀቕጢ ሲ ክሳብ ክንደይ ምዃኑ እንተ ትገልፀልና፣ ከምኡ ደይ ትሰርሕ ምዃንካ ንኣብነት እስኻ ብውልቅኻ ሲ ብዙሕ ፀቕጥታት ወርደካ ከም ዝነበረ ብዙሕ ዋጋ ትኸፍል ከም ዝነበርካ እውን ስለ ዝፈልጥ እነ ንዓኻ ብፍሉይ ከምኡ ዝሓተካ ዘለኹ። ሕጂ ነቲ ህዝቢ ንክርድኦ ሲ ኣብቲ ከምኡ ዓይነት ስራሕ ንክትሳተፉ ወላ ደይኣምኑሉ ይኹን ሲ ክሳብ ክንደይ ፀቕጢ ከም ዝግበር ሲ እንታይ ገለ ክትብለና ትኽእል እየ ክብለካ ፀኒሐ። ኦኬ ፅቡቅ ኣለኻ የኖ ሓወይ። ሕጂ እንታይ መስለካ ክነረካ ሓቂ ዘረባ ክንዛረብ ተኮይና ሓቂ እንታይ እዮም ዝገብሩ መስለካ ንሶም ብጣዕሚ ጎራሓት እዮም። ሕጂ ከም መንግስቲ መጠን ከምዚ ኣገዲዶም ንኸይበሃሉ ኣየገድዱኻን እዮም ወይ ፀቕጢ ዝበሃል ነገር ገለ ብዙሕ ኣይገብሩን እዮም። እንታይ ጥራይ እዮም ዝገብሩ መስለካ ከም ትገብር እሳ ተደይ ጌርካ ከዓ ዝኾነ ነገር ከም ደይትረክብ ይገብሩ። ተረዲኻኒ? ሕጂ ከይፈተኻ ከም ትገብራ ትገብር ማለት ሕጂ ኣፎም ኣውፂኦም ፀቕጢ ይገብሩልካን እዮም ወይ ንዓ እዚኣ ድረፍሉ ሻሞጥ ሒዘ ድሕሪኻ ዝኸይድ የለን። ግን እንታይ ትገብር እታ ተደይ ጌርካ ኣስመራ ናይ ምምፃእ ዕድልካ ፀቢብ እዩ፣ ኣብ በረኻ ትድርበ። ግደፎ እዚ ወፃእ ናይ ምምፃእ ገለ ዕድል የለን፣ ጠቕላላ ኣይትረኽቦን ኢኻ። ሕጂ እቲ ኩሉ እቲ ካልኦት መሳቱኻ ዝረኽብዎ ነገር ይንፈገካ ማለት እዩ። ሕጂ ሓቂ ክንዛረብ ተኮይናስ ኪሮስ ኣስፍሃ እንድሕር ዳኣ ሪኢኻ ሕጂ ከም ደርፊ ከም ደራፋይ ተባዕ ደራፋይ ኣብ ግዜኡ ገለ ዓይነት ካሴት ዝሰርሐ ሰብ እዩ። ተረዲኻኒ? ግን በቲ ዓይኒ ሞያ ጥራይ ደይኮይኑ ርእይዎ ብኻልእ ስለ ዝርእዩ ነቶም ንዓና ደርፊ እሱ ገይሩ ከም ደረፍቲ ክንፅዋዕ ዝገበረና ሰባት ደገ ሰይዶም ንዕኡ ኮፍ ከብልዎ ከሎ ሕጂ ርኣ ማዕረ ክንደይ ሞራላዊ ማህረምቲ ይገብሩ ኣለኹም። ተረዲኻኒ? ሕጂ እስኻ እንተ ደኣ ካብቲ ናቶም መስመር ውፅእ ኢልካ ቁሩብተይ ወላ ኣይገብርን ኢልካ እንድሕሪ ሕል ኢልካ እንታይ እዮም ዝገብሩ መስለካ? ንዓ ግበር ገለ ኢሎም ኣይውጡኻን እዮም። ግን ትሕቴኻ ዘለዉ ሰባት ዝረኸብዎ ነገራት ከም ዘይትረክብ ከይፈተኻ ናብቲ ቦታ እስኻ ከዓ ይስምዓካ እዩ። ተረዲእካ? ሰብ ኮንካሲ ደድሕሬኻ ዝመፀ ሰብ እስኻ ደደበገስካዮ ሰብ ኣብ ካልእ መሲሉ ክትሪኦ ገለ። ግን እዚ ክብለካ ከለኹ ካብዚ ሓሊፉ የና ሓወይ እንታይ ነይሩ መስለካ? ስነ ጥበባውያን ነንሕድሕድና እውን ኣይተሓጋገዝናን፣ ተኸሓሒድና ኢና። ተረዲእካኒ? መዓት ስነ ጥበባዊ ዓቕሚ ደይብላ ኣብ ኣስመራ ቦታኣ ነይራ ኮፍ ኢላ ኣብ ኣስመራ ጥራይ ትሰርሕ። መዓት ስነ ጥበባዊ ዓቕሚ ዘለዎ ኣብ በረኻ ተደርብዩ ነይሩ። ተረዲኻኒ? ሕጂ እቶም ኣብ ኣስመራ ዓቕሚ ደይብሎም ሰባት እንታይ እዮም ዝፈርሑ መስለካ? እቲ ብበረኻ ዘሎ ሰብ ተደርብዩ ከም ገለ ገይሩ ፅቡቕ ስራሕ ሰሪሑ ቦንቂሩ እንተ ነስመራ ክመፅእ ፈቲኑ ጠፋእኹ ስለ ድብል ተዛረብካዮን ዘይተዛረብካዮን ምስኦም ኣብ ባራት ከከይዶም የብፅሑ ማለት እዩ። ከምዚ ብለኩም ኣሎ፣ ይሓምየኩም ኣሎ፣ ከምዚ ገበዳበሉ ነታ ቦታ ናቶም መታን ከዓ ኣሽሙ ከይትብል። ተረዲኻኒ? ብዙሕ ሽግር የምፁልካ ማለት እዩ። ከምኡ ዝገብሩ ጉጅለታት ነይሮም። ድሓን ኣብኡ ከለኹም ኣብ ኣስመራ ኮፍ ዝበላ ጉጅለታት ነይረን። ንሰን ፍሉጣት እየን፣ ሽመን ምጥቃስ ኣየድልየናን እዩ። ከምኡ ነይሮም። ሓንቲ ደሪፎም ሲ ሸሞንተ ኢንተርቪው ግበረሎም ኣብ ኣስመራ ኮፍ ኢሎም። እቲ ካልእ ኣብ በረኻ ኮይኑስ ሸሞንተ ደሪፉስ ሓንቲ ኢንተርቪው ዘይትግበረሉ። ተረዲኻኒ? ሕጂ ናቶም ገይሮሞ እቲ ዝለዓለ ቦታ ከምዚ ናይ ሕዙኣት ሰባት። እቲ ካልእ ከዓ በረኻ ተደርቢዩ ከዓ ክገብር እንዳኸኣለ ተጓሒፉ ማለት እዩ። ሕጂ ከይፈተኻ እታ መስመር ናቶም ተኣትዋ ማለት እዩ። ተረዲኻኒ በሃላይ? ሕጂ እቲ ጸገምና እዚ እዩ። ግን ከምዚ ክብለካ ወላ ኣብቲ ስነ ጥበባውያን ኣይተሓጋገዝናን። The same thing እንታይ ድገም ኣላ መስለካ? ኣብዚ ደገ ምስ መጸና ንሪኦ ዘለና ሓቂ ሻሻ እያ። ተረዲኻኒ? ኣብዚ ደንበ ፍትሒ ዘሎ ሰብ ረኣዩ። ዓቕሙ ኣሚኑ ብህዝቢ ተፈታውነት ዘለዎ መዓት ፍረ ደፍረየ ኣብቲ ሃገር ከሎ ዝጽዋዕ ሰብ እዩ። ተረዲኻኒ? ኣብቲ ኤምባሲ ተሸጉሽጓ ደላ ከዓ ሓንቲ ክትገብር ኣይትኽእል። እዚኦም ንባዕሎም ሕጂ ይብለካ ኣለኹ ንዓና ባርባር እንዳኸዱ ኤምባሲ እንዳኸዱ ከምዚ ይብልኹም ኣለዉ። ናብኣ ከይንመጾም ፈርሑ። ኣብኣ ተመጺና ቦታ ይብሎም። ተረዲኻኒ? ኣብ ኩሉ እዮም ዘለዉ ከምኦም። ተረዲኻኒ? ሕጂ ኣነ ሓደ ግዜ ከምኡ ኣብዚ ለንደን ከሰናብዶም ኢለስ ኤምባሲ ገጸይ ክመጽእ ሓስብ ኣለኹ ገይረ። ጉዳይ ልዕሊ ሆም ኦፊስ ሶም ሒዞም። ናይ ወረቐት ጉዳይ ሽዑ ወዳእኹ ነይረ። ንሶም ሒዞሞ ዝወደስ። ሕጂ ንምንታይ ስነ ጥበባዊ ኣብ ከምዚ ወዲቑ ሓድሕዱ ተጋዳዲዑ? ተረዲኻኒ? እዛ ትሪኣ ዘለኻ እያ። ብሓንሳእ ትማል ትማል ብሓንሳእ ንበልዕ ነበርና። ሓደ ዓይነት ጸገም ዝወረድና ሰባት ኢና ሕጂ። ገሊኦም ወላ ሓንቲ ከም ዘይገጠሞም ምስቲ ስርዓት ከይዶም፣ ገሊኦም ከዓ ከም ተወጻዕና ከዓ፣ እቶም ተወጻዕና ልክዕ ተወጺዕና፣ ወላ ሰብ ተወጻዕና ሳብ ስደት ኣለዎ ምሳና ንሶም። ሕጂ እዚ ጸገም ኣሎ ማለት እዩ። ኣብዚ ሓንቲ መብርሂ ክትኮና ዮናታን ኔርካ ተኾንካ ቅድሚ ሕጂ ናይ ማሕበር ሙዚቀኛታት ኣኼባ ዝነበረሉ፣ እዚ ናይ ባህላዊ ወራር ናይ ትግርኛ ደርፊ መጺና ገይልካ ዝተገበረሉ፣ ባዕሉ እቲ መራሒ ሃገር ዝመጸሉ ግዜ ኣብ ኢንተርኮንቲኔንታል ዝነበረሉ መደብ። ሕጂ ብዛዕባ ከመይ ጌርና ናይ ስነ ጥበብ ሃገርናስ ኣበይ ድህሰ ዘሎ፣ ከመይ ጌርና ነትሳእ ዝበሃል ሲምፖዚየም ተገይሩ ኣብ ኢንተርኮንቲኔንታል ይዝረብ ነይሩ ማለት እዩ። ሕጂ ሓደ ሰብኣይ ካብ ኣሜሪካ ዝመጸ እንታይ ኢልዎም መስለካ? ሕቶ ሕተት ተባሂሉ እንታይ ኢልዎም? ኣብ ኣሜሪካ ደረፍቲ ክደርፉ ከለዉ፣ እቲ ሕቶ ሕጂ ኣበይ መጺ መስለካ? ኣብቲ ናይ ሜድያ ነይሩ። ትሕቲ ዓሊ ዓብዱ ናቱ ወኪል ኮይኑ ዝመጸ ማለት እዩ። ሕጂ ሜድያን ስነ ጥበብን ሲ እንታይ ዘራኽቦም? ናይ ክልቲኡ የነጻጽሮ ነይሮም። እንታይ ከመይ ይመላልኡ ገለ ማለት እዩ። ሕቶ ምስ ሓተትዎ የብርህ ነይሩ። እቲ ሰብኣይ እንታይ ኢልዎ መስለካ? ካብ ኣሜሪካ ዝመጸ፣ ኣብ ኣሜሪካ ኢልዎ ሓደ መደብ እንድሕር ደኣ ሓደ ደራፋይ ንእሽተይ ሸፊኑ ኢልካ ኣብ ቴሌቪዥን ናትካ ገንዘብ ትኸፍሎ ኢኻ። ኣብዚ ኸ እንታይ ድጋፍ ትገብሩሎም መደብ ክሽፍኑልኩም ከለዉ ኢሉ። ቅድሚ ሕጂ ኢልዎ መደብ ክሽፍኑልና ከለዉ፣ እቲ እንዳ ዜና የድለካ ባዕሉ። ቅድሚ ሕጂ መደብ ክሽፍኑልና ከለዉ ካሜራ ንቐድሓሎም፣ ብዓቕምና ቁሩብ ኣበል ንቦም፣ መኪና ናይ እንዳ ዜና ጌርና ንተሓጋገዞም ትራንስፖርት ነይርና። ሕጂ ግን ባዕሎም እንዲዮም DVD ሒዞም ኣብቲ እንዳ ዜና ተሰሪዖም ምእታው ዝኽእሉና ኣለዉ፣ እንታይ ክንገብሮም እዩ? ሕጂ ባዕሉ እቲ ስነ ጥበባዊ እውን ተረዲኻኒ፣ ኣይተሓጋገዘን፣ ኣየኽብራን ንነብሱ፣ ተረዲኻኒ፣ ተገዳዲዑ ማለት፣ ተረዲኻኒ። ድሕሪኡ እንታይ ጀሚሩ መስለካ? ሓደ ደራፋይ እንድሕር ደኣ ንጎ ምስ ኣዲብ ዓብዱ ኣብ ኢምፔራር ርኢኻዮ፣ ሰሙን ሙሉእ ኣብ መደብ ናይ ኣዲብ ዓብዱ ደርፊ ናቱ ትቕኒ። ንዓ ከምስሓካ፣ ንዓ ከድረካ ተጀሚሩ ማለት። ሕጂ ንምንታይ ናብ ከምዚ ወዲቕና? ባዕልና እውን ሲ መዓት ዕድላት ኢና ከፊትና ንኽንዋረድ ማለት፣ ተረዲኻኒ? ንሕና እንተንሓብር፣ ሓደ መንገዲ ተንሕዝ፣ ጸጥ ተንብል፣ ኣይምተደፈርናን። እቲ ስነ ጥበባዊ ኣብዚ ወዲቑ ዘሎ ኣይምወደቐን። ትኽክል። So፣ እዚታት እውን ሲ ከም ጸገም ኣሎ ብጎኑ ማለት እዩ። ኣብ ልዕሊ እቲ መንግስቲ ዝገብሮ ናትና ሕምቀት እውን ኣለዎ ማለት እዩ። ኖ፣ ኖ፣ ልክዕ ኣለኻ። እቲ ዝግበር ሲ ከምዚ ናይ carrot and stick ዝብልዎ ምሽ ኣለዉ፣ በትርን ካሮትን ዓይነት ናይ መቕጻዕቲ። ሕጂ እቲ ኣብ ስነ ጥበበኛታት ሞር ናብ ካሮት ማለት ሲ ናይ እንተ ጌርካስ ረብሓ ወይ ሓለፋ ትረክብ፣ እንተ ዘይጌርካ ግን ደርፊ ደይደረፍካ ተባሂሉ ዝእሰር ገለ ሕጂ ብዙሕ ኣይትርእን ኢኻ። እንተ ዘይጌሩ ግን በቃ ስነ ጥበበኛ ክኸውን ኣይክእልን እዩ። ከምቲ ዝበልካዮ ሕጂ ሲ ናብ ወጻኢ ምኻድ ጥራይ ደይኮነ እውን ብዓብዩ ናብ ኣስመራ ምምጻእ እውን። እቶም ኣብ ድፋዓት ኣብ በረኻታት ኣለዉ ሕጂ ክንብሎም ጸናሕና ስነ ጥበበኛ። እንተ ዘይጌርካስ ከመይ ኣቢልካ ኢኻ ምኽራርካ ጥራይ ኢኻ ክትሃርም ኣብታ በረኻ ኾንካ ከም ኣርቲስት ከዓ ክትዓቢ ትኽእል ናይ። ምኽንያቱ ደራፊ እንድሕር ኮንካ ሲ ግድን እዩ ስቱድዮ ከድልየካ። ኣብታ ከባቢ ክዋ ክትዝንቢ እንተዘይጀሚርካ ኣብ ኣስመራ ሲ ከመይ ኣቢልካ ኢኻ እሞ ካሴት ክትሰርሕ? ከመይ ኣቢልካ ኢኻ ምስቲ ሙዚቀኛ፣ ምስቲ ገጣሚ፣ ምስቲ ቪድዮ ዝሰርሕ፣ ምስቲ ገለ ከመይ ጌርካ ክትራኸብ? ኣብኡ ክትህሉ ኣለካ። ዋላ እቲ ከም ኣርቲስት ክትቅጽል ተኾንካ እቲ ናትካ ኣይደንቲቲ እውን ክህሉ እንተኾይኑ። ሕጂ ሲ በቃ ክትገብር ተኾንካ ዘይቀጥታዊ ዝኾነ ጸቕጢ ኣለካ ማለት እዩ። ኣብ ርእሲኡ ከዓ ከም ዝትብሎ ዘለኻ ካብኡ ናብኡ ከዓ ሕጂ ኩሉ ግዜ ክምለስ እየ ክስጎግ እየ ንበረኻ ዝብል ፍርሒ ጸቕጢ ከዓ ኣለካ። ንወጻኢ ናይ ምኻድካ እቲ ዝለዓለ በቃ እቲ ዝጸበቐ ጸወታ ዝተጻወተ ስነ ጥበበኛ ንደገ ንወጻኢ ከም ዝኸይድ ዕድል ይረክብ እሞ ደሓር ኩሉ እቲ ብድሕሪት ዘሎ ከዓስ ንሕና እውን ከምዚኣ ኢና ክንገብር ዘለና ይብል። ሕጂ ኮፍ ኢልካ ክትዕልል ከለኻ ኩላ ማዕረ እያ ተማርር፣ ማዕረ እያ ተበዲላ ገለ። ኣብቲ ብፍላይ እቶም ዓበይቲ ስነ ጥበበኛታት ሲ ኣብቲ ዓበይቲ ተሃድሶታት፣ ቤት ማእሰርትታት ኣብኡ ዘይጠዓመ፣ ኣብኡ ደይተሳቀየ፣ ናይ ቃንዛ ዕላል ደይዕልለካ ሰብ ገለ የለን። ኣብቲ ባሕቲ መስከረም ስታዲየም ኣስመራ ዝግበር ደርፍታት ገለ ግን ቀዳሞት ዝኽሕሉ፣ ቀዳሞት ዘድንቑ ንሶም ኮይኖም ይጸንሑ ገለ። ሕጂ ብመጠኑ ኸዓ ከምቲ ክትብሎ ዝጸናሕካ እቲ ነብስኻ ዘይምኽባር ወይ ዘይምግድዳዕ ወይ ምግድዳዕ ገለ ኸዓ ኣሎ። ከምዚ ትብሎ ዘለኻ ሲ ከይንገብር ኢልካ ኩልኻ ዋላ ስቕ እንተበልካ እኮ ብሓይሊ ኢዱ ጠውዩ ዘድርፈካ እውን የለን። ሕጂ እዚ ኸዓ ኣበይ ትርእዮ? ብፍሉይ ከኣ ከምዚ ንብሎ ዘለና ኣብ ስደት፣ ኣብ ኣሜሪካ እንዳተቐመጠ፣ ኣብ ኤሮጳ እንዳተቐመጠ፣ ዝኾነ ይኹን ጸቕጢ ዘይብሉ፣ ነጻ ኮይኑ እውን በቃ ኣብቲ ፖለቲካ የለኹን ኣብ ገለ የለኹን ኢሉ ሲ ኣብ ፒያኖ ባሩ መርዕኡ ጥራይ እንዳጻወተ ክኸይድ ዝኽእል ዝነበረ ሰብ፣ ኣብቲ ፌስቲቫላት፣ ኣብቲ ኣዳራሻት ናይቲ ስርዓት መጺኡ ክደርፍ ከሎ ዋላ ሓንቲ መመኽነይታ ገለ ኢኻ ዘይትረኽበሉ። ሕጂ እንታይ ጸቕጢ እዮም ገይሮምሎም ትብል ሕጂ፣ ወይ እንታይ ኢንሰንቲቭ ኣለዎ እውን ኣይርዳእካን እዩ። ሕጂ ኣብዚ ሲ በቲ ናይቲ ስርዓት ገንዘብ ገለ እዮም ክካየዱ ዝኽእሉ፣ ገለ ኢልካ እውን ክትሓስቦ ትኽእል ነገር ኣይኮነን። ከምዚ መዓት ድላዮም ዓይነት ስራሕ ክሰርሕሉ ዝኽእሉ ዓዲ ምስ ምህላዎም፣ ዋላ እቲ ኢንተርናላይዝድ ዝኾነ በቃ እቲ ከምዚ ባርነታዊ ዓይነት ኣተሓሳስባ ሲ ከምዚ ነፃ ዋላ ኣብ ትኾነሉ ዓዲ መፂኻ እውን እቲ ናፅነትካ ዘይምውሳድ ገለ እውን ይረኣየካ እዩ ኣብ ብዙሓት ኮይኑ ይስምዓኒ እሞ፣ I don't know፣ እንድዒ ስኻ ኸዓ ወይ እቶም ካልኦት እንታይ ትውስኽሉ ነዚ? እወ፣ ኣቢልካ ኣቢልካ ሜድያ መስለካ ትመፅእ፣ እታ ሕምቀት እያ እኮ ዓቕምኻ ደይ ምእማን እያ፣ ተረዲእኻኒ? ዓቕምኻ ደይ ምእማን፣ ኩሉ ግዜ ተሸኩሽካ ንሰሚናር ንገለ ኢሎም ደኣከቡልካ ህዝቢ ጥራይ ምስዕሳዕ፣ ባዕልኻ ክትእክብ ኣይትኽእልን ኢኻ ሰብ እያ። ሕጂ እንድሕር ርኢናዮ እንታይ ድመፅ መስለካ ክንረክብ? እዞም ኣብ ቴሌቪዥን ደፊኦም ደፊኦም ደፍልጥዎም ዝነበሩ ሓንቲ ደርፊ ደሪፎም ከም ደየለ ከምስሎም ድፍትኑ ነበሩ። ንገሊኣ ከዓ መዓት ደርፊ ደሪፋ ክደፍንዋ ድሓስቡ ነበሩ። ሕጂ ኣብቲ ንኩላትና ማዕረ ድብፅሓና ስደት መፂና ኣለና። ኣበይ ኣለዉ ሕጂ? ኣበይ ኣለዉ? ደይ ንሪኦም። ተረዲኻን? ኣብቲ ግን እንታይ እዮም ዝገብሩኻ መስለካ? ምሻላ እዛ ዲክታቶር ትብል ፊልሚ ኣብቲ ጉያ ንጉየ ኢሎ እቶም ካልኦት ሽጉጥ ገይሩ ሃሪሙ ገደ ሓልፍ ከምኡ እዮም ሒዞም ሲ የቐድሙኻ። ኣብቲ ሒዞም ካብ ዘቐድሙኻ ሓደ ሓደ ካብ ሒዞም ንዑ ሕለፍ ኢሎም ስንዓኻ ሕዙኻ። ሕጂ ዝቐደመካ እዩ ዝመስሎ። ኣብዚ እናሃለ ሕጂ ብሓንሳእ ንብገሰሉ፣ ብሓንሳእ ንጎየሉ፣ ኣያ የብሉ፣ ሜዳ የብሉ፣ መንፈዓትካ ጥራይ ደብፀካ ዓዲ መፂና ኣለና። ኣበይ ኣለዉ ሕጂ? ኣብዚ እንዶ ይወዳደሩና ሕጂ ይምፁ። ነዚ ብደላይ ፍትሒ ደሎ ሰብ ይወዳደሩ እውን ሓቀኛ። ግን መን ይደፍር ደሎ ንሪኦ ኣለና። ተረዲኻኒ? ምክንያቱ ኣያኻ ኣብ ጅባኻ ሒዝካዮ፣ እንዳ ዜና ኣብ ጅቦም ሒዞም መፂኡ ኩሉ ናብ ስደት። እንተ መፂኣ ከዓ ወረቐት ኣይትረክብን እያ፣ ክንመልሳ ኢና። ተረዲኻኒ? ሕጂ ኣብዚኣ በይንኻ እያ፣ ራስ በራስ እያ። ወላ ሓንቲ ካልእ ትግበር። ትኽክል። Thank you ዓንዲት። ዳኒ፣ ናባኻ እያ። ሕራይ፣ ያ ሳዕሳዕ ሓዳርካ ኣይትረስዕ እሞ፣ ሰምሃር ዮኒ፣ ከመይ ይኸይድ ኣሎ እዚ፣ ማለት እዚ ሕጂ ንገብሮ ዘለና፣ እዚ ንቕፅሎ ዘለና፣ ኤሪፒኤም ንቕፅሎ ዘለና፣ ህዝቢ ኣሚና ኢና ንቕፅል ዘለና እሞ፣ ወፍያታት እንታይ ትብሎም? ሰምሃር ናባኹም መጀመርያ፣ ቅድሚ ትሓተይ፣ ነዞም ተባብዑ። እወ፣ መጀመርታ፣ ዛኪ ሓወይ ኣብ ታሕቲ ኮይኑ ነታ ናይ ጎፈንድሚ ሊንክ ሼር ይገብረና ኣሎ። Thank you ዛኪ ሓወይ። I hope ኣብቲ ኮመንትስ ከዓ ሓደ ካባና ኮይኑ ፀብፃብ ዝህበና ኣፕዴት ፅቡቅ ነይሩ ማለት እዩ። ኣሕዋት፣ ሎም መዓልቲ ተኣኪብና ዘለና ከምዚ ደጋጊሞም ሓበሩኹም ሄን ዳንን ማለት እዩ። ኤሪፒኤም ብሓድሽ መንፈስ፣ ብሓድሽ ህዝባዊ ኣተሓሳስባ፣ ተሓታትነት ብዘለዎ መንገዲ ብልክዕ ተበጊሳ ኣላ። ክትብገስ ተኮይና ንመን ኣሚና እያ ተበጊሳ ተይና? መጀመርታ ንመትከልን ዘበገሶም ዕላማን ኣሚኖም እዮም ገይሮሞ። ድሓር ከዓ ንዓና ነቶም ትማሊ ኣብ ጎንና ኮይኖም ሞራል ዝሃቡና፣ መንፈስ ናይ ቃልሲ ንክብርትዕ ምእንቲ ዘበራትዑና ኣሕዋቶም ህዝቦም ኣሚኖም እዮም ተበጊሶም ዘለዉ። ስለዚ ሽሕ እኳ እዚ ህዝቢ በቲ መትን ይውጠጥ እንተሎ፣ ግን ድማ እዛ ሜድያ እዚኣ ከምቲ ኩላትና ዝመስከርናዮ ነዚ ቃልሲ ናብ ዓዲ ክኣቱ ኣለዎ ንብሎ ኩሉ ግዜ ብምስማዕ ድልድል ኮይና ምስ ህዝብና ተራኽበና ማዕከን እያ፣ ልሳን እያ። ስለዚ ንህዝብና እውን ኢና ንውፅዖ እዛ ማዕከን እዚኣ እንድሕር ደኣ ጠጠው ኢላ። ህዝብና እውን ከምኡ ክብል እንታይ እያ ኮይና ክብል ወሪሑ ኣሎ ማለት እዩ። ስለዚ ህዝብና እውን ጩራ ሓርነት፣ ጩራ ዜና ደሃይ ናይ ቃልስና ክሰምዕ፣ ንሕና እውን እቲ ቃልስና ዓንቶይ እንታይ ይብል ነይሩ ሲ ይሱ ሓወይ ማለት እዩ። እቲ ናይ ኣገዳሲ ናይ ደጀን ምህላው ነቲ ቃልሲ ኣብ ውሽጢ ዓዲ ይዛረብ ነይሩ። ደጀን ክልተ ዓይነት ኢለ እየ ዝሓስብ ኣነ። ጂኦግራፊ ደጀን ኣሎ፣ ናይ ቦታ፣ ናይ ኣእምሮ ከዓ ደጀን ኣሎ። ንሕና እዚ ቃልስና ደጀኑ ማለት ኣብ ውሽጢ ዓዲ ደጀና ህዝብና እዩ። እቶም ኣብኡ ተሪፎም ዘለዉ ኣሕዋትና እዮም ደጀና። ኣእምሮን ልብን ህዝብና እዩ ደጀና ንሕጂ ማለት እዩ። ፅባሕ ንጎ ፊዚካሊ ቃልስና ጥራይ ዘይኮነ ንሕና እውን ኣብ ዓድና ክንህሉ ኢና። ንሕና እቶም ኣብ ዓድና ክንህሉ፣ ኣብ ዓድና ክንነብር፣ ስድራና ኣሊና ጠዊርና ክንቀብር ንደሊ ሰባት ኢና ንቃለስ ዘለና ኣብዚ ቃልሲ እዚ። ስለዚ ንሕና ፅባሕ ንግሆ ቃልስና ጥራይ ዘይኮነ ንሕና ኢና ኣብ ዓድና ክንነብር ኣስተርሒና ብሓርነት ማለት እዩ ምስ ህዝብና። ስለዚ ኢና ከዓ ንቃለስ ዘለና። ስለዚ ንሕጂ ደጀና ህዝብና እዩ። እቲ ብዓዲ ኮይኑ ሃንቀው ዝብል ደቅና እንታይ ገይሮም እንዳበለ ብጩራ እንዳፈርሐ ዝከታተለና ህዝብና እዩ። ስለዚ ምህላው ናይዘን ማዕከናት ናይ ደለይቲ ፍትሒ ናብ ሃገርና ብፍላይ ዘን ብሳትላይት ናብ ውሽጢ ዓዲ ዝሓልፋ ነዚ ቃልስና ተራ ነገር ከይመስለኩም መሰረታዊ ነገር እዩ። ምክንያቱ ሸቶን መፈፀምታን ናይ ቃልስና ኣብ ሃገርና ንህዝቢ ዝዓዪ ስርዓተ ምሕደራ ክትከል እንድሕር ኮይኑ እዚ ቃልሲ እዚ ምስ ውሽጢ ዓዲ ክራኸብ ኣለዎ። ክራኸብ ተኮይኑ ድልድላት ከድሊ እዩ። እዘን ማዕከናት ዜና እዚአን ኣገዳሲ ተራ እየን ዝፃወታ፣ መሰረታዊ ነገር እዩ። ስለዚ ነዚ ቃልስና ከምዚ መትንታት ጌርኩም ሕሰብዎ። ብዘይ መትንታትና ክንነብር ኣይንኽእልን ኢና። ቃልስና ድማ ብዘይካ እቲአን ናብ ውሽጢ ዓዲ ዘእትውኦ መትንታቱ ዝኾና ማዕከናት ዜና ክስስን ኣይክእልን እዩ። ስለዚ እዛ ማዕከን ዜና እዚኣ ክትስስን ህዝቢ ሕጂ እውን ከም ትማሊ ደኺመ ከይበለ ክጥውረን ክኽእል ኣለዎ። ስለዚ ካብተን ንሻሂ ድዩ ንምሳሕ ድዩ ንገለ ድዩ ንሓስበን ኤክስትራ ገንዘብ ሓደራ ነዛ ትማሊ ትማሊ ኣብ ጎኒ እዚ ቃልሲ ጠጠው ኢላ ብዘይ ምስልካይ፣ ብዘይ ምሕላል፣ ብዘይ ዕረፍቲ ደልየ ምባል ኣብ ጎንና ጠጠው ዝበለት ማዕከን ዜና ነዞም ኣብ ጎንና ጠጠው ክብሉ ብዙሕ ዋጋ ዝኸፍሉ ዘለዉ ኣባላትን ካባና ዝድለ ዘበለ እየ ዝብለኩም ዘለኹ ኣሕዋት፣ ክንሕግዝ ክንክእል ኣለና። ናይ ጎፈንድሚ ሊንክ ኦረዲ ተኸፊቱ ኣሎ። ከተማታት እውን ምናልባሽ እውን ብጎፈንድሚ ክትከፍሉ ዘፀግመኩም ኣሕዋት ኣብ ብዙሕ ሃገራት ኣለኹም፣ ትሓቱ እውን ኣለኹም። ትማል ትማሊ ኣብ እስራኤል ዘለኹም ተቓለስቲ በዛ ማዕከን ሜድያ ዝተገብረልኩም ደገፍ ዝርሳዕ ኣይኮነን። ስለዚ ፔይባክ ክኸውን ይኽእል እዩ። ሕጂ ግዜኹም መፂ ኣሎ ማለት እዩ ናይ ምሕጋዝ። ትሓቱ እውን ቀኒኹም ኢኹም በየን መንገዲ ክንሕግዝ ንሕና ከይልኩም። ስለዚ ወኪላት ብምግባር ክኸውን ይኽእል። ኣብ ከከተምኡ እቶም ብጎፈንድሚ ክትሕግዙ ዘይትኽእሉ ወኪላት ጌርኩም ኣክቡ። ከተማታት ናይ ኣሜሪካ ተበጊሰን ኣለዋ። ኩላትና ንበገስ። እቶም ብጎፈንድሚ ክንከፍል ንኽእል ብፍላይ ኣብ ኤውሮጳ ዘለና ኩላትና ናይ ጎፈንድሚ ሊንክስ ተሰዲዱልና ኣሎ። ስለዚ እዚ ዕማም እዚ ዕማምና እዩ። ናይ ህዝቢ ክትከውን እንተኮይና ንዓናን ነዚ ቃልስን ክተገልግል እንተኮይና እዛ ማዕከን እዚኣ ካባና ዝድለ ነገር ብፍላይ ሕጂ ኣብ ምብጋሳ ክንገብር ክንክእል ኣለና ማለት እዩ። ደሓር እውን ክንስዕባ ኣለና። ነካይድኣ እውን ክንከታተል ብደቂቕ ኣለና። ከምቲ ቅድሚ ሕጂ ዘጋጠመ ከየጋጥም ማለት እዩ ክብል ይደሊ። ስለዚ እዛ ናይ ጎፈንድሚ ሊንክ ኣብቲ ኮመንት እውን ትፅሓፍ ኣላ። ዛኪ ይሰዳ ኣሎ መስትያት ቤትና። ስለዚ ኣብኣ ኢደ ኢድካ ኢልና እተን ዝድለያ ዘለዋ እዛ ማዕከን እዚኣ ንክትስእ ስራሓ ንክትጅምር ኣሕዋት ሓደራ ካባና ዝድለ ዘበለ ክነዋፅእ ኣለና። ኢኒሽያሊ እተን ዝዘዓቕምና ንሕና ዝሓለፈ ሰሙን ጌርና ኣለና። ስለዚ ኩላትኩም እውን ኣሰር ናይ ኣሕዋትኩም ናይ ኣሓትኩም ክትስዕቡ በዚ ኣጋጣሚ ይምሕፀነኩም ይደሊ ማለት እዩ። ናብታ ሕቶኻ ክምለሰ ግን ብዛዕባ እዚ ናይ ጎፈንድሚ ማለት እዩ ዳኒ ትውስኾ ይህልወካ እዩ። ያ፣ ኣብ ውሽጢ ዓዲ ሲ ዝያዳ ኣብ ውሽጢ ዓዲ ዘሎ ሰብ ሙሉእ እቲ ህዝብና ንሪኦ ኣለና። ኤሪሳት ኣብ ነፍሲ ወከፍ ገዛ እያ ኣትያ። ኤሪሳት ዘይከፍት ኣብ ውሽጢ ዓዲ የለን። ኤሪሳት ተዓፅያ ማለት ኣብ ውሽጢ ዓዲ ዘሎ ማለት እዩ። ዓብዪ ዓብዪ ዕንወት እዩ። ነዚ ቃልሲ ሲ ንክንደይ ዓመታት ንድሕሪ ዝመልስ እዩ። ኤሪሳት ማለት ከዓ እቲ ሽም ኣይኮነን ብዓብዩ። ኤሪሳት ማለት እቲ ብምሉኡ ንኤሪሳት ከም ኤሪሳት ገይሩ ዓመታት ዘኸዳ ን45 ዓመት ላሕ ኢሉ ዘኸዳ እቲ ኣባል እቲ ኣብ ቅድሚት ወፂኡ ገፅ ናይ ኤሪሳት ንሱ እዩ እሞ፣ ስለዚ ንኤሪሳት ክትሕግዝዋ ነቲ ኣብ ውሽጢ ዘሎ ተዓቢሱ ዘሎ ህዝብና ኩሉ ንሪኢ ኣለና። ኤሪ ቲቪ ብዘይብኡ ካልእ ዋላ ሓንቲ ነገር ዝርኢ ነገር የብሉን። እንታይ ደኣ እቲ ኣብ ውሽጢ ዘሎ ህዝብና ንኤሪፒኤም፣ ንኤሪፒኤም። ኤሪፒኤም ጌና ኤሪፒኤም። ስጋብ ንቕይር ሓንሳብ። ኣብ እግሪ ኣፍ ዕንቀፍ። መልሓስ ስለሚዳ ስለ ዝፀንሐት እኮ እዩ እቲ ፀገም። እወ፣ ናይ ብሓቂ። ስለዚ ሕጂ እውን ንሕና እቶም ኤሪፒኤም፣ እቶም ቀደም ኣብ ኤሪሳት ዝነበርና ሕጂ ኣብ ኤሪፒኤም ዘለና ከዓ ንሕና ኢና ዘለና እሞ፣ ስለዚ ክንቅፅል ኩላትና ነዚ እውን መደባትና ክንቅፅል ኩላትኩም ክትሕግዙና በዚ ኣጋጣሚ እዚ ይላቡ ማለት እዩ። ሰምሃር ናባኺ እየ ክምለስ። ሕጂ ዮናታን ክሓቶም ፀኒሑ ንዓንዲትን ንእስያስን ማለት እዩ ብዛዕባ ከም ስነ ጥበባዊ እቲ ዝወርዶም ፀቕጥን ኣደራዕን። ኣብዚ ከዓ ክሕለፍ ዘይብሉ ምስኡ ክኸይድ ዘለዎ እንታይ ኢሉ ናይ ደቂ ኣንስትዮ እቶም ኣብ ቅድሚት ወፂና ከም ሜድያ ኣብ ሜድያ ንዛረብ እቶም ደቂ ተባዕትዮ እንታይ ዓይነት ፀገም ይወርደና ንፈልጦ ኢና ፀቢቕና። እሞ ከዓ ከም ደቂ ኣንስትዮ መጠን እንታይ እዩ እቲ ኣባኽን ዝወርድ ኣደራዕን በደልን ትብልዮ ነተን ደቂ ኣንስትዮ ወኪልኩም ክትዛረቢ ትኽእሊ ኢኺ። መድረኽ ናባኺ። ኦኬ፣ ነታ ናይ ዓዲተይ እኳ ጽቡቅ ገይሩ ከብራህርሃ ጸኒሑ እዩ። ሕቶ ምናልባሽ ቁሩብ ክምልኣላ ተኮይነሲ፣ በረኸት እውን ጽቡቅ ገይሩ ተናኺፍዋ ነይሩ። ሓንቲ ክትንከፍ ዝደለኽዋ ነጥቢ፣ ኣብ ናይ ምልኪ ምሕደራ እንድሕር ኣልያ ሓንቲ ሃገር፣ ዋላ ኣብቲ ሕብረተሰብ ዘሎ ኣተሓሳስባን ኣነባብራን እውን እንዳተለወጠ እዩ ዝኸይድ። ብኡ መንፅር ሓደ ሕብረተሰብ ዝነበሮ ባህሪ፣ ልምዲ፣ ትብዓት ክኸውን ይኽእል ወይ ካልእ ኣትሪቢዩትስ ማለት እዩ፣ ወይ እቲ ባህርያት እንድሕር ደኣ እቲ ግዝኣት ወይ ከዓ እቲ ምሕደራ ፍጹም ውልቀ ምልኪ ኮይኑ ከምዚ ብዓድና ዘሎ፣ ብኡ መንፅር እቲ ናይ ምልኪ ግዝኣት እንዳለወጠካ፣ ሞልድ እንዳገበረካ ዝኸዶ ነገራት ኣሎ ክንፈልጦ ዘለና ማለት እዩ። ምክንያቱ ኣብ ትሕቲ ሓደ ምልካዊ ስርዓት ነቲ ሰብ ብዛዕባ ሕልናኻ እንታይ እዝዘካ፣ ብዛዕባ ኣእምሮኻ እንታይ ይብለካ፣ ልብኻ እንታይ ይሓስብ ወይ ሕልናኻ ገለ ኣይኮነን። It's about ከምዚ ሓንሳ ሓንሳ ብዛዕባ እንታይ ይኸውን መሲልኩም? ብዛዕባ ክትነብር ትደሊ ዶ ኣይትደልን ይኸውን ሓንሳ ሓንሳ። ኦኬ፣ ሓንሳ ሓንሳ ደቅኻ ክድረሩ ትደሊ ዶ ኣይትደልን ይኸውን። ኦኬ፣ ሓንሳ ሓንሳ ካብኡ ሕሽ ተይሉ መኪናኻ ነዳዲ ክህልዋ፣ መኪናኻ ነዳዲ ክትመልእ ትደሊ ዶ ዋላስ ብብሽክለታ ወይ ብእግርኻ ክትንቀሳቐስ ይኸውን። እቲ ደረጃታት ረእይዎ፣ ግን ኩሉ ሓደ ዓይነት እዩ። ከምታ ዝበልካያ እያ። ከምታ ዓንዲት ዝበለኩም ሲ፣ ንስኻ መኪናኻ ሰኣን ነዳዲ መምልኢ ዝሰኣንካላ ብኩሉ መንገዲ ተኣጊድካ ብእግርኻ ሸፋሕ እንዳበልካ ካባኻ ሓንቲ ሚእታዊት እውን ዘየበርከተ ሞያ ዘይብሉ ክእለት ዘይብሉ ሰብ ናቱ መኪና ጥራይ ዘይኮነ ናይ ካልኦት መኪና ከም ጊፍት ነዳዲ ክመልእ ይውዕል ኣብ ከምዚ ዓይነት ናይ ምልኪ ሲቹዌሽን እንተኮይኑ። ምክንያቱ ኩሉ ግዜ ሓደ ስርዓት ምልካዊ እንድሕር ኮይኑ ብኣገባብን ብሕግን ብርትዕን ስለ ዘይከይድ እንታይ እዩ ዝገብር? ኣብ ትሕቲኡ ከዓ ብዙሓት ውልቀ መለኽቲ እዩ ዝጫጭሕ። ነቲ ናቱ ናይ መርገፅትን ናይ ምልክን ስርዓት ከካይድሉ ኣብ ቅንዕና ዘይኣምኑ፣ ኣብ ርትዓውነት ዘይኣምኑ፣ ኣብ ፍትሒ ዘይኣምኑ፣ ኣብ ሕጊ ዘይኣምኑ ብዙሓት ንኣሽቱን ዓበይትን ማእከሎትን ተማምንን ኣግባልን ዝኾኑ መለኽቲ እዩ ዝጫጭሕ። በዚኦም ኣብ ትሕቲኡ ዘለዉ ዝተፈላለዩ ዓይነት መለኽቲ ገይሩ ከዓ ነቲ ናይ ምልኪ ስርዓቱ የነባብሮ ማለት እዩ ወይ የካይዶ። ስለዚ ኣብዚ ናይ ስነ ጥበባውያን ኣርእስቲ ኢና ኣፅቢብና ክንርድኦ ፈቲና እምበር ኣብ ኩሉ ከምዚ እዩ። ኣብ ሚኒስትሪ ትምህርቲ ከምኣ እያ፣ ኣብ ሚኒስትሪ ምክልኻል ከምኣ እያ፣ ኣብዚ ባህላዊ ጉዳያት ዝበሃል ናይ ገባብል ገበል ዝኾነ ትካል ከዓ ከምኣ እያ ማለት እዩ። እታ ከይዲ ሓንቲ ዓይነት እያ። ሕጂ እቶም ሰባት ከዓ እቶም ኣብ ታሕቲ ዘለዉ ከዓ እቶም ካስተመርስ ንበሎም ወይ ከዓ እቶም ኣገልገልቲ ንብሎም ዘለና ከዓ ማለት እቶም ኣባላት ክልተ ዓይነት እዮም። ኣብዚ ከዓ ክፍለ ኣለዎ። እቲ ገሊኡ ከምቲ ዓንዲት ክብለኩም ዝፀናሕኩ ትኽ ኢሉ ክኸይድ ዝደሊ፣ ንሕልንኡ ክግዛእ ዝደሊ፣ ንፍትሕን ንርትዕን ክግዛእ ዝደሊ፣ ኣብ ሞይኡ ዝተኣማመን፣ ካልኦት ሕቆኦም ጎቢጦም ከደይብዎ ዘይምነ እንተኮይኑ ትኽ ኢሉ ብርእሱ ክኸይድ ይፍትን እሞ ተፃብኦታት ይገጥሞ። ሽዑ ተፃብኦታት ይገጥሞ ክንብል ከለና ብዝተፈላለየ መንገዲ ብሳንሱር ክኸውን ይኽእል። ዝተዛረባ ነገር ናብ ካልእ እንዳተርጎሙ ብሳንሱር ልቡ የሕብጥዎ። ከምቲ ዝበለኩም ዓንዲት መገሻ ምኽላእ ገለ ላግዠሪ እዩ ባይዘወይ ኣብ ኤርትራ። መገሻ ምኽላእ፣ ኮንሰርትታት ምኽላእ እሱ ላግዠሪ እዩ። ኣብ መርዓ ከይተረፈ ከይፃወቱ ዝተኸልከሉ ስነ ጥበባውያን ይፈልጥ እየ። ሓቀይ እንዲ ዓንዲት? ኣብ ናይት ክለባት ከይተረፈ ኣብ መርዓ ከይተረፈ ከይደርፉ ዝኽልከሉ ስነ ጥበባውያን ነይሮም እዮም። ተረዲኹምኒ? ክሳብ ኣብዚ እዩ እቲ ጭካነን ክፍኣትን ናይቲ ስርዓት። ምክንያቱ ንዓኻ ጥሚብካ ኣይሰማዕካን፣ ንዓኻ ትሕቲ ሰብካ ከም ትኽደን ከም ትረግፅ ከም ትበልዕ ገይሩካ ኣይሰማዕካን። ሕጂ ንደቅኻ ከዓ ከጥብዮም። ስለዚ እቲ ፈተና ረእይዎ ብኸመይ እዩ ክሳዕ ዓቕልኻ ዝፀበካ ዝሓንቀካ እቲ ምልኪ። ሽዑ ገለገለ ሰብ ይገርመኩም ዋላ ጥዑይ ዝነበረ ሰብ ከይፈተወ ኣብቲ ናቶም መስመር ይኣትወሎም። ምክንያቱ ናይ ንበር ኣይትንበር ሃዋህው ትኣቱ። ደቅኻ ከተጥሚ ኣይትደልን ኢኻ፣ ኮንሰርት ኣይትሰርሕን ኢኻ፣ መገሻ ኣይትገይሽን ኢኻ። ካሴት ክተውፅእ ተሓሰብካ ብሳንሱር ብገለን ልብኻ የጥፍኡልካ። ድርሰት ተደረስካ ፊልም ይኹን ፅሑፍ ይኹን ብሳንሱር ገይሮም የትርፉልካ፣ ፈሊጦም ብዕላማ ማለት እዩ። እቶም ኣብቲ መንገድኻ ዝፀንሑኻ መለኽቲ ኣለዉ ካብ ላዕሊ ክሳብ ታሕቲ። ስለዚ ዓቕሊ ፅበት ንገለገሊኡ ሰብ የፅድፎ እዩ ክንብል እንከለና፣ ገለገለ ከዓ ኣሎ ብነብሱ ንምልኪ ከገልግል ወስላት ኮይኑ ዝፍጠር ሰብ ከዓ ኣሎ። ኣብቲ ምልክስ ተጠቃሚ ዝገብራ ንነብሱ ተረባሒ ዝገብራ ትምህርቲ ካድር ኪዱ ተባሂሎም ስነ ጥበባውያን፣ ኦኬ፣ ኣሽማት ብዘይ ምጥቃስ ፀገም የብሉን። ትምህርቲ ካድር ክትከዱ ኢኹም ይበሃሉ፣ ግዴታ እዩ ሕጂ። ሕጂ እቲ ግዴታ ክንድዚ ግዜ ኢኻ ትኸይድ ኢኻ ትበሃል። ክልተ ግዜ እዩ ነይሩ ተዘይተጋግየ ድሓነ። ሰለስተ ግዜ ድኸዱ ግን ነይሮም ብፍቓዶም። ሳልሳይ ዘገደዶም ዶ ይብሎም። ዓንዲት ሓቀይ እንደ ምናልባሽ ዓንዲት ምስ ወፃኻ ይመስለኒ እዚ ኩነታት እዚ ጋጢሙ። ግን ትምህርቲ ካድር ክልተ ግዜ ኺዱ ተባሂሎም ኮምፐልሰሪ ግዴታ እዩ ምሽ? ሳልሳይ ግዜ ብፍቓዶም ዝደገሙ ኣነ ክልተ ሰባት ይፈልጥ። እዚኦም ሕጂ ምልኪ ዘገደዶም ኣይኮኑን። እንታይ ደኣ ናይ ምልኪ ኣጫፈርቲ እዮም። ነቲ ምልኪ ሲ ክጥቀሙሉን ክርብሑሉን ኢሎም ፈሊጦም ነቲ ምልኪ ደስ ከብልዎ ትሕት ዝብሉ፣ ድሓር ከዓ ንሱ ክብ ዘብሎም ማለት እዩ። ግን ኩሉ ግዜ እዚኦም ሰባት እዚኦም ነቲ ናቶም ሶል፣ ነቲ ናቶም ሕልና ሸይጦም እዮም ዝነብሩ። እዞም ከምዚኦም ዝኣመሰሉ ሰባት ከምቲ ዓንዲት ዝብለኩም ዝፀንሐ ትምህርቲ ካድር ክበሃል ከሎ ቅድሚ ሰቦም ይስርዑ፣ ከይተባህሉ ሳልሳይ ራብዓይ ይደግሙ ምሽ? ድሓር ከዓ ከምቲ ዝበለኩም ንሓለፍቲ ሻሂ የስትዩ፣ ዋላ ዘይብሎም እንከሎ እየ ድብለኩም ዘለዉ የምስሑ፣ ዘይተሓተትዎ ሓሶት ብዛዕባ ዓንዲት ብዛዕባ ክስቶ ድዩ ብዛዕባ ክስቶ ድዩ ይቕልቡ ማለት እዩ። So ተኣመንቲ ይኾኑ፣ ናይቲ መላኺ ስርዓት ተኣመንቲ ይኾኑ። ሓሶት ነቲ ስርዓት እንዳቐለቡ ከዓ ስግኦም የሐጉሱ፣ ንስግኦም ይነብሩ ማለት እዩ። በቃ ብተድላይ ይነብሩ። ሽዑ ክእለት ዘይብሎም እንከሎ፣ ድምፂ ዘይብሎም እንከሎ ወፃኢ ይስደዱ፣ ኮንሰርትታት ይስደዱ፣ ከምቲ ዝብለኩም ዘሎ ረብሓታት ይረኽቡ። እዚኦም ሰባት እዚኦም ኣብ ኤርትራ ጥራሕ ኣይኮኑን ከምኡ ዝገብሩ ነይሮም፣ ኣብዚ ስደት ምስ መፁ እውን ከምኡ እዮም ዝገብሩ ዘለዉ። ናይ ቀረባ ግዜ ኣብነት ንምጥቃስ ናይ ድምፃዊ ቆርጫጭ ሙዚቃዊ ትልሂት ኣብዚ ስቶክሆልም ንመጀመርታ ግዜ ምስ ተሰርዐ ክጎናደብ ዝገበሩ ካብቶም ኣብ ኣስመራ ጀሚሮም ነቲ ስርዓት ሓሶት ዝቕልቡ ዝነበሩ ስነ ጥበባውያን ኣብዚ ግን ዘገደዶም ዘይብሎም እንተዘይሓሰኹም ዝብል ኤምባሲ ዘይብሎም ገዝኦም ገዝኦም ከይዱ ዝሃድን ዝገፍፍ ስርዓት ዘየለ ክነሱ ግን እቲ ናይ ምልኪ ናይ ባርያ ኣተሓሳስባ ኣብ ሓንጎሎም ሰሪፁ ከይሓሰቡ ክነብሩ ስለ ዘይክእሉ ሕሰብዎ። ሕልንኦም ኣዕቢሮም፣ ሕልንኦም ክሒዶም መሊሶም ናይ መሳርሕቶም ድምፃውያን እንጀራ ክዓፁ ደቂ ድምፃውያን መሳርሕቶም ከጥምዩ ኤምባሲ ዝኣክል ከይዶም ተጓዒዞም ብባቡርን ብመኪናን ነዳዲኦም ከሲሮም ቆርጫጭ ከምዚ ዓይነት ትልሂት ሰሪዑ ኣሎ ኢሎም ዝተዛረቡ ኣስማቶም ኣለና። ኣብ ከምዚ ከምዚ ሆቴል ይለማመድ ኣሎ ምስ ኮነ ከማን እቲ መደብ ከይተረፈ ክሳዕ ክንድዚ እዩ ዝበፅሕ እቲ ናይ ባርያ ኣእምሮ፣ ባዕልኻ ንባርያነት ፍቓደኛ ናይ ምዃን ኣእምሮ። እዚ ሕክምና ዘድልዮ እዩ። ብስነ ስርዓት ከይድካ እቲ መንታሊቲ ናትካ ካብ ስቶክሆልም ሲንድሮም ከማን ዝሓለፈ ፍቕሪ ናይ ባርነት ስለ ዝኾነ ሕክምና ከይድካ ምስ ሳይኪያትሪስት ክዘራረብሉ ዘለዎም ጉዳይ እዩ ማለት እዩ። ስለዚ ኣብ ኤርትራ ገጢሙና ዘሎ ናይ ምልኪ ተርእዮ ኣብ ኩለን እተን ትካላትን መሓውራትን በዚኦም ሰባት እዚኦም እዩ ዝነባበር እየ ክብል ደልየ ማለት እዩ። Thank you። እዚኣ ክውስኽ ደልየ። ንውሕ እየ ቅሪ። ሰመር ኣቐኒለይ ሰማር። እሞ ዮኒ ናባኻ ትሓተት ኣለካ ንዓንዲት። Thank you። እወ ማለት ሲ ዳርጋ ዕላል ዓይነት እንድዩ እንዳተማላላ ንዓንዲት ኣዳኽሞ ሕጂ ረኺብኩሞ ኣለኹም፣ በይኑ ረኺብኩሞ ኣለኹም ኣዳኽሞ። ኣይርከብን እዩ ዓንዲት። ናይ ኩሎም ስነ ጥበበኛታት ጌርና ንቕጥቅጦ ኣለና ምሽክናይ። ኣዳኽሞ ደርፊ ከይትብል ሕጂ ደርፊ ተልካ ሳቢና እየ ዝደርፋ። ዛራ ከምዛ ሰይጣን ሰይጣን እዛ ላይቭ ስትሪም ዓፂና ክንውዳእ ደሊኻና እዛ ቀፅል ዮኒ። ያ ኣነ ሲ ብዛዕባ ኣብ መንጎ ደራፋይን ስነ ጥበበኛን ዘሎ ፍልልይ ገለ ኢልና ሓንቲ መደብ ሰሪሕና ነርና ዝሓለፈ ቅንያት ኣብ ኤሪሳት ፎር ጃስቲስ ቅድሚ እዛ ኤሪ PM ምግባርና። እንታይ እዩ እቲ ሓሳብ ከኣሲ ከምዚ እዞም ስነ ጥበበኛታት ስነ ጥበበኛታት ተባሂሎም ከምዚ ዘይሰርሑ ከምዚ ዘይገብሩ ገለ ኢሉ ኩሉ ግዜ እቲ ህዝቢ ከምዚ ብርኽ ዝበለ ትፅቢታት ይገብረሎም እዩ ንኩሎም ስነ ጥበበኛታት ገለ ማለት እዩ። ሕጂ ብሓደ ዓይነ ክትሓስቦ ከለኻ ከዓ ዳርጋ ፌር ኣይኮነን እቲ ከምኡ ዓይነት ትፅቢት ምግባር ኣብ ነፍሲ ወከፍ ክራር ዝኸኣለ ሰብ ወይ ነፍሲ ወከፍ ከስሕቕ ዝኽእል ኮሜድያን ገለሲ ከምዚ ቀላሲ ናይቲ ሕብረተሰብ መራሒ ኣማእዛኒ ገለ ክኸውን ክትፅበዮ ብዕድመ ምብሳል የድሊ፣ ብፍልጠት ብተመክሮ ገለ ብዙሕ ነገር እዩ ዘሎ። ሕጂ ዋ ስነ ጥበበኛ እኮ ዓቢ ነገር እዩ። ስነ ጥበበኛ ማለት እኮ መራሒ ናይ ህዝቢ መራሒ ናይ ሃገር ገለ ማለት እኮ እዩ። ሕጂ ከመይ ገይሮም ከም ዝገብሩ ከመይ ገይሮም ከም ይብሉ ገለ ኢልካሲ ብዙሕ ግዜ ከምዚ ልዕሊ ዓቐኖም ዘሰክሞም ዓይነት ልዕሊ ዓቐኖም ዘሰክሞም ዓይነት ነቐፌታታትን ዘለፋን ገለ እውን እሰምዕ እሞ ካብኡ ተበጊሰ ከምዚ እንታይ ዝብል ሓሳብ መፂኒ፣ ከምዚ ኩሉ ሰብ ድዩ ስነ ጥበበኛ? ደራፋይ ስለ ዝኾነ ጥራይ ወይ ኮሜድያን ስለ ዝኾነ ከዓስ ኩሉ ሰብ ኣርቲስት እዩ ማለት ድዩ? ወይ ተዋሳኣይ ናይ ፊልም ስለ ዝኾነ ኣርቲስት ድዩ? እዚ ሞያዊ እዩ ምሽ? ማለት እታ ናይ ምውሳእ ሞያ ክኢልካያ ትዋሳእ ትኽእል፣ ገጸ ባህሪ ጽቡቕ ትላበሶ፣ ተእምን፣ ክትነብዕ ትኽእል፣ ክትስሕቕ ትኽእል፣ ዋላ ክሳብ ሽልማት ክትበጽሕ ትኽእል፣ ተዋሳኣይ ክትከውን ትኽእል፣ ኣዚኻ መስሓቕ ክትከውን ትኽእል፣ ገለ ደራፋይ ከኣ ከምኡ ገለ። እቲ ስነ ጥበበኛ ዝበሃል ግን ኪንዮ እዚ እዩ። እዚ ክእለት እዚ ሃሊካስ ካብኡ ንላዕልስ ክብጻሕ ዘለዎ ደረጃ እዩ። ከምዚ ስለ ዝኣተኻዮ እቲ ምዝንጋዕ፣ እቲ ሙዚቃ ገለ ጥራይ ኣይኮንካን። ሕጂ ኣብኡ ንክትበጽሕ ተኾንካ ከኣ እንታይ እቲ ስነ ጥበበኛ ከብለካ ዝኽእል ኩሉ ግዜ ነቲ ስኻ ትነብሮ ዘለኻ መድረኽ ወይ ዘበን ንዕኡ ብናይ ውሽጥኻ ድምፂ ጌርካ ክተንፀባርቖ ክትስንዶን ምኽኣል ማለት እዩ። ጥበብ ብዝተሓወሶ መገዲ ጥበብ ይህልወካ እሞ በቲ ጥበብ ጌርካ እዚ እቲ ንኾኖ ዘለና ሕጂ ኣብዚ ናትና መድረኽ ኣብዚ ናትና ዘበን እዛ ግዜና ሲ መንእሰይ ሲ መንእሰይ ምዃንሲ እንታይ ማለት እዩ? ሕጂ ብሓደ ኣብ ኤርትራ ዝነብር ዘሎ መንእሰይ፣ ኣብ ስደት ወፂኡ ዘሎ፣ ኣብ ኣገልግሎት፣ ኣብ ማእሰርቲ ሽግር ዝረኣየ ሰብ፣ ኣብ በረኻ ናይ ሳይናይ፣ ኣብ ባሕሪ እዚ ኩሉ ፀገም ዘወረዶስ እንታይ ማለት እዩ? ናብራ ስደት ከመይ ይመስል ሲ ጥበብ ብዘለዎ መገዲ ነዚ ፀሪቡ ድዩ ፀራባይ ተኮይኑ፣ ቀባኣይ ተኮይኑ ቀቢኡ ድዩ፣ ደራፋይ ተኮይኑ ከዓ ደሪፉ ድዩ ከምፃልና፣ ከሕስበና፣ ከስቆርቁረና፣ ከተሓሳስበና ምዝኽእል ከምቲ እቶም ኩሎም ባህራት ስነ ጥበበኛታት እቶም ናይ ብሓቂ ስእልካ ባህር ደይኮነ ነኒ ዝመፀ ሲ እቶም ናይ ብሓቂ ድፍረት ትብዓት ገለ ወሲዶም ነዚ ዝገብሩ እዚኦም እዮም እቶም ስነ ጥበበኛ። እዚ ንክትገብር ከዓ ወኒ፣ ተወፋይነት፣ በቃ ናይ ውሽጥኻ ፃውዒት ገለ እዩ ዘድልየካ እምበር ከምዚ ረብሓ መክሰብ ገለ ኣይኮነን። እንታ ዓንቶይ ኣቐዲመ ዝሓተትኩም ሕቶ ሕጂ ዓንዲት ወላ ኢሳያስ እውን ምሳና ከሎ ሲ እንታይ ዓይነት ዋጋ ክፍለኩም ዝብለኩም ዝነበርኩ እዚ ዋጋ እዚ እንዳኸፈልካ ትኸይድ ማለት እዩ። ኣንጻር ረብሓኻ ምኻድ ገለ ማለት እዩ። ንስለ እቲ ዘለኻዮ መድረኽ፣ ንስለ እቲ ኣብ ውሽጥኻ ድቃስ ዝኸልኣካ ነገር ንዕኡ ክትብል። ዓበይቲ ስነ ጥበበኛታትና ሕጂ ሲ በዓል ወዲ ትካቦ እቶም ዝበለጹ ኣርቲስት ኣብ ኣሜሪካ ንኣብነት ዕረፍቲ ክረክብ ዘይግብኦ ብዕድመታት ናይ ኮንሰርትታትን ናይ መርዓታትን እንተሎ ኮይኑ ስነ ጥበበኛስ ወዲ ትካቦ ይኸውን ነይሩ ብዘይቀልዓለም። ግን ካብ ኩሉ ነገር ርሒቑ ኣብተን ናይ ፍትሒ ኣብተን ናይ ገለ ስሕት ኢሉ ጥራይ ይመጽእ። እንታይ ዓይነት ፋይናንሻል ዋጋ ሕጂ ከፍለሉ ኣሎ ነዚ? ካስ ምግማቱስ ቀሊል ይኸውን ማለት እዩ። ኩልኹም ዋላ ዓንዲት ኣለኻ ዋላ እቶም ካልኦት ኩሎም ኣብ ናይ ፍትሒ ደንበ ዘለኹም። ስለዚ እንታይ ምዃኑ እቲ ተኣምነሉ ብዘየገድስ ማለት ሲ ኣብቲ ንሕና ንኸዶ ዘለና መገዲ ናይ ቃልሲ ምሳና ዲኻ ክትሰማማዕ ምሳና ዲኻ ከይትሰማማዕ እሱ ካልእ ኣርእስቲ እዩ። ግን ነቲ ናይ ውሽጥኻ ፃውዒት ንዕኡ መሊሱ ብኡ ተደሪኹ ነቲ ዘለኻዮ ግዜ ነቲ ዘለኻዮ ዘበን ክምልስ ወይ ክውክል ዝኽእል ዓይነት ፈጠራዊ ስራሕ ክትሰርሕ ትኽእል ተኾንካ ስነ ጥበበኛ ክንብለካ ንኽእል። ስነ ጥበበኛ ወይ ስነ ጥበባዊ ዓንዲት፣ ስነ ጥበባዊ ዮሃንስ፣ ስነ ጥበበኛ ክስቶ እከለ ገለ እንዳበልካ ክትፅዋዕ ትኽእል። ኣይኮነን ግን ደራፋይ ዓንዲት፣ ደራፋይ መን ክንብሎ ኢና? ዝኾነ ይኹን ደራፋይ ክስቶ፣ ተዋሳኣይ ተኮይኑ ከዓ ኮሜድያን፣ መስሓቕ፣ መዘናግዒ ገለ ጥራይ ይኸውን። ሕጂ እቲ ኣርቲስት ምዃን ሲ ከምዚ ንሕና እውን ክንጥንቀቐሉ ኣለና። ኣብቲ ከም ህዝቢ ክንዛረብ ከለና ሲ እንታይ እዮም ኮይኖም ኣርቲስት ተባሂሎም፣ ኣርቲስት ተባሂሎም ክንብል ከለና ሲ ከምዚ ብስለት ይሓትት እዩ፣ ተወፋይነት ይሓትት እዩ። ከምዚ መንፈሳዊ ኢኻ፣ መንፈሳዊ ተወፋይነት እውን ዘለዎ። እቲ ኣርቲስት ምዃን ማለት ሲ ከምዚ ናይ ገንዘብ ዋጋ ክትከፍለሉ፣ ናይ ጉልበትካ፣ ካብ ስድራኻ ግዜ ምጥፋእ ገለ ጥራይ ደይኮነስ ከምዚ ንብሎ ዘለና ኖ፣ ካብ ኩሉ ነገርካ ምርሓቕ ማለት እዩ። ግዜ ናይ ስድራኻ፣ ካብ ህይወትካ፣ ካብ እምነትካ፣ ካብ ገለ መዓት ዋጋታት ዘኽፍለካ ነገር ስለ ዝኾነ፣ እቲ ቀንዲ ከምኡ ዘግብረካ ከዓ እቲ ኮንቪክሽን፣ በቃ እቲ ተወፋይነት ኣብቲ ስኻ ትኣምነሉ መትከል ስለ ዘሎ። That's why ከዓ እቶም ዓበይቲ ስነ ጥበበኛታትና ካብ በዓል ባርያ ጀሚርካ ኩሎም እቶም ክሳብ ሕጂ ከዓ ኣርኣያ ትኾኑና ዘለኹም፣ ከም በዓል ዓንዲት ከዓ ናይ ብሓቂ ሓደ ካብኦም ኢኻ እውን ዓንዲት እሞ ብልቢ ከመስግነካ ይፈቱ። ምኽንያቱ ንዓኻ ዘርብሓካ ነገር ከም ዘይምዃኑ ይርድኣኒ እዩ። ስኻሲ ዋላ ኣብቲ ስደት ኣብ ውሽጢ ኤርትራ ከለኻ፣ ብስሬኻ ብዓቕምኻ ዘመስከርካ ኣርቲስት ኢኻ። ስለ ባህላዊ ጉዳያት ስለ ዝተሳተፍካ ወይ ኣብ ገለ ስለ ዝሰራሕካ ኣይኮንካን እቲ ዝነበረካ ህቡብነት፣ ዝነበረካ ተፈላጥነት ነይርካ። ኣብ ቴሌቪዥን እውን ርኢናካ ኣይንፈልጥና። ዓንዲት እንታይ ይመስል ዝፈልጥ ሰብ እውን ኣይነበረን። ከምዚ እዩ ዝመስል ገለ ይበሃል። ዝበዝሐ ሰብ ኣብ ደገ ምስ ወጻኻ እዩ እቲ ስእልኻ ዝርእዮ እንታይ ከም ትመስል ገለ። ኣብ ደገ ወጺኻ እውን ከምኡ ክትገብር ትኽእል ነይርካ ኢኻ። ግን ኣብቲ ደገ ወጺኻ እውን ከምቲ እቶም ካልኦት ዝገብርዎ እቲ ናይ ባህሊ፣ እቲ ናይ ፍቕሪ፣ እቲ ናይ ገለ ኣብኡ እውን ተወዳዲርካ መኪትካ ገለ ኣዝዩ ጽቡቕ ዝኾነ ስራሕ ገለ ትሰርሕ ኣለኻ ገለ። ካብኡ ዝተፈለየ ከዓ እቲ ናይ ውሽጥኻ ፃውዒት ዝቐሰቦ ከዓ እቲ ትሰርሖ ዘለኻ እቲ ስነ ጥበበኛ ከብለካ ዝኽእል ስራሓት ማለት እዩ። ዋላ ውሽጢ ኤርትራ እውን እታ ተናፋቒ ዓርከይ ትብል ሕጂ ናይ ብሓቂ ከምዚ ዋላ ንዓይሲ ባዕ ዝወድሲ ገለ ዘበለትኒ ደርፊ ማለት እዩ። ኣዝዩ ፍሉይ ኮይኑ ዝተሰማዓና ኣብቲ ግዜ እቲ ነቲ ኩልና ዝስማዓና ዝነበረ ምኽንያት 2010 ገለ ከባቢ ከምኡታት እዩ ነይሩ እንድዒ 9 ገለ ኣብ ሽዑ ግዜ እዩ ዝዝክራ እታ ደርፊ። ሕጂ ምስቲ ብዝሒ ናይ ስደት ዝነበረ ኣንታ ሕጂ ከዓ ክስቶ ከይዱ ሕጂ ከዓ ክስቶ ከይዱ ገለ ትበሃሎ ኣብቲ ገዛውትኻ ኣዕሩኽትኻ መሳርሕትኻ ሕጂ እቲ መንእሰይ ኮንካ ዝስምዓካ ባዶነት ምሽ ኣሎ ኩሉ ሰብ እንዳተቐንጠበ ክኸይድ ከሎ ካብ ጎንኻ ሕጂ እታ ተናፋቕ ዓርከይ ኢልካ ክትደርፍ ከለኻ ሲ ነቲ ኩልና ዝስምዓና ዝነበረ ነቲ ናይ ግዜናስ ሰኒድካዮ ሰኒድካዮ ጥራይ ዘይኮነኻ ጥበብ ብዘለዎ ብልሓት ብዘለዎ መገዲ ገለ ምሽ ልብና ከዓስ ብዝትንክፈና ንዓና ንኩሉ ግዜ ገለ ማለት እዩ። ሕጂ እቲ ከምዚ ክትገብር ከለኻ ኣርቲስት ከብለካ ይኽእል ማለት እዩ። እምበር ስኻ እኮ ኣድሃ ኩሪዐ ሕቡነ ገለ መለ ኢልካ እኮ ክተብል ትኽእል ነርካ ኢኻ ሽዑ ምሻ ኣሎ ከምዚ ጥልዕ ጉንብስ ክትብል ትኽእል ነርካ ኢኻ። ብኡ ጌርካ እውን ካልእ ረብሓታት ትረክብ ምኽኣልካ ነይሩ። እሱ ግን ኣርቲስት ኣይመበለካ ነይሩ፣ ስነ ጥበበኛ ኣይመበለካ፣ እቲ ደራፋ ኣይመበለካ ነይሩ ኢለስ ይሓስብ። እዚኣ እያ እቲ ሓሳበይ እሞ ገለ ሪስፖንስ ናትካ ሕቶ ኣይኮነን ከምዚ ርእይቶ እየ ድገልጽ ዘለኹ እሞ ዝኾነ ትውስኾ ዋላ ሰምሃር ወይ ዓንዲ እንተሎ ጽቡቕ። ሳሚት ትብል ዲኺ ዋላ ክሓልፈኪ? እዋ ንስኻ ትዓቢ ዓዲ ቀጽል ጥራይ። ያ ከምዚ ዝበልካ ዮናታን ሓወይ እንታይ መስለካ ኩሉ ግዜ ሲ ኣብቲ መጀመርታ ገሊፅካ ኢኻ ኩሉ ግዜ ኣብ ስነ ጥበብ ክትኣቱ ከለኻ ዝኾነ ሳብጀክት ዋላ ኣብ ዓለም መፂኻ ዝኾነ ሳብጀክት ክትመሃር ከለኻ ትኽልካ ሳብጀክት ምሃር ኣይኮንካን ጅምር። መጀመርያ ናይቲ ሳብጀክት እንታይ ምዃኑ ኢኻ ትላለዮ። እንታይ እዩ ናቱ ጥቕሚ፣ እንታይ እዩ ሓደገኛነቱ፣ ከመይ ክትጥቀሞ ኣለካ፣ እንታይ ክትኮን ኣለካ፣ እንታይ ክትመስሎ ኣለካ። ሕጂ ንሕና ሓቂ ዘረባ እቲ ስነ ጥበብ ዝበሃል ከም መሰረቱ እቲ ስነ ምግባር ናቱ ስነ ጥበባዊ ኮይኑ እንታይ ክገብር ኣለዎ እውን ደስተምሃረና ሰብ የለን። በቃ ከምዛ ድበልካዮ ዓንተወይ ኣብ ጎደናታት ትደርፍ፣ ደገ ገዛውትኻ ንፉዕ ተኢሎምኻ ብኣ ጌርካ ትመፅእ፣ ደርፊ ተውፅእ። እቲ ስነ ጥበብ ካብ መሰረቱ እንታይ እዩ ከገልግል ዘለዎ፣ ንሮንግ ሳይድ እንድሕር ጠቂምካሉ እንታይ ኣፌክት ከምፅእ ይኽእል፣ ከመይ ክዓቢ ኣለዎ ገለ። ሕጂ እቲ ዘዕርቐካ ነገር ናትና ናይ ስነ ጥበባውያን ናይ ዓድና ተሓንኪሉ እዩ፣ ብጣዕሚ ተሓንኪሉ ማለት እዩ። ሕጂ ዓበይቲ ኣለዉ ስነ ጥበባውያን፣ ዋላ በዓል ባባ ተወልደ ረዳ ገለ ክትዕልል ከለኻ እቲ ሶም ዝዓበይሉ ኣካይዳ እቲ ናይ ስነ ጥበብ እንታይ ነይሩ? ዋላ ብስተጅ ክትድይብ ከለኻ ፅፍርኻ ኳሌታኻ ገለ ይርአ እንድሕር ደኣ ካብቲ ዲሲፕሊን ንሓደ ደራፋይ ስነ ጥበባዊ ከብሎ ዝኽእል ቁሩብ ጎዲልካ ኣለኻ፣ ኣርኣያ ከብለካ ዘይክእል ነገር ከም ስርዓት ስጎግ ማለት ይኸውን። ስጋብ ከምዚኦም ማለት ሲ ጥንቁቓት ነይሮም እቶም ኣቦታትና ማለት እዩ። ሕጂ ኣብ ኣካዳድና ዋላ መፂኻ ኣብ ስተጅ ተሪኢኻዮም ልክዕ ነቲ ህዝቢ ሕጂ ክዳንካ ሓደ ዓይነት ትገብር ከለኻ ማለት ከምዚ ኣካዳድና ትምስጦ ኣለኻ ማለት እዩ። ግን ሓደ ምዃንካስ ብኡ ጥራይ መልእኽትኻ ትሕልፍ ኣለኻ ማለት እዩ። ሕጂ በቲ ደርፊ ጥራይ ዘይኮነ ብኩሉ ዓይነት እቲ ናትካ ሕጂ ስነ ጥበባዊ ንባዕሉ ኣብ ውሽጡ ሓድነት እንታይ ምዃኑ ከይፈለጠ ንባዕሉ እንዳተባላልዐ ንህዝቢ ሓደ ኮይኑ ኢሉ ክጉስጉስ ኣይኽእልን። ከቢድ እዩ። መጀመርያ እቶም ንስኻ ትጉስጉሰሎም ነገራት ንስኻ ክትመስሎም ክትክእል ኣለካ። ትርጉሞም ክትርድኦም ኣለካ፣ ክትፈልጦም ኣለካ ማለት እዩ። ደሓር ንሰብ ጥቕሙ እንታይ ምዃኑ ከተረድእ ትኽእል ኢኻ ማለት እዩ። ሕጂ ኣብዚ ናትና ኣብ ስነ ጥበብ ብጣዕሚ ተሓንኪሉ እዩ ማለት እዩ። ግን ኣቢልካ ኣቢልካ ኣብዚ ናትና ሕጂ ዝረኣናዮ እንታይ እዩ? ናይ ቀደም ስነ ጥበባውያን በዓል የማነ ባርያ ገለ ተሪኢኻዮም ሲ ኣብ ሕማቕ ግዜ ከሎ ሕጂ የማነ ባርያ ኣብ ስዑድያ ድያ ገለ ደረፋ ደርፍላ ኣብ መንጎ ጀብሃን ሻዕብያን ገለ ዝነበረሉ ኲናት ንክልቲኦም ሳይድ ከይሓዘ ዝኸደሉ ዕላል ኣሎ። ስጋብ ንሱ ኣብ ሓዘን ክኣቱ ከሎስ ሰብ ኩሉ ይወፅእ ነይሩ ካብቲ ገዛ ገለ ይብሉኻ። ብክልቲኡ ተፀሊኡ ማለት እዩ። እሞ ምስቲ ዝነበረ ኩነታት ገለ ግን እቲ ሓቂ እታ ንዑ ትረኣዮ ዝነበረት ኣሚኑ ስለ ዝኸደ ስጋብ ሕጂ እቲ ኣብ ዓድና ዳርጋ ካብቶም ቀዳሞት ንጉስ ዝበሃል ሄሮ ክትብሎ ትኽእል ሰብ ንሱ እዩ። ሕጂ ኣብ ዓለም ኩሉ ሰብ ሄሮ ክኸውን ይደሊ፣ ግን እቲ ናብ ሄሮ ከብፅሖ ዝደሊ ነገር ከዓ ደፊሩ ክገብሮ ኣይደልን። ሕጂ እቲ ካልኩሌሽን ድሕር ርኢኻዮ ኣብ ዓለምና ኩሉ ግዜ ሄሮ ዝተባህሉ ሰባት ወይ ቀየርቲ ዝኾኑ ሰባት ዝገበሩ እዮም እምበር ትም ዝበሉ ይኮኑ። ደፊሮም ንኩነታት ዝበድሁ ኣብ ሓደ መድረኽ ሓደ ቀያሪ ነገር ዘቕረቡ እዮም። ሕጂ ንሕና ኩሉ ግዜ እንታይ ይረኣና ነይሩ መስለካ? ዋላ ኣብዚ ምስ መፃና ሕጂ እቲ ትሪኦ ነገር ዋላ ክትዛረብ ትደሊ። ሕጂ ስነ ጥበባዊ ግደፎ፣ ስነ ጥበባዊ ዮናታን ሓወይ እንታይ ድገብር መስለካ? ግደፍ ዶ ዘለዎ ብሕጂ ዝመፅእ እዩ ኣሚቱ ክነግር ዝግብኦ። እዚ እዩ ካብ ሰብ ፍሉይ ከብሎ ዝኽእል ነገር ማለት እዩ። ግን ንሕና ነቲ ዘለናዮ እውን ክንዛረብ ኣይከኣልና፣ ነቲ ንነብሮ ዘለና እውን ሲ ክንነግር ኣይከኣልና። እዚ ሕጂ እንታይ እዩ? ገሊኦም ከዓ ራእዮም ነቲ ዘሎ ከማንሲ ዘየለ ገይሮም ይነግሩና ኣለዉ። ከም ዘየለ በቃ ካልእ ገይሮም። ሕጂ እዚ ዓቢ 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 እቲ ናይ ስነ ጥበብ ጉዳይ እንታይ ምዃኑ ዘይምፍላጥ ማለት እዩ። ኣነ ኩሉ ግዜ ብሓንጎለይ ትመፅእ ነገር ኣላ። እንታይ እያ ትመፅእ መስለካ? መጀመርያ ኣብዚ መፂና ደንበ ተቃውሞ ክንኣቱ ከለና ርእየዮ፣ እቲ ኣውሪደ ኣደይበ ኩሉ፣ ዋላ ብዙሕ ሰብ ሽዑ እንታይ ይብለኒ ነይሩ፣ እንጀራኻ ክዕፀ እዩ፣ ከምዚ ክትከውን ኢኻ፣ ከምዚ ክትከውን ኢኻ። ግን መጨረሻ እንታይ ድብል ክስታይ ኣንቢበ ርኢ ነይረ መስለካ? እቲ ምስ ረኣኹ ኩሉ እቲ ነገር፣ ዋ፣ እግዚኣብሔር ዝፈጠራ ነብሲ ሲ እንታይ ኮይና እያ እሞ ጠምያ ክትሓድር? መን እዩ ከጥምየኒ ንዓይ? መዓት እንስሳታት፣ መዓት ገለ ከማንሲ ድምእርርዎ ደይብሎም፣ ስራሕ ደይብሎም ሲ ሰብ እንዲ ኣነ ዋላ ካብ ደርፊ ዓለም እንድሕር ደኣ በቲ ተዛረብክዎ ሓቂ እንድሕር ደኣ እቲ ህዝቢ ንዓይ ነፂልኒ፣ እንታይ ፀገም ኣለዎ? ሰሪሐ ዘይበልዕ ከም ሰበይ፣ ሓፈትፈት ደይብል ዋላ ካልእ ስርሐይ ደይገብር ኢለ እቲ ስጉምቲ መጀመርታ ወሲደዮ ማለት እዩ። ሕጂ ድሕሪኡ እንድሕር ርኢኻ ከዓ እንታይ ትመፅእ እታ ሓቂ? ኦኬ፣ ወላ ደሪፈ ደሪፈ 1 ሚልዮን ኣኪበ እንድሕር ውሽጠይ ዕጋበት ዘይብሉ መዓስ እየ ክበልዖ? ተረዲኻኒ? ወይ ኣነ 1 ሚልዮን ኣለኒ ማለት፣ ሓደ ጥቓይ ደሎ ከዓ ሓቂ ደሓዘ 3 ቅርሺ ኣለዎ ማለት፣ ኣነ 1 ሚልዮን ስለ ዘለኒ ሓሙሽተ ባኒ በልዕ ማለት ኣይኮነን። ንሱ ሓንቲ ባኒ ክገዝእ ተኺሉ፣ ኣነ ሓሙሽተ ባኒ ክገዝእ ተኺለስ፣ ሜይቢ እታ ሓንቲ በሊዐ እተን ኣርባዕተ ይጉሕፎ ንኸውን እምበር፣ ልዕሊኡ በሊዐ ክሓድር እየ ወይ ገለ ማለት ኣይኮነን። ስለዚ ዋላ እቲ ብዝተሓተ ነገር እውን ከም ሰብ ሳርቫይቭ ክትገብር ከም ትኽእል ትፈልጥ ማለት እዩ። ኣቢልካ ኣቢልካ እንድሕር ርኢኻዮ ግን መጠረሻ ህይወት ናይ ወዲ ሰብሲ ኣበይ እዩ ኢኻ ትብል? ኣብ እግዚኣብሔር እዩ። ሕጂ ናብ እግዚኣብሔር ክንከይድ ከ እንታይ ሒዝና ኢና ክንከይድ? ሓቂ። ምክንያቱ ድሕሪኡ ድመፅእ ንፅበዮ ህይወት ስለ ዘሎ። ተኸፈእስ ሓቂ ንሕዝ፣ ኣይንሕሱን ማለት እዩ። ሕጂ ትም በል ድብሉኻ ሰባት ከ ኣለዉ። ሕጂ ኣብ ጉዳይ ዓድኻ እንድሕር ደኣ ትም ትብል ኮንካ፣ እታ ዝኸፍአ፣ እታ ዝሓመቐት ነገር ሰብ ክዛረበላ ዘለዎ ኣብ ጉዳይ ዓዲ እያ። ምክንያቱ ኣነ ሕጂ ርኣየኒ፣ ካብ ጉዳይ ዓደይ ትም ንበል ኣይንዛረብ ንብል ሰባት ስለ ዝበዛሕናስ፣ ኣብ እንዳ ሰብ ዓዲ መፅየ እየ ኣጣይበ ዘለኹ። እዚ ንባዕሉ ከምዚ ጋሻ ኮንካ ምሽ እንዳ ሰብ ገዛ ትኸይድ ኢኻ፣ ዋይ ኣታ ፃይበሎም ዶ ኸውን ጌርካ ተሰኪፍካ ትሓድር። ከምኡ እዩ ክንስከፍ ድግበኣና። እዚስ ናይ መዋእል መናበሪና ደይኮነሲ፣ ኣብዚ ኣነ ሕጂ መፅየ ንሓደ እንግሊዛዊስ ኣፃይበሉ ከም ዘለኹ እዩ ክሓስብ ዘሎ። ሕጂ ከመይ ገይረ ጉዳየይ ፈቲሐ ተረዳዲአ ዓደይ ደኣ ክምለስ ክሓስብ ኣለኒ እምበር፣ ኣብዚ ጣጢሐ መሊሰ ነቲ ናብዚ ዘሳጣሓኒ ሰብ እንድሕር ይድግፍ ኮይነ፣ ርኣየቲ ናይ ውድቀት ውድቀት ማለት፣ ተረዲኻኒ? ተገምጢልካ ካብቶም ንነብረን ዘለና ሃገራት ደሓገዙኻ ገንዘብ ደሃቡኻ ድዩ በትን በቲ ኢልካ ናይ ስራሕ ዕድል ፈጢሮም ዘንብሩኻ፣ ንዕኦም ዓሚፅና ተገምጢልናስ ነቲ ደሳጎጎና ሰብ ንሕግዞ፣ ነቲ ደሳጎጎና መንግስቲ ንዕኡ። ካብዚ ድዓቢ ውድቀት ኣሎ? ካብዚ ድዓቢ ክሕደት ኣሎ? ንዓኻ ተፀጊምካ መፂኻ ደፅለለካ ሰብሲ፣ እንደፅለለካስ ተገምጢልካ ንዑ ብድሕሪኡ ሓሲኻ ካብኡ ገንዘብ ወሲድካስ ነቲ ኣሕሊፉ ዝሃበካ መንግስቲ ትሰድድ መሊስካ? ሕጂ እዚ እዩ እቲ ጌጋ። ኣብ መጨረሻ ሕጂ ኣብ ዓለም መፂኻስ እንታይ ጌርካ ዝብል ሕቶ እዩ ዝመፀካ። በሊዕኻን ሰቲኻን ጥራይ እንተኸድካ፣ ርክብካ ምስ ሽቓቕን ምስ ብያትን ጥራይ ነይሩ ማለት እዩ። ምስ መን ተራኺበ ክትብል ኢኻ? ሕጂ ከይገበርካ እንድሕር ኬድካ ከዓ እቲ ዝኸፍአ ማለት እዩ። እንድሕር ወላ ሓንቲ ከይገበርካ፣ ከምዞም ትም በል ድብሉካ፣ ሕጂ ትም ተልካ ወላ ሓንቲ ከይገበርካ ተኸድካ፣ ወላ ንኣምላኽ ኢኻ ኣሸጋሪ። ምስ ሞትካስ ኣምላኽሲ ብግብርኻ እዩ ዝፈርደካ። እንድሕር ትም ኢልካ ከድካስ እንታይ ጌርካ እዩ ክፈርደካ? ዋላ ንዑ ክፈርዶ ከተሸግሮ ኢኻ። ተረዲኻኒ? ሕጂ ካብ ትም ምባል ከማን፣ እዞም ትም በል ድብሉ፣ ትም በል ድብሉ ኣይንብልን ኢና፣ ንሕና ኣብ ጉዳይ ዓድና ትም ኣይንብልን ኢና። ካብ ትም ምባል ከማንሲ ከምዞም በኸይቲ ድበኺ ደለዉ ምብካይ ይሓይሽ። ተኸፍአ ኣምላኽ፣ ኦይ፣ እንዳበኻኻ ሰይደካስ፣ እንዳበኻ ከዓ ተመፂኻ መፂኻ ነዛ ወዲ ወዲስ ኣብ ገለ ከቐምጠካ ከማን ኣይጭነቕ። ንእሽተይ ቆልዓ ወዲ፣ ኣብ ሰከንታት ኣምላኽ ፈጢርካ ነዛ ዓለም እንዳበኸኻ መፂኻ ትም ኢልካ ክትምለስ ቁሩብ ኣይትሓፍርን? ንኣምላኽ ንኽፈርድ ዋላ ኢኻ ከተሸግሮ ከም ዝኽእለካ ፅንሕ። ፅባሕ ንጎስ ብዝገበርካዮም ተዛረብካዮ እንድሕር ፈርደካ ኮይኑስ፣ ዋላ ንኣምላኽ ኢኻ ኣሸጋሪ እንድሕር ትም ትብል ኮንካ። ስለዚ እቲ ትብሎ ዝግባእካ ነገር ክትብሎ ጥራይ ዘለካ፣ እቲ ልብኻ ዝኣመነሉ ነገር ትብሎ። ብሰባት ዝቕየር ህይወት የለን፣ ብሰባት ትሓልፍ ህይወት የለን። ኩሉ ግዜ ሕልፈትን ፀገማት ተመፂኡ መርሃዊ ካብ ኣምላኽ እዩ፣ ሽግር ተመፂኡ መፍትሒ ካብ ኣምላኽ። እግዚኣብሔር ከም ዝኣመነ ከም ዝወለደካ ከዓ ሓቂ ተሒዝካ ንዕኡ ሒዝካ ማለት እዩ። ንዕኡ ተሒዝካ ከዓ ልዕሊኡ ሓያል ከም ዘየለ ፈሊጥካ ኣብዚኣ ጥራይ ክትዓጾ ትኽእል ኢኻ ሓቂ ክትዛረብ ከም ትኽእል። ስለዚ ከይጠሚ ከይጸሚ ኢሉ ፈሪሑ ካብ ሓቂ ዝተኣለየ ሰብ ተሎ ንሰባት ክብል ምስ እግዚኣብሔር ይበኣስ ኣሎ ማለት እዩ። እንድሕር ደኣ እቲ ብትኽክል ርሑቕ ከይከድና ተረዲእናዮ ግን ኣብ ጎኒ እግዚኣብሔር ምዃን ማለት ኣብ ጎኒ ሓቂ ምዃን ማለት እዩ። ጎኒ ሓቂ ምዃን ማለት ከዓ ሰዓራይ ጽባሕ ንግሆ ብኽብሪ ተዘካራይ ሰብ ምዃን ማለት እዩ። ስለዚ ደፍርሕሲ የብልናን ማለት እዩ። ትኽክል። ዋላ ኣብ ርእሲ እዚ ትብሎ ዘለኻ ሲ እቲ ሳይለንት ምዃን ወይ ስቕ ምባል ጥራይ ነይሩ እንተዝኸውን እውን እኮ ሓደ ነገር እዩ ነይሩ። ሕጂ ስቕ ጥራይ ደይኮኑ ዝብሉ ዘለዉ ብዙሓት ሰባት ግን ኣንጻር እቲ ዝዛረብ ዘሎ ሰብ፣ ኣንጻር እቲ እሶም ዝኣምኑሉ ሓቂ ዝዛረብ ሰብ ንዕኡ ንኸውድቑን ንዕኡ ከነውሩን ክጽዕሩ ክትሪኦም ከለኻ ብጣዕሚ እዩ ዝገርመካ። ሕጂ ከምቲ ኩሎም ዝዛረብዎ፣ ኩልኻ ትፈልጦ፣ ኩልኻ ዝሓለፍካዮ ህይወት ከምዚ እኮ እዩ ነይሩ፣ ከምዚ ሽግር ኣሎ፣ ህዝብና ጻገም ኣሎ፣ በቃ እዚ ሲ ደው ክብል ኣሎ፣ ክቕየር ኣሎ፣ ክመሓየሽ ኣሎ ክትብል ከለኻ ንስኻ ሕጂ እቶም ምሳኻ ሓደ ዓይነት ተመክሮ ኣሕሊፎም ዝመጹ ኣሕዋትካ ብጾትካ ንዓኻ ከም ሓደ ከዳዕ፣ ከም ሓደ ጠላሚ፣ ከም ሓደ ሓሳዊ ገለ ዓይነት ገይሮም ከጸልሙኻ ክትርኢ ከለኻ ከምዚ ናይ በደል በደል እዩ ምሻለካ። ከምዚ ስቕ ምባል ጥራይ ንባዕሉ ከይኣክል እቶም ስቕ ዝበሉ እውን ጽቡቕ እዮም ዝገብሩ ዘለዉ ኣይኮና እንዲና ንብል ዘለና። እቲ ስቕ ምባሎም ጥራይ ሲ ከም ዝሞቱ ኢና ንሪኦም ገለ። ኣብ ርእሲ እቲ ስቕ ምባል ግን ካብኦም ዝኸፍኡ ከኣስ ኣለዉ። በቃ ከምዚ ዓይንኻ ዘንቁሩኻ ኣሉ ቀጣን ዝብሉ ነቲ ኣንቋሪኦም ከኣስ ኳሓሊና ኢሎም ዝሰግዱሉ ገለ ነቲ ከምዚ ስኻ ከምዚ ከማኻ ካልኦት ስነ ጥበበኛታት ትገብርዎ ዘለኹም ስራሕ ከኣ እዞም ከዳዓት ተመዊሎም ክስታይ ኣቢሎም ገለ እንዳበልካ ሲ በቃ ዘይስሙ እንዳሃብካ ነቲ ኣርቲስትን ነቲ ተቓላሳይን ብሓፈሻ ብዙሕ ጸለመታት ክግበር ክትርኢ ከለኻ ናይ ብሓቂ እዩ ዘተሓሳስበካ። እቲ ከብዲ ደጉራጉራ ዝበሃል ሲ ከምዚ ክሳብ ክንደይ ንፈላለ ኣለና ዋላ ከም ህዝቢ ሲ ኣዝዩ እዩ ዝገርመካ። ሕጂ እቲ ዝመስለካ ነገር እኮ ኣሎ። እቲ ውሽጢ ኤርትራ ከለኻስ እቲ ውሽጢ ዘሎ ሰብ በቃ ጸቕጢ ስለ ዘሎ ኩሉ ክዛረብ ዘይክእል እምበር ክዛረብ ዕድል ተዝወሃብ እኮ እዚ ሰብ መተንፈሰ ትብል። ግን ምስ ወጸ ኣብ ደገ ክዛረብ ዕድል ምስ ረኸበ ኸኣ ኩሉ ሓደ ኣይኮነን። ገለ ምሽ ዋ ጽቡቕ ኒና ኔርና ማለት ደይ ድኽነት እዩ እምበር ኢሉስ ዓይንኻ ዘንቁረካ። ንእስነቱ ኣብ ከርተትን ኣብ በረኻን ኣብ ማእሰርትን ዘሕለፈ ሓደ መንእሰይሲ ኣነ እንታይ እሞ ደይ ናይ ናብራ ሽግር ጥራይ ዘለኒ ክብለካ ከሎ ጻዕዳ ሓሶት እዩ እዚ። ሕጂ ናይ ናብራ ሽግር ሲ ኣብ ተሃድሶን ኣብ ማእሰርትን ኣየብልዮን እዩ። ናይ ናብራ ሽግር ክራይ ገዛ መኽፈሊ የውሕዶ ኸውን ወይ ከብዱ ክመልእ ኣይክእልን ይኸውን። እዚ እቲ ናይ ናብራ ሽግር ገለ ዝበሃል ኣብተን ካልኦት ሃገራት ኣሎ። ኣብ ካልኦት ሃገራት ኣፍሪቃ እቲ ናይ ብሓቂ ናይ ቁጠባ ጸገም ገለ ኣሎ። ዋላ ኣብቲ ገሊኦም እኮ ዋላ እቲ ርድኢት እንኮላይ እዩ ዝጎድል። ዋላ ኣብቲ ዑቕባ ክሓቱ ከለዉ እኮ እዮም ዋላ ነቲ ኬዞም ጥዑይ ገይሮም ክገልጽዎ ድጽገሙ። ምሻሉ ከምዚ ክሕስዉ ገለስ ዘድልዮም ኮይኑ ይስምዖም። በቃ ከምዚ ኣልዕል ኣቢልካስ መንፈሳዊ ነይረ ወይ ጅሆባ ነይረ ትብል ገለ ንኣብነት ሕጂ ኣብ ማእሰርቲ ኣብ ገለ ክንደይ ጸገም ከም ዘይሕለፍካ ክንደይ ሽግር ከም ዘይሕለፍካ እሱስ ከም ንቡር ትወስዶ ማለት እዩ። እዚ ደኣ እሞ እንታይ ክዛረበሉ፣ እዚ ደኣ እሞ ደይ ኩሉ ሰብ እዩ ገለ ኢልካ ትሓስቦ። ሕጂ እቲ ንቡር ከም ዘይንቡር ዝውሰደሉ ዓይነት ሕማቕ ኩነታት ኢና ዘለና እሞ ናይ ብሓቂ የተሓሳስበካ። ሓውና ኣማኑኤል እንቋዕ ደሓን መጻኻ። Thank you ዶክተር ዮናታን። ሄኖካ 12:45 1:30 ምጻእ ገለ እንዳበለ ኔው ነጆ ከብለኒ ጸኒሑ። It's fun. I'm happy to be here. ኩሎም ንእሽተይ ንእሽተይ ሰምዖም ነይረ፣ ሓፍትና ደሃብ ሰምሃሪና በዓል ኢሱ። እወ እቲ ዘጋጠመ ጸገም ናይ ኤሬሳት ሲ ብትሕትና ምስ ሄኖካ ምስ ፊልሞን ሓጎስ ካልኦት እውን ንዓይ ብልቢ ዘማኸሩኒ ዶክተር ዮሃንስ ሃይለ ኮይኑ ድዩ ዶክተር ቶማስ ብውሽጢ ገዛ ክንፈትሖ ብዙሕ ጻዕሪ ተኻይዱ እንድዩ። ግን we move on። ሕጂ ኸ ኣነ ንሄኖካ ነጊረ እየ ነው whatever you do I'm with you 100% ኢለ እየ ተረዲሃላ። ምክንያቱ እዚኣ ቻነል እዚኣ ባይሎ በለኒ ዋላ ገለ በለኒ ሕልና ዝበሃል ነገር ኣሎ። ብሕልና እየ ድጓዓዝ ኣነ። ሕጂ ኣብቲ ንስኹም ዘርኣኹሞ ትዕግስቲ ከመስግነኩም እደሊ። ሕጂ ከዓ we move on ናይ ተቓለስቲ ቻነል ስለ ዝኾነት ንሕና ከመይ ጌርና ነቲ ውፁዕ ህዝብና እቲ ዝስምዓና ንገልፅ። በታ ሓንቲ ኤረይ ቲቪ ድያ ትበሃል ዋላ ሓሴት ቲቪ ትበሃል ፀሚሙ ዘሎ ህዝቢ ከመይ ጌርና ባላንስ ዝኾነ ኒውስ ንህቦ። እቲ ንዓይ ካብቲ ሓደ ደሕዝነኒ እቲ ምቁራፃ እንዲ ነይሩ። ሕጂ ከዓ ተዓጢቕኩም ብምብጋስኩም I'm 100% with you guys። ትማሊ ምስ ሄኖካ ኢንተርቪው ብዛዕባ ሓው ተስፋ ልደት ትገብር ነይረ ሲ። By the way፣ ቅድሚ እዚ ጎፋንድሚ ምጅማሩ ፕለጅ ዝገበርክዎ ነገር ነይሩ እንድዩ። ሄኖካ ናተይ ከዓ 500 ኣለዋ ገለ ኢለን ብሽም ተስፋ ልደት ከዓ 100 ውስኻላ ኣለኹ። ስለዚ 600፣ እታ 100 ናይ ሓወይ ተስፋ ልደት ማለት እዩ ነው። ካብ ናይ ተስፋ ልደት ሓንቲ ክንመሃሮ ዘለናስ ኩሉ ግዜ ተሓሊልካ ብቐንዕና ተኺልካ ስራሕ ዝበሃል ነገር እንድዩ። እስኻትኩም ከዓ ኣብታ ተኣምኑላ ደው ኢልኩም ተኺልኩም ብምኻድኩም ከመስግነኩም እደሊ። ኣንተ ወይ ብዙሓት ኣሕዋት ብዛዕባ እቶም ስነ ጥበባውያን ምስቲ ሓደ ደንበ ዝሰርሑ ዘለዉ ዛረቡ ነይሮም ሲ፣ ኣነ ዓጋመ ድዮም ከዳዕ ድዩ ዋላ ገለ ትበልኒ፣ I wear it like a badge። ምክንያቱ ብሕልናይ ስለ ዝሰርሕ ደቂሰ እየ ድሓድር። ተረዲኻ ኣለኻ ዶክተር ዮናታን? ብሕልናኻ ትሰርሕ ትኾንካ ዝኾነ ነገር ተፀረፍ ተበል ንደሃቢና እውን ከምኡ እያ፣ you know፣ ሓያል እያ። ዝመፀ ተመፀ ዓጅብ ኣይብላን እዩ። I don't care። ዕላማ ኣለና፣ ኣነ ሕልና ኣለኒ። እቲ ክገብሮ ዝደሊ ብልበይ ተዓጢቐ ዝገብረሉ። ኣብ ኤሬሳት ኣብ ዝቐረባ ግዜ ሲምፖዚየም ምስ ዶክተር ዮናታን ተራኺብና ነርና። ከምቲ ዝደለናዮ እኮ ዕለልናን፣ ግን ሽዑ ከመስግነኩም እደሊ ንሓውና ተስፋ ልደት ዝሃብኩሞ ህያብ፣ it's better than late ድዮም ድብሉ፣ you know፣ ቁሩብ ደንጊና ኢና፣ ግን ብኡ ከመስግነኩም እደሊ። ዳኒ ሓወይ እኳ፣ ዳንስ ዝገርመካ ኣስመራ ሻው ገዲፉ ናብ ኤሬሳት ተኸቲቱ ዘሎ እንድዩ። ሽዑ ኣነ ንግሆ ምስ ወደ እየ መፅአ ዝገርመካ ሰዓት 8 ኪቦርድ እየ ሒዘ፣ ክራር እየ ሒዘ፣ ዋየርስ ገለ መታት ገለ ክትገብር ነው። ድሓር ከዓ ነቲኦም ሴኪሪቲ ገለ ዝነበሩ ኣብ ገለ ቦታ ከብፅሖም ስለ ዝነበረኒ። ሕጂ ዳኒ ሓወይ፣ I'm sorry፣ ኣብ ኤድመንተን ተቐቢሉ ካብቶም መጀመርያ ኢንተርቪው ዘግበረኒ እዩ ኣብ ኣስመራ ሸው፣ ተረዳህና። ሕጂ I would love to take him፣ you know፣ ከዛውሮ ገለ፣ ግን ምስቲ ሙሉእ መዓልቲ ዝበዓልናዮ ዳኒ ከማን ቁሩብ ክስተ ኮይና ታታይ ከስኻ ገለ ገለ ኢልኒ። ዳኒ ሓወይ፣ I apologize ብዛዕባኣ፣ ግን ስራሕን ድኻምን ነይሩ። ሕጂ እቲ ንሕና ተወፊና ንሰርሖ ነበርና ምስ ኤሬሳት ስኒ እዚኣ ናይ ደንበ ተቃለስቲ እያ። እወ፣ ሕጂ ኣብቲ ባይለው ገለመታት ፀገማት ነይሩ ክኸውን ይኽእል እንዲ። ሕጂ እውን ሓንቲ ክምዕደኩም ደሊ ንእግሪ መገድና ትዕንቀፍ ምሽ ሓንሳእ፣ ካልኣይ ግዜ ትዕንቀፍ፣ ሳልሳይ ግዜ ትዕንቀፍ እንድሕር ኮይንካ you have a problem ማለት እዩ። ካብኡ እንታይ ተማሂርና? ህዝቢ ክንሰምዖ ኣለና። ንህዝቢ ዘይትሰምዕ እንድሕር ኮይንካ you are not going nowhere። እዚኣ ንሪኣ ዘለና ኣብነት እያ። ኣነ ከዓ እቲ ነገር ኩሉ ፅፅይ ኣቢለ ምስ ረኣኽዎ ሽዑ ብናተይ ኣብቲ ቪድዮ በቲ ናተይ ፕሮፋይል ዝሰደድክዎ ነገር ኣሎ። I'm 100% ምስቲ ብቕንዕና ኢለ ዝኣመንኩሉ ነገር ክጓዓዝ። ሕጂ ከዓ እሱ ስለ ዝኾነ እየ ዝመፅአ ዘለኹም። ንኩሎም ኣብዚ ዘለዉ ስነ ጥበባውያን ከዓ ከመስግኖም ዘለ፣ ምክንያቱ እንድሕር ብሕልናኻ ትሰርሕ ኮይንካ there is nothing፣ ዝዕንቅፈካ ነገር የለን፣ ድሕመካ ነገር የለን። እቲ ትገብሮ በዓል ዕላማ ኢኻ። ሕጂ ሲ ትማሊ ሓደ ሓደ ዝሰምዖ ዘረባት ነይሩ። ኣብዚ ናይ ሓደ ሓውና ትማሊ ማስቲካ ዶ ገለ ዝብል ነበረ ንስዋኣት ህግደፍ ኣሕዋተ እዮም ገለ ብል ኣሎ። ኣነ ሓንቲ ትገርመኒ ሲ፣ እወ ደቂ ሃገረይ እንድዮም። ሓወይ እንድሕር ኮይንካ ግን እንድሕር ሓንቲ ነገር ዘይትስምዓኒ ገይረ ቅርብ ኢልካ ከምዝን ከምዝን ኢኻ ትብለኒ ኣለኻ ዶክተር። You know what I mean? እዚኦም ግን ትማሊ ቢተወደድ ተኣሲሩ ክንብሎም ከለና ፅቡቅ ገበርዎ። እዚኦም G15 ተኣሲሮም ከምዚ ክንብል ከለና ከዳዓት ገለ ዝብሉ ነበሩ። ነዚኦም ኣሕዋተይ ክትብለኒ ኢኻ? Are you kidding me? ሓዊ ኮኒ ቃንዛኻ ድሰምዕ እዩ። ሓዊ ቃንዛኻ ድሰምዕ እዩ። ደቂ ሃገረይ ክኾኑ ይኽእሉ እዮም። ንዓይ ኣነ ካብ ኣማኑኤል ኣሕዋተይ ኣይብሎምን። ኣሕዋተይ ኣለውኒ፣ ደቂ ኣቦይ ደቂ ኣደይ። ሓንቲ ነገር ዘይሰማምዓላ ነገር ኣላቲ፣ ከምዝን ከምዝን እንድሕር ኢልዮም በታ ቅንዕቲ ኮይና ትስምዖም እዮም ዘረድኡኒ። ሽማት ኣይኮኑን ዝልጥፉለይ። ከዳዕ ዓጋመ፣ እዚ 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 ናይ ሰነፍ ዘበትኪ ዝኾነ ሰብ ስራሕ እዩ። ንሕና ከዓ ሕጂ እቲኦም ስነ ጥበባውያን ከምኡ ዝፅውዑኹም ገለመታት ወይ እቲ ብቐንዕና ብሕልና ኢኹም ትሰርሑ ዘለኹም። ሓንቲ ዝገርመካሲ ገነት ብርሃነ ኣብ ሲያትል ዘላ ሓፍተይ እያ፣ መተዓቢተይ ተጋዳሊት ዝነበረት፣ ብሽም ሓዋ 500 ቅርሺ እያ ኣወፍያ ንኤሬሳት ሽዑ ኣብቲ ሲምፖዚየም። ሓዋ ካብ 2015 ተኣሲሩ ዘሎ እዩ። ተረዲኻ ኣለኻ? ንሕና ወልፊ ሃሊና ኣይኮናን ኣብዚ ንዛረብ። ወይ ከዓ ኢማጂን በቲ ነብስኹም ረኣይዎ። እንድሕር 20 ዓመት ኣሲርካኒ ማእሰርቲ እሞ ይንበሎ ናይ እዚኦም ሰራቕቲ ጭውያ እየ ድብሎ ኣነ። መጭወይቲ እዩ። ምክንያቱ ኣበይ ከም ዘለዉ ከማን ኣይፈልጦም እየ። ሓፍትና ገነት ብርሃነ ብሽም ሓዋ እያ 500 ኣወፍያ። ሕጂ ከዓ ንሕና ናብቲ ቁኑዕ ተበጊስኩምሉ ዘለኹም በቲ ዝከኣለና መጠን ክንሕግዘኩም። ኣነ ካብቲ ቅድሚ ሕጂ ንላዕሊ ዝነበረ ምትሕግጋዝ ንኤሬፒኤም እቲ ናይ ተቃላሳይ ናይ ውፅዕ ድምፂ ስለ ተስምዕ ኢለ ዝኣምን ኣብቲ ሰንከልከል ዝበልናዮ ድዕሪ ክነተዓራርዮ ኢና። ግን እብለኩም ኣለኹ እዚኣ ኣብነት እያ። ናይ ገነት ሓፍተይ ስፈልጣ እያ፣ መተዓብይቲ እያ፣ ኣብቲ ገድሊ ምሳይ ነበረት ብንእሽተይ ኣኸርተት ዝበለት። ሕጂ ከዓ ኣብቲ ናይ ፍትሒ ከዓ ኣብ ኩሉ ትረኽባ። ብሽም ሓዋ እያ 500 ብሽም ሓዋ እያ ሴፍ ኢላ። Why I'm bringing this example is ብነብስና ንርኣዮ። ወልፊ ሃሊና ኣይኮነን ኣብዚ ንበፅሕ ንሕና። ዝተኣስሩ ኣሕዋት ተጨዊ ኣሕዋት ኣለውና። 20 ዓመት በታ ነብስኹም ረኣይዋ። 20 ዓመት ክትእሰር ስኒ በታ ነብስኹም ረኣይዋ። ካብ ዝኸፍእ የለን። ሓንቲ ዓመት ሓንቲ መዓልቲ ዋላ ተተጨዊኻ ስኒ በታ ነብስኹም ረኣይዋ። ኣነ ነዛ ነብሰይ ኣማኑኤል ስኒ 20 ዓመት እንድሕር ጨዊኻኒ ብኸምኣ እየ ዝሪኣ ናይዞም ኣሕዋተይ። ወልፊ ሃሊና ኣይኮናን ኣብዚ ንመፅእ፣ ክንዛረብ ዘዲና ኣይኮናን ኣብዚ ንመፅእ። ሕጊ ዘይብላ ዓዲ፣ ዓዲ ሰራቕቲ ስለ ዘላህና፣ ዓዲ ቀጠፍቲ ስለ ዘላህና፣ እቲ ነገር ብምንታይ መፅዩ? ንሃይለ ሳሙኤል ከምዚ ኢልዎ ገምታት። እወ፣ ድሕር ምስቲ ዲክቴተር ትሰርሕ ኣለኻ፣ you are guilty as him። ኢሳያስ ንፉዕ ኮይኑ ኣይኮነን ሓመድ ደስሕነና ዘሎ። ሰብኡተን ተኣሲሩ 20 ዓመት ዝኸድም ኣለዋ ኣለዋ። ሚኒስትር ኣስካሉ መንቀርዮስ ኣብፅሕዎ እዚ ነስመራ። ሰብኡተን ተኣሲሩ ዝዝምራ ኣለዋ። ንሕና ከምኡ ኢልና ንዝምር ኣለና። ቢተው ሓወይ ተኣሲሩ ኢለ ኣነ ዝዝምር። የሴፍ ሓወይ ተኣሲሩ ኢለ እየ ዝዝምር። ፍለጥዎ እዚ። ሕጂ ከዓ ንስኻትኩም በቲ ቅንዕና ተበጊስኩሞ ዘለኹም፣ ሰንከልከል ኣሎ እዩ፣ ኣብ ቃልሲ ጉድለት ኣሎ እዩ። ንምንታይ እዚ ከምታይ መፅዩ? ኣነ ኣማም እየ ዝረኣኽዎ ነገር እዩ። ምስ ብዙሓት ለባማት ዝበሃሉ ተመያይጠ ጋምታት ብዘይካ እቲ ክሳት ዝሓን ኣብዚ ክዛረበሉ ዘይደሊ ነገራት ኣሎ። ግን we move on። ፀገም ኣጋጥመካ ካብኡ ተማሂርካ you move on። ሕጂ ከዓ ንሕና ስኒ ነዚኣ ኤሬፒኤም ክነጣጣዓ እንታይ ክንገብር ኣለና? Remember ዝተኣስሩ ኣሕዋት ኣለውና። 30 ዓመት ቢተወደድ መምህረይ ነይሩ ንዓይ። ካብዚኦም ህግደፍ ቀደም ስኒ ቢተወደድ ምስ ተኣሰረ ሓደ ዘዛሪበዮ። ደሓን እሞ እዚ ናይ ፖለቲካ ገለ እሞ ንግደፎ። What do you think? 7 ዓመት ተኣሰረ ሓውና ኣሎ። እንታይ ትብል? እንታይ ገይሩ ኢልካ ትኣምን? ቁሩብ ትሓትት ከም ሰብ እንታይ ይስምዓካ ኢለ። ኣታ ማን ሓውና እንዲ ንዓና ጅግና እንዲ ገለ ክንሓተሉ እንዲ ገለ ኢልኒ። ጸኒሑ እንታይ ክብል ጀሚሩ? እዚኦም ከዳዓት ሃገር ዝሸጡ እዚኦም ለኽባጣት ገለ ክብል ጀሚሩ። ምክንያቱ እሶም ብሕልና ዝኸዱ ኣይኮነን። ኣብቲ ሃገራውነት ኤርትራ ቀዳመይቲ፣ ኤርትራ ፈርስት ዶ ገለ እንዳበልካ ዝበሃል ነገር ኣለ። ቀዳምነት ሰብ ኩን። ኣነ ሰምሃር ሃፍተይ ንሓደ እንድሕር ወፂዕዋ እንታይ ጌራ ሰምሃር እየ ክብል ዘለኒ። ንዮናታን እንድሕር ከምኡ ጌርካ እንታይ ገይሩ ዮናታን እየ ክብል ዘለኒ። እንድሕር ከምኡ ዝብል ዘይኮንካ ሰብኣውነት የብልካን። እቲ ናይ ሃገር ናይ ፖለቲካ ገለ እሞ ንግደፎ። ሓደ ሰብ ትፈትዎ ተኽብሮ እንድሕር ተጨውዩ ከይዱ ክትሓተሉ ተዘይክኢልካ ኣብ ሰብኣውነት የለኻን። ሕጂ ንዓይ ከዳዕ በል ዓጋመ በል ገምታት I don't give a bleep. I will wear it like a badge. ሕጂ ምሁራት ኢና ናይ ጋዜጠኛታት ንፈልጥ ኢና ኢሎም ቁሩብ ሓደ ሓደ ንሄኖክ ዝተዛረቡ ሰምዖም ኣለኹ። እቲ ጀነራል እቲ ሓፋሽ ምሳኹም እንዲ ዘሎ እቲ ማጆሪቲ እንታይ ይብል ሰሚዕኩም ኢኹም። ድምፂ ህዝቢ እንድሕር ክሰምዕ ዘይክእልካ ከምቲ ዓንተወይ ዝበልኩካ you are not going nowhere። ግን ሓደ ሓደ ፈላጣት ኢና ዶ ናይ ጋዜጠኛታት ንፈልጥ ኢና ንሕና እቲ copy and paste ኣይኮናን ንደሊ። እቲ ዲሞክራሲ ናይ ኣሜሪካ ኣብ ኤርትራ እትውልና ኣይኮናን ንብል። ንሕና በቦታትና ብዓደቦ ሕጊ ዘለዎ ዓዲ እዩ ነይርና። ዝተባእሰ ዘተዓርቁ ንሕና ከዓ ምስቲ ዓድና ዝመሳሰል ሕጊ ክንገብር ዓዲ ሕጊ ክንተክል ኢና ንብል ዘለና። ካልእ ወላ ሓንቲ የብልና። ብሕጊ ንዳነ። እዚኦም ደቅና ከዓ ሕጂ ዓስዓስ ኢሎም ተረዲኡናን ተወዲኡናን ኢሎም ተወዲኡ ድብሉ ዘለዉ ከዓ ኣብ መጨረሽታ ከዓ ዓዲ ሕጊ የዳንየና እዮም ድብሉ ዘለዉ። ድላይኩም ሽም ሃብዎም። ትግራይ ትግርኝ በሉ፣ ገለ በሉ፣ ገለ በሉ፣ ገለ በሉ። At the end of the day ዓዲ ሕጊ ዘላህና ብሕጊ ክንዳነ እዮም ዝብሉ ዘለዉ። That's why I support them ከዓ። ሕጂ ካብ ሓወይ ተስፋ ልደት ሓንቲ ኩሉ ግዜ ስታይ ይብለኒ ነይሩ፣ ሓደ ነገር ከጋጥም ከሎ ኣብታ ተኣምነላ ደው በል እዩ ድብል። ተረዲኻ ኣለኻ? ኣብታ ኣይትተሓለል። 25 ዓመት ርኢኹም ኢኹም ትኽ ኢሉ ኣብ ሓንቲ ረጊፁ ዝኸደ ሓዊ እዩ። ካብ ናቱ እንታይ ኢና ንወስድ? ኣብታ ዘለኻያ ፅናዕ፣ ስጋብታ ፍትሒ ትመፅእ ከዓ ተቃለስ። ንእግሪ መገደይ ተስፋ ልደት ሓወይ ኣይሞተን። ሓደ ካብቶም ቀሪበ ሽግር መፂኡ ድዩ ሓንቲ ነገር ኣጨኒቓ ድያ ገለ ድውል ኣቢለ ዘዛረቦ ሓወይ እዩ። ሕጂ ከዓ ነዛ ኤረ PM በቲ ናቱ ኣብነት ዝሃበና ካብቶም ጀመርቲ በርከፈቲ እዩ። ንዑ ተኸቲልና ንሕና ደቃለሰና ፍትሒ ስለ ዘይብላ ተዓዲ እዩ። መሰል ስለ ዘይብላ፣ ኣብ መሰል ወዲ ሰብ ኢና 100% ተወፊና ክንሰርሕ ዘለና። እሳ እንድሕር ገይራ ሃገር ኣላሃና፣ ቁጠባና ክምዕብል እዩ፣ ኩሉ ክምዕብል እዩ። Every individual have a value። ቢተወደድ ኣነ ብንእሽተይ ካብቶም ዝኮስኮስን እዩ። ምስኡ እታ ኤርትራ ትበሃል ኩላ ርአ፣ ደንከል በል፣ ባርካ በል፣ ሳሕል በል፣ ሓማሴን በል፣ ኣኮሎ ግዛይ በል፣ እዚኦም ብዓዲ ከዓ ሕጂ ትዛረቡ ዘለኹም ንእሽተይ ስጋ እንዲዮም ዝድርብልኩም እንዶ ግደፍ። እንታይ ክብለኩም ደል መስለኩም? እዚኦም ሰለስተ ውራጃ በጃኻትኩም ጠባይ ግበሩ። እቲኦም እወ በቲ እንዳ ህግደፍ ዝለኣኽ ነገር ገለ ኣሎ እንድዩ። ወዲ ባርካ ከምኡ ይብልኒ፣ ወዲ ዓፋር ከምኡ ይብልኒ፣ ወዲ ሰንሒት ከምኡ ይብልኒ። እዚኦም ሰለስተ ኣውራጃ ኣደብ ግበሩ በጃኹም። ንኩልኹም ኣይኮንኩም። ወፂኦም ዝዛረቡ ደጠቁኑ ገለ ኣለዉ። ኩሉ ዓዲ ኣለዎ፣ ዓውዲ ኣለዎ። ኣነ ካበይ መፅየ ይፈልጥ እየ፣ ኣቦ ይፈልጥ፣ ኣደ ይፈልጥ፣ ዓደ ይፈልጥ። ነቲ ካልእ ሰብ ረሉ ዝደሊ ሕጂ ንእሽተይ ስጋ ስለ ዝደርበየልኩም በዚ ናይ ብርጌድ ንሓመዱ ስለ ዝሰንበዱ ኣብኡ ክመፂኹም ቆምጫዕጫዕ ትብሉ ዘለኹም ኣደብ ግበሩ እየ ዝብለኩም። ኣደብ ግበሩ። ኩሉ ዓዲ ኣለዎ፣ ዓውዲ ኣለዎ። ንሕና ፍትሒ መሰል እዩ ዘዛርበና። ወዲ ሃገር እንድሕር ኮይንካ ንሓባር ንኩሉ ኢንክሉሲቭ ኮይንካ ዝኾነ ሰብ ካብ ደንከል እንድሕር ሓደ ተጨዊ ኮይዱ ብዛዕባ መሰል ክትዛረብ ኣለካ። ካብ ኣስመራ ሓደ እንድሕር ተጨዊ ኮይዱ ብዛዕባ መሰል ክትዛረብ ኣለካ። ደሓነይ ቁሩብ ክስታይ ኮይነ ኣለኹ፣ ኣይተሓዙለይ። ኣብ ሓዘን ኢና ዘለና። ንእግሪ መገደይ ግን ንኩልኹም ካብ ሄኖክ፣ ዶክተር ዮናታን፣ ዳኒ ሓወይ፣ ኩልኹም እቶም ጋዜጠኛታት ብልቢ ከመስግነኩም ዝደሊ እቲ ዘርኣኹሞ ትራንስፓረንሲ። ኣብ ኤርትራውያን ሓንቲ ሽግር ዘላሃና ቅልዕ ኢልካ መፂኻ ከምዚኣ እያ ዘላ ደይ ምባል ሽግር ኣለሃና። ደይ ምስማዕ ሽግር ኣለና። ተስፋ ልደት ዘይትፈትዋ ነገር እንድሕር ኢልካዮ ፅን ኢሉ ይሰምዓካ። ኣነ ኩሉ ግዜ እየ ዝካትዖ ብዛዕባ ዝተፈላለዩ ነገራት። Even if it doesn't make sense to him። ምስ ሄኖክ ሓወይ ትማሊ ኢንተርቪው ጌርና ኢና። ዋላ ዘይሰማምዓላ ነገር ፀን ኢሉ ይሰምዓካ። ንስማዕ። እዚኦም ደቅና ሕጂ ስኒ ፍራስትሬሽን ሃልዎም ሆው ብሉ ኣለዉ። እንታይ እዮም ኮይኖም ኢልና ንስማዕ። That's as simple as that። ንዓይሲ ሓንቲ መተዓቢቲ ትበሃል ንእግሪ መገደይ ክነግረኩም ኣይግድሸንን እንድዩ ከም ዝብለኩም ዘለኹ። ሕልናይ እንድሕር ሒዛ ከይደ ኣይግድሸንን እያ። ሰይቲ ሓደ ኣርቲስት እያ። እቲ ናይ ብርጌድ ንሓመዱ ምስ መፀ ስኒ ኣታ ወዲ ኣድሓኖም እንታይ ኢኻ ከምዚ ዶ ገለ ነቲ ንፍዑ ነቲ ፅቡቕ ወድኻ ደኣ እሞ እምኒ ደርብ ኣሎ ዘይትብሎ። እዋይ ሓመድ ዕደ ኢለያ። ሓመድ ዕደ፣ ሓመድ ዕደ። ወደይ ዳ ዕድለኛ ኮይኑ ካብዚ ኣሜሪካ እዩ ተወሊዱ። ከምዚኦም ደቅና ስቃይ ዝረኣዩ ነገራት የብሉን። ቁሩብ እቲ ሕልና ዘይምህላውኪ ንስኺ ንመምህር ምሕረት ኢኺ ክትዛረብላ ነይርኪ። መምህር ምሕረት እንግሊዝኛ ትምህራ ነበረት ኣብ ሳሕል፣ መምህርና ነበረት እያ። መምህር ምሕረት ማለት ከዓ ሰይቲ በራኺ ገብረስላሴ እያ። ንስኺ ሲ ንመምህር ምሕረት ክትዛረብላ ዘይከኣልኪ and you have the nerve ንዓይ ብዛዕባ ወደይ ክዛረብኒ ኣብዚ ዝተወልደ ብናፅነትን ብክብርን ዝዓበየ ቆልዓ። ኣነ ከዓ ከምዚ ግበር ዝብሎ ወዲ የብለይ። ድላይካ ግበር ከም ብግቢት ንፈር ዝብሎ ቆልዓ እዩ ዘለኒ። ግደፍ ሕጂ ዓቢ ሰብኣይ ኮይኑ ቆልዓ ከሎ ከማንሲ ብናፅነት ዘዕብኽዎ ቆልዓ። ኣነ እቲ ዘለና ሓንጎል ከምዚ ግበር ዝብሎ ቆልዓ የብለይ። እታ ፅብቕቲ መገዲ የርእዮ፣ ከም ኣቦ ይሕልዎ። ሓመድ ዕደ ኢለ። ሰይቲ ወዲ ሸኽ ክትፈልጡ። ፀርፊ እዝን ዘይበሃል ፀርፊ እያ ሰዲዳሃለይ። ኣይገድሸንን እዩ ግን ኣነ ካብ ብዙሓት መተዓቢተይ ድዮም እቲኦም መጋድልተይ ድዮም ገለ ዝበሃሉ ብዙሕ ዘለፋ መፀኒ። I don't care። ኣነ መቃልስተይ እቶም ሰብ ፍትሒ እዮም። እቶም ንኣሽቱ ደቂ ሕጂ ከዓ ዓድና ፍትሒ የብላን ኢሎም ዝቃለሱ ዘለዉ ሰብ እዮም መቃልስተይ። ብሕልናይ ስለ ዝሰርሕ ከዓ ከምዛ ትርእኒ ኣነ ፓቸ እየ። ዘሰክፍ ነገር የብለይ። ስለዚ ንሄኖካ ኩሉ ግዜ የብለይ። ኣታ ሄኖካ ከመይ ጌርካ ኢኻ ተተኣኽለሉ እዚ ኩሉ ግዜ ከምዚ ኢልካ ክትሰርሕ? ንሕና ዝጠፍእ ግዜ ሃሊና ኣይኮናን ኣብዚ መፂና ዘለና። I would love to go to the beach with my son። ከምቲ ዝበልኩኹም ግን ከም በዓል የሴፍ ሓዋ ንገነት 20 ዓመቱ ኮይኑ በዛ ነብሰይ ዝሪኣ ኣነስ ኣማኑኤል 20 ዓመት እንድሕር ጨዊኻ ኣጥፊእካኒ ስኒ ሃገር ኣለና ኣይትበሉ። ድሓር ከዓ ደሓነይ ብዙሕ እንዲ ውሽጠይ ዘሎ ግን ከጠቃልላ in general እዚኣ ኤሪፒኤም እንታይ ክትገብረለይ ደላ ኣነ ካብቲ ዝሓለፈ ጉድለታት ተማሂራ ንህዝቢ ክትሰምዕ እቲ ባይሎው ዝበሃል ዲ ክተኻኸል ኣነ ተዛሪበ እየ። ምስ ሄኖካ ኩሉ ግዜ እዳወል ነይረ፣ ምስ ፊልሞን ኩሉ ግዜ እዳወል ነይረ። እዚ ነገር እዚ ስኒ ከመይ ጌርና ኢና ቀስ ኣቢልና ብውሽጢ ንውድኦ ኢለ ግን ኣይኮነን። ኣብቲ ዘረኣኹሞ ትዕግስቲ ትራንስፓረንሲ ከዓ thank you እብለኩም። We move on። ሕጂ ኩሉ ሰብ ከዓ ኢደ ኢድካ ይበል። ከምታ ዝበልኩኹም ኣነ ሽዑ 500 ፕሌጅ ገይረሉ እየ ነው ቅድሚ እዚ ጎፋንድሚ ምስ ጅማሩ ናይ ተስፋ ልደት ሓወይ 100 ውስኸላ ኣለኹ። ኩልኹም ከዓ እቶም ፈተውተይ ኣዕሩኽተይ ገለ ከዓ ኢደ ኢድና ንበል። ኣብዚ ቀረባ ግዜ ከዓ እስምዓኒ ኣሎ ብውሽጠይ ገለ ነገር ዝስምዓኒ ኣሎ። Something gonna happen soon። ኩልና ግን ልብና ዓቢና ኣብቲ ንኩልና ዓዲ ፍትሒ ዓዲ ሕጊ ኣብኣስ ክንዓስል ንኽእል ኢና። ኩልና ተተፈላለየ ሓሳብ ኣለና። ሄኖክ በይኑ፣ ሰምሃሪና በይና፣ ዶክተር ዮናታን በይኑ። ኣብታ ፍትሕን ሕግን ክንተኽለላ ንኽእል ግን ኩልና ዘይንሓስብሉ ነገር የብልና። ኣብዚ ሄልኩም ኩሎም እቶም ስነ ጥበባውያን ኣብ ፍትሒ ዘለኹም ዓንዲት ኩልኹም ሰምዓኩም እየ፣ ከታተለኩም እየ። ኣጆኹም ኣብታ ዘለኹም ኣፅንዑ። ክወግሕ እዩ። ኤሪፒኤም ከዓ በታ ፅብቕቲ Eritrean Public Media actually ሽማ ፈትየያ 100% wholeheartedly ምሳኹም ኣለኹም እብለኩም። Thank you። የቐኔልና ኣማኑኤል። ሓውና ኣሮን ከዓ እንቋዕ ደሓን መጻኻ። ሰላም ኣይበልናካን ጸኒሕና። እዚ ኣማኑኤል ክትብሎ ዝጸናሕካ ናይ ብሓቂ ከቢድ ዝኾነ ስምዒታት ዘጠቓለለ ዘረባ፣ ኣነስ ሓደ ካብቲ ቀንዲ ድርኺት ናይዚ ሕጂ ኮይንናዮ ዘለና ኣብዚ ናይ ካብ ኤሪሳት ድሓርካ ናብ ኤሪፒኤም ምፍንጫል ዝመርሐ ጉዳይ እዚ ንብሎ ዘለና እዩ። ከምቲ ኩልኹም ክትከታተልዎ ዝቐነኹም ተዓዘብቲ እውን ኣብቲ ሚድያ ዝነበረ ብዙሕ ክትዓት ዝጸንሐ ክትዓት እንተሰሚዕና፣ ጋዜጠኝነት ከመይ ክኸውን ኣለዎ፣ ዘይሻራዊ ክኸውን ኣለዎ፣ ንኩሉ ወገን ብማዕረ ዘካፍል፣ እዚ ናይ ህዝባዊ ናይ ኤርትራውያን ሚድያ ስለ ዝኾነ ኩሎም ኤርትራውያን ብማዕረ መጺኦም፣ ዋላ ደገፍቲ ናይቲ ስርዓት መጺኦም እኮ ሓሳቦም ዝገልጹሉ ገለ ክኸውን ኣለዎ እንዳተባህለ ብዛዕባ ቲዮሪ ወይ ክልሰ ሓሳብ ናይ ስነ ጋዜጠኝነት ብዙሕ ዘረባታት ክኸይድ ቀንዩ፣ ኩልና ከም ዝሰማዕናዮ። እዚ ኩሉ ዘረባታት ግን እንታይ እዩ ጸገሙ? ነቲ ናትና ሪያሊቲ፣ ነቲ ናትና ወድዓውነት ሓቂ ንዕኡ ዝጎሲ እዩ፣ ንዕኡ ዝርስዕ እዩ። እቲ ናትና ሓቂ ከዓ ኣማኑኤል ጾሚቕካ ኣምጺኻዮ ጸኒሕካ፣ እዛ ክትዛረበላ ጸናሕካ፣ እዛ ናይ ዮሴፍ ሓዊ ገነት ብርሃነ፣ እሳ እያ እታ ዛንታ፣ እዚኣ እያ እታ ሪያሊቲ ናትና። ኣብ ከምዚ ዓይነት ሪያሊቲ 20 ዓመት፣ 20ን ገለን ዓመት ኣብ ጉድጓድ ዝገደፍናዮም ኣያታትና፣ ኣሕዋትና፣ ንገለ ካባና ከዓ ደቆም ኣብ ከምዚ ዓይነት ኩነታት ዘለዎ ሃገር እንዳተቐመጥና፣ ንሕና ንባዕልና ሲ ሕዩራት ጋዜጠኛታት ኮይንና፣ ካብ ዓድና ወፂና ኣብ ስደት፣ ኣብ ስደት እኮ ሚድያ ዘትክል እውን ኣይነበረናን። ቴሌቪዥን ስቴሽን ኣብ ዓድኻ ኮንካ ኢኻ ትተኽሎ። ሕጂ ኣብ ኣዝዩ ዘይንቡር ክትገልጾ ዝኸብድ፣ ዓንዲት እውን ክገልጾ ጸኒሑ እቲ ኣብ ስነ ጥበበኛታት ዘጋጥም ጸቕጥታት ንኣብነት። ኣብ ከምዚ ዓይነት ኩነታት፣ ኣብ ከምዚ ዓይነት መርገጽቲ ስቓይ ኣብ ዘለወሉ ኩነታት ዘይሻራዊ ሚድያ እዩ ክኸውን ዘለዎ። ንሓደ ስርዓት ንዕኡን ብማዕረ ብፌር ዝኾነ ኣገባብ ዝውክል ዓይነት ኣቀራርባ ጥራይና ትሕዝቶ ክነቕርብ ዘለና፣ ስምዒት ክነእቱ የብልናን። ብዛዕባ ቃንዛ፣ ብዛዕባ ገለ ኣብ ሚድያ ኣይዝረብን እዩ ገለ ኢልካ ክኸይድ ዝጸንሐ ዘረባታት ፈጺሙ ክምችኣና ኣይከኣለን፣ ክምእማኣና ኣይከኣለን። ኣብ መጨረሻ ከዓ ክትቀራረብ ክትረዳዳእ ትፍትን እሞ ከምዚ ዓይነት ፀገማት ከጋጥም ከሎ እንተተኻእለ ናብ ሓደ ክትመፅእ ትፍትን። ያ ትጋገዩ ኣለኹም፣ ንሕናስ ብከምዚ ኢና ንሪኦ፣ እቲ ዘለናዮ ኩነታት ናይ ዓድና ንከምኡ ዘፍቅድ ኣይኮነን። ይርዳእና እዩ፣ ጋዜጠኝነት ከምኡ እዩ ክኸውን ዘለዎ። ባያስ ክህልዎ የብሉን፣ ናብ ሓደ ወገን ሻራ ክወስድ የብሉን። ነቲ መንግስቲ ከዓ ከይዱ ሓትት፣ ገለ ፀገም ተጋጢሙ እቲ ኤምባሲ ከይድካ እሞ እንታይ ይመስለኩም ብዛዕባ እዚ ህዝቢ ዝብሎ ዘሎ ኢልካ ክትሓትት፣ እዚ እቲ ንቡር ኩነታት እንተዝነብረና ከምኡ ምኾነ። ንሕና ግን ኣብ ከምኡ ዓይነት ንቡር ኩነታት ኣይኮናን ዘለና። እዛ ሚድያ እዚኣ እውን ካብ ናይ ህዝቢ ሚድያ ክትበሃል ከላ ናይቲ ፍትሒ ዝደሊ ህዝቢ ሚድያ ደኣ እምበር ኣብ ፌስቲቫላት ናይ ህግደፍ ከይዱ ዝተዋፀአ ገንዘብ ኣይነበረን ንኤሪሳት ተባሂሉ ንኣብነት። ሕጂ ኣብዚ ምርድዳእ ክብፃሕ ስለ ዘይተኻእለ ግን ብሰላማዊ ዝኾነ መገዲ ንሕና ናትና መገዲ በሉ ንዓና ከምታ ትርዳእና ከምታ ንዓና ክትከውን ኣለዋ ኢልና ንሓስባ ናይ ቃልሲ ሚድያ፣ ንሕና ናይ ቃልሲ ሚድያ ኢልና ኢና ንሓስብ ኤሪሳት እምበር ናይ ንቡር ኩነታት ሚድያ ኢልና ኣይኮንና ንሓስባ ዝብል ጠማምታ ስለ ዝነበረና ከዓ ናብዚ ኣቲናዮ ዘለና መገዲ ሕጂ ከይተሰከፍናን ከይተበልናን ከይተጠማመትናን ከምታ ቅንዕቲ ኮይና ትስማዓና መገዲ ክንሕዝ ስለ ዝበልና እቲ ፅቡቕ ነገር ከዓ ኦቨርዌልሚንግ ማጆሪቲ ወይ ኣዝዩ ብዙሕ ዝኾነ ቁፅሪ ናይቲ ህዝቢ ከዓ ነቲ ዝወሰድናዮ ውሳኔ ደጊፉ ምሳና ደው ኢሉ፣ እዚ ክትብሎ ዘይትኽእል ኣብ ሓፂር ግዜ ብዙሕ ንዋታዊ ሞራላዊ ደገፍ ይግበር ኣሎ። ስነ ጥበባውያን ኣካል ናይዚ ዝግበር ዘሎ ደገፍን ምትብባዕን ከምዚ ኢልኩም ምሳና ነዊሕ ሰዓታት ኮፍ ኢልኩም ክትጉስጉሱ፣ ንህዝቢ ክተተባብዑ ከለኹም፣ እቲ ንሕና ንብሎ ዘለና፣ እቲ ንሕና ወሲድናዮ ዘለና መገዲ ከም ዘይተጋገናን ናይ ብሓቂ ከዓ ከዋፅኣና ምዃኑ ተስፋን ፍናንን ዝህበና ነገር እሞ ብጣዕሚ እውን ከመስግን ይደሊ። ከይንርስዕ ከዓ ምናልባት ነቶም ደንጊኹም ትሕወሱና ዘለኹም ተኸታተልትና ኣብዚ ሊንክ ናይ ዩቲዩብ ኣብዚ ታሕቲ ዘሎ ናይ ጎፋንድሚ ሊንክ ወይ ጥብቆ ኣብኡ ብምእታው ንዕቤት ናይ ኤሪፒኤም ወይ ኤሪትሪያ ፓብሊክ ሚድያ፣ ህዝባዊት ናይ ኤርትራ ሚድያ እጃምኩም ክተበርክቱ፣ ሳብስክራይብ ዘይገበርኩም ተኾንኩም ከዓ ናብዚ ቻነልና ናትና ሳብስክራይብ ክትገብሩ፣ ከምኡ ከዓ እቲ ሊንክ ናትና ኣብ ፌስቡክ፣ ኣብ ዋትሳፕ ሼር እንዳገበርኩም፣ ኣብ ኩሉ እቲ ናትኩም ማሕበራዊ ገጻት ሼር እንዳገበርኩም ምስ ካልኦት ኣሕዋትኩም፣ ፈተውትኹም፣ ፈለጥትኹም ነዚ ናትና ሚድያ ንኽተዕብዩ ዝከኣለኩም ክትገብሩ በዚ ኣጋጣሚ እዚ ክጽውዕ ደሊ። የቐኔልና። Thank you። ኣብዚኣ ገኒ ትስዕበና ኣላ ኣብቲ ላይቭ ናይ ዩቱብ ብርሃነ ማለት እዩ። ሓዋ ካብቶም ብህግደፍ ተጨውዮም ተኣሲሮም ዘለዉ ኣሕዋትና እዩ። ንከባቢ 20 ዓመት ንልዕሊኡ ማለት እዩ። ስለዚ ገኒ 500 ዶላር ኣበርኪታ ነይራ ዝሓለፈ፣ ፕሌጅ ገይራ ነይራ። ሕጂ ድማ ጽሒፋትልና ኣላ። ንኣማን እያ፣ ኤማ ሓወይ ናባኻ እያ ጽሒፋታ። ኣማን ድምፀይን ድምፂ እሱር ሓወይን ብምዃንካ ብልቢ የመስግነካ። ሕጂ እውን ብሽም እሱር ሓወይን ብሽምካን 200 ዶላር ክውስኽ እየ ኢላ ጽሒፋትልካ ኣላ ኤማ ሓወይ። ኣሕዋት እንድሕር ደኣ ተኻኢሉ እታ ናይ ጎፈንድሚ ሊንክ ኣብዛ ናይ ዩቱብ ላይቭ ዛኪ መስትያት ቤትና ሼር ይገብረልኩም ኣሎ። ስለዚ እቲ ነንኽእሎ ነዞም ብሓድሽ መንፈስ ተበጊሶም ዘለዉ ኣሕዋትና መበረታትዒ ንኽእሎ ዘበለ ውሒዱ ከይበልና ነበርክት ይምሕፀነኩም። ካልእ ሄኒ ምናልባት እቶም ናብዚ ዩቱብ ቻነል ሳብስክራይብ ድገሩ ዋሕዲ ክህልዎም ስለ ዝኽእል ንግዚኡ ናብ ፌስቡክ ላይቭ ክመሓላለፍ ምኽኣለ ዶ? ከምኡ ዝብል መልእኽቲ ስለ ዝመፀኒ ብውሽጢ ፓስብል ኮይኑ ናብ ፌስቡክ ላይቭ እንድሕር ኣመሓላሊፍኩሞ ኣብ ናይ ኩላትና ፌስቡክ እውን ሼር ብምግባር ነዚ መደብ እዚ ተኸታተልቲ ክስዕብዎ ክንገብር ንኽእል ኢና። ብዝተኻእለኩም መጠን ኣሕዋት ኣብ ናይ ኩላኻትኩም ገጻት ናይ ማሕበራዊ ሜድያ ናብ ፌስቡክኩም ይኹን ናይ ካልእ ናብ መሓዙትኩም፣ ፈተውትኹም፣ ናብ ቲክቶክ ይኽእል ናብ ዝተፈላለየ ዘለኩም ናይ ማሕበራዊ ሜድያ ገጻት ሼር ክትገብርዎ ይምሕፀነኩም ማለት እዩ። ካልእ ኣብዛ ኣክቹሊ ዓንቲ ወይ እውን ነይረን ሕቶታት ጨፍሊቐን ዝኸዳ፣ ብዝኾነ ግን ትግዳስነተን ንእሽተይ መልእኽቲ ላትኒ ክሕልፍ ዶ? ቅድሚ ምባልኪ ንእሽተይ መልእኽቲ ላትኒ። ሓራይ። ንሓፍትና ገነት ንኣማኑኤል የቐንየለይ፣ ድምፀይን ድምፂ እሱር ዮሴፍ ሓወይን ምስምዑ። ሕጂ እውን ብስም ሓወይን ብስም ኣማንን 200 ይህብ ኣለኹ ኢላትና ኣላ ገነት ሓው ኣማኑኤል። ከምኡ እውን ኣቐድም ኣቢሉ ሓው ሚካኤል ተስፋ ስላሴ ብስም ሓው መስራቲ ኣዝማሪኖ ደላይ ፍትሕን ርትዕን ተስፋልደት ኣለም መሓረና 200 ዶላር ሂበ ኣለኹ። ብሽመይ ከዓ ሚካኤል ተስፋ ስላሴ ከዓኒ 200 ዓመታዊ ነዚ ሓዳሽ ማዕከን ዜና ነዚ ውፁእ ህዝብና መቓልሕ ክትከውን ተመስሪታ ዘላ መብፅዓይ ዓመታዊ ክሳብ ሓመድ ድበ ስርዓት ህግደፍን ሰዓብቱን ምስ መራሒኦም ክፍደ እዩ እቲ ሕነ። ንሱ ከዓ ቃል ሓው ተስፋልደት ኣለም መሓረናን ባህጉን ድልየቱን ምንየቱን እዩ ኢልና ኣሎ። ስለዚ የቐንየልና ንኩላቶም እቶም ብሽም ሓው ተስፋልደት መሓረና ከምኡ እውን ኣማኑኤል ናይ ብሓቂ ብጣዕሚ very passionate ዝኾነት ዝስምዓካ ናይ ብሓቂ ስምዒት ድትንክፍ ዘሕለፍካዮ መልእኽቲ ንሕና እውን ነመስግን ስለቲ ትገብረልና ኩሉ ሞራላዊ ገንዘባዊ ሓገዝ እውን ካብ ልቢ ነመስግን። ስለዚ ንሓፍትና ገነት እውን ኩሉ ግዜ ምስ ደገፈትና እያ ካብ ነዊሕ ኣትሒዛ ኣብ ሲያትል ክንከይድ ትድግፈና ኣብ ዝገበርናዮ ዝሓለፈ ግዜ ኣብ ኤርሳት ብዙሕ ብዙሕ ገንዘባዊ ሞራላዊ ሓገዝ ትገብረልና እያ። ገነት እውን በዚ ኣጋጣሚ ንገነት እውን ከመስግና ይደሊ። ተስፋ ይገብር ከዓኒ ከምቶም ኩሎም ስድራ ቤታት ሕማቅ ረኪቦም ዘለዉ ገነትን ስድራ ቤታን ከዓ ሓደ ግዜ ድምፂ ዮሴፍ ዝሰምዕሉ ግዜ ክመፅእ እቲ ቃልስና ክሓፅር ንሱ እዩ ምንየትና እሞኒ ደጊመ የቐንየለይ ክብል ይደሊ። ኣሮን እውን መፂኡ ስለ ዘሎ ንኣሬ ዕድል ሃብዎ ሳሙ ብድሕሪኡ ከዓ ቀፅሉ። ያ እቲ መድረክ ንዓኻትኩም እዩ። Go ahead. ሓባ ሓወይ እንኳዕ ደሓን መፃእኻ። ምናልባሽ ኣሕብር ኣቢልካ ብዛዕባ ብዙሕ ነገር ኢና ክንተናኽፍ ፀኒሕና፣ ግን ንኣብነት እተን ሜድያታት ናይ ደለይቲ ለውጢ ዝበሃላስ እንታይ ባህሪ ከንፀባርቃ ይግበአን ወይ ከዓ እቲ ሜድያታት እንታይ ርእይቶ ይህልወካ? ንመን እየን ክመስላ ዘለወን? ናይ ኩሉ ድየን ከ? ርእይቶታት ናይ ደለይቲ ፍትሒን ናይ ደገፍቲ ህግደፍን ወይ ህግደፋውያንን ብማዕረ ከሳስያ ከ ይኽእላ ድየን ኣብ ዝብል እስከ ንዘራ። ምክንያቱ ሲ ኣነ እንታይ ይኣምን መሲልኩም፣ ኩሉ ነገር ናብ ቃልዕ ተውፅኦ እሞ ትዘራረበሉ ብድብድቡ ነገራት እንድሕር ደኣ ሓሊፍካዮ ከድካ ግን ድሓር እቲ ሰብ ኣብቲ ዘጋጠመ ክዛረብ እንተኮይኑ ንዓይ ቅኑዕ ኣይመስለንን። ኣብቲ መበገሲ እዩ ዝበሃል ነገር ነቲ መበገሲ ዝኾነ ነገር ክንዛረበሉ ክንክእል ኣለና። ከምዛ ኤማ ዝበላ ማለት እዩ። ኣነ ተሪር ዝኾነ መረዳእታ እዩ ዘለኒ። ምክንያቱ እዚ ብገንዘብ ጥራሕ ኣይኮነን ኤማ ሓወይ ክነግረካ፣ ገንዘብ ጥራይ ደይኮነ እዞም ንሪኦም ዘለና ኣሕዋትና ካብታ ትምስረተላ ሰዓት ጀሚሮም ካልኦት ኣብዚ ዘየሉ ብዙሓት ኤርትራውያን ኣሕዋትና ማለት እዩ ብጉልበቶም፣ ብግዜኦም፣ ብፀዓቶም፣ ብገንዘቦም፣ ብኩሉ እንትንኦም ዝተወፈዩ ብዙሕ ደላይ ለውጢ ኤርትራዊ ንለውጢ ሃረር ብምባል ከይበቐቐ ኩሉ ነገር ዋጋ ዝኸፈለሉ ማዕከን ዜና እዩ እዚ። እዚ ህግደፋውያን ዘቆምዎ ማዕከን ዜና ኣይኮነን። እዚ ማዕከን እዚ ነቲ ኣብ ውሽጢ ዓዲ ዘሎ ለውጢ ሃረር ዝብል ዘሎ ህዝብና ጩራ ባና ሓርነት ዝኾኖ፣ ነቲ ቃልሲ ኣብዚ ዝሳኻዕ ዘሎ ምስ ውሽጢ ዓዲ ኣራኺቡ ድልድል ኮይኑ ቃልስና ንውሽጢ ዓዲ ክኸውን እሞ ንህግደፍ ድማ ዕምሪ ህግደፍ ዘብቅዓሉ መንገድታት ክናደ ካብ ውሽጥን ካብ ደገን ተባሂላ ዝቆመት ማዕከን ሜድያ እምበር ንናይ ህግደፋውያንን ተደናገፅቲ ህግደፍን ኣተሓሳስባታት ክተሳሲ ዝቆመት ሜድያ ኣይኮነትን። ምክንያቱ ኣነ ካብቶም ነዛ ሜድያ ክትምስረት እንከላ ዝነበሩ ሰባት ስለ ዝኾንኩ ማለት እዩ። ኣነ ባዕለይ ምስክር እናሃለኹኹም። ስለዚ ንሕና ነዛ ሜድያ እዚኣ ክትቀውም እንከላ ድሕሪቶም መጀመርታ ዝተበገሱ ሰለስተ ሰባት ኣነ ነይረ እየ። ስለዚ ብድሕሪኦም ማለት እዩ ምስ ዝነበሩ ክትምስረት ከላ ነይረ እየ። እዛ ሜድያ እዚኣ ክትምስረት ከላ ኣብ ቃልሲ ኣንፃር ህግደፍ መራሒ ተራ ንክትፃወት ኢና መስሪትናያ። ስለዚ ሕጂ ዝመፅእ ዘሎ ንዓይ ካብ ሓቂ ካብ ክውንነት ዝረሓቐ ነገር እዩ፣ ቅቡል እውን ኣይኮነን። ስለዚ ከምቲ ክንብሎ ዝፀናሕና ብሓድሽ መንፈስ ሜድያታትና ነዚ ቃልሲ እንዳጨነዋ፣ ኣወንታ እንዳጨነዋ፣ ናትና ሕብረት እንዳሰበኻ፣ ናትና ሓድሕድ ምትሕቑቋፍ፣ ናትና ሓድሕድ ምፅውዋር እንዳመሃራ ነዚ ቃልሲ ንሓድሕዱ ተመላሊኡ ኣብ ዓወት ክበፅሕ ክደፍኣ ዝኽእላ መሰረታውያን ወሰንቲ ነገራት እየን ኢለ እየ ዝኣምን። ስለዚ ኣሮን ሓወይ ኣብዚኣ ትውስኻ ነገር ተልዩካ ንዓኻ ዕድል ክበካ። Thank you። ስማዕ ኣለኹ ደ? ሰማዕካ ኣለና። ያ ከመይ ውዒልኩም? Thank you፣ ቀኒለይ ነዚ ፋንድራይዚንግ ናይ ሓድሽ ሜድያና ናይ ህዝቢ ክትከውን ብሓድሽ መልክዕ ተወዲምኩም መፂኹም ዘለኹም ብጣዕሚ የመስግን ኣብዚ ምዕዳምኩም። ኣማኑኤል ሓውና ከዓ ቁሩብ ኣርኪበካ ነይረ። ናይ ተስፋልደት ሓውና ብጣዕሚ ዘሕዝን። ኣነ እኳ ኣብ ኢትዮጵያ እየ ፈልጦ፣ ኣብ ኢትዮጵያ ከለኹ ማለት ከይመፅኹ ናብዚ ዓዲ ኢና ተላሊና ነርና። ናብኡ ሓደ ሓደ ነገራት ክገብር መፂኡ ነይሩ። ኣነ እውን ሓንቲ ካሴት ሓቲመ ነይረ ናይ ደለይቲ ፍትሒ። ብጣዕሚ ዘሕዝን ኣቦና ናይ ቃልሲ ሞተር ነይሩ፣ ግን እግዚኣብሔር ካብ ኣዘዞ መንግስተ ሰማይ የዋርሶ። ንዘለኹም ከዓ ዕድመን ጥዕናን ይሃብኩም ማለት እዩ። ስድራ ቤቱ ኩልኹም ፈተውቱ። ያ በዓል ዶክተር ዮናታን ሰምሃር ሄኖክ ከዓ መቐፀልታ ናይቲ ትገብርዎ ዝነበርኩም እንኳዕ ተመለስኩምና ብሓድሽ ኣወዳድባ። ካብዚ ዘጋጠመኩም መሰናኽላት ሰጊርኩም ከዓ ሕጂ ናይ ህዝቢ ክትኮኑ ከምቲ ጀሚርኩሞ ዝነበርኩም ህዝቢ ከተገልግሉ ነዚ ብፍላይ ነዚ ደላይ ፍትሒ ብማዕረ ከምቲ ሻራዊ ገለ ዝበሃል ዝነበረ ዘይኮነሲ ማለት ሓቲትክኒ ኣለኺ ሰምሃር ሓፍተይ እውን ኣብ ሬድዮ ኤረና እውን ሰሚዐያ ነይረ። ዘይሻራዊ ክኸውን ዘለዎ ሜድያ ዝብል ዘረባ ሰሚዐ ነይረ ካብ ዶክተር ሳባ። ግን ንሕና ሲ ኣብ ምንታይ ኩነታት ኢና ዘለና? ዘይሻራዊ ክንብል ሲ ንሕና ንቃለስ ኢና ዘለና። ኩነታትና ንቃልሲ እዩ። ኣንፃር ህግደፍ ንቃለሶ ስርዓት ኣለና። ስለዚ ሜድያና ከዓ ኣንፃር እቲ ስርዓት ይኸውን ዘሎ። ንስኹም ከም ጋዜጠኛታት ነቲ ይቃለስ ኣለኹ ዝብል ሰብ ኣምፂኹም ኣብዚ ቻለንጅ ክትገብርዎ፣ ናይ ህዝቢ ክትገብርዎ፣ ዝቕረም ኣሪምኩም ብርእይቶ ህዝብን ብርእይቶኹምን ቻለንጅ ጌርኩም ናብ ሓደ መስመር፣ ንኣብነት ብርጌድ ንሓመዱ ኩሉ ደጊፍዎ ኣሎ ኣብዚ ሕጂ እዋን። ንዕኡ ኣብ ምድንፋዕ፣ ንዕኡ ንቕድሚት ኣብ ምኻድ ክትገብሩ እጃምኩም ክትፃወቱ ንኩሉ ደላይ ፍትሒ ክተንግዱ ትኽእሉ ኢኹም። ምስ ናይ ህግደፍ ሜድያ መፂኡ ኣብዚ ግን ሓደ ኣይመፀልኩምን እውን። ትዕቢት ዓንቶ ክግለፅ ፀኒሑ እዩ። ህግደፍ ናብ መደለያ ኣሽንኳይ መዓንጣ እውን የለን ማለት እዩ። መፂኡ ክገልፅ፣ ሓሳቡ ክገልፅ ሓራ ኣይኮነን። ሕጂ ኢሳያስ ዓጋመ ከይትብሉ ድሕሪ ሕጂ ትግራዎት ኣሕዋትና እዮም። በቃ ሓደ ሰብ ዓጋመ ከይብል እንተዝብሎም ኩሎም ኣብ መቐለ ምረኸብክዎም ነርኩም። ኣነ ኣማኑኤል ሓውና ከዓ ባዚኦም ፀላእትና ኢና ምበሉና ማለት እዩ። ስለዚ እሶም ሕልና ዘይብሎም ህዝቦም ኣብ ምንታይ ኩነታት ኣለዉ ንባዕሎም እውን ማለት ናፃ ዘይኮኑ ደቂሶም ዘይሓድሩ ብሕልናኦም ዘይድቅሱ ኩሉ ግዜ ፍርህን ከይብለኒ ሓፊሮም ዝኸዱ ሰባት እዮም ንዓይ ህግደፋውያን። ስለዚ ማዕሪኦም እዛ ሜድያና ከዓ ማዕሪኦም መፅያ ኣብ ሜድያና ክዛረብ ኣነ ኣየፍቅደላን እየ። ስለዚ ክሰርሕ ዝበለ ከዓ ክድገፍ ኣለዎ፣ ክሕገዝ ኣለዎ። ኩልኩም ደለይቲ ፍትሒ ከዓ ነዛ ሜድያ እዚኣ ክትሕግዙ በዚ ለበዋ የመሓላልፍ ማለት እዩ። ኣነ ከዓ ጎድንኩም ኣለኹ። ብዝኾነ ነገር ፋንድራይዚንግ ተተገይሩ ከዓ በታ ሞያ ከዓ ክሕግዝ እየ ማለት እዩ። ኣነ ፀገም ዝበሃል የብለይን። ኣብዚ ኣለኹ ዲሲ እንድሕር ተገይሩ ብሓድሽ ኣወዳድባ መፂኹም ከተገልግሉና ንዓና እቲ ኣገልግሎት። ስለዚ ኣምላኽ ይሓግዘና፣ ኣጆኹም ይብል ማለት እዩ። Thank you። የቐኔልና ኣሮን፣ ፅብቕቲ ነጥቢ ኢኻ ኣልዒልካ ፀኒሕካ። እታ ብርእስኻ ዘይምሕሳብ እንድያ ኣብቲ ብዙሕ ካብቲ ሰብና ፀገም ትኸውን ዘላ። ከምታ ዝበልካያ ሲ ኢሳያስ ሲ ተጋሩ ኣሕዋትና እዮም ፀላእትና ኣይኮኑን እንተ ዝብል ሲ ኩሎም ኣብ መቐለ ምረኸብናዮም ነርና ዝበልካያ ነጥቢ ኮይና እያ እኮ እሞ ተገይራ እያ። እታ 2018 ሰላም ኮይኑ ምስ ተባህለ ሲ ሃንደበት እዩ ነይሩ ንኩሉ ሰብ ዝኸይድ ዝነበረ መስርሕ ሰላም ገለ ምስ ዘይምንባሩ ሃንደበት ተወዲኡ ኣሎ በቃ ሰላም ኮይኑ ምስ ተባህለ እዚ ኩሉ ህዝቢ ሲ ብጀካ እቲ ኣብ ዶባት ዝነበረ ህዝቢ ዝተሓዋወሰ ገለ ማለት እዩ። ካብ ማእኸል ኣስመራ ንበዓል ዓዲግራት ንመቐለ ንገለ ዝኸይድ ዝነበረ እቲ ዝበዝሐ ሰብ ሲ ንትግራይ ይኸይዱ ዳ እምበር ንኣዲስ ኣበባ ዝኸደ እኮ ውሑድ እዩ። እቲ ብነፋሪት ገይሩ ብካልእ መገዲ ኣዲስ ኣበባ ክበፅሕ ዝኽእል ዝነበረ ህዝቢ። ሕጂ እንታይ እዩ እዚ ከዓስ በቃ ኣሕዋትና እዮም፣ ኣሕዋት ኢና፣ ህዝብና እዩ ኢልካ ስለ ትሓስብ፣ ጎረቤትና እዩ ኢልካ ስለ ትሓስብ፣ ገለ ፍቕሪ ኢና ኢልካ ስለ ትሓስብ እዩ ከምኡ ዝግበር ነይሩ። ድሓር ነቲ ህዝቢ ካብ ኤርትራ ንትግራይ ዝኸደ ኣይኮንኩን ዝወቅስ ዘለኹ። እቲ ኣብ ደገ ዝነበረ እቲ ዘዳኽር ዘሎ ሰብ ኣብታ ሸዓ ዝነበረት ሓፃር ህሞት በቃ እሱን ርዒሙ ኣብኡ ሲ ኣሕዋት ምዃንና ፍቕሪ ምዃንና ገለ ይዝረብ ነይሩ። ደሓር ኣብ ውሽጢ ሓፂር ግዜ እቲ ኩነታት ተቐይሩ፣ ኖ፣ እዚኦም ኮ ጸላእትና እዮም፣ ምስ ኣምሓሩ ኢና ተዓሪቕና፣ ምስ ኣብይ ኢና ተዓሪቕና እምበር እዚኦም ኮ ስቲል ጸላእትና እዮም ነይሮም ምስ ተባህለ ከዓ ግልብጥ ኢልካ ከዓ ሽዑ ከዓ ናብቲ ናይ ካልእ ናይ ጽልኢ ዘመተን ገለን ተኣትዩ ገለ ማለት እዩ። ሕጂ ሲ እቲ ወላ ንመን ኢኻ ትጸልእ ንመን ኢኻ ትፈቱ ሲ ብፊስካ እዩ በቃ ከም ዝተነግረካ ከም ዝተኣወጀልካ እዩ። ጋዜጣ ጽባሕ ንጎ እንድሕር ህዝቢ መቐለ ቀንዲ ሓውና ቀንዲ ስድራና እንተ ኢሉ ሲ ከዋጻጽኡና እዮም ንዓና፣ እቶም ኣሕዋትና እዮም ህዝብና እዮም ንብል ዘለና ሰባት ብዓይኒ ፍቕሪ ብዓይኒ ሕውነት ንጥምቶም ዘለና እውን ከዋጻጽኡና ምዃኖም ሲ ርዱእ ነገር እዩ። ሕጂ ተራ ስነ ጥበበኛታት ምዚ ብዝተሓሓዝ ገለ ከዓ ሲ ተራ ስነ ጥበበኛታት ኣብ ሰላምን ውሕስነትን ምስ ጎረባብቲ ሃገራት ኣብ ምፍጣር ብፍላይ ከዓ ምዚ ሕጂ ዘሎ ናይ ቀረባ እዋን ኩነታት ምስ ኢትዮጵያን ህዝቢ ትግራይን ሲ እንታይ ዓይነት ተራ ጸኒሕዎ ከመይ ክኸውን ኣለዎ ትብሉ? ናብ ክልቴኹም ዝቐንዐት ሕቶ እያ እዚኣ፣ ናብ ኣማኑኤልን ናብ ኣሮንን በብወገንኩም። Thank you ዶክተር ዮናታን። ኣነስ እንታይ ይብል መስለካ፣ ካብቲ ናይ ንፈልጦ እንዲና ከመይ እቲ ኩናት ተጀሚሩ ገለ ድሓነይ፣ ንሕና ብሓደ ሰብ ናብ ኩናት ንኸይድ ህዝቢ ኢና። ባይቶ ብልና ዓውዲ ብልና ገለ። ሕጂ እቲ ጽልኢ ክንዛሕ ዝጸንሐ ኣብ ገለ ክፋል ናይቲ ሕብረተሰብ ስሪት እዩ። ፌክ ዝኾነ ድራማ እንዳምጻኻ ገለ ምታት። I'm not talking about ውድባት ሕጂ፣ ከም ህዝቢ እየ ዝዛረብ ዘለኹ። እዚ ጎረቤትና ህዝቢ ብዙሕ ምሳና ዝተቓለሰ ቅድሚ ሕጂ ብዙሕ ዘመሳስል ባህልታትን ሕግታትን ዘለዎ እንድሕር ከይድካ ኣብቲ ዶብ ከዓኒ ኣነ ኣብ መምህር ኮይነ ቀደም ወዲ 17 ዓመት ኮይነ ሲ ምሂረ ኣብቲ ከባቢ ጾሮና ገለምታት። ሕጂ ወላ ሓንቲ ፍልልይ ትሪእየሉ ነገራት የለን። ዝገርመካ ዕዳጋ መጽእ በትን በትን መጹ ሓደ ህዝቢ እዩ። ኣብ ዝተፈላለየ ሃገራት እንተሃለወ ስኒ እቲ ባህሉን ልምዱን ሓደ ህዝቢ እዩ። We are not talking about ብዛዕባ ደርፊ ስነ ጥበብ ገለ ጥራይ፣ እቲ culture as a whole። ሕጂ ንሕና ኣነ ሓደ ካብቲ ክንቃለሰሉ ዘለና ጎኒ ጎኒ ዝብሎ እዚ ዘይድሊ ጽልኢ ክንሰብሮ ሓላፍነት ኣለና። ንደቅና ነሕልፎ ጽልኢ ክህሉ የብሉን። በዚ ብሱዳን ኮይኑ ድዩ፣ በዚ ብትግራይ ኮይኑ ድዩ፣ በዚ ገለ ኮይኑ ድዩ፣ ንሕና ምስ ከባቢና ከመይ ጌርና ደኣ ንምዕብልን ቁጠባና ነማዕብልን ንሕና ማዕቢልና ንዕኦም ከኣ ነማዕብልን ክንሓስብ ኣለና እምበረይ፣ እሱ እዩ እቲ ናይ ህግደፍ ዕላማ። ብሽርሕን ብጽልእን ክስታይ ጌርካ ከመይ ጌርካ ኣብ ስልጣን ከም ትጸንሕ ሓልዮት ዝበሃል የብሉን። ሓልዮት ተሃልይዎ ኣብታ 2018 ምስ መጸ ሲ፣ እቲ ብዘይ ብሓይሉ ኮፍ ኢሉ ዘሎ ኣብ ስርዓት እንታይ ኢሉ መስለካ? ጌም ኦቨር ኢሉ። ጌም ኦቨር። ሕጂ ኣነ ቦትኡ ነይረ ተትኸውን ነታ ኩነታት ተጠቂመ ከመይ ገይረ ነዚ ህዝቢ ከቀራርቦን፣ ዝገርመካ ሲ ኣብቲ ናይ ቁጠባ እንድሕር መጺኻ ሲ፣ ሽዑ ምስ ተኸፍተ ስሚንቶ ገለመታት ጸገም ነይሩ ኣስመራ። ዝገርመካ ሽዑ ህዝቢ ኣስመራ እውን ተጠቂሙ እዩ። ቸቤንቶ ኮይኑ ድዩ ዋላ ገለገለ ኮይኑ ድዩ ገልካ ማዕረ ክንደይቲ ክፉት ዶብ ሃሊካ ፍቕሪ ሃሊካ ገለ ክተምፅኦ ትኽእል ኣብ ስነ ቁጠባ፣ ኣብ ቴክኖሎጂ፣ ኣብ ኢንጂነሪንግ፣ ኣብ ኩሉ በሎ ስነ ጥበብ በሎ ኩሉ ስኒ እንድሕር ተኸባቢርካን ተፋቲኻን እዩ ክመፅእ ዝኽእል። We are not talking about ውድባት ሕጂ ህግደፍ ወያነ ገለ ኣይኮና ንብል ዘለና። ንሕና ብዛዕባ ኣህዛብ ኢና ንዛረብ ዘለና። እዚ ህዝቢ እዚ ሓውና ኢና ንብል ዘለና ንሕና። ሓውና ስለ ዝኾነ ከዓ እቲ ትሪትመንት ብፅልእን ብኩናትን ብነገርን ዘይኮነ፣ ብኣንነትን ዘይኮነ፣ ናይ ተስፋ ልደት ሓወይ ንእግሪ መገደይ ክውስኸልኩም። ሓደ ካብቲ ተስፋ ልደት ድሕሞ ዝነበረ ነገራት ብዛዕባ ኣንነት ኣባና ዘሎ እዩ። እዚኣ ሓዙኒ። ኣንነት ተለና ኣነ ሰብ ክምህር ኣይክእል፣ ክምዕድ ኣይክእል። ምክንያቱ ብኣንነት ተዋሒጠ ኣነ፣ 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 ረኣይኑ፣ ረኣይኑ፣ ተስፋ ልደት ረኣይኑ ይበለን። ምእንተይ ህዝበይ ኢሉ 24/7 እንዳሰርሐ ንዓ ኣማን ከምዚኣ ግበር፣ ንዒ ሰምሃር ከምዚኣ ግበሪ፣ ንዒ ፎዝያ ከምዚኣ ግበሪ፣ ንዒ ሰላም ከምዚኣ ግበሪ። ዘይበፅሖ ሰብ የብሉ። እቲ ኣቲቱድ እቲ ኢና ከዓ ክህልወና ዝኽእል፣ ምስ ጎረቤትና ኮይኑ ድዩ ምስ ደቅና ኮይኑ ድዩ as a whole። ድሕሪ ኣተሓሳስባና ሊሚት ኮይኑ ከምዚ ዕቋር ማይ ሰበባ ኢኻ ትገብር። እዚኦም እንዳ ህግደፍ ዘለዉ ዶክተር ዮናታን ተሓንጎሎም ስኒ ሰቢብ እዩ። ምክንያቱ ውፅእ ኢሎም ክሓስቡ ይክእሉን እዮም። ንሕና we are lucky፣ ምክንያቱ ብሕልና ውፅእ ኢልና ክንሓስብ ንኽእል ኢና። ኣብ ደገ ነዊሕ ጌርና ከዓ ካብቲ ናይ ካልእ ካልቸር ከዓ እንታይ ኢልካ ከዓ ካብኡ ፅቡቅ ትወስዶ ከዓ ብዙሕ ኣሎ። ኣነ ኣብዚ ሎስ ኣንጀለስ እየ ዘለኹ። ኣብዚኣ ዘየለ ዓሌት ናይ ዓለም የለን when it comes to diversity። ኣብዚ ብዙሕ ናይ ዳይቨርስ ነገር ከዓ ትመሃሮ ነገር ኣሎ። ስለምንታይ ሰብ ህይወትካ ይጥቀመሉ? ኣነ ግርም እዩ ዝብለኒ እቲኦም ብፍላይ ነዊሕ ዝገበሩ ብዛዕባ ዓድን ዓውድን ወሲዶም ከምዝን ከምዚ ኢሎም ነዚ ንእሽተይ ወለዶ ከባሳብስዎ ግርም እዩ ዝብለኒ። ሕጂ ከዓ ነቲ ንኡስ ወለዶ ሓንቲ ከምዕዶ ዝደሊ ንእሽተይ ስጋ ክድርብልካ እንዲዮም በዚ ናይ ብርጌድ ንሓመዱ ገለ ዝመፀት ኣስተውዕል። ሕግን ስርዓትን ዘለዎ ዓዲ እያ ተድልየኒ ኢልካ ተቃለሰ ኢለ እየ ምዕዶ ዘምፀሉ። ኣነ ከዓ ኣብ ጎንኻ ኣለኹ። ኣብኣ ንሕር ኣብ ሕቶኻ ክምለስ ግን ምስ ህዝቢ ትግራይ ጥራይ ዘይኮነ ህዝቢ ሱዳን ኮይኑ ድዩ ኣብቲ ከባቢና ዘሎ ጅቡቲ ኮይኑ ድዩ ገለምታት ምስ ከባቢኻ ምስ ጎረቤትካ ሰላም ክትፈጥር እንድሕር ዘይክኢልካ ሰላም የብልካ። ኩናት ከይፈተኻ መጨረሽታ ትኣትዎ ነገር እዩ። ንሕና ግን ከም ህዝቢ ከምቲ ዓንተቦይ ዝበልኩኻ ኢሳያስ ምሩቕ ኮይኑ ድዩ ዕድለኛ ኮይኑ ድዩ ሰበይቶም ኣሲሩሎም ድጉምብዕሉ፣ ሰብኡተን ተኣሲሮም ድዝምሩሉ። ኣነ ከም ህዝቢ ብጣዕሚ እዩ ዝገርመኒ። ኣብ ኤርትራውያን ጥራይ ዝረአ ከይከውን ኢለ ከማን ሓንሳብ ምስ ነብሰይ ይካታዕ እየ። ንዓይሲ ዶክተር ዮናታን እንድሕር ሓላፍነት ሃሊካ ሰበይቲ ኣሲርካልኒ፣ I don't care what it is። ምሳኻ ደስርሕ የብለይ። The next day I'm gone። ሰበይተይ ኣነ ሰበይተይ እየ ድፈቱ። እዚ ስቕ ኢልካ ሕጂ ድመፅእ ነገራት ኣሎ። ኤርትራ ፈርስት፣ ሃገራውነት ገለ። ኖ፣ ሰብ ኩን መጀመርያ፣ ሰብ ኩን፣ ወዲ ሰብ ኩን። እንታይ ማለት እየ? ከምቲ ዓንተቦይ ዝበልኩኻ፣ ቴንክ ዩ ገነት ሓፍተይ። ገነት መተዓብይተ እያ። ብንእሽተያ ክንደይ ፀገም ዝረኣየት፣ ተማሪኻ እንዳመሃረት ከላ ተማሪኻ ክንደይ ፀገም ዝረኣየት እያ። ኣዲኣ ማማ ዘነበሽ ኣዲኣ ንዓይ። ደግመልኩም እየ ሕጂ እንደገና። ዮሴፍሲ ኣበይ ከም ዘሎ ይንፈልጥ ኢና። 20 ዓመት በዛ ንስኹም ሕሰብዋ ኢለኩም እየ። ኣብ ከምዚ ዘለና ብፅልእን ብኽፍኣትን ከዋፍር ስርዓት ከዓ ስርሑ እዩ። ሕጂ ከዓ እዚ ናይ ብርጌድ ንሓመዱ ስለ ዘሐሞ መጀመርያ ኣይተረድኦ ነገር፣ ሕጂ ግን ወይለይ ከምዚ ኣላ ዘይሉ ከዓ መዓት እዩ ድድርብየሎም ዘሎ። ሓደ ሓደ ንዑ ወሲዶም ሕጂ መሰናኽላት ክመፅእ ኢለ ነይረ ንብርጌድ ንሓመዱ። መሰናኽላት ክመፀኩም እዩ፣ ግን ኣብታ ሕግን ስርዓትን ዘለዋ ዓዲ ክምስ እንድሕር ብልብኻ ኣሚንካ ተቓሊስካ ነቲ ዝመፅእ መሰናኽላት ክትኣልዮ ቀሊል እዩ። ንሕና ሕጂ ምስ ኩሉ ጎረባብትና ብፍላይ ከዓ ምስ ህዝቢ ትግራይ ብዙሕ ዘመሳስል፣ ብዙሕ ባህላዊ ልምድታት፣ ብዙሕ ስለ ዘለና ንሕና ከዓ ነዚ ክንዕቅቦን ክንሕልዎን ኣለና። ምክንያቱ ኣነሲ ትግርኛ እንደ ደዛረብ፣ I will be honest with you፣ ኣታ ንዓንዶ ከምዚ ኢለ ዝሰምዓኒ ትግራዋይ እዩ። ትግራይ ትግርኝ በሎ ገለ፣ I don't care። ወዲ ዓፋር ከምኡ ይብልኒ። ነቲ ወዲ ዓፋር ሓዉ ኣብ ጅቡቲ ዘሎ፣ ኣብ ኢትዮጵያ ዘሎ ሓዉ እዩ፣ ሓወይ እዩ ድብል። በዚ ምዕራብ ኤርትራ እንተኸይድካ ቢና ዓምር ኮይኑ ድዩ ሃደንደዋ ሓወይ እዩ ድብል። ስለምንታይ እዩ ኣብዚኣ መፂኻ ስኒ? ኖ፣ እዚ ከምቲ ዓንተቦይ ዝበልኩኻ ምስቲ ኣንነት ምትእሳር ኣለዎ፣ ምስቲ 20 ዓመት ዝኸደ ፅልእ ምትእሳር ኣለዎ። ነዚ ክንሰብሮ ክንክእል ኣለና። ምስቶም ከባቢና ከዓ ብፍቕርን ብሓልዮትን ንነብር። ባክ ናብታ ዘብፀህና ግን ንገነት ሓፍተይ ቴንክ ዩ ብላ። ንዓይ ድዩ፣ ንኣሮን ድዩ፣ ንሰምሃር ድዩ፣ ንደሃብ ድዩ፣ ንኩሎም ትፈትዉ ከዓ እታ ትግባኣኩም እጃም። ምክንያቱ ንሕና እዚኣ ናይ ተቃለስቲ ቻነል ስለ ንብል ዘለና፣ ካብቲ ዘጋጠመ መሰናኽላት ተማሂርና እንታይ ክንገብር ኣለና። ህዝቢ ክትሰምዑ ኣለኩም። ንሄኖካ ኣዛሪበ እየ ብዙሕ። ህዝቢ እንድሕር ዘይሰሚዕካ ናብ ትበፅሖ የብልካን። ስለዚ ደሓን እዩ። ክምብል በለ እምበር ኣይተደፍአን ዶ ክብሎ፣ ዝግበር ተገይሩ እንድዩ፣ ተፈቲኑ እንድዩ ኩሉ። ሕጂ we move on፣ ነሰስና። ገንዘብ ተዘይብልካ ናብ ትበፅሖ ነገራት የብልካን። ገንዘብ ከድልየና እዩ። እቲኦም ንዓይ ትፈትዉኒ ትስዕቡኒ፣ ኣነ ስነ ጥበብ ልበይ እየ ድዝምረሉ፣ ገንዘብ ኣይኮንኩን ደዋህልለሉ። እታ ልበይ ትብለኒ፣ እታ ሕልናይ ትብለኒ እየ ድገብረሉ። እቲኦም ንዓይ ትስዕቡኒ ከዓ በታ ዓቕሞም 10 ትኹን 20 ትኹን፣ ገንዘብ ንሓጢኣትን ተዋህላላይ ድዩ ትበሃል፣ ቀልጢፍና ንእክላ ካብ ተቢላ ዘላ ካብኡ ንላዕሊ እውን ክንከይድ ንኽእል ኢና። እንድሕር ተሰማሚዕካ ሓቢርካ ዘይብፃሕ ነገር የለን። ስለዚ ንገነት ሓፍተይ መጀመርያ thank you ይብላ። Recently ከምቲ ዝበልኩም ብሽም ሓዋ ኢኹም ገይራ። እቲኦም ዘይትኽእሉ ከዓ ብፀሎት ድዩ ብኩሉ ድዩ ዘክርዎም። ንሕና ወልፊ ሃሊና ኣይኮነን ኣብዚ ንመፅእ ብለኩም ኣለኹ 10 ግዜ። ወደይ ኣለና፣ ኣነ ኣብቲ ቢች ከይደ ምስ ወደይ ክዕልል ሙዚቃይ ክሰምዕ ደስ ምስ በለኒ። ከምታ ነብሰይ ግን ዝሪኣ ኣነ 20 ዓመት ተዳኾነ ሓው ኣለኒ። ኣብነት እየ ደምፀልኩም ዘለኹ። እቲ ዓዲ ብምሉኡ ማእሰርቲ እንድዩ። It's a big giant cell እኮ ኤርትራ። ዓቢ ቤት ማእሰርቲ እዩ። ማእሰርቲ ከዓ ናይ ብለኩም እየ፣ እንዳ መጭወይቲ እዩ ማእሰርቲ። ንሕና ገበን ዝተገብረ ኣይተኣሰር፣ ዝዓመፀ ኣይተኣሰር ኣይኮነን ሕቶና። እዚኦም ተጨዊ ስለ ዝኾኑ ኣበይ ከም ዘለዉ ከዓ ኣይንፈልጦም ኢና። ኣነ ዝገርመኒ ሓንቲ ሲ ዶክተር ኤላዛ ኣብዚ ናይ ኩናት ናይ ትግራይ ብዙሕ ዲና ነገራት ርኢና ኣብ ፍትሒ ነርና ድብሉ፣ completely ንዓና ስኒ ከምዚ፣ ንሳቶም ያኢ ሃገራውያን ኮይኖም፣ ቅድም ኤርትራውነት ገለምታት። No, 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 ንሕና ናብ ኢትዮጵያ ዝኸይድ የብልና። ወዲ መን ይክሞተልኩም ሕጂ? እቲ ዘሕዘነኒ ግን፣ እቲ ዘሕዘነኒ ንዓይ 20 ዓመት ኣሕዋቶም ተኣስሩ እየ ድብለካ ዘለኹ። ሆ እብሉ ነይሮም፣ በላ ወያነ። What kind of mentality is that? Anyway, ኣብታ ቀንዲ ደምፃ ገብር ኣነ ሎማዓንቲ መምፅኢተይ ናይ ኤርፒኤም እንድዩ። ምሳኹም ከዓ ነጊረ ከይ ክጅምር ከሎ ስን ፕለጅ ገይረሉ እየ ንሄኖክ። ልበይ ስለ ዝኣመንኩ ናይ ሕልና ናይ ተቃለስቲ እዚኣ ቻነል ኢለ ስለ ዝኣመንኩ I'm 100% wholeheartedly with you። እቲ ዘጋጥም ፀገማት ድሕሪ ሕጂ እውን ክህልፍ እዩ። ምትዕንቃፍ ክህሉ እዩ። ህይወት ከምኡ እያ። ከመይ ጌርና ንዕርዮ ከዓ ካብ ዝተማሂርና እንታይ ክንገብር ኣለና። እቲ ባይሎውስ ዝበሃል ከዓ ንኩሉ ሓደ ዶ ሕልፋ ዝደሊ include everybody፣ ነቲ ህዝቢ፣ ነቲ ሰማዒ ዝውክል፣ ነቲ ሰራሕተኛ። ኣይትረስዑና በሎም ኤማ። ከምዚ ሕጂ ዓዲሞምና ዘለዉ ድሕሪ ገለ ኣጋጢሙ ንዓና እውን ክዕድሙና ኣለዎም ኣብኡ ምስኦም ክኸውን ኣለና መፍትሑ ማለት እዩ። ምክንያቱ ትኽክል። I'm glad you bring that ኣሮን ሓወይ። ካብቲ ሓደ ኣነ ምዕዶ ዝተዛረብኮም ምስ ሄኖካ ስኒ እቲ ባይሎ ምስ ወፀ ከማንሲ ነቲ ኩሉ ህዝቢ ክሪኦ ዕድል ሃብዎ። ምክንያቱ እንድሕር ናይ ህዝቢ ኢልና ንጉስጉስ ኣለና፣ እቲ ህዝቢ it have a say። ፅባሕ ንጎ ከምዚ ኢልካ ክስታይ ገለ ዝኸውን ድሓን ዓበ ትምህርቲ እንዲና ተማሂርና ዘለና። ንሳቶም እውን ብገለ ገለ ሸነኻት ንህዝቢ ከመይ ገይሮም ከካፍሉ እዮም። ገና ኣብ መፅናዕቲ ዘለዎ ኣብ እዚ ስል ካብቲ ጉድለታት ተማሂርካ ዝረአ ነገራት እንድዩ። ሃታ ሃታ ኢልካ ዝውዳእ ኣይኮነን። ሕጂ ንሕና ዘድልየና ቀንዲ እቲ ኤርፒኤም ኢላ ስርሓ ምጅማራ እንድዩ። ንሕና ክነሕልፎ ንደሊ መልእኽቲ ኣሎ፣ ክነሕልፎ ንደሊ ሓቂ ኣሎ፣ ክነሕልፎ ንደሊ ስነ ጥበብ ኣሎ፣ ክነሕልፎ ንደሊ ሕውነት ኣሎ። እቲ ኣነ ዘሕዘነኒ 21 መዓልቲ ድዩ ገለ ኮይኑ ምዕፃዋ እንድዩ። እሱ ኢና እቲ ቀንዲ ዘሕዝነኒ። ምክንያቱ ኣብ ዘለናዮ ክፍለ ዘመን ሜድያ ዓቢ ተራ እዩ ዘለዎ ኣብ ዝኾነ ነገር፣ ኣብ ኢንቨስትመንት በል፣ ኣብ ቃልሲ በል፣ ኣብ ዝኾነ በል ስኒ ሚድያ ዓቢ ተራ እዩ ዘለዎ። That's why ከዓ ንሕና ኩልና ኣብዚኣ መፂና ተወፊና ግዜና ኣጥፊእና፣ እወ ምሳኹም ኣለና ንብል ስኒ እንታይ ተራ ክትገብር ከም ትኽእል ንፈልጥ ኢና። ስለዚ ፅብቕቲ እያ ኣማኑኤል ሓውና። እዛ ኣሮን ደምፃ ነጥቢ እውን ኣገዳሲት እያ። ኣብቲ ብሕጂ ዝስራሕ ባይሎስ of course እቲ ቀዳምነት ሂብና ንሰርሖ ዘለና እቲ ትካል ናብቲ ንቡር ንምምላስ እንዲ ናብ ፈነወ ንምምላስ ናብ እቲ ብሳተላይት እውን ክቕፅል እዩ ፀኒሑ። ደው ዝበለ ነገር ኣይነበረን። እቲ ናይ ዩቲዩብ ስራሕ እዩ ተዓናቒፉ ፀኒሑ። ከምዚ ትሪእዎ እሱ እውን ሕጂ ናብ ንቡሩ ተመሊሱ ኣሎ። ግን እቲ ዝዓበየ ቁም ነገር ከዓ እቲ ኣብ ዝተናወሐ ግዜ ከኺደካ ዝኽእል ናይ መስርሒ ሕግታት ንዑ ምርቓቕ፣ ምፅፋፍ፣ ብግቡእ ከዓ ምስርሑ። እዚ ከዓ እንታይ እዩ? ካብቲ ናይ ቅድሚ ሕጂ ጌጋ እንዳተምሃርካ ክዕረ ዘለዎ ክመሓየሽ ዘለዎ ነገራት እንዳወሰካ ምግባሩ ኣገዳሲ እዩ። ሕጂ ሓደ ካብቲ ድሮ ንዛረበሉ ዘለና ነጥብታት ንህዝቢ እቲ ባይሎ ምርኣይ ጥራይ ደይኮነሲ እቲ ህዝብስ ኣካል ናይቲ ትካል ናይ ብሓቂ ብዘረባ ጥራይ ደይኮነ፣ ገንዘብ ክተዋፅእ ከለካ ጥራይ ደይኮንካ ናይ ህዝቢ እዩ ገለ ምባል፣ ዋላ ኣብቲ ቦርድ ዝበሃል ናይ ኤሪሳት ብሕጂ ዝቐውም ቦርድ ናይ ህዝቢ ተወካልነት ከም ዝህሉ ካብተን ከተማታት ካብተን ሃገራቶም ናትና ናይ ኤሪሳት ደገፍቲ እቶም ስቴክሆልደርስ ዘለኹም ናይ ብሓቂ ስቴክሆልደርስ ከም ትኾኑ፣ እስኹም ወነንቲ እስኹም ብዝመረፅኩሞም ኣባላት ከዓ እቲ ትካል ከም ዝቕየድ ከም ዝምራሕ ክግበር፣ ዋላ ኣብቲ ባይሎ ኣብቲ ሕግታት ዝበሃል ዘሎ እውን ተዓዘብቲ ኣንበብቲ ረኣይቲ ጥራይ ደይኮንኩም ሲ ኣብኡ እውን ተወከልቲ ህዝቢ ሲ ናቶም ድምፂ ናቶም ሓይሊ ከም ዝህልዎም ምግባር ሓደ ካብቲ ኣተኲርና ንሰርሓሉ ዘለና ነገር ምዃኑ እታ ኣሮን ዘምፅኣ ፅብቕቲ ነጥቢ ስለ ዝነበረት ምስኣ ኣልጊበ ክዛረበላ ደሊ። ኣሮን፣ ዕድል ኣይሃብናካን ፀኒሕና ክሳብ ሕጂ። እታ ናብታ ሕቶ ክመልሰካ እንድሕር ሬዲ ኣለኻ ኮንካ። ኣሸጊራትካ ኣላ መስለኒ ገለ። ደሓን ኣለኻ ድያ? ሰምዐኒ ኣለኻ ዲኻ ንዓይ? ኣነ ዝሰምዓካ ኣለኹ። ፅቡቕ ፅቡቕ ንሰምዓካ ኣለና። ፅቡቕ ይስማዕ ኣሎ። ያ እታ ኣብ መኪና እንደ ዘለኹ ሕጂ እቲ ብሉቱዝ ምስ ጠፍአኒ ሲ ቁሩብ ፅጋት ነይረ። ንሰምዓካ ኣለና ንሕና፣ ፅቡቕ ንሰምዓካ ኣለና። እታ ሕቶ ክደግመልካ ሒዝካያ ኣለኻ ምስ ርድእቲ እያ። እታ ተራ ስነ ጥበበኛታት ሲ ምስ ጎረባብቲ ህዝብና፣ ብፍላይ ሕጂስ ናይ ትግራይ ንዛረበሉ ዘለና፣ ዋላ ናይ ሱዳን ዋላ ናይ ካልኦት ጎረባብቲ እውን ኣለውና እንዲም፣ ዋላ ጅቡቲ ገለ። ግን እዚ ዝሓለፈ 20 30 ዓመት ክኸይድ ዝፀንሐ ኩናት፣ ግርጭታት፣ እዚ ኩሉ ደም ምፍሳስ ምስቲ ኣብ ትግራይ ዘሎ ህዝቢ፣ ምስቲ መዳወብትና ዝኾነ ህዝቢ ምስኡ ስለ ዝነበረ፣ እቲ ኣማኑኤል ክብሎ ዝፀንሐ ዝፈሊ የብልናን። ማለት ክትፈልዮ እውን ኣይትኽእልን ካብቲ ዶብ እንተኸድካ እቲ ህዝቢ ሓደ ቋንቋ፣ ሓደ መንነት፣ ሓደ ባህሊ ዘለዎ ህዝቢ ንብሎ ዘለና። እዚ ከምዚ ኩሉ ግዜ ዝበሃል ትግራይ ትግርኒ ዶ ሓዳሽ ናይ ትግርኛ ሃገር ምፍጣር ገለ ከምኡ ዝደልዩ ዝሓስቡ እውን ክህልዉ ይኽእሉ እንዲዮም። እዚ ካልእ እዩ፣ እሱ ይኮነ እንደዛረበና ዘሎ። ግን ሃገርካ ሒዝካ ኤርትራ፣ እቲ ኤርትራ ኤርትራዊ ኮይኑ፣ እቲ ኢትዮጵያዊ ኢትዮጵያዊ ኮይኑ፣ ከም ጸጋ ኢና ክንጥምቶ ዘለና። ነቲ ኣብ ከማኻ ዓይነት ቋንቋ ዝዛረብ፣ ከማኻ ዓይነት ባህሊ ዘለዎ፣ ብዘይ ዝኾነ ይኹን ናይ ኣተርጓሚ ሓገዝን ናይ ባህሊ ከምዚ እንታይ እዩ ዝበሃሎም ከመይ እዩ ኢልካ ደይ ትስከፈሉ ሲ ክትረዳድኦ ትኽእል ሓደ ንዓኻ ዝመስል ሓውኻ ክህልወካ ኣብ ሓደ ካልእ ሃገር ማለት ጸጋ እዩ ኩሉ ግዜ። ንዓፈር ሕጂ ሲ ጸጋ እዩ ንዖም ኣብ ኢትዮጵያ ኣሕዋቶም ዘለዎም ምዃኑ፣ ኣብ ጅቡቲ ኣሕዋቶም ዘለዎም ምዃኑ ዓቢ ጸጋ እዩ። ናይ ዓፈር ጉባኤ ነይሩ ኣብዚ ንሕና ዘለናዮ ከተማ ቅድሚ ገለ ዋርሕ፣ 7 8 ወርሒ ክኸውን ናይ ሎሚ ገለ። እቲ ጉባኤ ክግበር ከሎ ኩሎም እቶም ደቂ ዓፈር ካብ ጅቡቲ፣ ካብ ሶማል፣ ካብ ኢትዮጵያ፣ ካብ ኤርትራ ዝመፁ ኩሎም እዮም ዝእከቡ። ኣብታ ደሓር ኣብታ ናይቶም ኤርትራውያን ምንቅስቃስ ናይ ዓፈር ዝገበርዎ ኣኼባ እዩ ነይሩ። ኣብቲ ንኤርትራ ዝምልከት ዲስካሽን ክግበር ከሎ ከዓ እቶም ካልኦት ከም ተዓዘብቲ ጥራይ ኮይኖም ሰምዖም፣ እቶም ኤርትራውያን ዓፈር ከዓ ኣብቲ ንዖም ዝምልከት ጉዳይ ይዛረቡ ማለት እዩ። ሕጂ ከምዚ ዓይነት ጉርብትና እዩ ዘድልየና ንሕና። እቲ ጸጋ እዩ እቲ ሕውነት ክህልወካ ከሎ ምስ ጎረቤትካ ህዝቢ ከም ሓደ ስግኣት፣ ከም ሓደ ዘፍርሕ ነገር ገለ ኣይኮነን ክጥመት ዘለዎ። እዚ ከዓ እንታይ ይጠቕመና? ጽባሕ ንጎ ተወሳኺ ደም ምፍሳስ፣ ተወሳኺ ኩናት፣ ተወሳኺ ህልኽ፣ ተወሳኺ ቃንዛ ኣብ ምእላይ ሓደ ፈልሲ፣ እታ ቃልሲ ጽብቕቲ እያ፣ እታ ፈልሲ ፈልሲ ዝብልዋ ብዙሕ ግዜ ዝደጋግሞ ከምኡ ዝበሃል ምንቅስቃስ እውን ኣሎ። ፈልሲ ናይ ሰላም ምትካል ኣብ መንጎ እዚ ክልቲኡ ህዝብታት፣ ኣብ መንጎ ክልቲኡ ጥራይ ኣይኮነን፣ ዋላ ምስ ኣምሓራ ይኹን ዋላ ምስ ሱዳን ይኹን የድልየና እዩ ኩሉ ግዜ። እቲ ዶብሲ ኣዝዩ ዘሕዝን ዘረባታት ሰሚዐ ሓደ ሓደ ግዜ። እቲ ዶብና ሲ ብፈንጂ ክኽለል ኣለዎ ብል ነይሩ ቀዳማይ። ሕጂ ሓደ ሓላፍነት ዘይብሉ ዘረባ ኣብ ማሕበራዊ ሚድያ ሰምዕ ነይረ፣ ኣብ ቲክቶክ ይመስለኒ ገለ። ኖ፣ ዶብሲ ቢንቶ እዩ ክኸውን ዘለዎ፣ ዶብ መራኸቢ እዩ ክኸውን ዘለዎ፣ መዕፀዊ ይኮነን ክኸውን ዘለዎ። በበይንኻ ሃገር ስለ ዘለካ እቲ ዶብሲ ንብረትካ ትለዋወጠሉ፣ እቲ ሓደ እኽሊ ሒዙ መፅእ፣ እቲ ሓደ ወርቂ ሒዙ መፅእ፣ ኣብኡ ዝቀያየረሉ፣ ናይ ትምህርቲ፣ ናይ ንግዲ፣ ናይ ባህሊ ምልውዋጣት ዝግበረሉ ዶብ ኢና ክንሰርሕ ንደሊ። ሕጂ ኣብዚ ከዓ እንታይ ይመፅእ? እቲ ነቲ ነባሪ ሰላም፣ ነባሪ ብልፅግና ናይ ክልቲኡ ህዝብታትን ሃገራትን፣ እቲ ሃገራት ሕጂ ኣብቲ ልኡላውነት ናይቲ ሃገራት ገለ ዋጋ ዕዳጋ ነእትዎ ከም ዘየለና ከብርሆ እውን ንደሊ በዚ ኣጋጣሚ። ምክንያቱ ካልእ ትርጓሜ ስለ ዝወሃቦ እዚ ከምዚ ዓይነት ዘረባታት ክመፅእ ከሎ። ሕጂ ስነ ጥበበኛታት ኤርትራ ሲ እንታይ ተራ ክትፃወቱ ኣለኩም? እንታይ ተራ ክትፃወቱ ኣለኹም ኣብ ሰላምን ፍቕርን ኣብ መንጎ እዚ ክልተ ህዝብታት? ንራእይ ነቲ ናይ ሰላም፣ ነቲ ናይ ብልፅግና ናይ ክልቲኡ ሃገራት ከም ሃገር፣ ከም ዘለዎ ሃገር ኮይኑ ግን ሰላምን ቅሳነትን ዘለዎ መጻኢ ንክህልወና ኣብ ክልቲኡ ሃገር ስነ ጥበበኛታትና ብዙሕ ስለ ዝኾነ ሰማዒኹም እዩ። ንሕና መደረ ኣስሚዕና፣ ሓደ ጽሑፍ ጽሒፍና፣ ኣብ ኢንተርነት ጽሒፍናዮ፣ መጽሓፍ ጽሒፍናዮ፣ ክንድቲ ሓደ ደራፋይ፣ ክንድቲ ሓደ ተዋሳኣይ፣ ሓደ ስነ ጥበበኛ ዝገብሮ ተሰማዕነት ክንድኡ ክህልወና ኣይክእልን እዩ። ስለዚ ስነ ጥበበኛታት ጸለውቲ ከም ምዃኖም መጠን ኣሮን ብኸመይ ትርእዮ? እቲ ናትኩም ተራ ከመይ ጸኒሑ፣ ከመይ ክኸውን ኣለዎ ትብል? የቐንየለይ። ያ፣ ጽቡቕ። ገርመካ ኣለኹ ደ? ኣለኻ። ያ፣ ብቐዳማይ ክትዛረብ ሰሚዐካ ነይረ ዶክተር ዮናታን። ስነ ጥበባውን ደራፋይን ሲ ይፈላለዩ እዩ ትብል ነርካ፣ ሰሚዐካ እንዴ፣ ጽቡቕ ገይረ። ሕጂ እንታይ እዩ፣ ንዓይ ኣብ ኤርትራ ደራፋይ እምበር ስነ ጥበባዊ የለን፣ ብፍላይ ካብ 98 ንደሓር ማለት እዩ። ምናልባት ኣብ ኤርትራ ዘለዉ ማለት እዩ፣ እቶም ምስ ህግደፍ ምስቲ ስርዓት ዘለዉ፣ ጥዑም ሙዚቃ ንሰምዕ ኢና፣ ጥዑም ድምፂ ንሰምዕ ኢና፣ ጥዑም ድምፂ ንፉዓት ደረፍቲ እዮም። ግን ስነ ጥበባውያን ግን ኢለ ኣምኖ ኣይብሎምን እየ። ምክንያቱ ስነ ጥበባዊ ማለት እዞም ሰባት እዚኦም ከም ስነ ጥበባውያን ሲ ንህዝቦም እንዳዘረፉ፣ ንህዝቢ ንፈትዎ ኢና፣ ንህዝብና ነገልግል ኢና እንዳበሉ ከለዉ ሲ እቲ ህዝቦም ክእሰር ከሎ፣ ዓመፅ ክወርዶ ከሎ፣ ብዶብ ተመልከተለይ እንዳተረሸነ፣ ዘይተወለዱ ቆልዑ ናብ ስደት እንዳወሓዙ ከለዉ፣ ኣብ እስር ቤት፣ መዓት እስር ቤታት ተፈጢሩ፣ ኣብ እስር ቤት ኣብ ፀልማት ከሎ፣ ልቺ ይብሉ፣ ምዕባለ የብሉ፣ ፅርግያ የብሉ፣ መግቢ ይብሉ፣ ቀለብ የብሉ። እዚ ኩሉ እንዳረኣዩ ከለዉ ሓንቲ መዓልቲ ድምፂ ኮይኖም ኣይፈልጡን። እንታይ ደኣ ነጋሪት ናይ ኩናት ጥራሕ እዩ ዘሎ ስነ ጥበብ ናይ ኤርትራ ማለት እዩ። ኩሉ ዋላ ሕጂ ሎማዓንቲ ይርኢ ነይረ ኣብ ናይ ፈንቅል ሲ፣ በቃ ጨቢጥና ኢና ተዓወት ይብሉ ገሊኦም፣ ገሊኦም ቀሪብና ኢና ናብ ልምዓት ክንከይድ የለን። እንታይ ማለት እዩ? ዘየለ፣ ዘየለኻ ኣብ ልምዓት የለኻ። በየናይ መለክዒ ኢኻ ከምኡ ኢልካ ክትደርፍ? ዋላ ብድራማ ብገለስ ኩሉ ከምኡ ይብሉ ነይሮም ማለት እዩ። ሕጂ ካብ 98 ስጋብ ሕጂ እቲ ደራፋይ እቲ ስነ ጥበባዊ ብቐዳማይ ፅቡቅ ጌርካ ኢኻ ገሊፅካ፣ ንዓይ ብጣዕሚ ተረዲእኒ። ምክንያቱ ስነ ጥበባዊ ማለት ኣብ ሕብረተሰብ ዘሎ፣ ኣብ ሓዘኑ፣ ኣብ ፀገሙ፣ ኣብ ዓመፅ ክወርዶ ከሎ ዓገብ ዝብል እንድሕር ኮይኑ፣ ከምኡ ግን ኣይበሉ። ዋላ ኣብ ወፃኢ ኮይንና ሲ፣ ኣነ ሲ ብዙሕ ኣጋጢሙኒ ኣብ ዲሲ ንኣብነት ናይት ክለብ 2010፣ 2011፣ 12 ሲ ኣብ ኩንሸባ ይፃወት ነይረ ምስ ዳዊት ኪዳነ ሙዚቀኛ። ሙዚቀኛ ኩሉ እቲ ደርፊ ናይ ኤርትራ ኢና ንደርፍ። ግን ንሳቶም ምስ ዋና ምስ ትግራዋይ ኣብኡ ውዕሉ፣ ኣብኡ ድላዮም ገብሩ፣ ኣብኡ ምስሑ። ንሕና ኣብኡ ምስራሕና ግን ከመይ ገይሩ ይሰርሕ ኣሮን ናብ እንዳ ትግራይ ትምናዕ ማለት። ለይቲ ከዓ ክስዕስዑ መፁ ናባይ። ግን ንዓይ ከም ትግራዋይ ኣቐሚጦም ዋላ ሽዑ ተላለዮም ሲ ኣላልዩና ገለ ከም ስነ ጥበባውያን ሓዎም ያነ ሰላም ኣይብሉልኻን እዮም። ንፅባሒቱ ረጊጦም ሃቐሉ ምሳኻ ሻሂ ክሰትዩ ኣይደልን እዮም ነይሮም። ብዙሕ ኢና ሓሊፍና። ማዕረ ምስ ዳዊት ኪዳነ ኣብ ስቱድዮ ንኸይሰርሑ በዓል ሃይለ ገብሩ፣ በዓል ባዚጋር፣ በዓል ወዲ ግደ ገለ ዝበሃሉ ነይሮም ኣለዉ። ንኸይሰርሑስ በዓል ባህልና መን እያ ትብሎ፣ ባህልና ድዩ ገለ ዝብል በዓል ንሱ ሓደ ሰብ ከይሰርሕ ተባሂሉ ምስኡ ስቱድዮ ንኸይሰርሑ ምስ መን ዳ ክሰርሑ እሞ ዜሮም ዜሮም ግን ዝሰርሕሎም ስለ ዘይብሎም ኣትዮም። ሕጂ ከም ስነ ጥበባውያን ሲ ምስ ሓዎም ዘይምስርሖም ኣንጻር ሓዎም ምስ ትግራዋይ ግን በቲ ሓደ ወገን ከዓ ምስ ጥቕሞም ከዓ ይኸዱ ማለት እዩ። ሕጂ ንዓይ እዚኦም ስነ ጥበባውያን ኣይኮኑ። ከይዶም ካብዛ ዓዲ እውን ኣብ ፅቡቅ ዓዲ እንዳነበሩ ከለዉ ናፊቐካ ዓደይ ኣቢለካ ዓደይ ኢሎም ኣብኡ። በዚ ናትና ሳይድ ግን ርእዮ ኩሉ ደላይ ፍትሒ ዓይነት ደርፊ እዩ። ነቲ ቃልሲ ንምንቕቓሕ፣ ነቲ ዓመፅ ኣብ ምቅላሕ እዩ። ኩሉ ደርፍታት ናይ ደለይቲ ፍትሒ ተሪኢኻዮ ኩልኩም። ካልኣይ ንሕና ባሕሪ ኣለና ንብል፣ ሃብታም ዓዲ ኣላትና፣ ግን ዝኩሉ ጸጋታት ናይ ኤርትራ ኣይተጠቐምናሉ። ተዓጺና፣ እታ ባሕሪ ተዓጽያ፣ ካብ ትግራይ ንላዕሊ ሕጂ ህዝቢ ኤርትራ እዩ ተዓጽዩ ዘሎ። ብኩሉ ብባሕሪ ኣቱ ንብረት ብሱዳን ክኣቱ ይክእል፣ ብትግራይ ክኣቱ ይክእል፣ ተዓጽዩ። በቃ መሕለፊ ስኢኑ ኣሎ፣ መስተንፈሲ ስኢኑ። ሕጂ ባሕርና እንሰርሐሉ ነርና። ካብ ባጽዕ ስጋብ ዓሰብ ዘሎ ጎልጎል፣ ነስመራ ብከተማ ደረጃ እዚ ኩሉ ቢች ጌርካ ዓብ ነገር ጌርካ መዓት ሃብታማት ኤርትራውያን እዮም ዘለዉ ኣብ ኣንጎላ፣ ኣብ ሳውት ሱዳን፣ ኣብ ዩጋንዳ፣ ኣብ ኩሉ 30ታት ዝሰርሑ ኣለዉ። ገርመካ እዩ፣ ኣብኡ ከይድካ ትሪኦ ዘሎ እዚ ናይ ክስቶ፣ እዚ ናይ ክስቶ ክብሉካ ከሎ ትሓፍር። ኣብዚ ዓዶም ኣብ ስደት ሃኒፆሞ ዘለዉ ማለት ኣብ ዓድና ተዝኸውን ከቲ ህዝብና እንታይ ምረኸበ ማለት እዩ። The same thing ስነ ጥበባዊ ከዓ ምስ ኣብ ትግራይ ዘሎ ሕብረተሰብ፣ ምስ ኣብ ኢትዮጵያ ዘሎ ሕብረተሰብ ሰላም ተዝነግስ ነይሩ ንባዕሉ ዕዳጋ እዩ ማለት እዩ ስነ ጥበባዊ። ኤርትራ ውሕዳት ኢና። ኣብ ትግራይ ብዙሕ እዩ። ኣብ ኣዲስ ኣበባ ድዩ ኣብ ኩሉ ሙሉእ ኢትዮጵያ ክሽየጥ ምኽኣለት ናይ ፍርያት ናይቲ ስነ ጥበባዊ ምኸሰበ ነይሩ። ብኣንጻር ግን ኣብ ጽልኢ ምስቲ ስርዓት ስለ ዘለዉ ንኩልና ለኪምና እቲ ነፍርዮ ጥበብ እውን ጽልኢ ኮይኑ ማለት እዩ። ስለዚ እስካብ ሕጂ ኣየፍረናን፣ ኣብ ሰላም ኣይመጻናን፣ ንሰላም ኣይጀመርናን። እቶም ቁሩብ ንሰላም ዝጀመሩ እውን እዚ ኩነታት ምስ ዘጋጠመ ኢሎም ከይዶም ማለት እዩ። ስለዚ እቲ ደላይ ፍትሒ ዝከኣሎ ይገብር ኣሎ፣ ግን ኣብ ልዕሌና ዝግበር ቅንጸላ፣ እዚ ከምዚ እዩ፣ እዚ ዓጋመ እዩ፣ እዚ ትግራዋይ እዩ፣ እዚ ገለ እንዳበለ ብዙሕ ነገር ስለ ዝፍጸመና እዩ። ክስታይ ግን ሕጂ ግን በዚሕና ኢና፣ ንሕና ንበዝሕ እውን ካብኡ ክንቅጽለሉ ብሓድነት ክንሰርሕ፣ ብሓባር ክንሰርሕ ንህዝብና ብዝያዳ እዩ ዘለና። ንሕናቶም ደለይቲ ፍትሒ ንዕኦም በቃ ብፍላይ ኣማኑኤል ሓወይ ዓንተቦ ጥቕስ የብሎ ነይሩ። ኣብ መንጎ ደላይ ፍትሒ ዘጋጥም ዘሎ ብኣውራጃ ድዩ ብካልእ ካልእ ድዩ፣ እዚ ኣይግዚኡን። ሕጂ ተኣኪብና ኣለና። ናብ በርጌድ ንሓመዱ መፂኡ ንኩሉና ኣሕቢሩና ኣሎ ብሓደ። ስለዚ ክንሰጥም እዩ ዘለና። እቶም መንቀኛታት ኣብ መንጎና ዘሎ ክወፁ እዮም ዘለዉ። ንዕኦም ኢና ክነቃልዕ ዘለና ሕጂ። ንምንታይ ኢና ንፈላለ? ሰላም ዘይረኸብናስ ንቃለሱ ዓብ ስርዓት ከለና፣ ዓብ ፀላእ ከለና ንምንታይ ኢና ንፈላለ ዘለና? ይገርመኒ ማለት እዩ። እሞ ከዓ ብቲፎዞ ኣብ ሜድያ ወፂኻ ዘይከውን፣ እቲ ሓደ ዘዝወፀ ሰብ፣ ዘዝበልሐ ሰብ ክትቅንፅሎ ብጣዕሚ እዩ ዘሕዝን ማለት እዩ። ዕድለኛታት ኣይኮንናን። ስለዚ እዚ ከነስተብህለሉ እዩ ዘለና ንሕና። እቲ ስርዓት ግን ኣውዲቕናዮ ኢና። ኣውዲቕናዮ ክንስታይ ማለት ነንሕድሕድና ንጨኻኸን ኣለና። ነንሕድሕድና ንኸይንሓልፍ መን ክስቶ ኮነ ዝሓለፈኒ ኣብ ምባል ነውዕሎ ኣለና ግዜና። ክንጥቀመሉ ኣለና እዚ ግዜ ይብል። ካልኣይ እቲ ህዝቢ ኣብ ዶብ ዘሎ ህዝብና ንጥምቶ ኣይመስለንን እያ። ኣነ ወዲ ሰንዓፈ፣ ከባቢ ሰንዓፈ፣ ባብ ደሓን እየ ዓደይ፣ ንዛላምበሳ ቀረባ እዩ። ምስ ህዝቢ ትግራይ ብቐረባ እየ ዝፋለጥ። እቲ ህዝቢ ኣብኡ ዘሎ ህዝበይ ንዓይ። ኣነ እየ ዝፈልጦም ንዕኦም ከመይ ይነብር እቲ ህዝቢ ተብኡ ዘሎ። ን20ን ገለን ዓመት ቡምባን ጠያይትን መዳፍዕን ዓሊብዎ። እዞም ኩሎም ወታደራት ኣብ ዓዲ ኮይኖም ክሓርስ ኣይክእል፣ ከፍሪ ይክእል፣ ብፍርሒ 20ን ገለን ዓመታት ኣብ ውሽጢ ዓዲ ኮይኑ እዩ ዝነብር። ሕጂ ሕጂ እሞ ከዓ ጋሻ መፂኻ ዶክተር ዮናታን ካብ ኣስመራ ከይድካ ናብቲ ዓዲ ኣይትሕድርዎ እዩ ዝበሃል። በቃ ዋላ ወዲ ሓብትኻ፣ ዋላ ወዲ ሓውኻ፣ ዋላ ሓውኻ፣ ዋላ ካብ ኣስመራ ካብ ገለ ዝመፀስ ታዋይ ወዲ መፂኡ ዘሎ ገዛኻ። ስለምንታይ መፂኡ? እዚ ቃንዛ እዚ ክርድኦ ኣለዎ እቲ ኣብ ማእከል ዝነብር ሕብረተሰብ። ወዲ ሰንዓፈ፣ ወዲ ጸሮና፣ ወዲ ዓዲ ኳላ፣ ወዲ ተሰነይ በቲ ጫፍ ዘሎ ህዝቢ እንድሕር ዘይቀሰነ ንስኻ ኢኻ ትቆርብ፣ ኣብ ማእከል ዘሎ እዩ ዝቆርብ። ስለዚ ተገምጢልካ ኢኻ ንዕኡ ክትሕግዞ ዘለካ። ስለምንታይ እዚ ህዝቢ እዚ ራህዋ ዘይረክብ ኢኻ ትብል ዘለካ? ስለዚ ቀረብካ መሬት ናይ ኤርትራ፣ ኤርትራዊ ክትበሃል እኮ መሬት እንድሕር ኣሊኻ ካብ ጫፍ ናብ ጫፍ ዋላ 1 ሰንቲሜትር ዋላ ቁሩብ ኣብኣ እንድሕር ገዛ ሰሪሕካ ካብታ ዶብ ኤርትራዊ እንድሕር ኮይንካ ኤርትራዊ ኢኻ። ስለምንታይ ኢኻ ምስ ትውልዲ ገለ ኣተሓሒዝካ ናብ ካልእ ዜግነት ቀይሩ፣ ዘይከም ወዲ ሃገር፣ ከዳዕ ገለ እንተሎ፣ እዚኦም ኩሎም ሓደ እዮም እንዳበልካ ክሳይ ትገብር እንታይ ማለት እዩ? ኣብ ሕግን ሕጋውነትን ንምንታይ ኢና ዘይንኣምን? ሓውኻ ዘይትገብሮ ንዕኡ እሱ ይብደል እንድሕር ሃልዩ ንስኻ ናትካ በደል ምዃኑ ስለዚ ዝተውዓልና ኢና ኣብዚ ደረጃ እዚ በፂሕና ዘለና፣ ነቲ ስርዓት እውን ከይንደፍሮ ማለት እዩ። ስለዚ I hope ልቢ ገብሩ ኮኑ፣ ናብ ህዝቦም ክሓትዎ ተመሊሶም ክቃለሱ፣ ነቲ ህዝቡ ክሰምዕዎ። ዋላ ኣብ ኣዲስ ኣበባ ዘለዉ ስነ ጥበባውያን እውን እዚ ኩሉ ፊልምታት፣ ኣነ ሕጂ ፊልም ብጣዕሚ እየ ልቢ ሙሉኡ ኣብኡ ዝስራሕ ሲ ኣብ ዩጋንዳ እኳ ይሓይሽ እምበር ነቲ ህዝበይ ህዝበይ ወፂኦም ኢንተርቪው ክገብሩ ከለዉ ህዝበይ ይብሉ። ህዝበይ ፈቱ እየ፣ ህዝበይ ከምዚ፣ ህዝብና እኮ፣ ህዝቢ ኤርትራ እኮ ገለ ይብሉ። ግን ብዛዕባ ህዝቢ ተዛሪቦም ፈልጡ? በፍጹም። ኣብቲ ንዕኡ ስለምንታይ መፂኦም ናብ ኣዲስ ኣበባ ገዲፎም ኣብ ኤርትራ እንዳሰርሑ ነይሮም ናብ ኣዲስ ኣበባ ንክጥዕሞም እዮም መፂኦም ንሱ እዚኦም። ምክንያቱ ኤርትራ ቀፃልነት ስለ ዘይብሎም፣ ውሕስነት ስለ ዘይብሎም፣ ወሊዶም ወሊዶም ደቆም ከዕብይሉ ስለ ዘይክእሉ ናብ ጎረቤት ዓዲ መፂኦም ኣብኡ ሰርሑ ማለት እዩ። ኣብኡ እንዳሰርሑ ከለዉ ክቃለሱ እዩ ዝግብኦም። ከም ሻዕብያ ዝፈርህ እኮ የለን። እንተተቃሊስካ እንተደፊርካ እኮ ሓደ ይገብረካ። ላንጋ ላንጋ እንተኮይንካ እንድሕር ደኣ ራእይኻ ፖለቲካ ካብ ሕልና ወፃእ ትገብር ሃሊኻ ግን ኣይገድፈካን። ንሪኦ ኣለና ኩሎም እቲ እቶም ሕልና ዘይብሎም እቲ ፈሪሁ ናብኡ ፅግዕ ፅግዕ ዝብል፣ እቲ ተኣሲሩ ዝነበረ 20 ዓመት 10 ዓመት ተኣሲሩ ተመሊሱ ኣብቲ ንዕኡ ክድግፍ 2% ከፊሉ ናብ ዓዱ ክኸይድ ድዩ ዋላ ኣብ ናቱ ዳንኬራ ዘሎ ደጋፊ ህግደፍ ንሱ ክሓስብ ኣለዎ። ቁሩብ ካብቲ ደላይ ፍትሒ ሲ ቁሩብተይ ንምንታይ እዩ? ስለዚ ብከምዚ ዓይነት እየ ዝሪኦ ኣነ ማለት እዩ። ጽቡቕ ነጥብታት ኣምጺኻ ኣለኻ ኣሮን። እንታይ ተረዲኤ ካብዚ ዘረባኻ ሲ ኪንዮ ዶብ ኪንዮ ኤርትራ ከማን ዘለዉ ካልእ ደቂ ካልኦት ዜጋታት ኣሕዋትና ከማና እዮም ኢልና ስለ ንሓስቦም ሲ ንዕኦም ክንከስቦም ኣለና። ፍቕሪ ፈልሲ ክንተክል ኣለና፣ ናይ ሰላም ናይ ፍቕሪ ገለ እንዳበልና ኪንዮ እቲ ኤርትራ ዝበሃል እንዳሓሰብና ሲ ኣብ ውሽጢ እቲ ኤርትራ ዘለና ከምዚ ኢልና ክንፈላለ ብኣውራጃ ዶ ብዓዲ ዶ ብገለ ዶ ብፍላይ ኣብቲ ደንበ ፍትሒ ኣብ ክንደይ ምውሓድና ብጣዕሚ እዩ ክርዳእካ ዘይክእል። የሕዝነካ ጥራይ ዘይኮነስ ዋላ ምርድኡ እውን ኣሸጋሪ እዩ ዝኾን። ኣብ መጨረሽትኡ ሲ ከምዚ ንሓደ ኣውራጃ ንበይኑ ዘሳቐ ዓይነት በደል ወሪዱ ድዩ ኮይኑ ኣብቲ ኤርትራ ወይ ንካልእ ኣውራጃ ዘርብሕ ዓይነት ኩነታት ድዩ ነይሩ ኮይኑ? እንታይ እዩ ድፈላለየና? እንታይ ስለ ዝኾንካ ኢኻ እሞ ብኣውራጃዊ ስምዒት ንኣብነት ሓዲርካስ ኣንጻር ሓደ ካልእ ኣውራጃ እሞ ከኣስ ኣብ ናይ ቃልሲ መስመር እንከለኻ ገለ ንኽትሪኦ ብጣዕሚ እዩ ድኸብደካ ንምርድኡ እቲ ዝኸይድ ዘሎ ነገራት። ተስፋ ይገብር ከኣ ከምዚ ኣብ ሓፂር ግዜ ተፈቲሑ ሲ እቲ ነገር ናብ እቲ ዝነበሮ፣ ናብቲ ቀዲሙ ዝነበሮ ኩሉ እቲ ኣብ ናይ ፍትሒ ምንዳይ መስመር ዝነበረ ብፍላይ እቶም ንኣሽቱ መንእሰያት ብኸምኡ ዓይነት ፍቕርን ሕውነትን ክኸዱ ምስ ረኣናስ ንኩሉ ሰብ ሞራል ዝሃቦ ንኩልና ፍናን ዝሃቡና ናብቲ እሶም ዝኣምኑሉ ናብቲ እሶም ናይ ብሓቂ ብግርህነት ዝተሓወሰዎ ቃልሲ ድምለሱሉ ግዜ ክንምነ ጥራይ ዘይኮነ ዘለናስ ኩልና ክንሰርሕ ዓገብ ክንብል ክንክእል ኣለና ኣብቲ ዝኸይድ ዘሎ ጸገማት ገለ ኢለ እውን ይሓስብ። ተራ ስነ ጥበበኛታት ኣብዚ እውን ከምቲ ክንብሎ ዝጸናሕና ኣብቲ ምስ ጎረባብቲ ሃገራት ፍቕርን ሰላምን ኣብ ምስፋን ተራ ክጻወቱ ኣለኩም ንብሎ ዘለና ኣብዚ ሕጂ ዝፍጠር ዘሎ ምፍልላያት እውን እቲ ናትኩም ተራ ቀሊል ክኸውን ከም ዘይኮነ እዩ እቲ ናተይ ርድኢት። ኣብዚኣ ምናልባት ሰምሃር ክትሕግዝኒ፣ ከመይ ትርእዮ ትህሉ ትኾን እቲ ኣብ ውሽጢ ናይ ደንበ ፍትሒ ቁሩብ ዝፍጠር ዘሎ ሓደ ሓደ ምፍሕፋሓት፣ ነቲ ናህሪ ወይ ሞመንተም ናይቲ ክኸይድ ዝጸንሐ ቃልሲ ከመይ ይትንክፎ? እንታይ እንተገበርና ይሓይሽ ኢልኪ ክትምዕዲ ወይ ክተማኽሪ ትኽእሊ ከም ኣባልን ኣካልን ናይቲ ዝካየድ ዘሎ ቃልሲ ምዃንኪ እውን? እንታይ ድዩ መሲልካ ዮኒ ሓወይ፣ መጀመርታ እቲ ኣተሓሳስባና ክህብትም እንድዩ ዘለዎ። መጀመርታ ጽቡቕ ሓሳብ ክንሓስብ፣ ፍረ ዘለዎ ሓሳብ ክንሓስብ እንተኾይንና መጀመርታ ከም ውልቀ ሰባት እቲ ኣተሓሳስባና ሓደ ስልጡን ክኸውን ኣለዎ። ስልጡን ክብለካ ከለኹስ ከምዚ ሶፊስቲኬትድ ዝኾነ ኣተሓሳስባ ምሽ ኣለካ። ንሕና ኤርትራውያን ኢና። ኣብቲ ኤርትራ ውሽጢ እውን ምናልባሽ መበቆላዊ ገጠር ኣለና፣ ወረዳ፣ ቁሸት፣ ዞባ፣ ንዞባ፣ ኣውራጃ ክህልወና ይኽእል እዩ። ግን ኪኖ እዚ ከዓ ንሕና ዜጋታት ናይዛ ዓለም ኢና፣ ግሎባል ሲቲዝንስ እንኮላ ኢና። ከም ዜጋታት ናይዛ ዓለም እዚኣ ከዓኒ ካብቲ ተሰዲድና ንነብረሉ ዘለና ምዕቡል ስልጡን ዝበሃል ምዕራባዊ ዓለም ክንቀስሞ ዝግባእ ነገር ኣሎ። ካብ ዓድና ሒዝናዮ መፂና ክንቅፅሎ ዝግባእ ነገራት ከዓ ኣሎ፣ ማዕረ ማዕረ ማለት እዩ። ምክንያቱ ኩሉ ግዜ ነቲ ዝነበረኒ ተሓንጊጠዮ እየ ዝመውት ክትብል የብልካን። ሰብ ኢና፣ ኩሉ ግዜ እቲ ኢቮሉሽን ኣሎ ናይ ኣተሓሳስባ ማለት እዩ ዝብል ዘለኹ። ኩሉ ግዜ ለውጥን እቲ ምሕዳስን ናይ ኣተሓሳስባ ክህሉ ኣለዎ ኣብ ሓንጎልና። እንዳሰልጠና ንቅድሚት እንዳሰጎምና ክንከይድ። በርከ ንምንታይ ኢና ኣብዚ ዓለም እዚ ዕቑባ ሓቲትና እንተኢልካኒ፣ እዚ ዓለም እዚ፣ እዚ ምዕራባዊ ዓለም እዚ ብዝኾነ ይኹን መንገዲ ካባና ስለ ዝሓይሽ፣ ሰብ ናብቲ ዝሓመቐ ቦታ ኣይኮነን ከይዱ ዝስደድ፣ ወይ ከዓ ናብቲ ዝሓሰመ ቦታ ካብቲ ዝነበሮ ከይዱ ኣይስደድን እዩ። መቸም እዚ ሎጂክ እዩ። ናብቲ ካብኡ ዝሓይሽ ቦታ ከይዱ እዩ ዝዕቆብ። ዕቑባ ሃቡኒ ትብሎም ሰባት ሲ ካባኻ ዝሕሹ ክኾኑ። መግቢ ዝሰኣንካ እንተ ነርካ እታ ድራር ዕለት ዘላቶም ክኾኑ ኣለዎም። ዓራት ዝሰኣንካ ወይ መፅለሊት ወይ መደቀሲት ዝሰኣንካ እንተ ነርካ ኸ እታ መፀጊዒት ዘላቶም ክኾኑ ኣለዎም፣ ክዕቁቡኻ እንተኮይኖም። ስለዚ እዚ ምዕራባዊ ዓለም እዚ ስለምንታይ እዩ ካባና ሒሹስ ኣብ ምዕቋብና ዝርከብ ዘሎ ኢልና ከነሰላስል ይግባኣና። ምክንያቱ እዚ ምዕራባዊ ዓለም እዚ ልዕሌና ፀጋታት ዝተዋህቦ ኣይኮነን፣ እኳ ደኣ ትሕቴና እዩ ፀጋታቱ። ፀጋታቱ እንድሕር መርሚርናዮ ትሕቴና እዩ፣ ብጣዕሚ ብብዙሕ መንገዲ ድኻ እዩ። ብምንታይ እዩ ሃብታም እንተኢልካኒ፣ ስልጡን፣ ሶፊስቲኬትድ እዩ ተሓንጎሎ። ኣብቲ ትርከ ምርኪ ናይ ኣተሓሳስባታት፣ ሰንቲመንትስ፣ ዝኣረገ ብሉይ ኣተሓሳስባታትን ዘየዕቢ ነገራትን ኣይፅመዱን እዮም። ፈንጢሶሞ ንዕኡ ወፂኦም ኣብ ሓደ ምዕቡል ስልጡን ንኩሉ ሰብ ብሓንቲ ዝተፃሕፈት ሕጊ ከመሓድር ዝኽእል ብቑዕ ናይ ምሕደራ ስርዓታት ኣእትዮም ንኩላትና ኣብ ሓንቲ ቁራዕ ከም ንመሓደር ገይሮምና ኣለዉ። ሕሰቦ፣ እዚ ብጣዕሚ ዓሚቕ ነገር እዩ። ነዚኣ ክንርዳእ ክሳዕ ዘይከኣልና ነቲ ክንጉሕፎ ዝግባኣና ነገራት ኖ ክዕቅቦ እየ ክሕዞ እየ እንዳበልና እንዳተቃለስና እንድሕር ደኣ ክንቅፅል ኮይና ክንጠፍእ ኢና። ምክንያቱ ሓደ ንነብስና ኣይክንከውንን ኢና፣ ምስዚ ኣቲናዮ ዘለና ስልጡን ዓለም እውን ኣይክንሰማማዕን ኢና፣ ኢንተግሬት ክንገብር ኣይንኽእል ኢና። ስለዚ ረፅሚ ኣሎ ውሽጥና፣ ክንጋጮ ኢና፣ ጭንቀት ኣለና። ምክንያቱ ስለዘይንወሃሃዶ ዘለና ነዚ ምዕቡል ዓለም እዚ ስለምንታይ ኣብዚ መፀ፣ ስለምንታይ ካብቲ ዝለመድክዎ ነገራት ተፈልየ ኣብ ዝብል ነውፂ ክንኣቱ ኢና። ስለዚ ንነብስና እውን ምኳን እንዳሰኣና ክንከይድ ኢና፣ ጭኑቃት ክንከውን ኢና፣ ርእስና ኣይክንክእልን ኢና። ንሱ ርእሱ ዝኸኣለ ጭንቀት ክኸውን እዩ ማለት እዩ። እንድሕር ደኣ ካብቲ ዘለናዮ ምዕራባዊ ዓለም እቲ ክንቀስሞ ዝግባኣና ፅቡቕ ነገራት ናይ ምሕደራ ይኹን ናይ ስልጣነ ይኹን ናይ ስነ ፍልጠት ይኹን ናይ ካልእ ካልእ ናይ ኣነባብራ ስልቲ ክንወስድ ዘይክኢልና ከዓኒ እቲ ኣነባብራ ከም ናይ ዓድና ስለ ዘይኮነ፣ ንኣብነት ኣብ ዓድና ቆልዓ ውለዶ ሓመዱ እዩ ዘዕብዮ ዝብል ባህሊ ኣለና። ነዚኣ ተሰኪመያ ክመፅእ ኢልካ ሽወደን ፈትና ቆልዑትካ ክትሕደግ ኢኻ። እንታይ ይምልከት? ሕጂ መብዛሕትኡ ዝተመንጠለ ስደተኛ ኣብዛ ዓዲ ብኸመይ ቆልዑተይ ክመልሱለይ እቲኦም ሲስተም ይሰርሕ ኣይኮነን ዝሓስብ። ይገርመኩም። ስለምንታይ ቆልዑተይ መንጢሎም ኢሉ እዩ መጎተ ዝፈጥር። እዚ እንታይ እዩ እንተኢልኩምኒ፣ ነቲ ተሓንጊጥዎ ዝመፀ ቆልዓ ናተይ ጥራሕ እዩ፣ ኣነ ጥራሕ እየ ከም ዝማእማኣኒ ዝገብሮ ዝብል ኣተሓሳስባ ክድርብዮ ስለ ዘይከኣለ እዩ። ኣብ ሽወደን ዝዓቢ ዝውለድ ቆልዓ ንሽወደን የገድሳ እዩ። ስለዚ መንግስቲ ሽወደን ብዛዕባ ቆልዑትካ መሰል ኣለዎ፣ ዋንነት ኣለዎ ክውስን ኣብ ህይወቶም ብዘይካኻ ማለት እዩ። ነዚ እንድሕር ክንቀባበሎ ዘይክኢልና ኣብ ረፅሚ ኢና ንኣቱ። ስለዚ ኣነ እንታይ ኮይኑ ይስማዓኒ መሲልኩም፣ እዚ ኩሉ ዝሪኦ ሓርጎፅጎፅ ናትና ክሪኦ ከለኹ ሓደ እቲ ምስቲ ዘለናዮ ስልጡን ዓለም ዘይምውህሃድና፣ እቲ ካብኡ ክንቀስሞ ዝግባኣና ነገር ዘይምቕሳምና፣ እቲ ሒዝናዮ ዝመፃና ገፈጥ መስፈጥ ክንጉሕፎ ዝግባኣና ነገራት ወይ ክነጓድሎ ዝግባኣና ነገራት ወይ ከነማእዝኖ ዝግባእ ነገራት ከዓ ስለ ዘይገበርናዮ እዩ። ኣነ ኤርትራዊት ክኸውን ከለኹ ከም ናተይ ኣተሓሳስባ ከም ሰምሃር ንህግደፍ ይኹን ነቲ ኣብ ኤርትራ ኣብ ዝኾነ ይኹን ሰዓት ዝትከል ስርዓት ብዛዕባ ምልእቲ ኤርትራ እየ ዝተሓሳሰቡ። ምልእቲ ኤርትራ እየ ድብለኩም ዘለኹ። ካብ ጫፍ ንጫፍ ኤርትራ ትብፅሓኒ ኢለ እየ ዝሓስብ። ኣነ ኣብ ትሕቲ እቲ ዝሰኣል ብግቡእ ተፀኒዑ ዝሕንፀፅ ሃገራዊ ቅዋም ናይ ኤርትራ ኣብቲ ኮንስቲትዩሽን ነፍሲ ወከፍ ዜጋ ኣብቲ ትሕቲ እታ ኮንስቲትዩሽን ብዛዕባ ምልእቲ ኤርትራ ክተሓሳሰብ መሰል ክህልዎ እዩ። ኣብ ሽወደን ስደተኛታት ኮይና መፂና ኣለና ሓቂ። ኣብ ሽወደን ስደተኛ ኮይነ መፅአ ክንሰይ ግን ኣብ ዮቶቦሪ ኣብ ደቡብ ናይ ሽወደን ክነብር ይኽእል፣ ላዕሊ ከይደ ክነብር ይኽእል፣ ኣብ ኪሩና ከይደ ኣብቲ ላዕሊ ክነብር ይኽእል። እንኮስ ስራሕ ይርከብ፣ እንኮስ ገዛ መኽፈሊት ገዛ ክራይ ይርከብ። ኣብ ስቶክሆልም መፅአ ኣብዚ ማእኸል ክሰፍር ይኽእል። ኣብ ዝደለኽዎ ዞባ ናይ ስቶክሆልም ናይ ሽወደን ክነብር ይኽእል እየ። ኢቨን ተወላዲት እውን ናይዚ ሃገር ኣይኮንኩን እኮ ኣሕዋት። እንኮስ እታ ሕጊ ይከተላ፣ እንኮስ እታ ቀረፀ ይኽፈል ሰሪሐ እንተኣትየ። ዘይሰርሕ እንተኮይነ እውን ነቲ ናይ ሶሻል ሰርቪስስ ድሓትዎ ረቋሒታት ኣማሊኤ ሓገዘይ ብግቡእ እንዳወሰድኩ ሰላም ገይረ ሕጊ ኣኽቢረ ጥራሕ ይንበር። ስለዚ ንሕና ደኣ እሞ እንታይ ስለ ዝኾንና ኢና እዞም ተፀጊዕናዮም ዘለና? ካልኦት ኣህዛብ እኳ ከምዚ ገይሮም ብነፃነት ካብ ፃት ንፃት ሃገሮም ክንሰፍሮ ክንነብረሉ ወፊርና ክንኣትወሉ እንዳፍቀዱልናን እንዳነበርናሉን ሲ ኣብ ኤርትራ ብዛዕባ ኤርትራ ክንሓስብ ከለና ኣብ ሽወደን ኮይናስ ንምንታይ ተጎጃጂልና ንሓስብ ኣለና? የዋፅኣና ድዩ ኸ? እወ መበቆላዊ ዓዲ ኣለካ ኣለካ። መን ይምንጥለካ? ዓደይ እዩ ዝምንጥለኒ ሰብ የለን። ብዛዕባ ርስትኻ ወላ ሓንቲ ሕቶ የለን፣ ዝምንጥለካ ሰብ የለን። ግን እታ ኤርትራ ትበሃል ንኹላትና ተማቒልና ተኣኽለና እያ ጥራሕ ኣይኮንኩን ዝብል ኣነ። ፀጋ ናይ ኤርትራ ኣቀማምጣ ናይ ስትራቴጂካዊ ኣቀማምጣ ናይ ኤርትራ ንዓና ንኤርትራውያን ጥራይ ዘይኮነ ካባና ሓሊፉ ንዞባ ቀርኒ ኣፍሪቃ፣ ካብ ዞባ ቀርኒ ኣፍሪቃ ሓሊፉ እውን ከም ባብ፣ ከም መንገዲ፣ ከም መርሖ ተጠቂምና ከም ሓደ ዝዓበየ ናይ ንግዲ ዞባ ናይ ኣፍሪካ ተጠቂምና ንምልእቲ ኣፍሪካ ከማን ክኸውን ዝኽእል ፀጋን ሽሻይን ኣለና። ስለዚ ኣነ ነዚ እንዳሓሰብኩ እንታይ ዓይነት ኢንቨስትመንትታት ክንገብር ንኽእል፣ እንታይ ዓይነት ናይ ታሪፍ ሲስተምስ ኣተኣታቲና ኤርትራ ብታሪፍ ጥራሕ ከማን ከም ትናበር ክንገብራ ንኽእል ኢለ ክሓስብ እንዳኸኣልኩስ ብዛዕባ ቁሸትን ብዛዕባ ዛሬባን ብዛዕባ ጎደቦን ምስ ሓደ ከማይ ኤርትራዊ ሞ ከዓ ንህግደፍ ናይ ምእላይ ይፅንሓለይ ደ ይበሃሎ ዕዮ ገዛ ተቐሚጡለይ እንከሎ በትሪ ህግደፍ ኣብ ዝባን ስድራይ እንከሎ ሃገረይ ህግደፍ እንዳዓነዋ እንከሎ እንዳብረሳ እንከሎ ኣነ ምስ ሓደ ኤርትራዊ ሓወይ ብዛዕባ ቁሸትን ዛሬባን ጎደቦን ኣይጨቃጨቕን፣ ኣይካታዕን፣ ኣይበኣስን፣ መስሓቅ ህግደፍ ኣይከውንን። ካብ ግዜይ ከዓ ኣይሰርቕን፣ ካብ ናይ ቃልሲ ግዜ ኣይሰርቕን እዩ እቲ ናተይ ምጉት ከዓ። ምክንያቱ ግዜኡ ኣይኮነን ጥራሕ ከማን እኹል ኣይኮነን ኣሮን ሓወይ፣ ከም ዛዕባ እውን ንዓይ ፍሹል እዩ። እታ ኤርትራ ሲ ንዓና ኣኺሉ ንኩሎም ጎረባብትና እውን ክኣክል ዝኽእል ፀጋን ሽሻይን ዘለዋ ሃገር እያ። ጥራሕ ሓደ ስልጡን ዝኾነ ቅዋማዊ ናይ ምሕደራ ስርዓት ከነተኣታቱ ኣለና። ሓደ ስሩዕ ዝኾነ ናይ ቀረፅን ናይ ታሪፍን ስርዓት ከነተኣታቱ ኣለና። ካብኡ ሓሊፉ ተሪፉ ኤርትራና ዋይ እንድዒ ሃፍታም እያ ኣሕዋት፣ ፅብቕቲ እያ፣ ኣቀማምጣኣ ክፅብቕ መዓት እዩ። ስለዚ ምስ ጎረባብትና ናትና መሬት ይኹን ናትና ባሕሪ ከበኣሰና ዘይኮነስ እኳ ደኣ ከም ሓደ ዘተዓርቕ፣ ዘቀራርብ፣ ዘተሓቋቁፍ፣ ኣሕቢሩ ዘዕቢ ፀጋታትና ርኢና ከም መተዓረቂ ነጥቢ ኢና ከማን ክንወስዶ ዝግበኣና። ፀገም የብሉ፣ ባሕሪ ኣለና፣ ንስኹም በቲ ግቡእ መንገዲ ትጥቀሙሉ፣ ንሕና ከዓ ንኸስብ፣ ተሓባቢርና ከዓ ንዓቢ። እንታይ ዘባእስ ኣለኒ ምስ ሓደ ሰብ? ድሕር ኣብ ከምኡታት በፂሕና ከዓ ድሓን ዝሓወይ እሞ እቲ ኣህጉራዊ ውዕላትን ሕግታትን ኣለና ንዑ ተወከሶ። ንምንታይ ኣነ ፀዓተይ ይውድእ ምስ ሰባት ክጨቃጨቅ ክበኣስ፣ ካብኡ ሓሊፉ ተሪፉ ምስ መቃልስተይ ክሳዕ ናይ መትከል ዝመስል ፍልልያት ኣብ መንጎይ ክፍጠር? እዚ ንዓይ ከም ቅርዑይ ነገር ኮይኑ ኣይስማዓንን እዩ። ኮይኑ ዝስማዓኒ ከክንትንስእ ከለና ከከነስልጥ እንከለና ምሳና ተላሒጎም ንዓና መሲሎም ንዓና ዘየርብሓና ዛዕባታት ወይ ድኻማትና እንዳዓበዩ ንዕኡ እንዳጓሃሃሩ ናብቲ ናይ ቀደም ቦታና ዝመልሱና ወይ ከዓ ኣብቲ ጨፈቃ ጠንቀላዕላዕ ከም ንብል ዝገብሩና ባእታታት ኣለውና ኢለ እየ ዝሓስብ። ሎሚ ዘይጎራሕናሎም ሎሚ ዘይለበምና ግን መዓስ ኢና ክንልብም ኣሕዋት? ኣቦታትና ኣብቲ ጎዳጉዲ ኮይኖም ይጠፍኡ ኣለዉ፣ ነዊሕዎም ምፅባይ። ኣቦታትና ኣብቲ ጎዳጉዲ ኣብቲ ህግደፍ ኣሲርዎም ዘሎ ጎዳጉዲ ን20 ዓመታት ንልዕሊኡ ን30 ዓመታት ኣብተን ጉድጓድ ይሞቱ ኣለዉ። ኣብዚ 40 ዓመት 30 ዓመት 20 ዓመት ንህግደፍ ዝተቃለስዎ ኣቦታት ኣዴታት ዓዶም ሃረር እንዳበሉ ይጠፍኡ ኣለዉ። ረእይዎ እቲ ንኸፍሎ ዘለና ዋጋ። ንሕና ንባዕልና ረእዩና ናፍቆት ዓድና፣ ናፍቆት ስድራና፣ ናፍቆት ወለድናን ኣሕዋትናን፣ ናፍቆት እቲ ዝለመድናዮ ሓመድን ክሳዕ ክንደይ ኣሳፂኡና ከም ዘሎ ንርኣዮ። ስለዚ እዛ ናይ ቲክቶክ ድያ ዋላ ናይ ዩቱብ ድያ ቁርቁስ ብዋጋ ዝንኸስሮ ዘለና ነገራት ሲ ተዕግበና ድያ? ኩሉ ግዜ ሰብ የመዛዝን እዩ። ኣይናይ የርብሓኒ እንዳበለ እዩ ዝነብር። ምዕቡል ፍጡር እዩ። ንረብሓታቱ ዋጋ ዝኸፍል ፍጡር እዩ ሰብ። ስለዚ እዚ ኩሉ ንኸስሮ ዘለና ነገራት ሲ ነዛ ናይ ሰሙን ድያ ሳልስቲ ናይ ቲክቶክ ድያ ናይ ዩቱብ ቁርቁስ ሲ ይመዝን ድዩ ይመዛዘን ድዩ ኸ? ስለዚ እቲ ቃልስና ረዚን ንኸፍሎ ዋጋ ሰፍ ዘይብል ክነሱ እቲ ኣነባብራና ኣዘራርባና ከይድና ግን ንዓይ ፍኹስ ኢሉ ይረኣየኒ፣ ይሓዝን ድማ ኩሉ ግዜ። ምክንያቱ ክሳዕ ዋጋ ነፍሲ ሰብን ኣካላት ደቂ ሰብን ዝኸፈልካሉ ቃልሲ ኣይ መንፈቕ ኣይ ዓመቱ ከምዚ ኢልካ ብትርከ ምርክ እሞ ከዓ ዘይስልጡን ኣተሓሳስባ ኣብ ዋጋ ዕዳጋ ከተእትዎ ንዓይ ባዕልኻ እንዳፈለጥካ እንዳረኣኻ ኣብ መጋርያ ሓዊ ናይ ህግደፍን ኣብ መስሓቅ ሸራፋት ምውዓልን ኮይኑ እዩ ዝስማዓኒ። ካብዚ ክንምለስ፣ ብፍላይ ድማ ነቶም ምርኩሶም ሒዞም ምሳኹም ሰለይ ዝብሉ ዘለዉ ኣቦታት ኣዴታት ጠሚትኩም ነብስኹም ክትሓኩ፣ ትማል ትማል ምስ ኣሕዋትኩም ዝተዋደቕኩሞ ቦታታት ክትሓስቡ፣ ብዓብኡ ከዓ ነቲ ሃረር ንብሎ ዘለና ሃገርናን ህዝብናን ክትሓስቡ፣ ነቶም ኣብ መቑሕ ኮይኖም ንስኹም ነዚ መቃውሒ እዚ ክትሰብሩሎም ዝፅበዩ ኣቦታትኩምን ኣዴታትኩምን ብዘይገበን ኣብ ማሕዩር ኮይኖም ህይወቶም ከማን ዝሓለፈ ከም በዓል ፓትርያርክ ኣቡነ ኣንጦንዮስ ዝኣመሰሉ ሕጂ 2 ዓመቶም ነይሩ ትማሊ። ንዕኦም ከማን ዘኪርና ነብስና ክንሓክኽ ኣለና፣ ክንልብም ኣለና፣ ክንውርዘይ ኣለና። ቲክቶክ ሓርነት ኣይኮነናን እዩ ንዓና። ቲክቶክ ገጽ ስድራና ኣየርእየናን እዩ ኣሕዋት። ኪኖ ቲክቶክ ዝኸይድ ናይ ምንባርን ናይ ዘይምንባርን ዕላማ ዘለና ሰባት ኢና ኢለ ክምሕፀን ይደሊ። በቃ ብዙሕ ዘጉህየኒ ነገር ብምዃኑ። Thank you, thank you ሰምሃሪና። ከምኡ እውን ዳክተር ዮናታን፣ ስነ ጥበባዊ ኣማኑኤል ኣድሓኖም፣ ስነ ጥበባዊ ኣሮን ነጋሲ፣ ከምኡ ከዓ ብሓፈሻ ኩሎም ምሳና ዝወዓሉ 6 ሰዓት ጌርና ኣለና። ፋዱስ እንትጀመርና ኢና። ቲንክ ንሎም መዓልቲ ዘዳለናዮ ኣብዚ ክንውድእ ኢና። ሕራይ ክበካ እየ ሓወይ፣ ናይ መወዳእታ ዕድል ክበኩም እየ። ንኩሎም እቶም ምሳና ዝወዓሉ ስነ ጥበባውያን ብዙሕ ምስጋና ኣለና። ከምኡ ከዓ ህዝቢ ከዓ ብሓፈሻ ደጋጊምና ንብል እዚ እንገብሮ ዘለና ህዝባዊ ትካል እዩ ወይ ከዓ ክንገብሮ እንደሊ ክንብል ከለና ብዝወሓደ መባእታዊ ዝኾነ ህዝባውነት ዝላበስ፣ ንዕኡ ከዓ ከመይ ጌርካ ዝግበር ንዝብል ከዓኒ ክኢላታት ኣምፂኻ ማለት እዩ። ስለዚ ኩሉ ሰብ ኣብ ምንታይ ነናቱ ዓውዲ ኣለዎ ክንገብሮ ኢና። ኩልኹም ስክፍታታት ከም ዘለኩም ኣብ ዝተፈላለየ ኣጋጣሚ ንሪኦ ንሰምዖን ኣለና። ካብ ጌጋታትና ክንምሃር ከም ዘለና ብቐጻሊ ትመኽሩናን ትምዕዱናን ኣለኹም። ሙሉእ ሙሉእ ንቕበሎ ኢና። ከምኡ ንኸይህሉ ናይ እቲ ህዝቢ ረብሓ ጥራይ ዘይኮነስ ናትና ረብሓ እውን ስለ ዝኾነ፣ መቸም ኣነ ይኹን እቶም ምሳይ ዘለዉ እዚ ሎሚ ዘጋጠመና ጽባሕ ድሕሪ ዓመት ድሕሪ 2 ዓመት ንዓና ይኹን ንኻልእ ከጋጥሞ ፍጹም ክንምነ ኣይንኽእልን ኢና። ስለዚ ንዝኾነ ይኹን ሰብ ኢልና ዘይኮናስ ንነብስና ኢልና ኢና እቲ ዝሓሸ መንገዲ ክንገብር። እዚኣ ከረጋግጸልኩም ደሊ። ምኽንያቱ መጀመርያ ንነብስኻ ኢኻ ትገብሮ። ሕጂ ክንሕሱ ኢና ማለት እዩ። ንህዝቢ ኢልና ንከምዚ ኢልና እንተበልና ሲ ሓሶት እዩ። ኣነ እዛ ትካል እዛ ንሃንፃ ዘለና ጥዕይቲ ረብሓ ናይቲ ህዝቢ ብግምት ዘእተወት፣ ረብሓ ናይቶም ወለንተኛታት ኣብ ግምት ዘእተወት ክብል ከለኹ ንነብሰይ እየ። ምኽንያቱ another 4 years, 5 years ደኺመ ብዘይ ዝኾነ ይኹን ነገር ኣብ ኣፍ ደገ ክድርበ ይደልኒ ጽባሕ። ስለዚ እቲ ንገብሮ መጀመርያ ንነብስና ኢልና ክንገብሮ ምዃንና ነዚ ህዝቢ እዚ ከረጋግጸሉ ይደሊ። ከምኡ ክንብል ከለና ከዓኒ ኩሉ ብዓቕምና ከዓኒ ህዝቢ ዝሳተፎ፣ ህዝቢ ርእይትኡ ዝህበሉ፣ ብዝተኻእለ መጠን ከዓኒ ብዙሓት ሰባት ክኢላታት ዝሳተፍሉ ጌርና ክንሰርሖ ኢና። ኣብ መወዳእታ ግን ንነብስና ኢልና ክንገብር ምዃንና እዚኣ ጥራይ ክነግረኩም። ምኽንያቱ ንዓኹም ኢልናስ ኣይንብልን ኢና፣ ኣይንሕሱን ኢና። ኩላትናስ መጀመርያ ሰብሲ ንነብሱ እዩ ዝነብር ኣብዚ ዓለም። መጀመርያ ኣነ ኩላትና ንቃለስ ዘለና ንነብስና ኢና፣ ፍትሒ ክመፀላ። ንምሻሎ ንተወፅዐ ነቲ ኤርትራ ዘሎ ገለ ኣይኮነን። ንሕና እውን ፍትሒ ንደሊ ኢና። እዚ ንገብሮ ዘለና እውን ሕማቕ ነገር ከይመፅኻ መጀመርያ እቲ ሕማቕ ከዓ ክተንድድ ኮላ ንዓና እያ ተንደና መጀመርያ። ንዓና ኣንዲዳ እያ ነቲ ህዝቢ እንዲዳቶ። ብህዝቢ ይኮነትን እቲ ምንዳድ ጀሚራ። ስለዚ ካልኣይ ግዜ ክንነድድ ኣይክንደለና። ኩሉ እቲ ዓቕምና ዝፈቕዶ ዘበለ፣ ኩሉ እቲ ክእለትና ዘበለ ምሳኻትኩም ኢሂን ምሂን እንዳተባሃልና ናብቲ ትኽክለኛ መንገዲ ክንከይድና እሞ ነቶም ኩልኹም ድሓገዝኩምና ብሞራል ብኩሉ ትድግፉና ዘለኹም ናይ ብሓቂ ልባዊ ምስጋናይ ክበኩም ይደሊ። ስለዚ ናይ መወዳእታ ክተመሓላልፎ ደሊ ነገር ተሉ ሕፅር ሕፅር ዝበለ ብኣኻ ኤማ ጀሚረ ኣሬ እውን መወዳእታ ክትብሎ ትደሊ ዕድል ክንበኩም ሞኒ ብኡ ጌርና ናይ ሎም መደብና ክንዓፂና። ፅባሕ እውን ብጣዕሚ ብዙሓት ስነ ጥበባውያን ኣለዉ። ኣብ መወዳእታ መነመን እዮም ዘለዉ እቶም ናይ ፅባሕ ስነ ጥበባውያን እውን ክንነግረኩም ኢና። ስለዚ ፅባሕ እውን ነዊሕ ሰዓታት ምስ ህዝቢ ክንውዕል ኢና ማለት እዩ። Go ahead ኤማ። ኣይስማዕን ኣሎ ድምፅኻ። I think ናይ እዝኒ ጌርካ ኣለኻ ዲኻ? ውፃእ ደሓን። ወፂኢቶ። ወፂኢኻ ኣቶ። ወፂኢኻ ኣቶ። ደሓን ስጋብ ድምለስ ኣሬ ናይ መወዳእታ ትብሎ ትደሊ ድሕር ኣሎ? እዛ ሕራይ፣ እሞ ትርሓሰና እዛ ሜድያ፣ ፓብሊክ ሜድያ ካ ኢልኩም ኣለኹም። ናይ ህዝቢ ካብ ኮነት ትርሓሰና እዩ ዝበሃል። ኩሉ ሰብ ከዓ ኣብ ጎንኹም ክኸውን ተስፋ ይገብር፣ ክሕግዘኩም። ንስኹም ከዓ ከምታ ቅንዕናኹም ተመሊስኩም ብቕንዕና ተገልግልዎ ነዚ ህዝቢ። ንኩሉ ኣሳታፊ ዝኾነ መደብ እንዳዓደምኩም፣ መሃሪ ዝኾነ መደብ እንዳዓደምኩም ትቅፅሉ። ነቲ ደላይ ፍትሒ ብፍላይ ኣነ ንዕኡ ኣብኡ ኢኹም ሻራ ክትሕዙ ዘይብልኩም። ኣነ ሕማቕ ነገር ክገብር እንተሪኢኹምኒ ኣብኡ ቻለንጅ ክትገብሩኒ ኣብ ሜድያኹም ኣምፂኹም እዩ እምበር፣ ድምፂ ህዝቢ ምዕባስ ማለት ከምዚ ንዓኻ ዘጋጠመካ ሄኖክ ኣነ ኣይድግፎን እየ። ስለዚ ኣጆኹም፣ ይርሓሰና። ትርሓሰና። ወይ ሓንቲ ክራረይ ኣይተማላእኹን ኣለኹም። ምናልባት ሓንትላ ደርፊ ዘቐረብኩዋ ክትመፀኩም እያ፣ ንእሽተይ ብኣፈይ ተገይረ ምናልባት ትስማዕ ተልዮም። ፀገም የለን። Go ahead. ያ መሳድድተይ እንዲና ኩልና ኣብ ስደት ኢና ንነብር፣ መሳድድተይ እያ ትብል ማለት እዩ። ሕጂ ንዐ ተሰዲና ካብ ሃለና ሲ ተሳኒና ንዓድና ክንምለስ ስኒት ንግበር እያ ትብል፣ መሳድድተይ እያ ርእሳ ማለት እዩ። መሳድድተይ መኻፍልቲ መከራ፣ መሳድድተይ መሳግርቲ ሳህራ፣ መሳድድተይ ናይ መገሻይ ጠበቓ፣ መሳድድተይ ናይ ህይወተይ ፈረቓ፣ መሳድድተይ ሓወይ መሳድድተይ፣ መሳድድተይ ሓፍተይ መሳድድተይ፣ መሳድድተይ ሓወይ መሳድድተይ፣ መሳድድተይ ሓፍተይ መሳድድተይ። ኣነ ብዘይ ንስኻ፣ ንስኻ ብዘይ ብኣይ፣ መፍትሖ ተሳይ እንዲና ሓወይ ድራር ኣባይ። ጥዑም ብልዒ ረኺቡ ዝባኑ እንተሃተረ፣ ውሽጢ ልቢ ይቆርር ሓዉ ምስ ሰኣነ። ሽግራትና ክበሊ ክበሊ ንዓንዳ ነሳነ። Thank you። ቁሩብ ሰዓት ሒዝኒ ኣሎ። ኦኬ፣ ዋቴል። ንሳነ፣ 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 ትኽክል ኣለኻ። ብፍላይ እዛ ዝሓለፈት ወርሒ 1 ተሪራትና ኣላ። መባልዕትና ወርሒ 2፣ መባልዕትና ወርሒ 3 ተምፀልና እምበር፣ ወርሒ 1ን ወርሒ 2ን ሲ ተሪረናና እየን ዘለዋ። ኤማ፣ ናባኻ። ሚት ኣለኻ። Can you hear me now? እወ፣ እወ። Thank you ሄኖካ። 6 ሰዓት፣ ዋው። ኣነ ከዓ ስኒ ቁሩብ ገይረ ከለኹ ኮምፕሌን ይገብር ኣለኹ። Anyway፣ ንሰምሃሪና፣ በዚ ናይ ተስፋ ልደት ነገር ስኒ ፀሓፍ ቀኒና እንዲና፣ ካብቶም ተስፋ ልደት ዝፈትዋ ነይርዎ። ተስፋ ልደት ናይ ሰባት ጸለውቲ ንፉዓት ገለ ዝብሎም ደዛርቦም ኣለዉ እንዲዮም። ሰምሃር ከዓ ሓንቲ ካብቶም ኣዝዮም ዝፈትዋ እያ ነው። ኩሉ እቲ ትገብርዮ ሰምሃሪና፣ ኣብዚ ዓለም ከለናስ ኣይንደናነቕ እንዲና፣ ስቕ ኢልና ነተኻኸብ ጥራይ። I appreciate what ኩሉ እቲ ትገብርዮ፣ እዕዘበኪ እየ። I'm proud of you። ካልእ ሄኖካ ተናኺፍና እንዲና ኩሉ፣ ኣጆኹም ኣብ ጎንኹም ኣለና። That's it. Thank you ኤማ ሓውና፣ thank you። ኣብ መወዳእታ ሰምሃር እውን ንዓኺ ዕድል ክበኪ፣ ናይ መወዳእታ ክትብልዮ ትደሊ ነገር። ያ፣ ፅቡቅ ነይሩ መቸም። ብሓፈሻ ፅቡቅ መዓልቲ እዩ ከምኡ ኢልኩም። 6 ሰዓት ቀሊል ኣይኮነን ኣብ ዊኬንድ ምዃን ናይ ኩሉ መነባብሮኻን ማለት እዩ። ስለዚ ሕጂ እውን ኣምላኽ እንታይ ዝበሃል ብርኪ ስራ እዚ ገይሩ የደልድልኩም። ኣጆኹም፣ ህዝብኹም ምሳኹም ኣሎ። ህዝብኻ ምሳኻ ምህላው ማለት ምናልባሽ ሕጂ ስለ ዘለኹሞ ቀሊል ነገር ክመስል ይኽእል እዩ፣ ዝዓበየ ነገር ግን ንሱ እዩ። ካልእ ነገር ሓላፊ እዩ። ኣብ ልቢ ህዝብኻ ክትኣቱ ምኽኣል፣ ኣብ ልቢ መቃልስትኻ ክትኣቱ ምኽኣል እቲ ዝዓበየ ሞሳን ዓስብን እዩ ኣብ ቃልሲ። ስለዚ ኣብ ልቢ ህዝቢ ኣትኹም ኣለኹም። እዚ ከዓ ዘዛኒ ነገር ኣይኮነን። ኦልሬዲ ትፈልጥዎ ኢኹም። ፅቡቅ ነገሩ ዘዛኒ ነገር ኣይኮነን። መሊሱ ሓላፍነት ዘሰክም፣ መሊሱ ኣካይዳኹም ጥንቃቐታት ክትገብርሉ ዝዕድም ነገራት እዩ። ስለዚ ኩሉ ግዜ ካብቶም ሞያዊ ጥቕሞም፣ ሞያዊ ሓገዞም ክህቡኹም ዝኽእሉ ብዙሓት ዘለውና ብተመክሮን ብምህሮን ሃፍታማት ኣሕዋትናን ኣሓትናን እንዳቐሰምኩም፣ ንሓሳባትኩም እንዳሃብተምኩም፣ ብዓብዩ ግን እንታይ ዝፀቅጥ መሲልኩም? እቲ ሜድያ፣ እቲ ካልእ ማልእ ኩሉ ካልኣዊ እዩ። እቲ ቀዳማይ ዕማሙ ግን ነዚ ቃልሲ ምስልሳል፣ ነዚ ቃልሲ ዓዲ ምእታው ምዃኑ ኣሚኑ ነዚ ቃልሲ ብኸመይ ዘዕውት መንገዲ ተሳልይዎ፣ ብኸመይ እታ ህዝብና ሃረር ዝብላ ድልድል ኮይና ትቕፅል ንዕኡ ከተውሕሱ እየ ሓደራ ክብለኩም ዝደሊ። ድልዋት ኣለና፣ ብኩሉ ንኽእሎ ዘበለ ክንሕግዘኩም። ኣጆኹም። ኣብ ቀፃሊ እውን ዘጋጥመኩም ኩሉ ዓይነት ነገር ምስ ህዝብኹም ኢህን ሚህን እንዳተባሃሃልኩም ብግሉፅነት ብቕንዕና ክተገልግሉና ዘለና ተስፋ ወሰን የብሉን። ነቶም ካልኦት ከዓ፣ ማለት የሕዝነኒ እዩ ኣነ ከምዚ ኩነታት ኣብ ከምዚ ክውዳእ ክሳዕ ክንድኡ ክሳድ ምትራር ኣብ መንጎና ክረአ ኣነ ኣይሓልሞን ኣይሓስቦን እውን ስለ ዝነበርኩ ይገርመኒ እዩ። ኣብ ነፍሲ ወከፍ ከይዲ ናይዚ ቃልስና እዚ ፅቡቅ ኣይኮነን ኣሕዋት። ምስ መቃልስትኻ፣ ምስ ኣሕዋትካ፣ ምስቶም ምሳኻ ብዙሕ ዋጋ ዘሎ ንቃልሲ ክሳዕ መወዳእታ ክሳድካ ትሪርካ ኣብ ናይ ዕርቅን ናይ ይቕረ ምብህሃልን ናይ ምትሕቑቋፍን ናይ ኣሕዋት ናይ ሽምግልና ፍታሕ ናይ ዘይምርዓም ነገር ንዓይ የተሓሳስበኒ እዩ። ከምኡ ኣይንኹን፣ ፅቡቅ ኣይኮነን። ነዚ ቃልስና እውን ኣይሕግዞን እዩ ኩሉ ግዜ ማለት እዩ። ስለዚ ንብሕጂ እውን ኩላትና ማለት እዩ ዝኾነ እንተኾነ ዝኾነ ነገር ተመፀ ብዝተኻእለና መጠን እቲ ኢጎና ቅትል ኣቢልና ትሕት ኢልና ንይቕረታን ንሕውነትን ንዕርቅን ድልዋት ክንከውን ኣለና ካባይ ጀሚርካ ማለት እዩ። ብኢጎና ከይንርታዕ፣ ብኢጎና ከይንግዛእ ክላቦ ከማሕፀን ይደሊ ማለት እዩ። ንኩላትና እዚ ዓብዪ ትምህርቲ እዩ። ስለዚ ኣጆኹም ንስኹም ትሕትናኹም እቲ ድልዋት ምዃንኩም ንሰላም ቀፅልዎ፣ ምሳኹም ይኸይድ ማለት እዩ። እዚ እየ ክብል ዝደሊ። ንኤሪፒኤም ኣብ ኩሉ ጉዕዞኣ ዓወት ይምነ። ከምቲ ስማ ከምቲ ሕጂ እውን ንሓስቦ ናይ ህዝባ ባህግን ሃረርታን ህዝባ እተስምር ልሳን፣ ጩራ ባራ ሓርነት ኮይና ክሳብ ዓዲ ሒዛትና ትኣቱ ተስፋ ይገብር ማለት እዩ። ኩሉ ደሃይ ደቁ ዝሓረሞ ናይ ደቁ ምንቅስቃሳት ክፈልጥ ዝብል ህዝብና ድማ ዳግም እነሆ ካልኣይቲ ደባሲት ልሳንን ማዕከንን ትኽፈት ኣላ። ሞራልካ ኣብ ቦትኡ ይኹን፣ ኣጆኻ ፀሓይ ክትበርቕ እያ። ፀሓይካ ከም ናይ ካልኦት ፀሓዮም ዝበረቐሎም ህዝብታት ክትበርቀልካ እያ። ንሕና ከዓ ብዛዕባ ሃገርና ጥራይ ደይኮነስ ብዛዕባ ህዝብና ምሕሳብ ኣየቋረፅናን። ክሳዕታ ዓይኒ ንዓይኒ ገፅና ንሪኤካ ከዓኒ ኣይክንስልክን ኢና። ብፀሎት ብሞራል ምሳና ክትከውን ይፅውዕ። ኩልኻትኩም ኣብ ውሽጢ ኤርትራ ዘለኹም መንእሰያት እውን ነዚ መንእሰያት ኣሕዋትኩም ስደተይ ይሕሸኒ፣ ስጋይ ይዓብየኒ፣ ናይ ስጋ ጥራሕ ክገብር እየ፣ ባዕሉ ፈልጥ ብዓዲ ዝገደፍክዎ ኩነታት ህዝበይ ከይበሉ ኩሉ ዓይነት ዋጋ ዝከፍሉ ዘለዉ መንእሰያት ኣሕዋትኩም ብኩለንትናኹም ክትስዕ ሞራል ክትገብሩ፣ ሓቦ ክትገብሩ፣ ኣብ ጎኒ እዞም መንእሰያት ኣሕዋትኩም ክትስለፉ ይላበወኩም ማለት እዩ። እዚኣ ጉዳይ። Thank you, thank you ሰምሃሪና። ዶክተር ዮናታን ኣብ መወዳእታ ክትብሎ ትደሊ ነገር እንድሕር ኣሎ ኮይኑ ቅድሚ ምዕፃውና። ሕራይ የቐነለይ ሄኖክ፣ ኣነስ ምስጋና ጥራይ እዩ ንኩሎም ኣብዚ መደብና ክሳተፉ ዝወዓሉ ኣሕዋት ስነ ጥበበኛታት። ሰምሃር እኳ ከም ጋሻ ኣይንሪኣን ኢና ኣባልና ስለ ዝኾነት፣ ከምኡ እውን ነቲ ሙሉእ መዓልትን ሙሉእ ምሸትን ከከም ናይ ሰዓታት ኩነታቱ ክከታተል ደምሰየ ህዝብን ኣብቲ ጎፋንድሚ ብምእታው እጃሙ ዘበርክት ዘሎ ህዝቢ ካብ ልብና ምስጋና ክንገልጽ ንፈቱ። እዚ ህዝቢ እዚ ካልእ ሃልይዎ ወይ ካልእ ንጽበዮ ነገር ሃልዩ ዘይኮነ ካብታ ዘይብሉ ከካፍለካ ኣዝዩ ተንካፊ ዝኾነ እኳ ደኣ ከምዚ ኣማኑኤል ክብሎ ዝጸንሐ ናይ በዓል ገነት ከም ኣብነት ወሲድና ሲ ገለ ካብቶም ንሕና መሊስና ክነጸናንዖም ክንድግፎም ንደልን ንቃለስ ዘለና ሰባትን ስድራ ቤታትን ተመሊሶም ንሶም ብገንዘብ ክድግፉኻ ገለ ክትርኢ ከለኻ መሊሱ እዩ ልብኻ ዝትንክፈካ። ከም ኣብነት ኮይኖም ከኣ እዚኦም ነቲ ካልእ ሰብ እጃሙ ኣብ ምግባር ኣርኣያ ክኾንዎ ተስፋ ይገብር። ንዓና ድጋፍ ትገብሩልና ከኣ ገንዘብ ምውፃእ ጥራይ ደይኮነ ዋላ ኣብዚ ሓድሽ ነወዓውዖ ዘለና ቻነል ወይ መስመር ሳብስክራይብ ክትገብሩ፣ ንኻልእ ሰብ ከኣ ሳብስክራይብ ንኽገብር ክተተባብዑ ብጣዕሚ ኣገዳሲ ነገር ስለ ዝኾነ ብዕቱብ ክትጥምትዎ ክፅውዕ ይፈቱ። ከምኡ እውን ኣብቲ መደባትና ኩሉ ግዜ ርእይቶኹም ምፅሓፍ፣ ምስታፍ ነቲ ናትና ዕቤት ኣዝዩ ሓጋዚ እዩ። ንሕና ከምቲ ክንብሎ ዝፀናሕና ደጋጊምና ንስለ ዘረባ ንምፅባቕ ኣይኮነን ህዝባዊ ሚድያ ንብል ዘለና፣ ግን ሓቀኛ ዝኾነ ናይ ህዝቢ፣ ናይዞም ኣብዚ ዘለና ሰባት ወይ እዞም ሎሚ ኣብዛ ቻነል ኣብ ኤሪፒኤም ዘለና ሰባት ደይኮነ፣ ፅባሕ ንጎ ንሕና እውን ተኣሊና ካልኦት ጋዜጠኛታት መፅዮም ደኺድዎ ህዝባዊ ዝኾነ ትካል ኣብ ምስራሕ ኢና ዘለና እሞ ናይ ብሓቂ ካብ ዝኾነ ይኹን ተፅዕኖ፣ ካብ ዝኾነ ይኹን ወገን ፅልዋታት ዘይብሉ፣ ሓቀኛ ዝኾነ ንፍትሒ ዘቐደመ ህዝባዊ ዝኾነ ትካል ኣብ ምግባር ከዓ እቲ ናይ ህዝቢ ናይ ተኸታተልትና ድጋፍ ኣዝዩ ወሳኒ እዩ። ስለዚ ከምዚኣ ክብለኩም ይደሊ። ስለ ምክትታልኩምን ኩልንትናዊ ደገፍኩም ከዓ ብልቢ የመስግን። የቐኒለይ። ሕራይ የቐንየልና። ደጊመ ንኹላትኩም ካብ ልቢ የመስግን። ምሳና ዝፀናሕኩም ስነ ጥበባዊ ኣማኑኤል ኣድሓኖም፣ ከምኡ ከዓ ስነ ጥበባዊ ኣሮን ነጋሲ ኣብ መወዳእታ ምሳና ዝፀናሕኩም፣ ንኹሎም ካብቶም ምሳና ዝወዓሉ ካብ መጀመርያ ኣትሒዞም ከመስግኖም ይደሊ። ኣብዚ ምናልባሽ እቶም ናይ ፅባሕ እውን ከምዚ ናይ ሎሚ መዓልቲ ነዊሕ መደብ ክህልወና ስለ ዝኾነ፣ ዝኣቶም ናይ ፅባሕ መጀመርያ ግን ነዞም ናይ ሎሚ መዓልቲ ከመስግን፣ ኪሮስ ኣስፍሃ፣ ደሃብ ፋይቲንጋ፣ ግርማይ ጥዩስ፣ በረኸት መሰለ፣ ኢሳያስ ኣስፍሃ፣ ዓንዲት ዕቑባይ፣ ሕጂ ከዓኒ ኣሮን ነጋሲ፣ ኣማኑኤል ኣድሓኖም፣ ብጣዕሚ ኢና ነመስግን። ኩልኹም እቶም ኣብ ጎፋንድሚ ምእታው ገንዘባዊ ሓገዝ ዝገበርኩም እውን ክነመስግን ንደሊ። ሎሚ መዓልቲ ኣብ ዝነበረና ከባቢ 5,000 ኣቢሉ፣ ለምሲ ክንደይ ኣሎ እቲ ክሳይ? ስለዚ 46,285 ኣለና። ስለዚ ከባቢ 5,000፣ ልዕሊ 5,000 ተዋፂኡ ኣሎ። ንኩልኹም ክነመስግን ንደሊ። እቶም ስጋብ ሕጂ ዝሃብኩምና ብምሉእ ኣብቲ ጎፋንድሚ ዘሎ ናይ ብሓቂ ቀሊል ዘይኮነ ምስጋና እዩ ዘለና። ብዘይ ገንዘብ ከዓ ዝግበር የለን። ፅባሕ እውን ብተመሳሳሊ ሰዓት 6 ብናይ በርሊን ታይም፣ ብናይ ኢስተርን ታይም ከዓ ፋሩስ ክንጅምር ኢና። ክፍሎም ይከኣሎ፣ ዘካርያስ ብርሃነ፣ ዮናስ ጠዓመ፣ ክብሮም ካብ ጩራ ባንድ፣ ከምኡ ከዓ ሸዊታ እውን ካብ ጩራ ባንድ ኣለዉ። መይሶም ብ8 በርሊን ታይም ከዓኒ ፊልሞን ብርሃነ፣ ሮቤል ሚካኤል፣ ፊልሞን ገረዝግሄር፣ ኢፍሬም በላይ። ብድሕሪኡ ሰዓት 10 ፒኤም ከዓኒ ኣሮን እያሱ፣ ክብሮም ርእሶም፣ ከምኡ ከዓኒ ዳዊት ዘርእዝጊ። ስለዚ ነዊሕ ዝኾነ ከባቢ 12፣ 13 ስነ ጥበባውያን እውን ፅባሕ ምሳና ክውዕሉ እዮም፣ ከምሲ እዮም። ስለዚ ንሳቶም እውን ንዓኹም ኢሎም እዮም ዝመፁ ዘለዉ። ተኸታተልትና መፂኹም ብዝወሓደ ነቶም ተፈትዎም ተኽብሮም ስነ ጥበባውያን ከምኡ ከዓ ነዚ ሓዳሽ ሜድያ ክትድግፉ ከዘኻኽር ይደሊ። ብጣዕሚ ኢና ነመስግን። ኣብ መወዳእታ ሕጂ እውን ሓንቲ ናይ መወዳእታ ለበዋ ክብል ደሊ። ሼር ነዚኣ ሓዳሽ ሜድያ ኤሪፒኤም፣ ሳብስክራይብ፣ ላይክ ክትገብሩ፣ ነቶም መሓዙት ፈተውቲ ቤተሰብ ክተባፅሖ ከዘኻኽር ይደሊ። ካልእ ምናልባሽ ሎሚ መዓልቲ ኣይተዛረብናሉን፣ ግን ሓደ ዓቢ ነገር ከዓኒ ናይ ኣቡነ ኣንጦንዮስ ካልኣይ ዓመቶም እውን ትማሊ እዩ ነይሩ። ስለዚ ኣብ መወዳእታ እውን ስለቲ በጃና ዝኸፈሉ ዋጋ፣ ስለቲ ፍትሒ፣ ስለቲ ሓቂ፣ ንዕኦም እውን ኩላትና ክንዝክሮም ማለት እዩ። ብዕለት ጥራይ ዘይኮነሲ ወርሒ ሙሉእ እዚ ለካቲት ኣቡነ ኣንጦንዮስ ዝዝከሩሉ ግዜ፣ ከምኡውን ሓውና ኣያና ንኩላትና ከዓኒ ተስፋ ልደት እውን ኣብ ወርሒ ጥቅምቲ፣ ኣሚን፣ እዚ ለካቲት እዩ ዝኸውን ዘሎ ማለት እዩ። ስለዚ ዓበይቲ ፍጻመታት እዩ ናይ ለካቲት ዘሎ እሞ ነቶም ኩሎም ኣርኣያ ዝኾንና ኩሉ ግዜ ክንዝክሮም፣ ኩሉ ግዜ ኣብ ልብና ክነቐምጦም ከዘኻኽር ይደሊ። ደጊመ ስለቲ ምሳና ዝጸናሕኩም ካብ ልቢ የመስግን። ጽባሕ ይራኸበና። ብሩኽ ምሸት ንኹላትና። Thank you. Thank you. Thank you. Bye, bye, everybody.